ኦኬ፣ መዓሾ ክፈት ማይካ። ኣብ ላይፍ ኣለና። ኦኬ፣ ከመይ ቀኒኹም? እንቋዕ ደሓን መጻና ከም ብሓድሽ ናብ ሕዋር። ሎማዓንቲ ከምቲ ኣብቲ ተኣሽሙ ዝረኣኹሞ ናይ እንካን ሃባን እዩ። ፍሉይ ጋሻ ዓዲምና ኣይኮናን ንዛተ፣ ክፉት ዘተ እዩ። ነቲ ክፉት ዘተ ግን ሓንቲ ርእስቲ መሪፅና ኣለና። እታ ርእስቲ ብዓንደ ርእሳ ኣሚኖ ከቕርባ እዩ። ድሕሪኡ ናይ ሕቶን ርእይቶን፣ I mean፣ ናይ ሕቶ ግዜ ገለ ዝበሃል የብልና ሎሚ። ዳይሬክትሊ ብዛዕባ እታ ትመፅእ ዘላ ርእይቶ ምሃብ እዩ። ሶ ንርእይቶ ከዓኒ 5 ደቂቕ ገደብ ክንገብረሉ ኢና ንመጀመሪ። And then በቢ ኢዱ ቀዲሙ ሓፍ ዘበለ ከዓ እተን 5 ደቂቕ ክጥቀመለን እዩ። ኣሚኖ፣ ነቲያ ሕጂ ዝተሰማማዕናላ ኣጀንዳ ናይ ሎሚ ከም መእተዊ ተጠቂምካ ርእይቶኻ ከዓ ኣብኡ ከለኻ ሃበላ። Thank you. Thank you መዓሾ። ያ፣ ኣነ ነዛ ርእስቲ እዚኣ ከቕርባ ከለኹ ኣገዳስነታ ብጣዕሚ ዕዙዝ እዩ። ብዙሕ ካብቲ ንዛረበሉ ኩሉ ግዜ ዝለዓል ነገር ኣሎ እንተ ደኣ ኮይኑ፣ ንባዕሉ ኣብተን ቀሪበን ዝነበራ ከማናይ ሓንቲ ካብኣተን ስለምንታይ እዩ እቲ ጀማሂር ወይ ከዓ እቲ ህዝቢ ነቲ ተቃውሞ ደንበ ብግቡእ ገይሩ ምስኡ ዘይሕወስ ወይ ከዓ ኣብ ጎኑ ጠጠው ዘይብል ዓይነት እውን ኢልና ንዛረብ ኢና ማለት እዩ። እዚ ክኸውን እንከሎ ኣብዚ ቀረባ እዋን ብፍላይ ርሑቅ ከይከድና ናይ ብርጌድ ንሓመዱ ይኹን ከምኡ ናይ ይኣክል ገለ ምትእኽኻባት ኣኼባታት ክግበር ቀንዩ ማለት እዩ። ኣብዚ ኣኼባታት እዚ እቲ ኣብቲ ኣኼባ ዝሳተፍ ዝነበረ ኣካል ክንሪኦ እንተ ደኣ ኮይንና ካብ ሓደ ወገን ክፍለ ሕብረተሰብና እዩ ነይሩ ማለት እዩ። እቲ ሓደ ክፋል ናይ ሕብረተሰብና ግን ዳርጋ ኣብቲ ዝነበረ ምትእኽኻባት ኣይነበረን ክብል ኣይደፍርን እየ፣ ግን ኣዝዩ ትሑት ዝኾነ ቁፅሪ ዝተሳተፈ ክህሉ ይኽእል ደኣ እምበረ ዓብላሊ ዝኾነ ቁፅሪ ናይ ሓደ ኣካል ሕብረተሰብና እዩ ነይሩ። እዚ ጉዳይ እዚ ካብቲ ቀንዲ ኣዛራቢ ኮይኑ ዝቐርብ ዝነበረ ጉዳያት እዩ። ምክንያቱ ነዚ ነካይዶ ዘለና ቃልሲ ኣይፅንበርዎን ኣለዉ ተባሂሉ እቲ ሓደ ኣካል ነቲ ሓደ ኣካል ክኸስስ እውን ክስማዕ ፀኒሑ ማለት እዩ። እቲ ዝኸይድ ዘሎ በዚ ከምዚ ዓይነት እቲ ሓደ ኣካል ንበይኑ እቲ ሓደ ኣካል ዘይሳተፎ ከምዚ ዓይነት ኮይንና ክንከይድ እንከለና ንባዕሉ እቲ ሓድነት መሬታን ህዝባን ኢልና ንገልፆ ናይ ህዝቢ ኤርትራ ንሱ እናተዳኸመ ዝኸይድ ዘሎ ኮይኑ ይረኣየኒ ኣነ። ብፍላይ ንሕና ከም ተቃወምቲ ፅባሕ ንግሆ ለውጢ ፍትሒ ኣብ ሃገርና ከነምፅእ ኢልና ኣብ ንኸዶ ዘለና ጉዕዞ ብኣንፃሩ ምናልባት እቲ ስርዓት ዝገብሮ ነይሩ እንተትኸውን ኣብ ስልጣን ንክህሉ ንገለ ኣካል ሕብረተሰብ ንዕኡ ሓቒፉ ወይ ንዕኡ ቀንዲ ናቱ ሰዓቢ ወይ ደጋፊ ገይሩ ክኸይድ ተራእዩ ነይሩ እንተትኸውን ዲክታቶር ስለ ዝኾነ ንገለ ወገን ናቱ ፀጊዕ ገይሩ ነቲ ካልእ ወገን ከዓኒ ሸለል ኢልዎ ይኸይድ ኣሎ ክትብል ግን ኣይፀግመካን ማለት እዩ። ግን ኣብ ተቃውሞ ደንበ እዚ ዓይነት ፀገማት ዝረኣየሉ ዘሎ ምኽንያት እንታይ እዩ ኢልካ ምሕታትን ምምርማሩን ኣነ ብጣዕሚ ኣገዳሲ ረኺበዮ። እዚ ርእስቲ ከቕርቦ ከለኹ ኣነ ሴንሲቲቭ ሃዋሲ ምዃኑ ኣብ ግምት እትወ፣ ግን ብንጽህና ብግሉጽነት ንዘሎ ጸገማት እንታይ ምዃኑ፣ ፍዕለን ጸገማት ኣሎ እንተ ደኣ ኮይኑ፣ ከምዚ ኢሉ ተኸፋፊሉ እቲ ሕብረተሰብ ንክኸይድ ዝገብሮ ዘሎ ጸገማት ኣሎ እንተ ደኣ ኮይኑ፣ እቲ ጸገማት እንታይ እዩ ኣልዒልና ክንዛረበሉ፣ ብኸመይ ክፍታሕ ኣለዎ ክበሃል ማለት እዩ። ወይ ከዓ ብኻልእ ሸነኽ ኣብዚ ደረጃ እዚ ዘውድቑ ዘለዉ ጌጋታት ኣለዉ እንተ ደኣ ኢልና፣ ንኣብነት ከምዝን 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 ጌጋታት ነቲ ሓደ ኣካል ሕብረተሰብ ካብቲ ዝኸይድ ዘሎ ምንቅስቃሳት ይኹን ምትእኽኻብ ዝንጽሎ ዘሎ እዝን እዝን ጌጋታት ኣሎ እንተ ደኣ ክንብል ኮይንና ከዓ ነቲ ጌጋታት ግቡእ ጌርና ኣለሊና ነቲ ጌጋታት ምስ ኣለለናዮ ከዓኒ ብኸምዝን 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 ክእረም ኣለዎ እውን ክንብል ክንበቅዕ ኢና። ኣይ ቲንክ ደሓን ዝኾነ መእተዊ ሂበኩም ኣለኹ። ኣብቲ ዝኸይድ ክትዓት ድማ ክሳተፍ እየ ኣነ ናተይ ርእይቶ ከቕርብ። ቴንክ ዩ መዓሹ። ኦኬ፣ ሶ እኒ ምጥርናፋ እቲ ሓሳብ ኣብ ደንበ ተቃውሞ ብፍላይ ኣብዚ ሕጂ ህቡብ ኮይኑ ዘሎ ናይ ብርጌድ ንሓመዱ ዝእከብ ዘሎ መንእሰይ ይኹን ብሩህ መጻኢ ሓደ ሰዓቢ ናይ ሓደ ሃይማኖት እዩ። ንምንታይ እዩ እቲ ካልእ ሃይማኖትካ ኣብዚ ንሁር ቃልሲ ብቓልዕ ካብቲ ካልእ ይቃለስ ኣሎ ማለት ኣይኮነ፣ ኣይቃለስን ዓዲ ውዒል ይኮና ንብል ዘለና። ካብቲ ካልእ ውዳበታቱ ወፂኡ ኣብዚኦም ዘይንሪኦ ዘለና ኮይና ክትንበብ ምደለኽዋ ኣነ። ምኽንያቱ ኦረዲ ደይ ዋን እዚ ኣካል ናይ ሕብረተሰብና እዚ ካብ ቃልሲ ንሓርነት ኣቋሪፁ ይፈልጥን እዩ። ኣወዳድብኡ ፍሉይ ክኸውን ይኽእል። ብጅሃድ ኢሉ ጀሚሩ 1989። ኣብ ካልእ ብብዝሒ ሰዓብቲ ናይቲ ሃይማኖት ዘለዎን ውድባት እውን ኣለዋና፣ ኣብአን ኣሎ። ኣብዚ ናይ ሕጂ ዝሓለፈ 3 ዓመት ስለምንታይ ኢና ብብዝሒ ዘይንሪኦም ዘለና? ብዓብላልነት ናይ ክርስትያን ሃይማኖት ሰዓቢ እዮም ኣብዚ ዝኸዳ ዘለዋ ምትእኽኻባት ንርኢ ዘለና። ኣጋጣሚ ኣነ እዛ ሕቶ እዚኣ ቀሪባሃለይ ኣብ ረድዮ ኤረና ኣፈናዊ መልሲ ኣቕሪበ ኣለኹ። ብኣኣ ክጅምር እየ። ኣነ እቲ ኣብዚ እዋን እዚ እዚ ኣካል ሕብረተሰብና ብጋህዲ ዘይጽንበሮ ዘሎ እቲ ብዝሓለፈ 3 ዓመት ዝጸንሐ እቲ ውግእ ናይ ኢትዮጵያ፣ ሕድሕድ ውግእ ናይ ኢትዮጵያ እሞ መንግስቲ ኤርትራ ከዓ ኢዱ ዘንበረሉ ዝነበረ መርገጻት ዝፈጠሮ እዩ። እቲ ኣብ ብርጌድ ንሓመዱ ዘሎ ኩሉ ውድባት እንተ ብውልቀ ሰብ ደረጃ እንተ ብውድብ ደረጃ ይሳተፎ ኣሎ። ናታቶም ብኩራት ከዓ ርኢና ኣለና። እቲ ዝበዝሐ ቅድሚ 2 ዓመት እውን ኣብ ሕድሪ ጀጋኑ ዲስካስ ጌርናሉ ኢና። ዋላ ተጋደልቲ ናይ ጀብሃ ዝነበሩ ፕሮሚነንት ኢና ንብሎም ከማን ብቓልዕ ወፂኦም ነቒፎሞ ተሓወሱና ኢሎም። ሕጂ ንዓይ ይቃለሱ የለውን ዘይኮነስኒ ኣገባብ ኣቀላልስኦም ምዚ ሕጂ ንሂሩ ዘሎ ግን ኢድን ጓንትን የለን፣ ማይን ጸባን የለን፣ ብኣንጻሩ ዘይትን ማይን እዩ ዘሎ። እታ ከርሰ ነገር ንዓይ ኣብዚ 3 ዓመት እቲ ትግራይ ትዕወት ዝብል ሓይሊ እቲ ንሕና ትግርኛ ኢና ናይ ትግራይ ተዛረብቲ ትግርኛ ተዛረብቲ ሃገር ክንፈጥር ኢና ዝብል ናብኡ ንክሕወስዎ ኣይተተባብዐን። ብኣንጻሩ እውን እቲ ብደረጃ ቀላሲ ሮል ዘለዎ ኣካላት ናይዚ ምንቅስቃስ እዚ ኣብ ክንዲ እንታይ እዩ ጸገሞም ካባና ዝርሕቁ ዘለዉ ዘይጽንበሩና ዘለዉ ኢሉ ዝሓትት ድማኒ ኣብ ምቁንጻቦም ኣትዩ። ድሮ ዓወት ዝመጽእ እኳ ኣሎ። ዋ እቶም ሸውዓተ ሸሞንተ ሎየርስ ካብ ከረን ዝተኣሰሩ ምእንቲ ሓርነት እዮም ተኣሲሮም። ንዓይ ኣካል ናይቲ ቃልሲ ስለ ዝኾኑ እዮም ተኣሲሮም። እድሪስ መሓመድ ዓሊ ካብ ኣስመራ ክጭወ ከሎ ኣካል ናይቲ ሓርነታዊ ቃልሲ ስለ ዝኾነ እዩ። ስለዚ ሕጂ ንዓይ እቲ ኣብ 3 ዓመት ዝኸይድ ዝጸንሐ እቲ ወዲ ትግርኛ ተዛራባይ፣ ኣይ ሚን ክስታናይ ዝበዝሐ ዝሳተፎ ዘሎ ነቲ መታሓታዊ ክፍሊ ይኹን ነቲ ኣስላማይ ሃገርና ኢንጀነራል ምስ ትግራይ ከጽንበር እየ ናይ ትግርኛ ሃገር ክሰርሕ እየ ምባሉ ሃዲድዎ። ምስዚኦም ኮንካ ሃገር ኣይትሰርርን እያ ዝብል መደምደምታ ስለ ዝበጽሐ እዩ። ብውልቀ ደረጃ ይኹን ብጥርኑፍ ዘይጽንበሮ ዘሎ ዝብል ርእይቶ ኣስፊረ ነይረ። እዚኣ ከም ተኣሽሙ ከም ናተይ ርእይቶ ተጸብጺብኩም። ካልእ ኢድ ሓፍ ምባል ጀምሩ። ጆሃራ። ሰላም ገዛና፣ ከመይ ኣምሲኹም? ደሓን ዲኹም? ኣንበሳይ፣ ሎሚ ኸዓ ብልቕ ኢልካ መጺእካ። ኣነሲ ቁሩብ መእረምታ ምገበርኩላ ነይረ ነዛ ኣገላልጻ። ምኽንያቱ ነተን ውድባት ገሊአን ናይ ጅሃድ፣ ገሊአን ናይ ገለ ኢልካ ገሊጽካን፣ ግን ልሉይ ውድባት እውን ነይሩ ኣለና ማለት እዩ። ከም በዓል ተጋድሎ ሓርነት ኤርትራ ድዮም፣ ብዙሓት ውድባት ሕዋስ ኣስላማይን ክስታናይን ንሕና ባዕልና እዞም ተቓለስቲ ኣብዚ ዘለና ሲ ከምኣ ጸኒሕና ጥራሕ። ሕጂ እንተፈለኹማ ይሓይሽ ኣብቲ ቃልሲ ኣብቲ ምንቅስቃሳት ዘይኮነ ሕጂ ኣብዚ ዘሎ ህሉው ኩነታት ምስዚ መንእሰይና ክጽንበሩ ዘይምኽኣሎም ወይ ከዓ እቲ መንእሰይና ጥራሕ ሓደ ዓይነት ስለ ዝኾነ እምበረ ነቲ ዝጸንሐ ምንቅስቃሳት ክትገልጻ ከለኻ ቁሩብ ከም ጅሃድ ከም ገለ ጌርካ የእቲኻያ እሞ ብግቡእ ክቃለስ ንሕናሲ ከም ሰውራዊ ባይቶስ ፍርቂ ድዩ ሩብዒ ድዩ ብምሉኡ ዓይነት ኣህዛብ ሕብረተሰብ ጸኒሕና። ድሕሪኡ እውን ኣብ ዝተፈላለየ ስለ ዝኸደ እምበር ኣሎን ይቃለስ ኣሎን ማለት እዩ። ቁሩብ ፍልይ ኣቢልና ክንርኢ እንድሕር ኮይና በዓል ናህዳ ኣብዛሕትኡ ድዩ ዋላ ብምሉኡ ድዩ ኣስላማይ እዩ ክንብል ንኽእል። ተዘይኮይኑ እቲ ካልእ ምንቅስቃሳት ከምኡ ስለ ዘይጸንሐ ነዚ ሕጂ ዝካየድ ዘሎ ወይ ከዓ ፍሉያት ውድባት ሓደ ዓይነት ይመስላ ኢልካ ክግለጽ ኣለዎ እምበር ንኩሎም ኣብ ሓደ እንድሕር ኣእቲናዮም ሲ ቁሩብ ክሃስየና እዩ ዝብል እምነት ኣለኒ። የቐንየለይ። ንኽእርማ ኣክቹዋሊ ኣነ ስፐሲፊክሊ ናይ ብደረጃ ጅሃድ ተጠርኒፉስ 1989 ዝቖመ ሓይልታት እኳ ነይሩ እየ ኢለ። ጆሃር ብጋልእ ካይትረድእያ ኣብ 1989 ሲ ብሽም ኤርትራዊ ጅሃድ ዝተጠርነፈ ሓይልታት እኳ ነይሩ። እሱ እውን ናይ እስላም ሓይሊ እዩ እየ ክብል ደልየ። ነይሩ እዩ፣ መልክዑ ቀይሩ፣ ኣገባብ ኣስማቱ ቀይሩ፣ ግን ብኻልእ ፎርማት ይቕጽል ኣሎ። Thank you ስለ ዘዘኻኸርክኒ። ጽብቕቲ። I can be more specific ብዛዕባኣ። Okay, let's go ዳዊት ኣስገዶም። Thank you ማሾ። ኣነ እውን ተወሳኺ ምዛ ናይ ሓብትና ተወሳኺ መእረምታ ክገብር ደልየ። ከምታ ንሰካ ብሃይማኖት ጌርካ ኣለኻ። ሃይማኖት has nothing to do with politics። ስለዚ ሲ እቲ ጉዳይ ሲ ሕፅረት ናይ ዴሞክራሲያ ተበልናያ ዝሓሸ፣ ሕፅረት ናይ ዴሞክራሲ ብኡታት ተመዘናያ ዝሓሸ እዩ ኣብ ፖለቲክስ ክንከይድ። ካብኡ ሓሊፉ ናይ ዳዊት ብሃይማኖት ክሰርዓካ እየ፣ ፕሊዝ ክሰርዓካ እየ ሓንሳብ ዳዊት። ኦረዲ ንሕና እታ ርእስቲ ኣብዚ ህሉው ቃልሲ ሓደ ክፋል ናይ ሕብረተሰብና ክሳተፍ ንርኢ የለናን ብብዝሒ፣ ስለምንታይ እያ እታ ሕቶ። ኦኬ፣ ነዚኣ ኢና ተሰማሚዕና። ኣብኣ ርእይቶኻ ኣንብር። እወ ኣብ ብርጌድ ንሓመዱ ብብዝሒ ንርኢ የለናን፣ እወ ኣብ ብሩህ መጻኢ ብብዝሒ ንርኢ የለናን። እሱ እዩ ኸዓ ሕጂ ንሁር ቃልሲ ዘካይድ ዘሎ። ስለምንታይ? ኣነ ስለምንታይ ክብል ናይ ዝሓለፈ 3 ዓመት ተመክሮ ክገልጽ ጸኒሐ እምበር ካብ ቃልሲ ዓዲ ውዒሎም ከም ዘይፈልጡ ክሕብር ጸኒሐ። ናይዚ ተመሳሳሊ ርእይቶ ተለካ ወይ ከዓ ኣለዊኦም ቁጽሮም ከዓ ሕደት ኮይኖም እምበሪ እንዳበልና ከዓ ርእይቶና ንሃብ። እንድሕር የለውን ዝብል ገምጋም ኣለዎ ሰብ ድማ እቲ ሪዝን ንምንታይ እዮም ዘይሳተፉ ዘለዉ ከዓኒ ኣድረስ ንግበሮ። I hope እዛ ምስራሕ ንእሽተይ ተወሳኺታ ብልዕሊ ኣብዛ ዝበልካያ መዓሾ፣ ኣነ ኣብቲ ነታ ርእስቲ ከቕርባ ከለኹ እውን ብግሉጽነትን ንጽህናን ክንዛረብ ኢለ። ስለዚ እታ መዓሾ ግሂዱ ክርስትያን ዝዓብለልዎ ወይ ብብዝሒ ብክርስትያን ዝካየድ ዘሎ ምንቅስቃሳት ኢሉ ዘምፅኣ ነቲ ግልፁነት ንብሎ ዘለና ዘተሓማሚ ነገር ኣይኮነን። ንሕና ሕጂ እቲ ጸገም እንታይ እዩ? እዚ ሓደ ክፋል ናይ ሕብረተሰብና ጥራይ ዝሳተፎ ዘሎ፣ ስለምንታይ እቲ ካልእ ክፋል ዘይሳተፉ? ወይ ጸገማት ኣሎ፣ እቲ ጸገም ክንፈልጦ፣ ወይ ከኣ ጌጋታት ኣሎ፣ እቲ ጌጋታት ክእረም። ስለዚ እቲ ርእይቶና ኣብዚ ተመርኪስና ነውርድ። Let's go ተኽለ መለኪን። ኦኬ፣ ትስማዕ ዘለኻ? ትስማዕ ኣለኻ ኡስታዝ። ያ። ዓው በል በል፣ ግን ቁሩብ ዓው ክትብል ኢኻ ግን። እስኪ ክፍትን እየ። ኣነስ ሓደ ሓፈሻዊ፣ ካልኣይ ብዝናህና መፂእና ክንርኢ ፅቡቕ እዩ እየ ዝብል። ብሓፈሽኡ እዚ ናይ ኤርትራ ጥራሕ ዘይኮነ ኣብ ዓለምሲ ንዝሓለፈ ገለ ዓመታት እቲ ሓይልታት ሸነኻት ብፍላይ ናይ እስላም ዓለም ከጓንፅ ዝፀንሓሉ ግዜ ነይሩ። ብፍላይ ንገለ ዓመታት ኣቢሉ ኣፀቢቑ ዳርጋ ፅልኢ ከም ዝፍጠር ዓይነት ዝካየድ ነይሩ እዩ። እዚ ድማ ነፍሲ ወከፍ ይትንክፍ ማለት፣ እስላም ክርስትያን ክትንከፍ ከሎ ክርስትያን ይትንከፍ፣ እስላም ክትንከፍ ከሎ እስላማይ ይትንከፍ። ስለዚ እቲ ሃዋሁ ንነዊሕ ግዜ ኣብ ዓለም ዝሰፈነ፣ እሱ ብግምት ምእታው ፅቡቕ ይመስለኒ። ንምንታይ ናህና ሪስፖንሲቢሊቲ እውን ኣብኡ ስለ ዝኣቱ ማለት እዩ፣ ነቲ ዝምልከተና ብዝምልከት ማለት እዩ። ካሊእ ይትረፍ ወያነ ተራ ናይ ሓደ እስላማዊ ውድብ እንከሎ ንክመርሕ፣ ኖ፣ ኖ፣ ኣብዚ እዋን እዚ እስላማይ ክመርሕ ታሽሙ ምቹእ ኣይኮነን ተባሂሉ ተቐይሩ እዩ። እቲ ንሕና ዝወፃእናሉ እዋን ማለት እዩ። ንዓና ስታይ ገይሮም ክሳብ ከምዚ ተጠቒሱ ብልክዕ እስላም ዝመርሓሉ ግዜ ምቹእ ኣይኮነን ተባሂሉ ማለት እዩ። እዚ ንፈልጥ። ካልእ ዋላ ንሕና ሕሰብዎ፣ ኣብዚ ክንዛረብ ከለና ንፉዓት ኢና፣ ታሪክ ንፈልጥ ኢና፣ ገለ ንብል። ጀብሃ ኢልና ምስ እስላም እናተሓሓዝና ዕለታዊ ንዛረቦ ዘረባ ኣሰር ኣለዎ። ንጀብሃ ከም ብዙሕ፣ ኣብ ብዙሕ ክስታያት ምስ እስላም እናተሓሓዝካ፣ ዝሓለፈ ታሪክ ማለት እናተሓሓዝካ፣ ነቲ ኣሰር እቲ ተኸቲልካ ድሕሪ ትመፅእ፣ ግን ጠፊእኻ ኣለኻ መለኪን። ስለዚ ከመይ ገይረ ጠፍእ ኣለኹ እየ ዝብል ዘለኹ። ያ፣ ተቖሪፁ ፀኒሑ። ንጀብሃ ምስቲ ናይ ሃይማኖት እንዳዛመድካ ምኻድ ነይሩ ኢልካ ድሕሪኡ ሰማዕናካን። ነይሩ ጥራሕ። ኣሎ። ኣባይ ጥራሕ ድዩ ዋላ ትሰምዕዎ ኣለኹም? ይቆራረፅ ኣሎ። ናይ ኔት ፀገም ናይ ኩለና እዩ፣ ይቆራረፅ ኣሎ። ናይ ኔት ፀገም ኣለካ። ክኸውን ዶ ይኽእል? እሞ ከመይ ከቋርፀ ዶ ዋላ ቀፅል፣ ሕጂ ፅቡቅ ስምዑ። ቀፅል እንድሕር ትመፅእ ኣለኻ ደኣ። ኦኬ፣ ኣቕርብ ኣቢለ ፀኒሐ በርቲዕዋ ይመስለኒ። ነይሩ ጥራሕ ዘይኮነስ ኣሎ እየ ዝብል ዘለኹ። ታሪክ ናይ ጀብሃ ክለዓል ከሎ ሕጂ ይመፅእ፣ እቲ ናይ እስላማዊ ነገር ይለዓል፣ ሓድሽ መንፈስ ይሕድሶ ማለት እዩ። ነቲ ናይ ቅድሚ 50 ዓመት ዝኾነ ንገለ እናዘከርካ ማለት እዩ። ኣብዚ እውን ሓላፍነት ኣለና። ጥንቃቐቶም ንፈልጥ ኢና፣ ንሓሊ ኢና፣ ሓላፍነት ሰማዓና እዩ ንብል። ኣብዚ ክንጥንቀቐሉ ዝግብኣና ኮይኑ ይስምዓኒ ማለት እዩ። ማለት ሲ ነቲ ዝሓለፈ ክስታይ ኣምሲልካ ነዚ ዘሎ ዲሞራላይዝ ዝገብር ክኸውን የብሉን ንምባል ዝኣክል እዩ። ስለዚ ንሕና እቲ ሓላፍነታት እቲ ኣለና። ሕጂ ኣብ ዘፍርሓካ እንታይ እዩ? ሓንሳብ ንዓይ ከማን ዝስምዓኒ፣ እዋ፣ ታሪክ ተመሊሱ ድዩ ዝመፅእ ዘሎ ትብለሉ ግዜ ኣሎ እዩ። ከምቲ ግዜ ናይ ቅድሚ ፌደሬሽን ዝነበረ ገሊኡ ንኢትዮጵያ ዝደግፍ፣ ገሊኡ ናፅነት ዝብል ዓይነት ንዕኡ ዝማሰል ይረአየካ እዩ። ሓንሳብ የተሓሳስበካ እዩ ማለት እዩ። ስለዚ እቲ ቃልስና እናተቃለስና ከለና ሲ ኣይተወሃሃድናን፣ ኣይተቀራረብናን፣ ኣይተኣማመንናን ማለት ድዩ? ኣብዚ እቲ ኩላህና ንቃለስ ንብል ኣለና፣ ሓደ ታርጌት ኣለና ንብል ኣለና። ነንሕድና ግን ተወሳይ ይረአ ኣሎ ማለት እዩ። ስለዚ እዚ ሓላፍነት እዚ ንኩላህና ኣለና ማለት እዩ። ከምቲ መን እዩ ቅድም ዝጠቐሶ፣ መዓሾ ይመስለኒ፣ እቲኦም ከ ስለምንታይ ካባና ርሒቖም ወይ ስለምንታይ ዘይሳተፉ ኢልካ ክሕተት ኣለዎ ዝበሎ ዓቢ ነገር እዩ። ስለምንታይ እታ ሃገር ናይ ኩሉ እያ፣ ኩሉ ክሳተፈላ ዝግብኦ እዩ። ተሃዋሲት እውን እያ፣ ንኩሉ ድማ ከተሳትፍ ነቲ ሓደጋታት ከጥፍኣልካ ከቕድረልካ ይኽእል እዩ ማለት እዩ። ስለዚ እቲ ዘሎ ኩነታት ሕጂ ኣብዛ እዋን እዚኣ ዋዕዊዑ ዘሎ ቁሩብ ከምኡ ከምስል ይኽእል እዩ። ብልክዕ ኣሎ ድዩ የሎን ኣነ ኣሎ ክብል ኣይደፍርን፣ ግን ዝመስል ዘስግእ ሃዋህዋት ይረአ ከም ዘሎ እየ ዝፈልጥ። የቐንየለይ፣ ካልእ ዝብሎ የብለይን። ዶክተር ታዲዮስ። ያ፣ ሰላም ዓለይኩም። ከመይ ውዒልኩም? ከመይ ቀኒኹም? የቐንየለይ ዕድል ዝሃብኩምኒ። እዚኣ ኮምፕሊኬትድ እያ፣ እዛ ሕቶ እዚኣ ናይ ብሓቂ። ግን እንታይ ድዩ እቲ ጉዳይ መሲልካ? ንሕና ኣብ ኣስላምን ክስታንን ጥራይ ኣይኮነን ተፈላሊና ዘለና። ኣብ ምሁርን ዘይምሁርን፣ ኣብ ወዲ ከበሳን ወዲ መታሕትን፣ ኣብ ንእሽተይን ዓብን፣ ኣብ ተጋዳላይ ናይ ህዝባዊ ግንባር ዝነበረን ብጀብሃ ዝመፀን ላይንስ ኣብ ብዙሕ ኢና ተፈላሊና። እቲ ጋፕስ እንድሕር ርኢኻዮ። ግን ኣነ እዛ ሕቶ እዚኣ ቅድሚ 10 ዓመት ኣብ ሓደ ኣርቲክል ናተይ ኣልዒለያ ነይረ። ስለምንታይ እዩ እዚ ሰውራ ዝጀመረ ፓርት ናይዚ ሕብረተሰብ ኣብዚ ዘሎ ዴሞንስትሬሽናት፣ ኣብዚ ዘሎ ቃልሲ፣ ካብ ኩሉ ድማ 2016 ንኣብነት ኣብዚ ናይ ጀኔቫ ዝግበር ዝነበረ ናይ ሁማን ራይትስ ተባሂሉ ኢሹ፣ እዚ ኩሉ ዴሞንስትሬሽናት ኣብ በዓል ጊስን ገለ ዝኸይድ ዝነበረ ኣንጻር እቲ ፌስቲቫል ናይ ረጂም ናይዚ ስርዓት ስለምንታይ እዩ ደይካፈል ዘሎ ድብል ሕቶ እንታይ ሽሙ። ግን ሕጂ ኣነ ብነብሰይ ዝረኸብክዎ ነገር እንድሕር ኣሎ ኮይኑ፣ መጀመርያ ናይ ቋንቋ ፍልልይ ኣለና። እቲ ናይ ቋንቋ ፍልልይ ቀደም ኣጽቢብናዮ ነርና ኣብ ሰውራ ከለና። ምክንያቱ እቲ ትግርኛ ኣብ ጀብሃሲ፣ ኣነ በቲ ናይ ጀብሃ እንደ ዝፈልጦ፣ ጀብሃሲ እቲኦም መብዛሕትኦም እቶም ትግርኛ ዝዛረቡ ከማን ዓረብ ክመሃሩ ጀሚሮም ነይሮም። እቶም ዓረብ ዝዛረቡ ድማ ትግርኛ ሓደ ክልተ እንዳተዛረቡ ሓዋዊስካ እንዳተዛረብካ ወላ ኣብ ኣኼባ ወላ እንታይ ሽሙ፣ ዳሕራይ ድማ ኣብ ኣኼባ እንድሕር መጺኻ ድማ ይትርጎም እቲ ክሳይ ዝበሃል ዘሎ ማለት እዩ። እቲ ሓሳባት ናይ ሓደ ሰብ ክዛረብ ከሎ ናይ ሓደ መራሒ። ሕጂ ኣብዚ ናትና እንድሕር ርኢኻዮ ግን በዚ ናይ ክስታይ መጀመርያ ኣኼባ ክግበር ከሎ ኣብ መጀመርያ ብመደብ ኣይመጽእን እዩ። ኦኬ፣ ንሕና ኣብዚ መዓት ትግርኛ ዝዛረቡ ኣለዉ፣ ላኪን ሓደ ክልተ ዓረብ ጥራይ ዝኽእሉ እንተመጺኦም ንዖም ከማን እቲ ሓሳብ ናትና ክካፈል ኣሎ። ምክንያቱ እዚኦም ከማን ሃገራውያን እዮም ኢሎም ብተገዳስነት እዚ ነገር እዚ ክስታይ ንገብሮና፣ ኣጥቢቕና ኣይንሕዞና። ኣብቲ ናይ ዓረብ ክኸውን ከሎ ድማ ከምኡ። ዳሕራይ እንታይ ኣሎ? እቲ ኣሰዳድዳ ናትና ከማን ቁሩብ ይፈላለ ይመስለኒ። ሕጂ ኣነ ከምዚ ዝረኣኽዎ መብዛሕትኡ ንኢሮጳ ንኣሜሪካ ተሰዲዱ ዘሎ እቲ ክስታናይ ወዲ ከበሳ በሎ፣ እቲ ካልእ ወዲ መታሕት ድማ ኣብ በዓል ሱዳን፣ ኣብ ሚድል ኢስት፣ ኣብ በዓል ኣውስትራልያ ኣሎ። ያ፣ ሕጂ ኣንሕና እዚ ንሪኦ ዘለና ሰብ ስለ ንርኢ ከምኡ ይመስለና እምበር፣ እሳቶም ከማን ብወገኖም እቲ ቃልሲ የካይድዎ ኣለዉ ኣብቲ ዘለዎ ቦታ ማለት እዩ። ስለዚ ወዲ ሰብ ድማ ክንርዳእ ኣለና፣ ንሕና ኣብቲ ኣፍሌሽን ናቱ ዝቐረበ ናብቲ ኣፍሌሽን ናቱ ወይ ድማ ናብቲ ከባቢኡ ካብ ኩሉ ንቋንቁኡ ኣንኳይ ሓደ ኤርትራዊ ኮይኑ ዓረብ ጥራይ ዝዛረብ ኮይኑ እንድሕር ትግርኛ ዘይርዳእ ኮይኑ ናብቲ ዓረብ ክኸይድሲ ልሙድ እዩ። ሓደ ሰብ ብቋንቁኡ መጺኻ እንድሕር ተዛሪብካዮ ወላ ክልተ ቃላት ጥራይ ይኹና ይሕጎስ። ስለዚ እዚ ካብቲ ክግበር ዘለዎ መደባት ናይተን ዝተፈላለየ ማሕበራትን ውድባትን ክፀዓረሉ ዘለዎ ነገር እዩ፣ ኢንቴግሬት ክገብሮ ነቲ ህዝቢ። ምክንያቱ ንሕና ኣብ ብዙሕ ነገራት ተፈላሊና ከም ዘለና ተረዲእና ኣሎ። ንምንታይ ንዝብል ሕቶ ግን እዚ ንኣብነት እቶም ታሽሙ እቶም ኢንተሌክቹዋልስ ናይ ዓረብ መፂኦም ኣብዚ በዚ ሕቶ እዚ ንዖም ታሽሙ ሂብኩም መድረክ ሂብኩም ናይ መደረ መድረክ ሂብኩም እንድሕር እሶም ክገልፅዎ ፈቲኖም ከማን ብጣዕሚ ፅቡቅ እዩ። ምክንያቱ እሶም እዮም ተሳኢኖም ንብል ዘለና፣ እሳቶም ድማ ንሕና ተሳኢንና ብሉና ኣለዉ ናቶም ስለ ንሻረክ ስለ ዘየለና። ስለዚ የቀንየለይ። ብክልተ እያ እታ ገፅ ዘላ። ስለዚ ክንቀራረብ እንድሕር ኮይና ብክልቲኡ ክንቀራረብ ኣለና። ኣብቲ ናቶም ክንከይድ ኣለና፣ ኣብቲ ናትና ድማ ክመፁ ክስታይ ክንገብር ኣለና። ምክንያቱ ሓቲትናዮም ጥራይ እኹል ኣይኮን። ምክንያቱ ደቅና እዮም፣ ኣሕዋትና እዮም፣ ዋትኤቨር እዮም። ስለዚ ደድሕሪኦም ክንጎይ ኣለና በሃላ። የቐንየለይ። ዶክተር፣ ንምቅርራብ እንታይ መባእታዊ ስጉምቲ ንወስድ? ፕሮባብሊ ዶክተር ኢኻ፣ ኣብ ሜዲካል ድዩ ኣብ ፖለቲካል ሳይንስ ድዩ ስለ ዘይፈለጥኩስ፣ ምስ ትምህርትኻ ዝኸይድ ተኮይኑ ፈርስት ስቴፒን ስቶፕሲ እንታይ ትኸውን ትብል ንምቅርራብና? እና ምስ ትምህርተይ እኮ ኣይከይድን እየ። ኣነ ሳይንስን ቴክኖሎጂን እየ ተማሂረ። ግን እቲ ጉዳይ እንታይ እዩ? ኣነ ወዲ መታሕት እየ፣ ወዲ ዓሊ ግድሪ እየ። ኢንፋክት እታ መጀመርያ ቋንቋ ተማሃርኳ ትግረ እያ። ግን ብንእሽተይ ካብ ዓዲ፣ ካብ ኤርትራ ስለ ዝወፃኹ ወዲ 6 7 ዓመት ኣብ ሱዳን ነይረ። ሽዑ ዓረብ እዩ ቋንቋ። ኣብ ቤት ትምህርቲ ሰውራ ስለ ዝነበርና ናይ ቃልሲ ማለት ናይ ተጋድሎ ሓርነት ኤርትራ ትግርኛ ንምሃር ዓረብ ንምሃር። ናብዚ ምስ መፃና ንኤውሮጳ ምስ መፃና ድማ ጀርመን ኮይኑ እቲ ቋንቋ፣ ግን ኣብ ቃልሲ ኣለና። ስለዚ ሕጂ እንታይ እዩ፣ ኣነ ንሓደ ወዲ መታሕት ክርድኦ ብሜንታሊቲ ናቱ ሞር ይቐርበኒ ካብ ንሓደ ወዲ ከበሳ ኣስመራ ዝዓበየ ዋላ ትግርኛ እንዳተዛረብኩ ከማን። ስለዚ ንምንታይ እዩ ንዝብል ሕቶ ነጊረካ እየ ኣነ፣ ማለት ተዛሪበሉ እየ። ሕጂ እንታይ ይብል ኣለኹ ኣነ፣ እንድሕር ሰብ እቲ ዋላ ደይትፈልጦ ዓሌት ከማን እንድሕር ጃፓናዊ ኮይኑ ከማን ክልተ ናይ ቃላት ናይ ጃፓን እንድሕር ጌርካ ተዛሪብካ ይሕጎስ። ምክንያቱ ወዲ ሰብ ሶሻል እንታይ ሽሙ እዩ ቢንግ። ሕጂ ሶሻል ቢንግ ስለ ዝኾነ ንዑ ዝመስል እዩ ዝደሊ፣ ንዑ ዝዛረብ ቋንቋ ድማ ባህሊ፣ ባህሊ ድማ ኩሉ ሻዕ የቀራርበካ። ስለዚ ንሕና ካብኦም እኮ ብፖለቲካዊ በረኣያና ገለን ኣይኮናን ርሒቕና ዘለና። እንታይ ደኣ እቲ ናይ ባህሊ ርሕቀት ኣለና። እዚ ከነቀራርቦ ክንፍትን ኣለና ኤርትራውያን። እዚ ኣቦና መን ሽሙ መንሳዓይ፣ ንጉሰ መንሳዓይ ዝበላ ዘረባ ኣላ። ሓደ መዓልቲ ኣብ ፌስቲቫል እንታይ ኢሉ፣ ንሕና ኣብ ኤርትራ ካልቸራል ሪቮሉሽን ኣካይድና ክንብል እንድሕር ኮይንና ኢሉ፣ እቲ ወዲ መታሕት ወዲ ከበሳ ዘይብሉ ግዜ እቲ ሳዕስዒትን ደርፍን ባህልን ናይ ወዲ ከበሳ ክኽእሎ ኣለዎ። ጎ ኢምፕሊመንት ክገብሮ ማለት ፕራክቲስ ክገብሮ ኣለዎ። እቲ ሓደ ድማ ከምኡ ናይ ትግረ ድዩ ናይ ሕዳርብ ድዩ ናይ ገለ ድዩ እቲ ቋንቋ ድዩ እቲ እንታይ ሽሙ ክኽእሎ ኣለዎ። ስለዚ ኣብ ባህሊ እንድሕር ክስታይ ኮይኑ ሓደ ሰብ እንድሕር ተቀራሪቡ ብባህሊ ኣብ ደሙ ኣትዩ ኣሎ እቲ ጉዳይ ማለት እዩ። ሽዑ ኢኻ دكتور هديوس، افتح المايك. دكتور هديوس، افتح المايك. أنا ما خلاص، ما قلت أتكلم، يعني تكلمت بديك، أوكي، تمام، خلصت، شكرا لك. أوكي، أوكي. أيوة. ثانك يو أنا دكتور أعطيت رأيي تدريس. يعني عن الموضوع. شكرا. መስፍን ተራሃይ። ስማዕ ኣሎ? ወይ፣ ስማዕ ኣለኻ፣ ስማዕ ኣለኻ። መስፍን። ሎማዓንቲ ሰብ ኢሮጳ እንታይ ኢኹም ቆሪስኩም ግዲ? ዓው በሉ። ተዓፂ ፀኒሑ ናትካ ከማን መዓሾ። ኦኬ፣ ኦኬ። ያ። መጀመርታ ከመይ ኣምሲኹም እሞ? መርሓባ። ኣንኮራ ቅረብ። ቅረብ ቁሩብ ናብቲ ማይክሮፎን ገጽ። ሕራይ፣ በስመ ኣብ፣ ሕራይ። ሕጂ ኸ ስማዕ ዘለኹ? እዋ። ጽቡቕ። መጀመርታ ከመይ ቀኒኹም? ናይ ብሓቂ ዘሐጉስ እዩ እዚ ኣርእስቲ እዚ ከምዚ ኢልኩም ኣብዚ ምዝራብኩም። ንሕና ከም ኤርትራውያን ንኩልና እታ ሃገር ሓንቲ እያ ትብጽሓና። መሊስካ ጠፊእኻ። እዛ ሃገር እዛ ሓንቲ እያ ትብጽሓና። እሂዳ ኮይና። ሕጂ ኦኬ፣ ጽቡቕ ኣሎ። ከምኣ ጌርካ ቀጽላ። ኦኬ፣ ሕጂ ነዛ ሃገር እዚኣ እዚ እስላማይ እዩ፣ እዚ ክርስትያናይ እዩ ኢልና ኣብዚ ሕጂ በጺሕና ዘለና ክንበጽሕ ናይ ብሓቂ ዘሕዝን እዩ። ምክንያቱ ኣብ ግዜ ቃልሲ ዋላ ከምታ ወዲ መለኪን ዝበላ ጀብሃሲ ብወገን ህዝባዊ ሓይልታት ድዩ ዋላ ብወገን ህዝባዊ ግንባር ናይ ምስልምና ከም ምዃኑ ጥራይ እዮም ዝገልጽዋ። ብኸምኡ ከዓ ተዓዊቱላ ኢሳያስ። እቲ ዝነበረ ናይ ቅድመ ቅያደ ልዓማ ድዩ ዋላ እቲ መመስረታት ናይ ተጋድሎ ሓይልታት ዝነበረ መብዛሕትኦም ኣስላም ስለ ዝነበሩ ነቲ ናይ ምስልምና ቋንቋ ተጠቒሙ ንደቂ ከበሳ ወፂዖም እዮም፣ ሃሪሞም እዮም፣ ቀቲሎም እንዳበለ ኢሳያስ ንደቂ ከበሳ ብኸምኡ እሚንዎም፣ ነቲ ቃልሲ ከዓ ብኸምኡ ተዓዊትሉ። ስጋ ሕጂ ከዓ ንወዲ ክስታናይ በለ ንወዲ ኣስላማይ በለ ከዓ ርእስና እንዳፀፍፀፈ ኣብ ስደትን ወረ ስደትን ኣብ ሕማቕን ኣብ ዝተፈላለየ ጉዳያት ከዓ ንርከበና ማለት እዩ። እንተ ኢሳያስ ከም ተበግሱ እንተ ንክርስቲያን ተበግሱ ኮይኑ ንወዲ ክርስቲያን ከማን ክጠቕሞ ምኸኣለ፣ ግን ብዝያዳ ንዕኡ ከፊእዎ ዝያዳ ከዓ ኣብ ስደትን ሽግረትን ወዲቕና ኣለና ማለት እዩ። ንሕና ከም ኣብ ቃልሲ ምንባርና ወገነይ ኣነ ንእስላማይ ከም እስላማይ ይፈልጦ፣ ንክስታናይ ከም ክስታናይ ይፈልጦ። ኣብ ሓንቲ መኣዲ በሊዕና፣ ኣብ ሓደ መቃብር ከዓ ብሓንሳብ ተቐቢርና፣ ክሳብ ሕጂ እውን ተቃልሲ ብሓባር ክንከዶ ፀኒሕና ኣለና ማለት እዩ። እዚ ዋላ እውን ብዓይኒ ሓቂ እንተ ክንሪኦ ኮይና ኣብ ግዜ ውድባት ናይ ኤርትራ በቲ ሓደ ሸነኽ ክርስትያን ዝዓብለሎ ውድብ ኣሎ፣ በቲ ሓደ ሸነኽ ከዓኒ ኣስላማይ ዝዓብለሎ ውድብ ከም ዘሎ እዚ ንኩልና ርዱእ ክኾን ኣሎ ማለት እዩ። ግን ኣብ ኣኼባ ክንመፅእ ከለና ግን ኩልና ብሓባር መን በዝሕ መን ውሕድ ዘይኮነ ሲ ዋላ ብከፊል ነቲ ኣኼባታት ዝካየድ እቲ ወዲ ከበሳ ኣለዎ፣ እቲ ወዲ መታሕት ኣለዎ ማለት እዩ። ካልእ ንዓና ምናልባት ኣብ ኤሮጳ ምስ መፃና ዝተቀየረ ነገር ኣሎ ማለት እዩ። እንታይ ዝተቀየረ ነገር? ንሕና ኣብ ቃልሲ ከለና ኣኼባ ክግበር ከሎ ዋላ መብዛሕትኡ ብትግረ ይግበር ነይሩ እዩ። ካብ ትግረ ከዓ ናብ ትግርኛ ትርጎም ነይሩ እዩ። ዓረብ እውን ነይሩ ማለት እዩ። ግን እቲ ኣብ ቋንቋ ናይ ክንመፅእ ከለና ዓረብ ንሕና ከም ደቂ ከበሳ ብዓይኒ ሓቂ ኣይተቐበልናያን። ምክንያቱ ኣብ ኤርትራ ቋንቋ ዓረብ ዝዛረብ ብጀካ ራሻይዳ ካልእ የብልናን። ሕጂ ኣብዚ ግልፂ ኮነ ክንዛረብ እንተ ኮይንና ነቲ ጉዳይና ኣብ ሓደ ክጥርንፎ ወይ ኣብ ሓደ ክመፅእ ዘይምኽኣሉ እዚ ከም ሓደ ፀገም ኣለና ማለት እዩ። ሓደ ትግረ እንተ ደኣ ኣነ ኣብ ሜዳ ኤርትራ ሓኪም እንስሳ እየ ነይረ። ብዓይኒ ሓቂ ንወዲ ከበሳ ንወዲ መታሕት ኣብ ባርካ ነረ ጋሽ ነረ ኩሉ ነረ ክዛረቦ ኩሉ ብትግረ ደኣ እምበር ብዓረብ ኣይዛረቦን እየ። ትግረ እየ ንዓይ ዝሰምዓኒ፣ ኣነ እውን እታ ትግረ እየ ዝመልካ ነረ ማለት እዩ። ዓረብ ኣብ ሜዳ ኤርትራ ከለኹ ኣነ መብልዒ ማይ ወይ መስተይ መንገዲ ተደይ ኮይኑ ዓረብ ኣነ ኣይክእላን እየ ነረ ማለት እዩ። ትግረ ግን ከም ቋንቋይ ደይኮነ ከም ኣብ ልምዲ ተምሃርኩ ኣብ ሜዳ ኤርትራ ትግረ ብግቡእ ገይረ ነቲ ወዲ ትግረ ይዛረቦ፣ ብግቡእ ከዓ ይርድኦ፣ ይርድኣኒ ከዓ ነሩ ማለት እዩ። ሕጂ ግን እታ ትግረ እውን ኣብዚ ኣብ ኤሮጳ ምስ መፃና፣ ኣብ ኤሮጳ ስደት ምስ ፀና፣ ወላ እቲ ዓረብ እውን ሱዳን ምስ ኣትወት ወዲ ምስልምና ነታ ትግረ እውን ገዲፍዋ እኮ እዩ። ነድሕዶም ክዛረቡ ክእሉ እዮም ማለት እዩ። ኣብ ኣኼባ ግን ትግረ ትበሃል ቋንቋ የለን። ስለምንታይ እያ እዚኣ ዓባይ ሕቶ እያ ማለት እዩ። ሓደ እዚ። ካልእ እቶም ኣስላም ይቃለሱ የለውን፣ ይቃለሱ ኣለዉ ክንብል ከለና ይቃለሱ ኣለዉ እወ። ይቃለሱ ኣለዉ። ኣበይ ኣለዉ? ብሓባር ዘለና ግን ብሓባር የለና። እዚ ቃልሲ እዚ ከዓ ንኩልና እዩ ዝበፅሓና። ኢሳያስ ንሓደ ገደፈ፣ ነቲ ሓደ ኣየኽበረ፣ ንኩልና ሃርመና ክስተ ዘሎ፣ ንኩልና ከዓ ብሓባር ክንቃልሶ ደኣ እምበር ነይ ንበይና ክንቃለሶ ኣየምሕራልናን እዩ። ኣየምሕራልናን ማለት እዚ ዝኸይድ ዘሎ ማዕበል መብዛሕትኦም ደቂ ከበሳ ኣለውዎ። ደቂ ምስላምና የብሉ ማለት ኣይኮነን። ግን ከምቲ ወዲ ከበሳ ዝቀሳቀሶ ዘሎ ይቀሳቀስ የለን። ስለምንታይ ዝብል ሕቶ ንሕና ክንምልሶ ዝግባኣና እዩ። ብፍላይ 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 እቶም ኣብ ቃልሲ ዝነበርና ካድራት ዘለኹም፣ ሓያላት ካድራት ዘለኹም ኣብዚ ቃልሲ ዝፈረኹም ኣብ ክንዲ ነዚ ክንፈትሖ ንኽእል ነዚ ብዓይኒ ሓቂ ክንሪኦ ኣይበቃዕናን። ኣይበቃዕናን ጥራይ ዘይኮነ ክንሪኦ እውን ኣይተገደናን። ሕጂ ከም ምንታይ ይመፅእ ኣሎ? እዚ ዝኸይድ ዘሎ ማዕበል መብዛሕትኡ ወዲ ከበሳ እዩ። እወ ስለምንታይ ወህሞ ኮይኑ ከማን ኣነ ብንፁር ከቐምጠልኩም እየ። ዋላ ኣብዚ ገዛ እውን ዝዝረበሉ ጉዳይ እዩ። ሓደ እዞም ትግራይ ዓድና እዮም ዝብሉ፣ እዞም ትግራይ ትዕወት ዝብሉ፣ እዞም ግን ምስዚኦም ከመይ ጌርና ንሰርሕ? ዋይ ካብ ድቃስ ዶ ካብ ሕልሚ ፈሪካ ዶ ድቃስ ትኸይድ ኢኻ? ኤርትራውያን ንሕና ቃልሲ ኤርትራ ኣካል ኤርትራ ደኣ እምበር ኣካል ትግራይ ክትኮን ኣይትኽእልን እያ። ኤርትራዊ ንኤርትራ ኣሕሊፉ ዝህብ ኤርትራዊ የለን። መን ኣሎ ተተባሃለ እቲ ዘይኤርትራዊ ክኸውን ይኽእል እዩ። ወይ ከዓ ንዓና መታን ክፈናጨና ዝኽእል ጉዳይ መፂኡ ኣብ ማስ ሜድያ ዝዛረቦ ተለይ ኮይኑ እምበር ኤርትራ ከም ኣካል ኤርትራ ኮይና ንትግራይ ኣሕሊፉ ዝህባ ኤርትራዊ የለን። ኩሉ ከዓ ኣይክእልን እዩ። ስለዚ እዚ ብቋንቋታት ፈሪህና ወይ ከዓ ዓባይ ትግርኛ ይብልዮም ወይ ከዓ ትግራይ ትዕወት ዝብሉ ሲ ከመይ ገና ክንሰርሕ ኢና? ዋይና ስለምንታይ ኣይንሰርሕን? እንታይ ፀገሙ? እዚ እኮ ሜር ኣብ ኣኼባ እዩ ዝፍታሕ። ብሓባር ኮፍ ኢልና ክንፈትሖ ንኽእል ንሕና ኢና። ስለዚ ብግልፂ ኣብ መንጎና ዘይምትእምማን ኣሎ። እዚኣ ርድእቲ እያ። ስለምንታይ እቲ ወዲ በታሕት እዚኦም ትግራይ ትግርኛ እዮም ዝብሉ፣ ዓባይ ትግርኛ እዮም ዝብሉ፣ ከምዚኦም ዝብሉ መን ብውልቀ ሰብ ዝምዘን ቃልሲ የለን። ውልቀ ሰብ ክዛረቡ ይኽእሉ እዮም፣ እወ። ዝዛረቡ ዶ? እወ። ፍረ ኣለዎም ዶ? የብሎምን። ንሕና እኮ ደምና፣ ዓፅምና፣ ግዜና፣ ዕድመና ሙሉእ ዝተቃለስናሉ ቃልሲ ሓደ ትግራይ ትግርኛ ኢሉ ንዓይ ኣብ ትግራይ ክጠውዮ ዶ ይክእልኒ? ትግራይ ኣካል ኢትዮጵያ፣ ምስ ኢትዮጵያ ክንቀሳቐሱ ኣብ ዲፕሎማት ክህሉ ይኽእል እዩ። እዚ ከዓ ኩሉ ዝገብሮ ማለት እዩ። ነይሩ እንድዩ። ውድባትና ኣብ ኢትዮጵያ ነይረ ማለት እዩ። ስለዚ ነዚ ዝኸይድ ዘሎ ሕጂ እውን ብዕቱብ ክተሓዝ ዘሎ ጉዳይ እዩ። ስለዚ ኣብ መንጎና ዘይምትእምማን ኣሎ። ነገር የለን። ነዛ ዘይምትእምማን ከዓ ኩልና ተቢዕና ዓይና ክነንጥር ኣለና ማለት እዩ። እቶም ኣብዚ ፅባሕ ንጎ እንተ ኢሳያስ ጠፊኡ፣ ጠፍኡ እኳ እዩ። ኣምላኽ ኩልና ማዕረ ገይርና ማለት እዩ። ብሞት ድዩ ዋላ ብሓይሊ ክጠፍእ እዩ። እዛ ሃገር እዚኣ እንታይ ትኹን? ኣነ ድየ ብረት ንድስ ክሃርሞ ወይ ድስ ብረት ንዓይ ክሃርመኒ? ሃልፊ ክኸውን ኣይክእልን እምበር። ክኸውን ኣይክእልን። ብሓባር ዘይምኻንና ግን ኣብቲ ክመፅእ ዝኽእል ጉዳይ ምፍሕፋሓት ክህሉ እዩ። ነዚ ምፍሕፋሓት ግን ቅድሚ ዝኾነ ሕጂ ክፍታሕ ኣለዎ። ፍላይ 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 ኣብዚ ጉዕዞ እዚ ኣብዚ ናይ ዝኸይድ ዘሎ ማዕበል እዞም ኣስላም የሎናን ንብል ኢና። ሕጂ እውን ሓፊርካ ወይ ከዓ ፈሪካ ዝኽየድ ጉዳይ የለን። መን ከ ከምፅኦም ዝኽእል? እዞም ኣብዚኣ ዘለኹም ኣስላም ብመብዛሕትኹም ኣብዛ ናይ ሕዋር ዘለና መብዛሕትኹም ኣስላም ኣለኹም። ስለምንታይ እዛ ናይ ሕዋር ናይ ኣስላም ኢልና ደይንገድፋ? ኣነ ኩሉ ሻዕ ኣለኹ ኣብዚ። ኣብታ ክፉት መኣዲ ዘተ እውን ኣለኹ፣ ኣብቲ ካልእ ዝኸይድ እውን ኣለኹ። ስለምንታይ? ቃልሲ እዩ ክቃለስ ዘለኹ ማለት እዩ። ኣስላማይ እዚ ክስታን ንዓይ እዚ ኣይረኣየንን ክረኣየኒ ኣይክእልን ማለት እዩ። ስለዚ ሕጂ እውን ነዚ ጉዳይ እዚ እንተ ብዕቱብ ክንሕዞ ኮይንና ናይ ብሓቂ ኣብ መንጎና ዘይምትእምማን ኣሎ። ነዚ ዘይምትእምማን ካብ ከጥፍኦ ዝኽእል ንሕና ብሓባር ኣብ ጣውላ ኮፍ ኢልና ክንፈትሖ ደኣ እምበር ኣብ ማዕዶ ማዕዶ ኮይንና ወንጭፍ ከምዚ ንስኻ ክስታይ ኣሎ ንስኻ ክስታይ ኣሎ ክንዛረብ ግን ኣይከኣልን እዩ። ስለዚ ኣብዚ ዝኸይድ ዘሎ ማዕበል እስላማይ ኣካል ኢዱ ክሕውስ ኣለዎ፣ መሰሉ ክግበር ኣለዎ። ሕግን ሕጋውነት ነዚ ሃገር ክንልብሳ ተኾይና ንኩልና ማዕረ ደኣ እምበር ነቲ ሓደ ከምዚ ነቲ ሓደ ከምዚ ከዓ ዝበሃል የለን። ስለዚ ኣብዚኣ ወዲአ ኣለኹ። የቐንየለይ። ጽንኩም ስለሆነ ተጋጊኻ ይቕሬታ። ኣነስ እንታይ ከተስተብህሉ ምደለኹ፣ ንመዘኻኸሪ ዝኣክል፣ ዳርጋ ኣብ ቋንቋ ተኮር ኣብተን ናይ ጀብሃን ናይ ሻዕብያን እዚ መንእሰይ ብብዝሒ ናይ ሓደ ሳይድ ንብሎ ዘለና ኣብ ብርጌድ ንሓመዱ ይኹን ኣብ ብሩህ መጻኢ ዝጥርነፍ ዘሎ መንእሰይ እዩ። ንክልቲአን ውድባት ድማ ፍጹሙ ታሪኸን ኣይደልዮን እዩ። እቲ ጀብሃ ብሽም ኣስላም ትፍለጥ ነይራ፣ ህዝባዊ ግንባር ብሽም ክስታን ትፍለጥ ነይራ። ነዚ መንእሰይ እዚ፣ እዚ ሕጂ ብትሪ ክቃለስ ንሪኦ ዘለና ኣየገድሶን እዩ። ካልኣይ፣ እዚ መንእሰይ ሕጂ ተሰዲዱ ዘሎ ቀዳማይ ዙር ጀሚርካ በሎ ስጋዕ መበል 15 ዙር ኣብ ሳዋ ዝኸደ ብሌኑ ትግርኡ ኩናምኡ ዋትኤቨር እቲ ካልእ ብሙሉአን እንተፀዊዐየን ትግርኛ እዮም ኮሚኒኬት ዝገብሩ። እቲ ሳሆ፣ እቲ ብሌን፣ እቲ ትግረ ትግርኛ ናይ ምስማዕ ፀገም የብሉን። ቋንቋ ምናልባት ኣብቲ ኦፊሻልን ደይ ኦፊሻልን ነገር ፀገም ክትከውን ትኽእል እያ። እዚ ሕጂ ትግርኛ ክሰምዕ እንዳኸኣለ ከሎ ሓደ ክፋል ናይ ሕብረተሰብና ይሳተፍ የለን። ቋንቋ መመኽነይታ ኣይኮነትን ንዓይ። ንብዙሓት ረኺበ፣ ኣብ ዝኾነ ናይ መርዓ ድዩ ናይ ሓዘን ድዩ ዋላ ኮሚኒቲ ብሽም ፍሉይ ብሄራት ዝግበር ኣሎ፣ ናይ ትግርኛ ኮሚኒኬት ናይ ምግባር ፀገም የብሎምን። ስለዚ ነዚአን ኣብ ክልተ ግምት የእትዉ። እዞም መንእሰያት እዚኣቶም ንክልቲአን ውድባት ኣይእዝኖምን እዩ። ቋንቋ ፀገም የብሎምን። ስለዚ ካልእ ምኽንያት ክህሉ ኣለዎ ዝብል ጥርጠራ ኣለና ኣነ። ነዚአን ከዓ ሓቢርና ንፈትሸን። የቐንየለይ። ለስጎ መሓመድ ናስር። መርሓባ፣ ከመይ ተምስዩ? እንደገና ዕድል ዝሃብኩምኒ ኣመስግነኩም። ኣነ ሓንቲ ክልተ ሰለስተ ክብርህ ደልያ። ደፊረ እስላም ክርስትያን ክብል ክመሓመድ ኣነ ኣሎ እንዲ ንሪኦ ኣሎና፣ ግን ክበቃዕ ኣይደልን። ኣነ ብኡ ኮንኩ ንሪኦ። ኣነ ከም ተቓለሳይ ብፖለቲካ እየ ዝሪኦ። ኣብቲ ቃልሲ ካልእ ብጀካ ዝሓድ 3 ዓመት ካብቲ ውግእ ናይ ኢትዮጵያን ናይ ትግራይ ዝነበሮ ውግእ፣ ኣብ ናይ ኢትዮጵያ ነንሕድ ውግእን ኤርትራ ዝኣተዎ ቅድሚኡ ሒዝካ ቃልሲ ነይሩ እንድዩ። ኩሉ ተቓለሳይ ኣብ ኩሉ ቦታታት ኩሉ ነይርዎ። እስላማይን ክርስትያን፣ ደቂ ከበሳን ደቂ መታሕት፣ ኩለን እተን ብሄረታት ነይረን ኣብቲ ቃልሲ። ኣነ እቲ ሽግር ዝመስለኒ ንሱ ኮነን። ሶሪ፣ እቲ ችግር ዝርዳእና ኣነ መጀመርያ ብዙሕ ሰለስተ ኣርባዕተ ነገር ነዋቃ ኣለና። እቲ ቋንቋ ክምለሶ እየ ዳሕራይ። ዋይ ቋንቋ ትግረ ዝብል ነይሩ፣ እቲ መስፍን ሓወይ ትግረ ይዛረብ፣ ኣነ ዓረብ ገለ ብል ነይሩ። ኣነ ከማን ሳዊ እየ ዝዛረብ። ንሱ ኮነን ችግር። ችግር ኣብኡ ኮነን። ኣነ መስለኒ ኣብቲ ፖለቲካ ድሕሪ 3 ዓመት ዝመፅእ ዘሎ ችግር መጀመርያ ፋውንዴሽን ንግበረሉ። እዚ መንእሰይ ሓድሽ ሓደ ዓይነት ቋንቋ ተምሃረ። ቋንቋ ክብል ከለኹ ትግርኛ ማለት ኣይኮንኩን። ፖለቲካ፣ ቶክ ኣባት ፖለቲካ። ናይ ሻዕብያ ፖለቲካ ተማሂሩ ዝመፀ ጌጋውን ብሓድሽ ፅቡቅ ይኹን ጌጋ ይኹን ንሱ ተማሂሩ ዝፈልጥ ሓደ ዓይነት ወን ሓደ ዓይነት ትምህርቲ ፈሊጥ ንሱ እዩ እቲ ሓድሽ ችግር ዘምፅእ ዘሎ ንሱ እዩ። ወላ እቲ ናይ ጀብሃ ይፈልጥ፣ ታሪክ ናይ ሰውራ ይፈልጥ፣ ካብ 61፣ ካብ 77 ወይ ካብ ሻዕብያ እዩ ዝፈልጥ። ወላ ሻዕብያ ክትብል ከሎ ህዝባዊ ግንባር እምበር ህዝባዊ ሓይልታት ከም ዘሎ ኣይፈልጥን እያ። እዚ ስለ ዝኾነ እዚ ዓቢ ችግር ኣለዎ። ኣነ ዝመስለኒ እዚ ሓድሽ ችግር መፂኡና ዘሎ ሃልማ ዓመት ከም ዝረኣየኒ nothing to do with ትግርኛ ስለ ዝዛረቡ ኣይኮነን እያ። ትግርኛ ዝዛረቡ ኣለዉ ድዮም? ምስቲ ቃልሲ ኣነ ኣብቲ ፖለቲካ ዘለኹ ኣለዉ፣ ወላ ኣብቲ ቃልሲ ኦፐሬሽን ካብቲ ካልእ ውድባት ኣለዉ እንዲ ንሱ ኮነን። እቲ ችግር ክሊር ንግበራ ኢልኩሞ ኢኹም። ኣነ ካብ ብርሃ ዝያዳ እቲ ሕጂ እቲ ቃልሲ እዞም ሓድሽ መንእሰይ እቶም ኣትሊስት እቶም ዝመርሕዎ ዘለዉ እዩ ዘሎ። እቶም ዝመርሕዎ ዘለዉ ትግራይ ትግርኛ ኣጋዝያን ባ ከምዚ ስለ ዝብሉ ንዑ እዞም ዝመርሕዎ ዘለዉ ንሱ እዩ ችግር። That's why እቶም ደቂ ዋላ እቶም ደቂ መታሕት ዋላ ደቂ ከበሳ እቶም ክርስትያን በሎም ዋላ ትግርኛ ስፒከርስ ኣብቲ ቃልሲ ዘለዉ ነዚ ይቅበልዎ የለውን። ትግራይ ትግርኛ ዶ ንሕና ሓደ ዓይነት ኢና ሓደ ባህልና ዝበሃል ይቅበልዎ የለውን። ከምቲ ኣነ ዘይቅበሎ ማዕሻወ ይቅበሎን እዩ። ምሳሌ ካልኦት ኣለዉ ብዙሓት፣ ወዲ ባሻ ብዙሓት ኣለዉ ተቃለስቲ፣ ካብ ተክለ መለኪ ኣለዉ ብዙሓት ተቃለስቲ ኣብቲ ቃልስና ዘለዉ። ንሱ እዩ እቲ ችግር። ንሶም ትግርኛ ስለ ዝዛረቡ ኣይኮነን እያ። ንሶም ትግራይ ትግርኛ ስለ ዝብሉ ዘለዉ ንሕና ብኤርትራ ንኣምን፣ በተን ኣርባዕተ ፖይንት ንኣምን። ብኤርትራ ሓንቲ ሃገር ኤርትራ ትኣምን፣ ብኩለን ብሄራታን ትኣምን፣ ብባሕራን ትኣምን፣ ብሰማያን ትኣምን፣ ብባውንድሪናታን ትኣምን፣ ብቲ ሕጋዊ ትኣምን። እዚ እንተኮይንካ ምሳኒ ችግር ይብለይ። ግና እዚ ክተፍርሶ ትኣምን እንተኮይንካ ኣነ ኣይካን ምሳኻ ቃልሲ ኣይክእልን እየ። ዳሕራይ እቶም ሕጂ ዘካየድዎ ዘሎ ሃይጃክ ገይሮሞ ዘለዉ ብርጌድ ንሓመዱ ኮይኖም ዋላ ይኣክል ዝገብርዎ ዘለዉ ኣጀንድኦም ፍሉጥ እዩ። ኣነ ካብ መሓመድ ምስዚኦም ክቃለስ ኣይክእልን እየ። I'm sorry። እዚኦም ዝኾነ ሰብ ይጋገ እንድዩ፣ ተጋግዩ ኣነ ኣፖሎጃይዝ ቅድሚ ሕጂ ከምዚ ዓይነት ታሪክ ነይሩኒ፣ ሕጂ ንሱ ኣፖሎጃይዝ ገይሩ ኣነ ተጋግየ እዚ ርእይቶ ናተይ ከም ኤርትራዊ ሃገራዊ እንትብል እንተኮይኑ I have no problem። ግን ሲ ትሕቶ ከምዚ መዓሻ ሓወይ ዝመለሰሉ ኣብቲ ናይ ኢንተርቪው ዝገበሮ ወላ እቲ ተጋዳላይ ናይ ሳግም ኣብ ኒውዮርክ ዝገበረ ድዩ፣ ኒውዮርክ ድዩ ዋሽንግተን እቲ ግርማይ ወዲ ፊተውራሪ። ወዲ ፊተውራሪ ዝበሎ ንሱ ተቃለሳይ ጀብሃ እንድዩ፣ ዳሕራይ ሳግም ነይሩ። ሕጂ ንሱ ዝበሎ ፋክት እዩ። Nothing to do ከም ኣጀንዳ ከም ዘረባ ይዛረብ ዘሎ እስላምን ክርስትያን ኣይኮነን። እቲ ነገር ሃገራዊ ቃልሲ ይካየድ ኣሎ እዚኦም። I'm sorry። ሃገራውያን ይህሉ ይኽእሉ፣ ንሕና ትግራይ ትግርኛ ዝብሉ ከምዚ ከምዚ ክትቃለስ ኣይትኽእልን። That's only thing። እቲ ሓንቲ ድማ ክበሪ ዘለዎ ከምቲ ብፃይና መስፍን ዝበሎ ኣነ ትግረ ዛረብ ነይረ ሜዳ ከለኹ ምስቶም ትግረ ስፒከርስ። I understand ትግረ ትዛረብ ትኽእል ኢኻ፣ ኣብ በታሕት ዘለኻ፣ ኣብ ላዕሊ ከበሳ እንተለኻ፣ ኣብ ኣከለጉዛይ እውን ብሳሆ ክትዛረብ ትኽእል ኢኻ፣ ብካልእ ቋንቋታት ትዛረብ ትኽእል ኢኻ። ንሱ ኮነ ችግር። ንሕና እቲ ዝወፅዓና እንተሎ፣ እቲ ኣብ ኤርትራ ዘሎ እቲ ሽፍታ ገዛኢ፣ ንሱ ክልቲአን ቋንቋ ኦፊሻሊ ካብ 52 ህዝቢ ኤርትራ ክሉ ዝሰማምዓላ ብአን ምሂሩና እንትኸውን፣ ሎሚ እዚ ክልተ ትግርኛ ትርጉም፣ ዓረቢ ትርጉም ክሻት መሃረብና ኣለና 33 ዓመት። ግና ከምኡ ስለ ዘይኮነ ችግር ምፅኡና ኣሎ። ንሱ እዩ ችግር እምበር ኣነ ትግረ ክዛረብ ኣነ ይቀለል ንሱ ኮነን እያ። ንሕና ኦፊሻሊ ክልተ ቋንቋ እየን ዘለዋና፣ ዓረብን ትግርኛን። You like it or not። ንኣነ ሳሆ እንድየ፣ እንታይ ሳሆ ዝዛረብ ክትብለኒ? No። ኣነ if you believe in democracy, if I told you ኣነ ጀርመን ክዛረብ እየ እንተልካ፣ ማጆሪቲ ሰብ ኤርትራውያን ጀርመን ክዛረብ ትቕበሎ ኣለካ። መን ኢኻ ንስኻ ንዓይ ኖ ኖ ጀርመን ኣይትቕበልን ክትብለኒ? Who the hell are you? እቲ ዴሞክራሲ ትኣምኖ እንተኮይንካ፣ ABC ናይ ዴሞክራሲ ንሱ እዩ። እቲ ባህሊ ህዝቢ ዝደልዮን እቲ ቋንቋ ዝደልዮ ንሱ ክትቕበል ኣለካ። እዚ እዩ ዘድሊ ዘሎ። እዚ እዩ እቲ ካልእ ችግር እምበር ናይ ቋንቋ ችግር ኣይኮነን። ሕጂ ዘፈላለየና ክሊር ክትገብረልኩም ኣነ ንዓና ዘፈላለየና ዘለዎም መንእሰያት እዞም ኣነ ኣክቹዋሊ ምስኦም ኣይኮነን ችግረይ። እቶም ሃይጃክ ገይሮሞ ዝመርሕዎ ዘለዉ እዮም። በዓል መምህር ትብሎ፣ በዓል ንሶም ዝብሎ ዘረባ ንዓይ፣ I'm sorry፣ ከም ተቓላሳይ ኣነ 40 ዓመት ተቓሊሰ ኣለኹ። ወላ ቅድሚኡ ክንደይ ኣሰዊእና ኣለና። እዚኣ ብኤርትራ ዝኣምን ኣጀንዳ ይብሉን። ወላ ወዲ ስዉእ ይኹን እምበር ኣጀንዳ ናቱ ካልእ ኣጀንዳ ኣለዎ ኮይኑ ይስምዓኒ። ስለዚ ኣነ ምስዚ ኮፍ ክብል ኣይክእልን እየ። Unless he denies whatever they say፣ ካልእ ሓድሽ ናይ ሃገራዊ ኣጀንዳ እንተገይሩ ምስኡ ክቃለስ እንተይኮነ ብቃልዓለም ዝካየድ ቃልሲ የሎን እያ። ስለዚ ክርስትያን እስላም ኣይኮነን። ኣለዉ እንዶ መዓት ተቓለስቲ ኣለዉ ምሳና ዝቃለሱ እያ። Nothing to do with እስላም ክርስትያን ይመስል ከምኡ እቲ ሪፍሌክሽን ስለ ዝኾነ እዩ። ግና እቲ ቃልሲ ሃገራዊ ቃልሲ ዘይሃገራዊ ቃልሲ እዩ ዝካየድ ዘሎ። ኣነ ዘይሃገራዊ ቃልሲ ክቃለስ ኣይደልን እየ። ብተንኪ ወዲ ኣሎ። Thank you መሓመድ። ኣሚኖ። Thank you መዓሾ። ያ ኣነ ነታ ኣርእስቲ እውን ኣቕሪበያ፣ ጽቡቕ እዩ ዝኸይድ ዘሎ እቲ ክትዓት፣ ብዙሕ ኣእዳው እውን ሓፍ ኢሉ ኣሎ። ግን ኣብ ገለገለ ካብቲ ዝቐረበ ጉዳይ ናይ ቋንቋ መዓሾ እውን ጽቡቕ ገይሩ ክእርማ ፈቲኑ ነይሩ እዩ። ናይ ቋንቋ ጸገም የለን። ኣነ ብርእይቶይ ቋንቋ ኣይኮነን ሽግር ኮይኑ። እቶም ኣስላም ወይ እቶም ሕጂ ኣብዚ ናይ በዓል ብርጌድ ንሓመዱ ይኹን ብሩህ መጻኢን ገለን ክሳተፉ ዘየኽኣሎምሲ ጸገም ናይ ቋንቋ ስለ ዘለዎም ኣይኮነን። ኣነ ከም ኣብነት ገልጸልኩም እየ። ይኣክል ዝተበገሰሉ ግዜ ኩላትና ንዝክሮን ንፈልጦን እዩ። ይኣክል ኣብ ኩሉ ከተማታት ኣብ ሙሉእ ዓለም ኣብ ተበገሰሉ ግዜ ብምሉኡ ኣስላማይ ይኹን ክስታን ኩሉ እቲ ሕብረተሰብ ኤርትራ ኣብ ኩሉ ቦታ ተሳቲፍዎ። ጽቡቕ ከኣ ከይድ ነይሩ። ኣቢሉ ኣቢሉ ግን ኣብ መጨረሻ ሓደ ኣካል ሕብረተሰብና እናዓብለሎ ከይዱ፣ እቲ ሓደ ኣካል ከኣኒ ካብኡ እናረሓቐ ከይዱ። ብፍላይ ነዚኣ ጸገም ዝፈጠረት ኣላ እንተ ደኣ ኮይና፣ ከምቲ ትንከፍ ዝነበረ ድሕሪ እቲ ውግእ ኣብ ኢትዮጵያ ዝተራእየ እሞ ከኣኒ ይኣክል እታ ጽምዶ ትብል ምስ ትግራይ ዶ እንታይ ዶ ገለ ክንሰርሕ ኢና ዝበሉሉ ግዜ እዚ ዓብዪ ጋፕ ክፈጥር ክኢሉ፣ ብዙሓት እውን ካብኡ ክንጸሉ ክኢሎም ማለት እዩ። ንባዕሉ እቲ ትግራይ ትዕወት ዝብል መርገጽ ዝነበረ ምስኡ ተኣሳሲሩ ዝኸይድ ነይሩ። ትግራይ ትዕወት ክበሃል እንከሎ ትግራዎት ከ እንታይ ይብሉ ነይሮም ብዛዕባ ኤርትራውያን፣ ብፍላይ ኣብ ልዕሊ እስላም እንታይ ዓይነት መጥቃዕቲ ይገብሩ ነይሮም? ከም ኣብነታት ገለ ንኣሽቱ ክጥቅስ ክፍትን እየ። ንኣብነት ኣብቲ ናይ ትግራይ ሚድያታት ዝኸይድ ዝነበረ ሳንቲም ድዩ ገለ ኢሎም ዝገልፅዎ ንሱ ዝተዛረቦ ቅድሚ ሕጂ እቲ ናይ ጥባሕ ጥባሕ ዝበሃል ኩሉ እቲ ገበናትን ኣረሜናዊ ዝኾነ ተግባራት ዝፍፅሙ ዘለዉ እቶም ሙሸለኽ ወይ ከዓኒ ብጣሕ ብጣሕ ዘለዎም ኢሉ ክዛረብ እንከሎ እዚ ዳይሬክትሊ ሕጂ ኣታክ ነቶም ሙስሊሚን እዩ ነይሩ። ንከምዚ ገይሩ ኣታክ ዝገብሮ ንሙስሊም ሓወይ ኣነ ክርስትያናይ እንተ ደኣ ኮይነ ኣብ ጎኑ ኮይነ ንሱ ትግራይ ክትዕወት ኣለዋ ኢለ ምስኡ ክሰርሕ ኣነ ፍቓደኛ ክኸውን ኣይግባእን ማለት እዩ። ወይ ከዓ እዚ ተባሂሉ ዘሎ ጌጋ እዩ ክእረምን ክዕረይን ዘለዎ ጉዳይ ኢሉ እውን ክቃለስ ይኽእል ነይሩ ማለት እዩ። ብዓብዩ ዓባይ ትግራይ ትብል ምንቅስቃሳት ክሳብ ባይቶ ዓባይ ትግራይ ተባሂሉ ብዙሕ ነገራት ዝኸይድ ነይሩ። እዚ እናኸደ እንከሎ ንኤርትራ ኣይ ቲንክ ጻድቃን ድዩ ወላ መን እዩ ሓደ ካብቶም ዓበይቲ ሓለፍቲ ናይ ወያነ ብዛዕባ ብትግርኛ ዘይትምእከል ኤርትራ ኤርትራ ክትከውን ኣይትኽእልን እያ ዝዓይነቱ ክብል እንከሎ፣ ኣብ ዝኾነ ማዕከን ናይ ትግራይ ብዛዕባ ናይ ትግርኛ ክዝረብ እንከሎ ኤርትራ ዋናታታ ንሕና ኢና፣ እቶም ኣስላማት ዶ ገለመለ ዘለዉ ንሳቶም ከም ወፃእተኛታት ከምዚ ንሕና በዓል ኣሜሪካ ገለ ነቕመጦ ዘለና ዜግነት ተዋሂብዎም ከዱ ገለ ክበሃል እንከሎ፣ ሕጂ እዚታት ዝፈጠሮ ፀገም ነይሩ። እዚ ፀገማት እዚ እናማዕበለ ከይድ ነይሩ። ደገፍቲ ወያነ ብኻልእ ሸነኽ ነቲ ሰራዊት ክድምሰስ ኣለዎ፣ ክጠፍእ ኣለዎ ክብሉ እንከለዉ፣ ብኻልእ ሸነኽ ከዓ እቲ ሓደ ኣካል ድማ እንታይ እዩ፣ ኦኬ፣ ንኤርትራ ኣብቲ ውግእ እቲ ምእታዋ ክንኩንን ንኽእል፣ ግን ሰራዊትና ንብሎ ዘለና ወይ እዚ ሰራዊት እዚ ኤርትራዊ ደቅና፣ ደቂ ደቅና፣ ኣሕዋትና፣ ደቅና፣ ኩሉ እዚታት ስለ ዝኾኑ ክድምሰሱ ክጠፍኡ ኣይንደልን። እዚ እውን ንባዕሉ ጋብ እናፈጠረ ክኸይድ ጀሚሩ። ተመሊስና ንረኣዮ። እዚ ናይ መጨረሻ ምንቅስቃሳት ምትእኻባት ኢለ ዘምፃእክዎ ኣነ ናይ ብርጌድ ንሓመዱ ይኹን ብሩህ መጻኢ ይኹን ወላ እቲ ናይ ይኣክል እውን እንተ ደኣ ርኢናዮ፣ ብፍላይ እቶም ፍሩያት ቀንዲ ናቱ ኣመሓደርቲ ብዛዕባኡ ዝዛረቡን ኣብ ሶሻል ሚድያ ከም ጋይሽ ኮይኖም ዝቐርቡ እንተ ደኣ ርኢና፣ ናታቶም መርገጻት ንጹር እዩ ነይሩ። ምስ ትግራይ ትዕወት ተጸጊዖም ዝነበሩ ገና እውን ክሳብ ሕጂ ንባዕላ እታ ሰማያዊት ባንዴራ ኣብ ማልያ ፍርቂ ናይ ሰማያዊት ባንዴራ ፍርቂ ከዓ ናይ ትግራይ ገይሮም ዝመፁ ብዙሓት ሰባት ኣለዉ። እዚ እውን ካብቲ ዓብዪ ፀገማት ዝፈጠረ እዩ ማለት እዩ። እዚ ጥራይ ኣይኮነን። ኣብ ሶሻል ሚድያ እቶም ቀንዲ ሓለፍቲ ናይቲ ወይ ከዓ ኣካል ናይ ብርጌድ ንሓመዱ እዮም ዝበሃሉ ኣብቲ ክጅመር እንከሎ ብፍላይ ትዝክሩ እንተ ደኣ ኮንኩም ሶሻል ሚድያ፣ ምክንያቱ ንዓና ነዞም ዓበይቲ ዝደሓን እቲ መንእሰይ ዝከታተሎ ሶሻል ሚድያ እዩ። ኣብ ሶሻል ሚድያ ቲክቶክ ይኹን ገለመታት እንታይ ይበሃል ነይሩ? ኣብ ልዕሊ እስላም ድዩ ኣብ ልዕሊ ደቂ መታሕትን ገለን ብፍላይ ሓደ ሰብ ክዝክረልኩም ካብኡ ዋዜማ ዝብሎ ዝነበረ ዘረባታት ክንድምስሶም ኢና፣ ክንቀትሎም ኢና፣ ከነጥፍኦም ኢና ዝብሎ ዝነበረ ብሽም ብርጌድ ንሓመዱ ዝምድርን ዝምክትን ዝነበረ ሰብ እዚ ዓይነት ርእይቶን ሓሳብን ከቕርብ እንከሎ እቲ ኣስላማይ እንታይ እዩ ክስምዖ ኣብታ እዋን እቲኣ? ክጽንበሮ ይኽእል ዶ ነትን ብርጌድ ንሓመዱ? ኣብ መጨረሻ እውን ናይ ውልቀ ሰብ ዘረባ እዩ ተባሂሉ እውን ኣብዚ ብዙሕ ክትዓት ተኻየደሉ። እንተ ደኣ ናይ ውልቀ ሰብ ዘረባ እዩ፣ ውልቀ ዝበሎ ብኡ ተመርኪስና ኣይንኸይድና እንተ ደኣ ኢልና ብጽሑፍ ደረጃ ዓለም ለኻዊ ናይ ብርጌድ ንሓመዱ ምስ ተኣሰረ ንሱ ተቢሉ ዋዜማ ማለት ብርጌድ ንሓመዱ እዩ። ብርጌድ ንሓመዱ ማለት ከዓ ዋዜማ ማለት እዩ። ንብርጌድ ንሓመዱ ከዓኒ ብኩሉ ዘለና ዓቕሚ ክንከናኸለሉን ነፃ ከነውፅኦን ክትፅዕር ኢና ክብል እንከሎ ብርጌድ ንሓመዱ እንታይ ምዃኑ መርገፂ የነፅር ኣሎ ማለት እዩ። ስለዚ ኣነ ኣብ ኣርእስተይ እውን ፅቡቅ ገይረ ገሊፀ ነይረ። ጌጋታት ነይሩ እንተ ደኣ ኮይኑ እንታይ እቲ ጌጋታት እቲ እዝን እዝን ጌጋ እዩ ነይሩ፣ በዝን በዝን ክእረም ኣለዎ ክንብል ኣለና። እንተ ደኣ ፀገማት ኣሎ ኮይኑ ከዓኒ እዝን እዝን ፀገማት እዩ፣ ብከምዚ ከዓኒ ክፍታሕ ኣለዎ ንምባል ክሕግዘና እታ ግሉፅነት ዝበልክዋ ኣብኣ ኣተኪርና ንዛረብ። ብዛዕባ ጀብሃ ከምዚ ነይራ ዶ ወይ ገለ ናይ እስላም ተዓብሊላ ንእሽተይ ፅሕፍቲ ትፀሓፍ ኣሎ ጎይትኦም። ኣብ 60ታት ሲ ጀብሃ እቲ መብዛሕትኡ ዝነበረ ኣስላማይ ኢሉ እዎ ሓቂ። ኣብ መታሕት ጀሚሩ እቲ ብብዝሒ ኣብቲ ምጅማር ናይ ሰውራ ዝተሳተፈ እሱ እቲ እስላማይ ነይሩ። እቲ ክርስትያን እውን እንዳሰዓበ ድሕሪኡ ማዕረቶም ኣስላም ወይ ልዕልቶም ኣስላም ኣካል ናይቲ ጀብሃ ክኸውን በቂዑ። ሕጂ ዘሎ ዘረባ ኣብ ቃልሲ ፍቓደኛታት ስለ ዘይኮኑ፣ ገና እቲ ቃልሲ ስለ ዘይተሰቆሮም ዘይተረድኦም ድዮም ዘይሳተፍዎ ዘለዉ ወይስ ከሳትፎም ዘይከኣለ ፀገማት ስለ ዘሎ እዩ ዝብል ክንምርምሮን ክንብርብሮን ዘለና ጉዳይ ኮይኑ ይረኣየኒ። ኣነ ተንክ ዩ ከየንውሓልኩም ወላ ተመሊሳ ቅፅል። ፈታ መዓሾ ማይክ። Let's go ዕቑባይ። ኣሚን ኣውርዳ እታ ናሃካ ያ። ያ ከውርዳ። Thank you. Thank you መዓሾ። ንዓይ እኳ ፍልይ ዝበለ እዩ እዚ ኣርእስቲ እዚ። እርካ ኣነስ ዝምልከተኒ ኮይኑ ኣይስማዓንን እዚ። ኣነ እንድሕር ሓደ ሰብሲ እንተ ደኣ ንዲሞክራስን ፍትሕን እቃለስ ኣለኹ ኢሉ፣ ኣነ ብዛዕባ ሃይማኖት፣ ብዛዕባ ዓሌት፣ ብዛዕባ ወገን፣ ብዛዕባ ኣውራጃ ኣብ ሓንጎሉ ከማን ክመጽእ ኣለዎ ይብል። ንዓይ ዋላ ኣይርዳንን እዩ ዘረባ። በጭራስ። ኣነ ዝተቓለሰ ይቃለስ እየ ዝብል፣ ክሳብ ንፍትሒ ዝኾነ፣ ክሳብ ንዓይ ዘየጓነየኒ፣ ንዓይ ንዕቑባይሲ መሰልካ ገፊፈካ ኣለኹ ክሳብ ዘይበለኒ፣ ክቃለስ ዝኽእል ሰብ ጥራሕ እዩ ዝቃለስ። ኣነ እዚ ኣነ ኣሎ ከማን ኣይብሎን እየ ኣብ ሕብረተሰብ ኤርትራ። እንድሕር ኣነ ኣስላማይ፣ ቀዳማይ ነገር መን እዩ ኣስላማይ ከማን ኣይፈልጥን እየ። መሓመድ ናስር ስለ ዝኾነ ሽሙስ ኣስላማይ እዩ ክብሎ ኣነ? መዓሾ እዩ ስለ ዝተባህለስ ክርስትያን እዩ ክብሎ? ዕቑባይ እዩ ስለ ዝበልኩስ በሃይ እዩ ክብሎ ኣነ ማለት እዩ? First of all፣ ንሕና ኣብዚ ዕድመ እዚ በፂሕና ብከምዚ ክንዛረብ፣ ኣነ I'm sorry፣ እቲ ኣርእስቲ ስለ ዝተላዕለ እየ ዝዛረበሉ ዘለኹ እምበር፣ ንዓይ፣ ኣነ ካብዚ ኢሚዩን እየ ብጣዕሚ። ሓደ ሰብ ንዲሞክራስን ንፍትሕን ክቃለስ ኣለዎ። ንዲሞክራስን ፍትሕን እንድሕር ዝቃለስ ኣልዩ ኮይኑ ከዓ ንኩሉ ብማዕርነት ይቃለሰሉ ኣሎ፣ ብፍትሒ ይቃለሰሉ ኣሎ ማለት እዩ። ሓደ ሰብ ምብካሮም ሲ ንዲሞክራሲ ይቃለሱ የለውን ማለት ኣይሪኦን እየ፣ ኣነ ኣይሪኦን እየ። ኦኬ፣ ኣነፅራ፣ ንዓኻ ተነፅራ እየ ደልየ። ኖ፣ ኖ። መዓሾ፣ ፕሊዝ። ኣነ መዓሾ ብትሓስቦ ኣይኮንኩን ክኸይድ። ኣነ ብዕቑባይ ዝሓስቦ እየ ዝኸይድ። እቲ ዘረባይ ከዓ ብንፁር እየ ዝዛረቦ ዘለኹ። ኣነ ኣብ ብርጌድ ንሓመዱ ዕቑባይ የለኹን ሕጂ። ክርስትያን ስለ ዝኾንኩ እየ ደየለኹ? ንምንታይ ኣነ እቲ እስላማይ ኣብ ብርጌድ ንሓመዱ የለን ኢለ ኣነ ድኸስስ? ዋይ ከምኡ ኣብ ሓንጎለይ ይመፅእ? ስለምንታይ? ኣነ ይኹን ንስኻ ድዩ ዋላ መሓመድ ናስር ኣብዚ ንፍትሕን ንዲሞክራስን ኢና ክንዛረብ ዘለና። እዚ እዩ ባይታና ክኸውን ዘለዎ። እዚ እዩ ከዓ ኩሉ ግዜ፣ ኩሉ ግዜ ኣብዚ ገዛ መፂና ንዛረበሉን ንኸይድን። ኣእምሮና እንድሕር ናብ ካልእ ዝዝምብል ኣሎ ይኾኑ ዘንቢልና። ኣነ ክውንነት ክሒደ ኣይኮንኩን ክዛረብ ዘልየ። ክውንነት ግን ብግብሪ እየ ዝሪኦ፣ ክሪኦ ዝደሊ ኣነ። እንታይ ማለት እዩ? ኣነ ከም ዕቑባይ መጠን ኣብ ዝኾነ ይኹን መሓመድ ናስር ሽሙ ዋላ ኣሚር ሽሙ ዋላ ብታደሰ ሽሙ ገዛ ከይደ ክዛረብ ስኸፍ ኣይብለንን፣ ክእከብ ስኸፍ ኣይብለንን። እቲ ሓደ ግን ንምንታይ ኣይመፀን ኢለ ኣይሓስብን እየ። This is ናይ ዲሞክራስን ናይ ፍትሕን ቃልሲ እዩ። ዘርከበ ዝጥዕሞ እመፅእ። ንምንታይ ኣነ ብዓይኒ ሃይማኖት፣ ብዓይኒ ኣውራጃ፣ ብዓይኒ ቀቢላ ይሪኦ ንዝኾነ ይኹን? መሰል ክወስድ ምስ ዝጅምር ነታ መሰል ዝተገፈፈት ትጣበቐላ። የቐንየለይ። መሓመድ ዓሊ። ኦኬ፣ ሰላም፣ ከመይ ኣለኹም? ደሓን ዲኹም? እስማዕ ኣለኹ ዶ? እስማዕ ዶ ኣለኹ? ወይ፣ ትስማዕ ኣለኻ ሓመድ ዓሊ። ያቦ፣ ፈضل። ኦኬ፣ ኦኬ። ከመይ ኣምሲኹም? ኣነ እኮ ካብቶም ውልዕ ጥፍእ ዝብል ብዙሕ ብሕልፊ እዚ ዝሓለፈ ግዜስ ብዙሕ ኣይተኻፈልኩን፣ ይቕሬታ ማለት እዩ። ከምቲ ኩሉ ግዜ ዝብሎ ነቶም ነዚ ተካይዱ ዘለኹም ዓቢ ክብሪ እዩ ዘለኒ። ኣይትተሓለሉ፣ ቀጽልዎ እየ ክብል ዝደሊ ማለት እዩ። ዋላሂ እዚ ዝበሃል ዘሎስ እንታይ ትኽክል እዩ፣ እቲ ከም ኣጀንዳ ወሪድኩሞ ዘለኹም። ምኽንያቱ ዝኾነ ነገር እንድሕሪ ሓደ ቁስሊ ክትፍውሶ ኮንካ ክትወድኦ ኣለካ። እንድሕር ዘይኮይኑ ግን ኣብኡ ከሎ ጥራሕ እንድሕሪ ሸፊንካዮ ምናልባት በሰላ ይገብር ናብ ታሕቲ ማለት እዩ። ዝኸፍአ ካብቲ ዝነበሮ ይገድድ ማለት እዩ። ግን ንሕና ከም ኤርትራውያን እዚ ትኽ ኢልካ ምዝራብ፣ ፊት ንፊት ምዝራብ ስለ ዘይለመድናዮ ኩሉ ግዜ ኣብ ቅድሚት ንብሎኒ ኣብ ድሕሪት ንብሎን ዝተፈላለየ ዓይነት። ከምኡ ዝኾነ ሕብረተሰብ ድማ ከዓኒ ኩሉ ግዜ ኣብ ሽግር እዩ ዝወድቕ። ኩሉ ግዜ። ደሓር እንታይ ዝበሃል ምስላ ኣሎሲ፣ ላምስ ብሓደ ጎና ኣይትሰብሕን፣ ሓደ ጎና ኣይትሰብሕን እዩ ዝበሃል ኣሎ። እዚ ዝኸይድ ዘሎ እዚ ናይ ኤርትራውያን ምንቅስቃስ ማለትሲ ብትኽክል ከምቲ ዘለዎ ክትዛረበሉ እንድሕር ዘይክኢልካ፣ ላላ ከምኡ ዝበሃል የለን፣ ንሕና ኣሕዋት ኢና፣ ንሕና ጽቡቕ ከይድ ኣሎ፣ እዚ ሳክት ከምኡ ዝበሃል፣ እዚ ብሃይማኖት ኣይትምጹና፣ ብዓይነት ኣይትምጹና፣ ገለ እናበልካ እዚ ናይ ስኽፍታ ኣዘራርባ ግን ሓንቲ ቁም ነገር ከምጽእ ኣይክእልን። ምኽንያቱ እቲ ዘሎ ከምቲ ዝስምዓና እንድሕር ተዛሪብናሉ ግን ምናልባት እቲ ንሓስቦ ዝነበርና ጌጋ ክኸውን ስለ ዝኽእል ክንተኣራረም ንኽእል ኢና ማለት እዩ። ዋላሂ ንዓይ ዝስምዓኒ እንታይ፣ ኣነ ጠብዓን ካብቶም መጀመርታ ኣብዚ፣ ኣነ ናይ ፖለቲካ ኣምር የብለይን፣ ግን ከም ኤርትራዊ ኣክቲቭ ነቲ ነገር ይምልከተኒ ስለ ዝብል ይንቀሳቐስ ነይሩ ማለት እዩ። ኣብዚ መወዳእታ ዝተውዓልናሉ ነገር እንድሕር ልዩ ግን እቲ ሕብረተሰብና ኣብ ዘይምትእማን፣ ካብ ቀደም እዩ ዝነበረ እዩ ዘይምትእማን። እዚ ሕጂ ንሕና ከይንሕሱ ምእንታን ንሕና ሓደ ህዝቢ፣ ሓደ ልቢ፣ ሓደ እዚ ሳክት ንነብስና ከነተዓሻሹ ጥራሕ ኢና ማለት እዩ። ታሪኽና እንድሕር ርኢናዮ፣ ዋላ ካብ 50ታት እንድሕር ርኢኻዮ፣ ካብ 40ታት ዝነበረ ኩሉ እንድሕር ርኢኻዮ፣ ብዙሕ ናይ ዘይምትእምማን ዝነበሮ እዩ። ከምኡ እንተዘይኸውን ነይሩ ድማ ኤርትራ ኣብቲ 50ታት 60ታት ከምተን ካልኦት ናይ ኣፍሪቃ ሃገራት ናጽነታ መወሰደት ነይራ ማለት እዩ። ስለዚ እቲ ጸገም ኣለና። እቲ ዘይተረዳኣና ዘሎ ነገር እንታይ እዩ ግን፣ ሃገር ብፍቕሪ ዘይኮነት ብስምምዕ እያ ከምቲ ምስረት ስለ ዘይተረዳእና ኢና። ማለትሲ፣ ኣነ ኣስላማይ ኮይኑ እንድሕሪ መሰል ዘይሂበኒ ኮይኑ እንታይ ክገብረለይ ንዓይ? ወሓደ ክርስትያን ኮይኑ ዝመርሓኒ እንድሕሪ መሰለይ ዝህበኒ ኮይኑ፣ why not? ስለዚ እቲ ሕብረተሰብ ካብቲ ሳይኮሎጂ ናይቲ ሕብረተሰብ ካብኡ ዝተበገሰ እዚ ናይ ዘይትእምማን፣ ዘይ ናይ ምትእምማን ነዊሕ ዝወሰደ ነገር እዩ። እዚ ድማ ከዓኒ ፍራንክሊ እንድሕሪ ክትዛረበሉ ዘይከኣልካ ክፍወስ ኣይክእልን እዩ ማለት እዩ። ሕጂ ኣብዚ ናይ ሕጂ እዞም መንእሰያት፣ ብሕልፊ እዞም መንእሰያት ዝኸይድ ዘሎ፣ ኣነ ብጣዕሚ እንታይ ሽሙ፣ ማለትሲ የደንግፁን እዮም። ምክንያቱ ከም እቲ እሶም ዝገብርዎ ንባዕሎም ይርድኦም ዘሎ ይርድኦም ከማን ኣይርድኣካን እዩ። ምክንያቱ ንሓደ ሕብረተሰብሲ፣ ዋላ ንበሎም እቲ ኤርትራዊ እቲ ኣስላም ክርስትያን ዳርጋ 50-50፣ 50-50 ምሽ ንበሎ። ከመይ ጌርካ ስኻ ብሓደ ዓይነት መገዲ ብሓደ 50 ፐርሰንት ጥራሕ ጌርካ ነገር ክትዕውት ትኽእል? ኢምፖሲብል። ዋላ ተተዓዊቱ እውን ቀጻሊ ዘይኮነ ዓወት እዩ ክኸውን ማለት እዩ። ስለዚ እዞም መንእሰያትና ዝገብርዎ ዘለዉ ዋላ ሓንቲ ኣነ ክሕዘሎም ኣይክእልን እየ። ምክንያቱ ብስምዒት እዮም እቶም መብዛሕትኦም ዝቃለሱ ዘለዉ ማለት እዩ። እቲ ቀንዲ ብኩረት ናይ ተሳትፎ ኮይኑ ዘሎ ሕጂ ኣብቲ ክርዳእ ዝኽእል ሕብረተሰብ ነዚ ነገር እዚ ብዝከኣል መጠን ብተሪር ቃላት ክኹነን ክኽእል ኣለዎ። እዚ ናይ በይንኻ ጥራሕ ምኻድ ከም ዘየዋፅእ ማለት እዩ። ብወገነይ ግን ዋላ ሓንቲ፣ ብርጌድ ንሓመዱ ይተኣከብ ጥራሕ ያሬት እቲ ኩልና ንደልዮ ንኤርትራ ሰላም ከምፅእ ዝኽእል መገዲ እንድሕር ኮይኑ እንታይ ፀገም ኣለዎ? ዋላ ክርስትያን ጥራሕ ይተኣከቡ፣ ንዓይ ዋላ ሓንቲ ፀገም ኣይኮነን። ግን ሳስተይናብል ነቲ እቲ ተምፅኦ ቅያር ምእንቲ ቀፃሊ ንክኸውን ግን ኩሉ እንተተሓወሶ እቲ ዝኸይድ ዘሎ ድማ ከዓኒ ብትኽክል መንገዲ እንተዝኸይድ ዝበለፀ ምኾነ ነይሩ። እንተዘይኮይኑ ግን ከምዚ ዝኸይድ ዘሎ እንታይ ዝኸይድ ዘሎ ሕጂ፣ መብዛሕትኡ እቲ መንእሰይ ናብዚ ብርጌድ ንሓመዱ ይኹን ኣብ ካልእ ሆሆ ዝብል ዘሎ ኣነ ከምዚ ንዓይ ዝርድኣኒ ዳርጋ ብስምዒት እምበሪ ብርድኢት ዝኸይድ ዘሎ ኮይኑ ኣይመስለንን እዩ። ስለዚ ዋላ ሓንቲ ይቐፅል። ንኣብነት እቶም በኺሮም ዝበሃሉ ዘለዉ ሰባት እውን እስከ ንርኣዮ ኣበይ ክብፃሕ ተደልዩ ዘሎ ዝብል ዳርጋ መብዛሕትኡ ኣብ ከምኡ ዓይነት ዘለዉ ኮይኖም ይስማዓና ኣሎ። ስለዚ ኣነ ብዙሕ ኣየሰክፈንን እዩ እዚ ኩነታት ዘለናዮ፣ ግን ከምዚ ክንዛረበሉ ግን ብጣዕሚ ኣገዳሲ እዩ። እታ ዝቐረበት ኣርእስቲ ብጣዕሚ ፅብቕቲ ርእስቲ እያ። ንዛረበሉ፣ ተተዛሪብካ ድማ ከዓ ኣብ ፍታሕ ክመፅእ ዝኽእል። ስለዚ ኣነ ብወገነይ ወላ ሓንቲ፣ ከም ዘለዎ ይቐፅል። እቲ ብርጌድ ንሓመዱ ዝንቀሳቐስ ዘሎ መንእሰይ፣ እቲ ኤርትራዊ ናይ ብሓቂ ነዛ ሃገር ከድሕን እየ ኢሉ ዝንቀሳቐስ ዘሎ ግን ኣብቲ ዝንቀሳቐሰሉ ዘሎ ግሩፕ ሕርኽራኽ ከም ዘሎ ተረዲኡ ነዚ ናይ ሕርኽራኽ ምፅራይ ናቱ ሓላፍነት ይኸውን ማለት ናይቲ ኤርትራዊ ማለት እዩ። እቲ ካልእ ድማ ብዘገ ዝተሓጋገዞ ኣገዳሲ ኮይኑ ይስማዓና። የቐንየለይ። Thank you መሓመድ ዓሊ። ዶክተር ኣኽያር ናባኺ። يا ست البنات. مساء الخير. ኦኬ፣ መፂኺ። ኦኬ። مساء النور. Go ahead، ንሰምዓክ ኣለና። ያ። يا هلا، يا هلا. مداخلات جميلة يعني، وموضوع حيوي ومهم جدا يعني. وهذه الأشياء هي اللي الناس بواقعية وبشكل علمي والواقع الناس تناقشه، وده اللي ممكن يخلي الناس كلها تتفاهم، وكل طرف يعرف المشاكل اللي يعيشها الثاني يعني. بالتأكيد الكمال لله. أنا بس بحب أضيف بعض النقاط في كلام الأستاذ أمين، ويمكن حتى الكلام اللي قيل كله كان يعني كثير من الصواب فيه. إحنا زي ما قلت يعني خلينا من، صحيح هو التاريخ ضروري استصحابه عشان الناس بتفهم المشكلة وتستوعب وتحلل صحيح يعني، وتحل الأمور بشكل صح، لكن برضو مش دائما الناس يعني تأخذ التاريخ، لكن المطلوب هو الحل يعني حاليا. إحنا الآن بنعيش واقع، نخلي بغض النظر عن التاريخ والتضحيات والنضالات، نعيش واقع. هذا الواقع العنصر المسلم فيه منتهي، حقوقه مهدومة، أرضه مسلوبة، بعيد عن أرضه. اللي موجود في إريتريا عايش وكأنه أسير، من مدينة لمدينة ما يقدر يتحرك. طبعا في الظلم واقع على كل الشعب الإريتري طبعا الموجود، ولكن بشكل متفاوت. إحنا حاليا أول حاجة نتفق على أن إريتريا تتكون من عنصرين، يعني المسيحيين والمسلمين. ده أول حاجة. شعبنا هؤلاء العنصرين ديل هم اللي يكونوا الشعب الإريتري. نتفق في النقطة دي. رقم 2، الحالة اللي ماسكة العنصر المسلم اللي موجود، الزلم الموجود ما راجع بلده وما يقدر يرجع، واللي كان جواتها ذاته قتل، يعني اللي ما قتل أبنائه كل فترة يشيلوهم ويدخلوهم في حرب. الناس تعبانة. وأيضا يعني المعارضة الأخوة موجودين. إحنا حاليا كيف عشان يعني نثق في بعض؟ إنه أول حاجة نحن الأشياء اللي حاصلة دي نعترف بها، وفعلا هذه مشكلة موجودة. ده بيكون في حتى المعارضة الإريترية حاليا بكل الأطراف بتاعتها اللي هي مرآة للمجتمع الإريتري، يعني يجب أن يكون عندها تعاقد. يعني نشوف الشعب الإريتري تكوينه، الأشياء اللي موجودة الحيوية لازم الناس تتعاقد عليها، يعني يكون في مكاتبات بيناتهم عشان بكرة ما يحصل نفس اللي حصل في إريتريا، يعني لأن هؤلاء الناس مثلا زي ما قلت المسلمين عمرهم ما اشتكوا من إخوانهم المسيحيين، وكانوا كل الثقة عليهم يعني، وبالتالي هذه الثقة هي اللي قتلت هذا العنصر يعني. دي حقائق. فاللي حيحصل شنو حاليا؟ نجي في حتى اللغة، اللغة هي يعني مرتبطة بكرامة الإنسان وبسيادته، هذا ثقافته، هذا تاريخه النفسي، الاقتصادي، الاجتماعي، العقدي، يعني كل شيء للإنسان. إنه اللغة هي عبارة بشكل متطور لكل الثقافة اللي يمتلكها الإنسان. وبالتالي في هذا الواقع حاليا ما ممكن نقول له أنت لازم تتكلم وأنت تعرف هذه الكلام، لأن هذا الواقع اللي إحنا فيه حاليا ما يسمح، ما يسمح يعني، إلا يعني نتعاقد ونتفق على هذه الأساسيات ونناضل مع بعض ونحرر بلدنا من القوى الغريبة اللي موجودة فيه، وكل واحد يكون في موقع بتاع المسؤولية النفسية ونتيجة الحرية، والناس تتفاهم يعني. وما أظن شعبنا يعقد الأمور، شعبنا دائما عملي ويحب يحل أي قضية بالسلام والناس تعيش في سلام عشان مستقبل زاهر لأبنائها. لكن حاليا نحن كمعارضة يجب أن نتفق مع بعض، وإنه المسلمين هم أكثر ناس بلا وطن، بلا أرض، بلا حقوق، بلا كل شيء يعني. وفوق ده وده يوميا بنسمع إنه هؤلاء ما ناضلوا، ما عندهم تاريخ، هؤلاء ما بعرف شنو. أشياء غريبة، يعني ما عرفنا فعلا اللي يقولوها إريتريين ولا دخلاء ناس تانيين. ده كله الدنيا اتلخبطت في بعض. حاليا الكرة في المعارضة تقدر تحل هذه المشكلة وتتعاقد بيناتها على هذه الأشياء وتعترف بهذه الحقائق وما تتحسس، حتى إذا في قوة معينة، والله يا أخي بشكل حسب التقسيمات بتاعة الجبهة الشعبية، إنه التسميات الاجتماعية بتاع الكنامة ولا بتاع الساهو ولا بتاع البلين، إذا عاوزين يناضلوا براهم في هذه الفترة بتاع استعادة حقوق الناس وتغيير النظام، ما نتعقد منهم وما نعتبرهم إنه ديل غلط. لا، ما غلط، ديل هم مظلومين وقاعدين يطالبوا بحقوقهم. يبقى غلط بعدين إذا تعدوا في حقوق الآخرين. فدي الأشياء، الإفرازات بتاع النظام المعتل في إريتريا قاعد يجيبها، وبالتالي إحنا ما نتحسس من الأشياء، الإفرازات دي بشكل طبيعي لازم تعبر عن نفسها يعني. فأنا بشوف برا كده يعني، واللغات هي زي ما قلنا يعني تعبير سيادي للإنسان يعني، ما ممكن تنتزع منه لغتك حتى لو يعرف لغتك يعني، طالما إذا هو ما قال معناها أنت تحترم لغته يعني، زي ما هو يحترم لغتك واحتراما لك يحاول يتكلمها، يحاول يتعلمها، كمان أنت حاول تتعلم ووريه إنه أنت كمان مجتهد وتحاول تفهمه بلغته يعني. فدي في النهاية ما أساسية، لكن الأساسية هو الحق المهضوم والأرض المسلوبة والكرامة المهضومة والحقوق. وأريتريا اليوم كل الناس بتقول أريتريا دولة مسيحية يعني، ما فيها الوجه المسلم نهائي. ففي الحالة دي الناس يعني كيف تعمل بعد إنه المعارضة؟ نحن نأكد على المعارضة، النظام خلاص يعني كل عرفه، لكن المعارضة الأريترية موجودة بكل أطيافها، يجب أن تتعاقد وتتفق على أشياء واضحة ابتداء من من يكون أريتريا، أريتريا لمن؟ يجب أن يكون ده كله متعاقدين عليه ويعملوا مع بعض. شكرا. إن شاء الله كنت مسموعة أنا. ያ ኖ፣ ክንሰምዓኪ ጸኒሕና። እንድሕር ኣሚኖ ሃይላይት ክትገብሮ ትደሊ ሜይን ፖይንትስ ዝበልካዮ? ኣሚኖ፣ ኡስታዝ ግርማይ ላይክ ክስማዕ ኣለዎ ካብተን ዝበለተን። እቲ ሓፈሻዊ ንሕዞ እንዲና ዘለና። ኣነ ኣለኹ፣ ምናልባት ገለ ኣሚር ኣለኻ። ኦኬ። ኣሚር ኣለኹ ማለት እዩ። ምናልባት ዝጎደለ እንድሕር ኣልዮ ከማን በዓል ኣሚኖ ኣለዉ፣ ዋላ ካልእ እንድሕር ኣልዮ ክምልእ ይኽእል እዩ ማለት እዩ። በል ናይ ዶክተር ሳመራይዝ ጌርካ ኣቕርበልና። ኦኬ፣ ዶክተር ኣኽያር ክትብል ዝፀንሐት እቲ ቀዳምነት እዚ ቀሪቡ ዘሎ ኣርስቲ ኣገዳሲ ዝኾነ ኣርስቲ እዩ። እቲ ርእይቶታት ከዓ ብዙሕ ፅቡቕ ዝኾነ ርእይቶታት ነይሩ። ሓደ ካብቲ ርእይቶታት ብኣሚኖ ዝቐረበ ነይሩ። ንሱ ከዓ ኣብኡታት ዝተናኽፎ ብዙሕ ኢሉ እንከሎ ገለ ነጥብታት ክተናኽፍ እየ ክትብል ፀኒሓ። እቲ ሓፈሻዊ ኣብቲ ጉዳይ ክትኣቱ እንከላ ኢላ ቀዳምነት ንሕና ካብቲ ክውንነት ክንርሕቕ ኣይብልናን። እቲ ክውንነት ክንብል እንከለና እቲ ኣብ ሜረት ዘሎ ርኢና ብኡ ተበጊስና ከዓ ናይ ገምጋም ምውሳድን ናይ ምውሳድ እዚ ኣገዳሲ ኮይኑ ይስምዓኒ ክትብል ፀኒሓ። ንሱ ከዓ ዳርጋ ብክልተ ነጥቢ ክትኣስሮ ጀሚራ ማለት እዩ። እቲ ቀዳማይ ሓፈሻዊ እቲ ወፅዓ ዋላ ተሃለወ ኣብ ኤርትራ እቲ ወፅዓ ኣብ ብፍልይ ዝበለ ወ ብዝያዳ እቲ ኩነት ኢልና ክንዛረቦ እንድሕር ኮይና ኣብቲ ናይ ኣስላማዊ ኣካል ዘሎ ዝያዳ ዝወረደ ወፅዓ ዘሎ እዩ። ንሱ ከዓ ክንኣምነሉ ክንክእል ኣለና ማለት እዩ። እዚ ሓደ ካብኡ ኣብ ውሽጢ ሃገር ዋላ ደገ ከይድካ ዝተኣሰሩ ናይ ስደተኛታት ናይ ዘይምምላስ ወዘተ እዚታት ኩሉ ሓደ እቲ ወፅዓ እዩ። ንገዛ ርእሱ እቲ ወይ ከዓ ተኣሲሮም ኣለዉ ኣቦታቶም ወይ ከዓ ተሰደዱ ኣለዉ ወይ ካብ ንኤርትራ ከዓ ክምለሱ ዘይክእሉ ወይ ከዓ ንሃገሮም ክምለሱ ዘይክእሉ ከዓ ብዙሓት ኣለዉ ማለት እዩ። እዚ እቲ ዝዓበየ ወፅዓ እዩ። ነዚ ኣብ ግምት ኣእቲና ብዝያዳ ወፅዓ ካብ ኣብ ኩሉ ሕብረተሰብና ወሪዱ ኣሎ ተበልና፣ እቲ ወፅዓ ኣሎ ዋላ ተበልና ኣብዚታት ከዓ ወፅዓ ከም ዘሎ እዚ ሓደ ርኡይ ስለ ዝኾነ ክንኣምነሉ ክንክእል ኣለና። እቲ ነዚ ከዓ ኩለን ተቃወምቲ ወይ ፖለቲካ ሓይልታት ከዓ ኣገዳስነት ገይሮም ክርእይዎ ዘለዎ እዩ ማለት እዩ። ኣብቲ ካልኣይ ነጥቢ ኣነ ንጥርጥር እየ ዝብል ዘለኹ ኣብ ብዙሕ እንታይ ሽሙ ዘበለ እንድሕር ጎዲሉ ኮይኑ ምናልባት ትምልኦ ትኸውን። እቲ ብፍላይ ብተፈላለየ ምኽንያት ወይ ከዓ እቲ ስርዓት ዝብሎ ንበል ናይ ምንቅስቃስ ናይ ብሄራት እንድሕር ኣሎ ወይ ኩናማ ወይ ሳሆ ገለ ዝብል እዚታት እንድሕር ንሪኦ ዘለና ከማን ኣነ ክሪኦ እንከለኹ ኣብ ውሽጢ ሃገር ኮይኖም ሓደ ሰብ ብዛዕባ ወፅዕኡ ከብል እንከሎ ከም ሓደ ጌጋ ጌርና ክንሪኦ ክንብል ኣይብልናን። እቲ ብተፈላለየ ምኽንያት ዋላ ብውልቂ ደረጃ ከማን ወፃዕታትካ ክትገልፅ ከምዚ ቅቡል ጌርና ክንሪኦ ክንክእል ኣለና። ብካልእ ሸነኻት ከዓ ክንሪኦ ከለና ዋላ በቲ ዘሎ ኤርትራ ንገዛ ርእሱ ሲ ሓንቲ ናይ ክርስትያን ሃገር ገለ ተቢላ እያ ትፍለጥ ማለት እዩ። እዚ ንገዛ ርእሱ ከማን ወፅዓ ማለት እዩ። ሓደ ካብቲ ወፃዕታት ናይ ዕብላለ ዘሎ እዩ ማለት እዩ። እዚታት እዚ ወፃዕታት እዚ ኣብ ግምት እንድሕር ኣእቲና እቲ ወይ ፍርሒ ወይ ገለ ዝበሃል ክህሉ ይኽእል እዩ። እቲ ኤርትራዊ ከዓ ብተፈላለየ፣ ኦኬ፣ ስማዕ ዘለኹ? ወይ ትስማዕ ኣለኻ? ወ ስማዕ ኣለኻ። እወ፣ ቴሌፎን ኣትዩ ጸኒሑ በዚ። እወ፣ እቲ ካልኣይ ወይ ከዓ እዚታት ኣብ ግምት ከእትዎ ኣለዎ፣ እቲ ወፃዕታት ዝወርድ ዘሎ። እቲ እስላማይ ከዓ ኣብ ህይወቱ ሙሉእ እንድሕር ርኢና ከማን ካብቲ ሓዉ ክርስትያን ወይ ከዓ ገለ ወፂዕኒ እዩ ገለ ዝብል ከዓ ዓው ኢሉ ክዛረበሉ ዝኽእል ዘብለሉ ከዓ ኣይነበረን። ብዛዕባ መሰሉ ጥራይ ናይ ምሕታት እዩ እቲ ዘሎ። ንዚ ከዓ ብደረጃ ወልቂ፣ ብደረጃ እንታይ ንወስዶ። ኣብ ካልኣይቲ ከዓ እቲኣ ናይ ቋንቋ ኢልና ክንልዕል እንድሕር ኮይንና፣ ሓደ ቋንቋ ምስ ኩሉ ዝተኣሳሰር እዩ። ምስ መንነትካ፣ ምስ ባህልኻ፣ ምስ ገለኻ ዝተኣሳሰር እዩ ማለት እዩ። ሕጂ ንሓደ መፂኻ ብቋንቋኻ ይትዛረብ ክትብል ከለኻ ከዓ ሓደ ካብቲ ናይ ዋፃዕታት እዩ። ሰብ ከዓ ናይ ውሽጣዊ ስምዒታቱ በቲ ዝኽእሎ ቋንቋን በቲ ዝደልዮ ቋንቋን ክገልፅ ከዓ እዚ ሓደ ካብቲ መሰላት እዩ ክትብል ፀኒሓ። ምናልባት እንድሕር ኣጉዲለ ኮይነ እዚ እቲ ኣገዳሲ ኢለ ዝሓዝኮን ዝፀናሕኩ ነጥቢ። دكتورة خيار، إن شاء الله ما إذا في ترجمة غلط ولا كده ممكن تعطي إضافة. شكرا، عشان ما تكون الرسالة وصلت خطأ يعني. ኦኬ፣ ዶክተር ታዲዮስ ተመሊስካ ኣለኻ። ኢደይ ኣልዒለ ነይረ ከዓ ከይትርስዑኒ። ኦኬ፣ እሞ ኣይተውርዶ፣ ፅቡቅ ኣለኻ። ድሕሪኡ ከዓ ኣውቶማቲካሊ። እምበኣ ኣነ ይፍቀደኒ ድዩ ዋላ ነቲ ኢሉ እወ፣ ናህካ እያ ዶክተር ታዲዮስ፣ ተራኻ እያ። የቐንየለይ። ኦኬ፣ ሓፍትና ኣኽያር ነዚኣ ናይ ቋንቋ ጉዳይ ፅቡቅ ጌራ ገሊፃታ። ምክንያቱ ቋንቋ is everything። ቋንቋ ኣተሓሳስባኻ እዩ፣ ቋንቋ ባህሊ እዩ፣ ቋንቋ መሰረት ናትካ እዩ። ስለዚ እንድሕር ቋንቋኻ እንድሕር ዘይስማዕ ኮይኑ እቲ ሓሳብካን እቲ እንታይ ሽምካን ዝስማዕ። ግን ኣነ ሓንቲ ነገር ኣዘኪርኒ እዚ ኩሉ ትብልዎ ዘለኹም። ምክንያቱ እንታይ ድዩ መስለካ እቲ እንዳረሳዕናዮ እቲ ጉዳይ ኣነ ዓንተበይ ገሊፀ ነይረ። እዚኣ ሕቶ እዚኣ ናይ እዚ ፓርቲ ሰውራ ዝጀመረ ሕብረተሰብና ስለምንታይ ኣብዚ ዘሎ ቃልሲ ደይረአ? ምክንያቱ ኣነ ንገዛ ርእሰይ ኣብቲ ግዜ እቲ መምክን ፅቡቅ ገይረ ይሓሰብኩላ ንኸውን እዛ ጉዳይ እዚኣ፣ ግን ከም ሕቶ ኣቕሪበያ ማለት እዩ ኣብቲ ኣርቲክል። ሕጂ እዚኣ ናይ ይኣክል ገለመታት ብሓደ ሓውና ትግለጽ ነበረት። ንኣብነት ከምዚ ነይሩ፣ ከምዚ ነይሩ፣ እቲ ናይ ኣስላም ከማን ይካፈሎ ነይሩ ጽቡቕ። ሕጂ ግን እዚ ኩነታት ናይ ብርጌድ ንሓመዱ ገለመታት ገለ፣ ዌል፣ እዚ ናይ ብርጌድ ንሓመዱ ኣነ ብዕለት 12 ወርሒ 2 ሓንቲ ኣርቲክል ኣውፅአ ኣለኹ ብዛዕባ እቲ ጉዳይ ናይ መሪሕነት ሽግር ከም ዘለዎ። መሪሕነት ድማ ኣገዳሲ እዩ። ናበይ ገጹ ይመርሓካ? ኣብዚ ቀረባ ግዜ ከማን ቅድሚ 2 ወርሒ ከማን ኣብዚ ፍራንክፎርት በዓል ገይሮም ነይሮም ብርጌድ ንሓመዱ። ኣብኡ ንውድባት ናይ ሓባር ስራሕ ተባሂሉ ገለመታት ዓዲሞምና ከይዶም። ኣነ ድማ ከም ኣካል ናይ ተጋድሎ ሓርነት ኤርትራ ኣብኡ ከይደ ነይረ፣ ኣብቲ ተኻፊለ። ሕጂ እንታይ እዩ ዘርእየካ? እሳቶም ንገዛእ ርእሶም ጀባ ከም ዘላሲ ብኣካል ሪኦም ማለት እዩ። ንዓይ ምስ ረኣዩ ገለመታት ወሰንቢዶም ኣላ ድያ እዛ ጀባ? ቀደም ኢሳያስ ኣጥፊኤያ ጠፊኣ እዩ ዝበሃል ነይሩ ገለመታት ገለ ኢሎም። ስለዚ እሳቶም ንኣሽቱ ስለ ዝኾኑ፣ ከምቲ ገሊኦም ብፆትና ከማን ኣብዚ ክትገልፅዎ ዝፀናሕኩም፣ እቲ ናቶም ትምህርቲ ኦፍ ኮርስ ካብቲ ስርዓት ዝመፀ እዩ። ደረጃ ናይ ትምህርቲ ናቶም፣ ብቕዓት ናቶም ከማን ኣብ ዝተፈላለየ ሚድያ ንሰምዖ ኣለና ወይ ይገልፅዎ ኣለዎም። ከም በዓል ካልድ ዓብዱ ንኣብነት፣ ክንዲ ምንታይ ሽግራት ኣሎ ኣብዚ ደይ ምርድዳእን ክስታይን ገለን ይገልፆ ነይሩ። ሕጂ እንታይ እየ ክብል ደልየ ኣነ? እቲ ናይ መሪሕነት ሽግር ኣሎ፣ ግና ንሕና ሓንቲ ነገር ዘይተረዳእናዮ ነገር ኣሎ። ንኣብነት ኣነ ሓንቲ ዘገረመትኒ ነገር ኣላ። ኣነ ባዕለይ እታ ሕቶ ኣልዒለያ ቅድሚ 10 ዓመት፣ እዚኣ ናይ ምንቅስቃስ ዝነበረት ናይ ኣኽርያ ኣፕራይዚንግ ናይ ኣቦና ሓጅ ኑሩ፣ እሳ ምስ ተፈጸመት ኣብዚ ዶሞንስትሬሽን ክስታይ ጌርና ዓዲምና ኔርና ማለት ጸዊዕና። ሽዑ ዝመጸ ሰብ ካብ ኩሉ ፓርት ናይ ሕብረተሰብና ዘገርም እዩ። ኣነ ቅድሚኡ ከምኡ ርእየ ኣይፈልጥን፣ ድሕሪኡ ከምኡ ርእየ ኣይፈልጥን። ስለዚ እንታይ እቲ ሕቶ? ኦፍ ኮርስ እዚ ንሕና ኣብዚ ንዛረቦ ዘለና ሓንቲ ነገር ክንፈልጥ ኣለና ያ ጀማዓ። እዚ ሳይንቲፊክ ተጸንዐ ወይ ተመርመረ ጉዳይ ኣይኮና ንዛረብ ዘለና። እንታይ ደኣ በብዘለና ዓቕምና እቲ ናትና ርእይቶ ኢና ንሕብ ዘለና ኣብዚ ጉዳይ እዚ። ስለዚ ኣነ ሞር እንታይ ምገብሩ ሪኮመንዴሽን ነቶም ብዛዕባ እዚ ከጽንዑ ዝኽእሉ ሰባት እዚ ጉዳይ እዚ ቀልጢፎም ክርእይዎ እሞ ናቱ ዝኾነ ፍታሓት፣ ምክንያቱ ነናትና እንድሕር ተዛሪብና፣ እንታይ ሽሙ፣ ክስታይ ኮይኑ ኣይስምዓን ማለት፣ ከም ዕላል ክንዕለሉ ንኽእል፣ ግን እቲ ዝድለ ዘሎ ፍታሕን እቲ ዝድለ ዘሎ ፈውስን ከነምፃሉ ኣይንኽእልን በሃላይ። ግን ሕጂ ንኣብነት ንዕለት 7 ወርሒ 9 በዚ ናይ 1 ሴፕተምበር ናይ ቃልስና እንታይ ሽሙ እዚኦም ናይ ደቂ መታሕት ኣብ ፍራንስ ናቶም ክስታይ ኣለዎ፣ ማሕበር ኣለዎ፣ ዓዲሞምና ናብኡ ክንከይድ ኢና ንሕና። ሕጂ ከም ቦታ እንድሕር ሪኢኻዮ ንዓይ ካብዚ ከይደ ናብኡ መደረ ክህብ ርሑቕ እዩ፣ ግን ክኸይድ ኣለኒ። ምክንያቱ እዚ ንዓይ እንታይ ሽሙ እዩ ኮሚትመንት እዩ። እሶም ደቂ ዓደዮም ክራኽቦም ኣለኒ። ብዛዕባ እዚ ሽግር ንዛረበሉ ዘለና ክዛረብ ኣለኒ፣ ክረድኦም ኣለኒ። እስኻቶም ድማ እንታይ ፀገሞም ድማ ክሰምዖም ክኽእል ኣለኒ። ሕጂ ንሕና ብዛዕባ እቲ ንሰብ ንዛረቦ ዘለና ከማን I don't know ምስኡ ተዘራሪብና ዲና ኣይተዛረብና። ምክንያቱ ኣነ ኣብዚ ዝሓለፈ 10 ዓመት ኦልሞስት እቲ ሓደ ሸነኽሲ ተፈልዩ ከም ዘሎ ኣብዚ ከማን ይሓይሽ እንተሪኢኻዮ ሕጂ 50 50% ክትብሎ ትኽእል ኢኻ። እቲ ናይ ምስልምና ሽም ዘለዎን ወይ ናይ ዓረብ ሽም ዘለዎን እቲ ናይ ትግርኛ ሽም ዘለዎን ድሕር ሪኢኻዮ ገለመታት ኣብዚ ከማን ኣኽያር ክትዛረብ ኮላ ብዓረብ ተዛሪባ ኦልሞስት መብዛሕትና ተረዲእና ኣለና። ግን ተሓውና ድማ ሞር ኣብሪሂልና ማለት እዩ እቲ ነጥብታት ናታ። ስለዚ እንታይ እየ ክብል ደልየ ኣነ፣ እዚ ናይ ብርጌድ ንሓመዱ ካብ ኩሉ ኣነ ዝሪኦ ዘለኹ እንኳይ ምስቶም ኣስላም ወይ ደቂ መታሕት ኤርትራውያን ሲ ዋላ ምስቶም ኣብዚ ዝዓበዩ ምሁራት ዝበሃሉ እቲ ዲሞክራሲ ብመፅሓፍ ዘይኮነ ሲ ብግብሪ ዝፈልጥዎ ምስኦም ዲኣታችድ እዩ ኮይኑ ዘሎ። ስለዚ you guys ኣንሕና ነዚ እዚኦም ደቅና እዮም። እቲ ስርዓት ኣበላሽዩ ዝሰደደልና ናብዚ እቲ ገፈጥ ናትና ንዑ ተሰኪምና ከምቲ ዘሎ ኩነታት ክንቅበሎ የብልናን። ብኣንጻሩ ክንቃለሶ ኣለና ነቶም ደቅና ኣብቲ ላይን ዶ ኣብቲ ቁኑዕ ዝኾነ መስመር ክነምፁ። የቐንየለይ። Okay, thank you, ዶክተር ኣሚር ናባኻ እያ። ኦኬ፣ ድሮ በፂሓትኒ። ክሪኣ ኣይፀናሕኩን፣ ከዓ ዝወረድኩ እወ፣ ንዶክተር ለወባ ክንቦ ሓሲብና ነይርና። ዶክተር፣ እሞ ንሰፕተምበር 1 ደኣ እስኻ ገለ መፅናዕቲ ዘይተቐርበሉ ንሒዋር ብዛዕባ እዛ ጉዳይ እዚኣ? ኦልሬዲ ተዓዲመ እንድየ ብኣቡ ናስር፣ ግን ኣነ ኣጋጣሚ ያ ጀማ ብዙሕ ነገራት ኣለኒ። ሓደ ካብቲ ናይ ባይቶ ኣካል ምስ ብፀይቲ ኣኽያር ኣብኡ ካብቲ ኮኦርዲኔሽን ኮሚቴ ስለ ዝኾንኩ እሱ ስራሕ ኣሎ። ናብ ጉባኤ ክንኣቱ ኤርትራዊ ሃገራዊ ባይቶ ንዲሞክራሲያዊ ለውጢ፣ በቲ ድማ ናይ ተጋድሎ ሓርነት ኤርትራ ከማን ከምኡ ጉባኤ ኣለና። ኣብ ርእሲኡ ሓላፊ ወፃኢ ጉዳያት ናይ ተጋድሎ ሓርነት ኤርትራ እየ ምስ ብፃይ ኣቶ እብራሂም ዓብደላ ወይ ኡስታዝ እብራሂም ዓብደላ። ስለዚ ኣብ ርእሲኡ ድማ ቆልዓ ኣለኒ፣ እንታይ ሽሙ ኣለኒ፣ ወኣብዚ ዘሎ ኣኼባታት ኣብ ጀርመን ኦፍ ኮርስ ይኸይድ እየ፣ ግን ንከምዚ መፅናዕቲ ክትዳለወሉ ኣለካ። ስለዚ ብዛዕባ እዚ ኦልሞስት ካባይ ዝነፍዑ ከም ዘለዉ ይፈልጥ እየ። እንተረኺበ ግን ሪኮማንድ ክገብሮም እየ ናብዚ ክመፁ፣ እንታይ ሽሙ ክገብር። Please, please do so. Thank you. ኡስታዝ መዓሾ፣ ኣነ ከም ዝበለ ዶክተር ታዲዮስ ኣነ ዓዲመ ኣለኹ ወክፉት፣ ላኪን ክሳዕ መዓስ ክጣዕሞ ጥራይ ንዑ። ስለዚ ኖ፣ ኖ፣ ስፐሲፊክሊ ብዛ ርእስቲ እዚኣ ማለት እየ እምበር፣ ኦኬ፣ ተማም። No worries. ተማም። ኦኬ፣ ታንክ ዩ ዶክተር ነቲ ልግስኻ። Let's go ኣሚር። ኦኬ፣ የቐንየለይ። እንደይ እቲ ፈለማቱ ክብል እንከለኹሲ ካብ መንጎ ኣትየ ማለት እዩ። ዳሕራይ ከኣ ኣሚኖ ምስ ተዛረበ ዝያዳ እቲ ኣርእስቲ ተልዕሉላ ዘለኹም ክትርዳእኒ ጀሚራ ማለት እዩ። ምናልባት ተኣታተወ ነገራት ይመስለኒ። እቲ ናይ ቋንቋ ይኹን እቲ ናይ ምስታፍ ብውሕዳት ይረኣዩ ዘለዉ ኣስላም ትብል ብጋህዲ ንዛረበሉ ዘለና ወይ ከዓ ኣብ ገለገለ ከዓ ዝዛረበሉ ብዙሓት ማለት እዩ። መን እዩ እንድዒ ቅድመይ ይዛረብ ነይሩ ማለት እዩ ብዛዕባ ሓደ ሰብ፣ ኣነሲ ኣብ ሓደ ፖለቲካዊ ውድብ ኮይነ ዝቃለስ ዘለኹ እየ ማለት እዩ። ኣብቲ ፖለቲካዊ ውድብ ክቃለስ እንከለኹ እቲ ፕሮግራሙ፣ እቲ መጻኢ ናይ ኤርትራነት ቃልሲ ዝቃለሶ ዘሎ ንኩሉ መሰላት ኢሉ ዝቃለስ ዘሎ ኣባላት ዘለዎን ውድብ ስለ ዝኾነ፣ ኣነ ከዓ ከም ሰበይ ንሃይማኖተይ ዋላ ንብሄረይ ዋላ ንገለ ወኪለ ኣይኮንኩን። እቲ ሓቀኛ ዝኾነ ይጠቅም እዩ ኢለ ብነፍሰይ ዝኣመንክዎ ዝኣትዎ ቃልሲ እዩ ማለት እዩ። ሓደ ሰብ ንዲሞክራሲን ፍትሕን ክቃለስ እንከሎ ንዓይ ጥራይ ክብል ኣይክእልን ማለት፣ ንኩሉ እዩ ዝቃለስ ማለት እዩ። ሕጂ እቲ ሕቶ ንገዛ ርእሱ ንምንታይ ዘይሳተፉ ገለ ንዝብል፣ ምናልባት ከምዚ ክበሃል ዝፀንሐ ነቲ ትቃለሶ ዘለኻ ኣድማዒ ክኸውን ይኽእል፣ ቀልጢፍካ ነቲ ፀላኢኻ፣ ኣብ ልዕሊ ፀላኢኻ ክትዕወት ትኽእል፣ ከቐልጥፍ ይኽእል፣ ብዙሕ ክህሉ ኣለዎ፣ ሓይሊ ክህልወካ ክእል ኢልካ ብከምዚ ዓይነት ክትፅውዖ እንከለኻ፣ ዝኾነ ይኹን ግደፍ ብተፈላለየ ምኽንያት ዋላ ነቲ ስርዓት እንዳተቃወሞ እንከሎ ኣብ ገዝኡ ኮፍ ኢሉ ዘሎ ዘይኮነስ፣ ዋላ ኣብቲ ስርዓት ዘሎ ኣምፂኻ ኣብ ጎንኻ ንክተምፅኦ እዩ ማለት እዩ። ሕጂ እዚ ክተምፅእ እንድሕር ኮይንካ፣ ነቲ ቃልሲ ኢለ ኢልካ ወይ ከዓ ይቃለስ ኣለኹ ኢልካ ትቃለስ ዘለኻ፣ ናትካ ዓቕምታትን ናትካን ከመይ ጌርካ ክተምፅኦ ትኽእል እዩ እቲ ሕቶ ማለት እዩ። ሕጂ ኣነ ካብቲ ዘይመፅእ ዘሎ ኣይኮነን እቲ ፀገም ኮይኑ ዝስማዓኒ ማለት እዩ። ካብቲ ነቲ ጉዳይ ትሒዝዎ ዘሎ ማለት እዩ። ንባዕሉ ነቲ ቃልሲ ዝቃለሶ ዘሎ ብዘይትረድኦ ዋላ ኢንዳይሬክት ዋላ ንዑ ዝዕንቅፍ ነገራት ይገብር ማለት እዩ። ነቲ ዘይተሳተፈ ዘይኮነስ ነፍሱ ከማን ዝዕንቅፍ ነገራት ትርኢ። ትቃለስ እንከለካ ንሕሉ ሕብረተሰብ ኢኻ ትቃለስ ዘለካ፣ ዋላ ብናይ ህግደፍ ይሃሉ ዋላ ብተፈላለየ ይሃሉ ማለት እዩ። ሕጂ ኣብኡ ዝግበር ዘሎ ቃላትን ትንታነትን ገለ ክትርኢ እንከለካ፣ እዚ እንታይ ይገብረካ? ካብቲ ተመሊስካ ከምዚ ርድኢ ዘለዎ ኣካላት ዘለዎ እንድሕር ሓይሎም ከፅባሕ ንግሆ ከ እንታይ ይኸውን ኣብቲ ሃገር ዝብል ብፍርሒ ዓይነት ምናልባት ድሕር ክትብል ትኽእል ኢኻ ወይ ከዓ ክትሳተፎ ኣይትኽእልን ማለት እዩ። ሕጂ እቲ ድኽመታት ኣበይ እዩ ዘሎ? ኣብቲ ቃለስ ኣለኹ ኢሉ ናይቲ ሓላፍነት ወሲዱ ዝቐርብ ዘሎ፣ ዕዳግኡ ከብፅሕ ዘይክእል ዘሎ፣ ዕንቅፋት ኣብ ነፍሱን ኣብ ነፍሲ እቲ ክቃለስ ዝደሊ ዘሎ ናይ ምፍልላይ ምፍጣር ኣርእስትታት እንዳ ኣልዓልካ ማለት እዩ። ሓደ ካብቲ ናይ ቋንቋ ይኹን፣ ሓደ ኣብቲ ናይ ታሪክ ናይ ሕብረተሰብካ ይኹን፣ ዋላ እቲ ናይ ቃልሲ ናይ ኤርትራ ዝተቃለስካዮ፣ እዚ ኩሉ ንዑታት እናተናኸፈ ክኸይድ እንከሎ፣ ፍሉጥ እዩ። ከይተወለደ ከሎ ዝሞተ ኮይኑ እዩ ይስማዓካ ማለት እዩ። ነፍሱ ብባዕሉ ምናልባት ኣይፈለጦን ዘሎ፣ እግሪ ከይተኸለ እንከሎ ነፍሱ ዝሞታ ዝቐትል ዘሎ ኮይኑ እዩ ይስማዓካ። እዚ ላኪን ኣነ ካብቲ ዝገርመኒ ሕጂ ምናልባት ኣብዚኣ ሕዋር ክነምስል ከለና ኩላቶም ዝተቃለሱ፣ ዋጋ ንእስነቶም ዘሕለፉ ምሁራት፣ ካድራት ዘለዎ ሩም እዩ ማለት እዩ። ኣብዚ ከዓ ክትሪኦም ከለካ ልክዕ እቲ ቃላት መንእሰይ ብዛዕባ ታሪክ ሙሉእ ኣፍልጦ የብሉን ኢልካ ትዛረቡ። ኣነ ሕጂ ኣብዚ ናይ ቲክቶክ ብዙሕ ይሳተፍ እየ፣ ኣብ ኩሉ እየ ይሳተፍ ማለት እዩ። ኣለዉ ናይ መንእሰያት ናይ ብዓረብ ጥራይ ዝዛረበሉ ኣብኡ ትሳተፍ፣ በቲ ከዓ ዋላ ብርጌድ ንሓመዱ ይሃለዉ እምበር ኣብኡታት ከማን ትሳተፈሉ እዩ ማለት እዩ። ሕጂ እቲ ልክዕ ዝለዓል ካብ መንእሰያት ኣስተምህሮ ክትህብ ወይ ከዓ ትፈልጠን ነገራት እቲ ፅቡቅ ዝኾነ ጎናዊ ክትህብ ኢልካ ክትቀርብ እንከለካ ወይ ከዓ ዘልዕልዎ ኣርእስትታት ከዓ ካብ ካድራት ክለዓል ከዓ ትሪኦ ማለት እዩ። እንድዒ ኣነ ዕድመይ የፍቅድለይ ነይሩ ትትኸውን ኣብቲ ውግእ ሕድሕድ ኣብ ሳውራ ዝነበረስ ምተሳተፍኩ ዶ ምተሳተፍኩን ክብል ጀሚረ ኣብዚ ዘለኽዎ ግዜ ኮይነ ክመዝኖ እንከለኹ ማለት እዩ። ጀብሃ ናይ እስላምያ፣ ህዝባዊ ግንባር ናይ እስላምያ ዝብል ወግዓዊ ዝኾነ ዘሎ ኣይመስለንን። ኣብ ታሪክ ከዓ ኣየንበብናዮን ማለት እዩ። እቲ ዝነበረ እቲ ፍልልያት፣ ፖለቲካዊ ፍልልያት ከም ዝነበረ፣ ክልተ ኣሕዋት ከዓ ኣብ ክልተ ከም ዝነበሩ እዚ እዩ ማለት እዩ። እዚ ሓቂ እንከሎ ከዓ ኣብቲ ቃልሲ ዝነበረ ከዓ ነቲ ዝወሃብ ወይ ከዓ ንፖለቲካዊ ነገራት ክትጥቀም ኢልካ ትህቦ ጀብሃ ከምዚ ነይራ፣ ህዝባዊ ግንባር ከምዚ ነይራ ናይ ምባል ኣብቲ ዕቁል ወይ ከዓ ኣብቲ ሓንጎል ናይ መንእሰያት ሰፊሩ ሓደ ካብቲ ናይ ዕንቅፋታት ዝኸውን ዘሎ ኮይኑ ይስማዓኒ ማለት እዩ። ሕጂ ኣብ ብዙሓት ይኸይድ እየ፣ ካብ ውልቀይ ማለት እዩ። ኣብ ናይ ብርጌድ ንሓመዱ ይኸይድ ይሳተፍ፣ ኣብኡ ርእይቶታተይ የቕርብ፣ ኣብ ገለ የብል ማለት እዩ። ሕጂ ካብቲ ካድራት ትብሎም ዝተቃለሱ ዝነበሩ ሰባት ክትረክብ እንከለካ፣ ኣነ ኣባል ብርጌድ ንሓመዱ እየ ክትብሎ እንከለካ፣ ኪድ ንስኻስ ኣባል ብርጌድ ንሓመዱ ክትከውን ኣይትኽእልን ኢኻ ይብለካ ማለት እዩ። ብኸመይ ብርጌድ ንሓመዱ ክኸውን ዘይክእል ሲ ክተእምነኒ ዶ ትኽእል ገለ ክትብሎ እንከለካ፣ ሽምካ ጥራይ ይኣክል ኢሉኒ ሓደ ማለት እዩ። ካብቲኦም ተቃለስቲ እንተኾነ ማለት እዩ። ነቲ ሽመይ ርእዩ ንገዛ ርእሱ እዚ ከም ዘይኣምኖ ገይሩ ይወስዶ። ሕጂ እዚ ርድኢት እዚ ዘሎ እዩ ማለት እዩ። ሕጂ ነቲ ዝነበረ ሓቀና ዝኾነ ፍልልያት ዝነበረ፣ ብፍላይ ኣብ መንጎ ጀብሃን ህዝባዊ ግንባር፣ ውግእ ሕድሕድ፣ ብድሕሪኡ ገለ ዝመፀ፣ እዚታት ኣብ ግምት ሓቀና ዝኾነ ታሪክ ምምሃር ንመንእሰያት ክንዲ ዝኸውን፣ ተመሊስና ከዓ እቲኦም ካድራት ዝበሃሉ ከዓ ልክዕ እቲ ይለዓል ማለት እዩ። ሕጂ ሓደ ሓውና እንታይ ይብል ነይሩ? ቋንቋ ናይ ዓረብ ክንብል እንከለና፣ ቋንቋ ኣመፃፅኣ ኣብዚ ሩም እኳ ክምህር ኣይክእልን እየ ብዛዕባ እቲ ናይ ቋንቋ ኣመፃፅኡን ናይ ዓረብ ንምንታይ ከ ቋንቋ ዓረብ ቋንቋ ትግርኛን ዕላወት ቋንቋ ኮይነን ኣብ ሃገር ንዝብል ሲ ብብሄር ድዩ ተቆፂሩ? ዋላ ረሻይዳ ዓረብ ስለ ዝኾነ ንዖም መሰል ንምሕላው ድዩ መፅዩ? ዋላ እቲ ቋንቋ ናይ እስላም ስለ ዝኾነ ድዩ መፅዩ? እንታይ እዩ ኣብኡታት ከማን ርድኢት ከማን ብዙሕ ኣይተብለሉን ኢኻ ማለት እዩ። ቋንቋታት ክመፅእ እንከሎ እቲ ፍልልያት ከይመፅእ፣ ነቲ ፍልልያት ንክተፅብብ፣ እቲ ብዝተፈላለየ ምኽንያት እዮም ኣብ ኣርባዓታት ዋላ ብሓምሳታት ነዚ ክልተ ዕላዊ ቋንቋታት ከምፁልና እንከለዉ ንረብሓ ንህዝቢ ኤርትራን ኢሎም መሰረት ዝገበሩሉ ከቀራርበካ ዝኽእል ማለት እዩ። ናይ እስላም ኢልካ እስላም ኣስላማዊ ኣስላም ከም ናቱ ገይሩ ይወስዶ ኩሉ ግዜ፣ እቲ ዘይ እስላም ክርስትያን ከዓ ዘይ ናቱ ገይሩ ወስዶ እስላም፣ እቲ ከዓ ዘይ ናቱ ገይሩ ዝወስዶ ርድኢት ናይ ዝፀንሐን ስጋብ ሕጂ ዝኸይድ ዘሎ። ሕጂ እቲ ሓቂ ዝኾነ ናይ ንምንታይ ከ ቋንቋ ከምኡ ሃልዩ ንዝብል ረብሓታት ንህዝቢ ኤርትራ ድዩ ኣይኮነን ኢልና ክንዲ ንዛረበሉ ምኽንያታት ንህቦ ማለት እዩ። ዘይተሳተፈ እንድሕር ኣሎ ኮይኑ ኣብ ዝኾነ ዋላ ስርዓት ይብለና እኳ እዩ። እዚኦም ሃገር ሸያጥቲ፣ እዚኦም ምሳኻ እንድሕር ብሓሳብ እንድሕር ዘይትረዳዳእ እንድሕር ኣለካ ኮንካ ዝኾነ ሽም ኢኻ ትጥመቕ ማለት እዩ። ወይ ዘይሃገራዊ ክትከውን ትኽእል፣ ኣብ ገለ ተቃወምቲ ውድባት ከማን ትርኢ ማለት እዩ። ትሕቲ ሃገራውነት ከማን ትብል፣ እዚኣቶም ከምዚ ስለ ዝኾኑ ትብል ማለት እዩ። ሕጂ እዚ ንሕና ነቲ ፀገማት ከም ዘሎ እንድሕር ፈሊጥና ኣለና ብተፈላለየ ምኽንያት፣ ካብኡ ናይ ምውፃእ ሓሳብ ክንዲ ንህብ ተመሊስና ነቲ መንእሰይ ዝብሎ ናይ ምድግጋም ጥራይ ንገብር ማለት እዩ። ስለዚ ካብቲ ፀገማት ዝተፈላለየ ክንገልፆ ንኽእል ኢና ማለት እዩ። ኩላትና ንፈልጦ ነገራት ስለ ዝኾነ፣ ላኪን እቲ ፀገም ከም ዘሎ ኣሚንና ከመይ ጌርና ኸ ካብኡ ክንወፀሉ ንኽእል፣ ክትዕ ብኡ ዓይነት ትኸይድ ምሓሸ ነይሩ እብል ማለት እዩ። የቐንየለይ። ማይክ ፍሪ። ኦኬ፣ ቴንክ ዩ ኣሚር። ጎይቶማይ። መርሓባ መርሓባ ኩልኹም ገዛና፣ ደሓን ደምሲኹም፣ ደሓን ደቐኒኹም፣ ከመይ ትኾኑ? ድሕሪ ሓወይ ኣሚርን ድሕሪ ዶክተር ታዲዮስን እንታይ ከም ዝብል ክጠፍኣኒ፣ ለኣኑ ኩለን እተን ሓሲበን ዝነበርኩ ኢሎመን። ደሓን በታ ናይ ጀብሃ ጀምር ደሓን። ናይ ጀብሃ ኣነሲ ካብ ዝበቁል ክሳብ ሕጂ እዚ ፍልልይ እዚ throughout our life ነይሩ። ከመይ ጌርና ነመሓድሮ ደኣይና ንፅዕር ነርና እምበር ተጋታቲርና ማዕዶ ከይንኸይድ ዝመሓልናን ዝጠሓልናን ኢና። ይኹን እምበር ስኬፕጎት ተረኺቡለይ ነዞም ትማሊ መሰለ ኢሎም ዝተስኡ ቆልዑ ኣርእስቲ ኣልዒልካ as if ሓድሽ ነገር ከም ዝመፀ ክትዛረበሉ ሽወያ ሽወያ ደሓን እቲ ኣጀክቲቭ ይትረፈኒ ከየባእሰኒ። ከም ኣርእስቲ ክትዛረበሉ ፅቡቅ እዩ፣ መሰል እዩ። ቋንቋ ከምቲ ዝበልዎ እንታይካ እንታይካ ኣይደንቲካ you name it እዩ። ካብ ዝበቁል ክሳብ ሎሚ ከዓ ብሪስፔክት ክልቲኡ ቋንቋ ሃገራዊ ቋንቋ እናልኩ ተጓዒዘ፣ ከምኣ ኢለ ከዓ ክመውት እየ መስለኒ። ይኹን እምበር ኣብ ኣርባዓታት ከምቲ ዓንተወይ ዝበልዎ እንታይ ርኢና ፈሊጥና ነፍሰ ልእሹ ደሓር ኣስላምና ክስታና ዓረብ ዝዛረብ ትግረ ዝዛረብ ይብሉ ቋንቋታት ገለ ከዓ ደምና ከፊልና ከዓ ናፅነት መፅያ። ሕጂ ምን ጀዲድ ዝተዓወትናሉ ገሊኦም ኮሽን ዝገብርዎ ከዓ ንኣብዚ ስደት ምስ መፃእና ቅድም ኣብ ሱዳን ኣታ ኣነ ኦንሊ ጎይትኦም ስለ ዝኾንኩስ ኣታ ኸድካ ኸድካ እኮ ህዝባዊ ግንባር ኢኻ ተባሂለ። ክሳብ ሎሚ ከዓ ህዝባዊ ግንባር ኣይኮንኩን። What does that mean? እንደገና ከድና ተዓዊትና ኢልና 20 ዓመት ብሓደ ከድና ሰውራዊ ባይቶ ንመጀመርያ ደኣዩ ኣስላም ክስታን ዘይመስል ነይሩ እምበር ከይዱ ከይዱ መወዳእቱ ኣስላም ኣስታን ኮይኑ እቲ ፍልልያትና ክሳብ ሎሚ። ፅባሕ ደኣ ተስፋ ገብር ብሓደ ክንመፅእ ኢና። እዛ ዝብላ ዘለኹ ከዓ ከይትዕንቅፍ እናፈራህኩ እየ። ክንመፅእ ኢና እምበር ክሳብ ሎሚ ን20ን ገለን ዓመት ተጋታቲርና ንነብር። ሕጂ ኣስላም ንክስታን ንኸዓ ኢና። ብኸምኡ ክፅውዖ ዘይደሊ ይህሉ ኸውን፣ ግን ከዓ እቲ ብኢሞሽን ብስምዒት ዝረአ ነገር ንሱ እዩ። ኣስላም ውፅዓት ህሱያት ክንሶም እዚ በዓል ስሉሳዊ ሓድነት ንሕና ጠጠው ኢልና እንከልና በዓል ስሉሳዊ ሓድነት ምእንቲ ሃገር ነፃነት ካብ መፀ ኣብ ውሽጡ ከድና ኢና ንቃለሶ ኢሎም ኣለዉ ዝበሃሉ ፍርያትና መሪሕቲ ክኣትዉ እንከለዉ ናይ ክስታን ስለ ዝኾነት ኤርትራ ኣይኮነን። ኣነ ኣብ ሰውራ ባይቶ ኣብ ካስል ሓደ ኣሎ ዝብልዎ ካድር ዘይተፀበኽዎ ኣቱም ኣሕዋትና ክርስትያን ነዚ ኢሳያስ እንዶ ግደፍ በልዎ ኢሉና። ኣይርስዓን እየ፣ መዓት እየ ክርስዕ፣ እዚኣ ግን ኣይርስዓን። እንደገና ኣብቲ እዋንቲ ሓፍ ኢሉ እዚ ውድብ እዚ ከይዱ ከይዱ ናይ ሓደ ወገን እናኾነ ከይድ ኣሎ። ኣብ ማእከል ፈስቲቫል ህዝቢ ተኣኪቡ እንከሎ እንታይ ማለት እዩ? ክስታናይ እናኾነ ከይድ ኣሎ ወይ ከበሳ እናኾነ ከይድ ኣሎ ወይ ከዓ I don't know። እታ ቃል ግን ናይ ሓደ ሸነኽ እናኾነ ከይድ ኣሎ። እዚ ብሩህ ክጽሞቕ እንከሎ እቲ ምፍልላይ ናይ ሰውራ ባይቶ እዩ። ሕጂ ንሕና እዞም ካድራት፣ ኣረገውቲ፣ ዓበይቲ ገለ እንበሃል ተጋታቲርና ማዕዶ ሰፊርና ከለናስ ይኣክል መጺኡ እዚ ገይሩ፣ ምሓዙ መጺኡ እዚ ገይሩ። يا جماعة الخير، لو نحن صلحنا نفسنا يمكن ኣርኣያ ምኾንና። ባይ ዘ ወይ፣ እዚ ኩሉ ደንበ ተቃውሞ ኢልካ ሕሕ እንብለሉ፣ ኣብ ደንበ ተቃውሞ ተወዲቡ ዝቃለስ ክንዲ ብሪጌድ ንሓመዱ ኣብ ዩኬ ዘሎ ኣይከውን እዩ ቁጽሩ። ባዕደን ክንዛረብ ንሓድር እምበር ኣይዝክሩናን እዮም፣ ኣይፈልጡናን እዮም። ያሬት ታዕርፉ ብማይክሮስኮፕ ኣይትረኣዩን፣ ኣይፈልጥኹምን። ላኖ ኣተዓባቢኦም ከምቲ ዝገለጽኩሞ እዩ። እንተ ደኣ ክትረአ ኮንካ ኣዝሃር ፊሆም። ደሓር ያኸ ብሓደ እንዳሓዘብናዮ ጉዕዞ፣ ምሕዝነት ዶ ገለ ዶ ምስ በለት ይኣክል ኢና ተፈላሊና። ኖ፣ ኣብ ዩኬ እታ ቀዳመይቲ መዓልቲ፣ እታ ካልኣይቲ መዓልቲ ዓብዪ ኣኼባ ዝገበርናሉ፣ እቶም፣ I don't know፣ እቲ ምኽንያት ኣይፈልጦን እየ፣ ግን ጌስ ክገብር ይኽእል። ሜይቢ ስለ ዝበዛሕና፣ እቶም ጎይትኦም ተስፋይ ገለ ስለ ዝበዛሕና ክኸውን፣ I don't know። ግን መሰስ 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 ኢሎም ኣብቲ ኣኼባ ከለና ዝኸዱ ኣዲኦም ትቑጸሮም። Did you guys ask why? Look, yes, I will come to that. ሽዑ እዛ ሕጂ ዝደልያ ዘለኹ ግን ብሪጌድ እባ ይኣክል ሰሲኑ ኢንስቲቱሽን ምስ ኮነ፣ እንታይ እያ ዝብልዋ እታ ቃል፣ ሰሚርካ ብሓደ ምስራሕ ትብል ጽምዶ፣ ጽምዶ ምስ ትግራይ ምስ በሉ እዩ ስሕብ ስሕብ ኣቢሉ ሰብ ገዲፍዎ ዝበላ ዓንተቦይ ጌጋ እያ። ቀደም እዮም ስሒቦም ብዙሓት። ንሕና ከዓ ሽማግሌታት፣ ቁፅሪ ይዝክሮን እየ፣ ሽማግሌታት ወፂአን መታን ይኣክል እቕሳእ በይኑ ናይ ገለ ሸነኻት ጥራይ ከም ምዃኑ ተራእዩ፣ በዓል ዳንኤል በኹረ ዝመርሕዎ እዚ ዘይብልዎ ሽማግሌታት ተላኢኹ ኣብ ምልማን ኣቲና። ለሚንካ ግን ቃልሲ ይመፅእን እዩ። ኣይሰለጠን። We knew why። ከመይ ገይሩ እዩ ሓደ ሰብ ክርስታን ስለ ዝኾንኩም ክብለና? ከመይ ገይሩ እዩ ሓደ ሰብ፣ I don't know። ግን ንኽመፅእ ኣብ ክንዲ why did you go ኣብ ክንዲ ንሓትት፣ ንዓይ ኣኸ ብዘይብኣኻ ሃገር ኣይትኸውን እያ፣ ንዓይ ኣኸ ብዘይብኣኻ ቃልሲ ገለ እዩ ኢልካ እዩ ሽምግልና ዝኸይድ። ኣብ ሽማግለ ኣይነበርኩን፣ ግን ከኣ ሽማግሌታት ተላኢኸን ከም ዝፀዓራ ይምስክርዎ እዮም ባዕሎም ኣብ ዩኬ ዘለዉ ምሳይ። በይነይ ተሓቢአ ኣይኮንኩን ዝብሎ ዘለኹ። እንደገና እዚ ብሪጌድ ንሓመዱ ኣብ ሓደ ዘንቢል ኣቐሚጥካ ውሕጅ እዩ። ባይ ዘ ወይ ከምዚ ቅድሚ ሕጂ ዝበልኮ ውሕጅ እዩ። መሪሕነት የብሉ። ክመርሕ መሪሕነት እንተገይሩ ከማን ይፈርህ ኣሎ። ለኣኑ ውድብ ኮይኑ ከምቲ ዓድመ መንሽሙ ዘጓነፎ ከይጓንፎ፣ ኣልምሂም ዘይትፈልጥዎ ይዛረብ የለኹን። ግን ከኣ ንኹሉ ትግራይ ትስዕር ከም ዝበለ ጌርካ ምግላጽ። ያኸ ይገርመኩም፣ ሰብ ተሲኡ ተቓላሳይሲ ይቕሬታ ከይሓተተኒ ከመይ ገይረ ምስ እቃለስ ይብል። መን እዩ ይቕሬታ ክሓትት? ኣብ ጀብሃ እዚ ኩሉ ተጓኒፍና ዕድሜና ምሉእሲ ብሓንሳእ ኮይንና ከማን እቲ ታሪኽናን ጉዕዞናን ክንመዝን ዘይከኣልና ሰባትሲ ዘይከኣል ናይ ሕቶ ፕሪኮንዲሽን ነቐምጥ። ይቕሬታ ከይሓተተኒ ኣነ ከመይ ገይረ እቃለስ ይብል። ዳዎም ኣይደለየን፣ ዕፉ እሙር እዩ፣ ኣይደለየን ዛቱ ምስኦም ክቃለስ። ይቕሬታ ዝሓትት ኣነ ሰሚዐ ይፈልጥ፣ ተራእዩ ይፈልጥ፣ ኣይከኣልን ኸኣ እዩ። መን እዩ ኸ ክብሎ? ኣብዚ ውሕጅ ከኣ ኩሎም ኣብ ሓደ ዘንቢል እቲኻ ኩሎም ትግራይ ትስዕር ኢሎም ኢልካ ምግላጽ፣ ከምኣ ዝበለ ኣይሰማዕኩን፣ ግን ኩሎም ኣብ ሓደ ዘንቢል እቲኻ ምግላጽ ገበን እዩ። ኣለዎም፣ ኩሉ ኣለዎም። ኣነ ብጋሽ ውሕጅ ክኸይድ እንከሎ ኣድጊ፣ ሰብ፣ እምኒ፣ እሳ ናብ ትግራይ ትዕወት፣ እዛ ናብ ብርጌድ ንሓመዱ ጥራሕ ኣይኮነትን ኢንቴንሽን፣ ብስፐሲፊክሊ ንብሩህ መጻእን ንኣግኣዝያንን እያ ተባሂላ እሳ። ኣብ ብርጌድ ንሓመዱ ከዓ ኣለዉ እምበር ብጃምላ ብርጌድ ንሓመዱ ብምሉኡ ኣይተኾነን። Thank you, thank you. ጽቡቕ ማእረምታ። ወል ኩሉ ሳዕ ክትዛረብ ከለኻ ሸርተፍተፍ መጽእ እንዲ። ደሓር ከኣ ክጅምር እንከላ ኣይነበርኩን፣ ባይ ዘ ወይ። ግን እዚ ኣሲም እየ ገይረ፣ ኣሪምካኒ፣ ጽቡቕ ከኣ። ኣነ ከምኡ እየ ዝደሊ ዘለኹ፣ ባይ ዘ ወይ። እንደገና ኣንተ ወይ ታዲዮስ እንታይ ኢሉ? If you are not there, who is going? መን እዩ ክዕርዮ? ብቕኑዕ፣ ብፍላጥ ድዩ ብዘይፍላጥ ሓደ እንድሕር ገለ ነገር ይገብር ኣልዩ፣ መጺእካ ቻለንጅ ድዩ፣ ምኽሪ ድዩ፣ ምግጣም ድዩ ትገብሮ ንስኻ ኢኻ። ተሓቢእካ ኣብ ጎጆኻ መን እዩ ከዕርየልካ? ኢሳያስ ዘበላሸዎ ክብሉ ጸኒሖም። ባዕሉ እውን ንገዛእሱ ዘይፈልጦ ታሪኽ ስለ ዝኾነ መን እዩ ከዐርየልካ? ኣብኡ ንኺድ ኣቱም ሰብ። ኣነ ኣብ ንሓመዱ ዘሎ ኣኼባ ምስ ከድኩ EPDP ዝብልዎ ውድብ ከም ዘሎ ሰሚዖም፣ ገሊኦም ሰሚዖም ኣይፈልጡን። እንተስማዕኩዎም ቁም ነገር ገይረ ወስዶ ኣነ። ላና ንሱ እየ ዝደሊ፣ እቲ ድልየተይሲ ኣብኡ ከይደ የብፅሖ። ያ ንዊሐ ያ ዶ ይኣኽለኒ። መዓት ዝረብ ክትረክብ ትኽእል እንዲኻ፣ ግን ቃል ዓለም ተግበርኩ ፅቡቅ እያ፣ ንዊሐ ኣለኹ። የቐንየለይ። ሰላም ከዓ። ስጋዕ ብርጌድ ንሓመዱ ዝእከብሲ EPDP ከየፋለጥካያ ፀኒሕካ ወይ ኣነ ግዲ? ብሪጌድ ንሓመዱ ይነበረትን። ብሪጌድ ንሓመዱ እኮ ሕጂ ዝመፀ በዝሕ እምበር። ሕራይ፣ ደሓን ክምልሰልካ ኢና ገሊኡ። Let's go ታደሰ። ኣታ ንስኻ ካባይ ንላዕሊ ሓላፍነት ኣለካ ከተፍልጣ ንEPDP። እንታይ ዛረባ ኣለኻ? ዘይትማሊ ኢኻ። ዕድመ ገዲፈዮ። Let's go ታደሰ። ትማሊ ኢድካ ሂብካ ኢኻ ትብሎ ደሓን። ብዝኾነ እቲ ኣብ መንጎ ኣይትቑረፅ፣ ንሃሽምካ ኣወዳእና። ሕጂ እታ ጎይትኦም ዝበላ ልክዕ ምስኦም ስለ ዘሎ፣ ንሱ ልዕሊ ኩላትና ፍልጠት ዘይቀልዓለም። ጎይትኦም ካብ መጀመርታ ካብ ዝምስረቱ ኣትሒዙ ምስኦም ጉይ። ኣነ ብበርሚንግሃም ኣለኹ፣ ኣብ ተኣኸቦም ኣይከድኩም። ጎይትኦም ግን ካብ ለንደን መፂኡ ምስኦም ተሳቲፉ። ሕጂ እቲ ኣፍልጦ ብኣካል ኣብ ኣኼባታቶም ምሳተፍ ስለ ዘሎ ልዕሊ ኩላትና ኣፍልጦ ኣለዎ። Of course ምስቶም ብርጌድ ንሓመድ ብዙሕ ዘየሰማምዓና ክህሉ ይኽእል እዩ። ኣብቲ ኣንፃር ህግደፍ ዝገብሮ ተባዕቲ ቃልሲ ግን ኩላትና ንሰማምዓልና 100%። ሓደ። ሕጂ ኣብቲ ርእስተይ ክመፅእ እየ፣ እታ ጎይትኦም ዝሃባ ግን ልዕሊ ኩላትና ኣብዚ ዘለና ኣፍልጦ ኣለዎ። ኣብ ኩሉ ኣኼቦም ስለ ዝሳተፍ። ካልእ እንታይ ክብሎ ኣብታ ናይ ጀብሃን ሻዕብያን ፕሊስ ንግደፎ ዘረባ እዚ። ንስኹም ጀብሃ ኣይኮንኩምን፣ ኣነ ሻዕብያ ኣይኮንኩን። ጀብሃ ዝበሃል ሕጂ 10 ኾኑ ድፋዕፋዕ እዩ። ኦኬ፣ ናይ ጀብሃ ሜንታሊቲ ኣለና እንተኢልኩም እወ ኣለኩም፣ ክሳዕ ትሞቱ ከምኣ ኢልኩም ክትሞቱ እዮም። ናይ ሻዕብያ ሜንታሊቲ ክህልወና ክእል እዩ፣ ክሳዕ ንሞት ክህልወና እዩ። ኣነ ግን ሕጂ ሻዕብያ ቀደም ነይረ፣ ሕጂ ኣይኮንኩን። ሕጂ ገሊኡ ናይ በዓል መስፍን ሓጎስ ጉጅለ ኮይኑ፣ ገሊኡ ናይ በዓል ዓንደ ብርሃንን ናይ ዶክተር ኣሰፋውን ጉጅለ ኮይኑ፣ እቶም ንፈልጦም ሓለፍትና ከዓ ተኣሲሮም ኣለዉ። ኣበይ ኣሎ ህዝባዊ ግንባር? ንስኻ I like that. ናይ ስምዒት ዘረባ ንግደፎ። ሕጂ ኣነ ምሳኹም ኣለኹ ኣብዚ። ኣነ ጀብሃ ኮይነ መስለኩም? እሞ ኣይከውንን፣ ዋላ ተመትኮ እንተትውደቡ ከማን ኣይከውንን ምሳኹም። ኣነ ኢንደፐንደንት ኮይነ ኣትለ። እዚ ስምዒት እዚ ንግደፎ የለና። ቀደም ዝተበታተነ ውድባት ኣምፂና ሕጂ ከም መመኽነይታ ኣይንጥቀመሉ፣ ኩላትና ኣይኮናን፣ የለና ነው። እቲ ውድባት የለን። እቲ ስምዒትና ግን ኣሎ፣ ስጋዕ ንሞትካ ኩሉ። ካልእ እንታይ ክብል ደሊ ኣብታ ትግራይ፣ ኣብታ ሕቶ ቋንቋ ብዙሕ እዋን ዝመፅእ፣ እዚ ሕቶ ቋንቋ እዚ ንሕና ንምልሶ ኣይኮንናን። እቲ ህዝቢ ኣብ ኤርትራ ዘሎ ሰላም ምስ ረኸበ፣ ናይ ምዝራብ መሰሉ ምስ መፀ፣ ባይቶ ምስ ቆመ፣ ኣብቲ ባይቶ ቆይሙ እቲ ባይቶ ዝውስኖ እዩ። እምበር ኣብ ኣሜሪካ፣ ኣብ በርሚንግሃም፣ ኣብ ገለ ኮንካ ስለ ዝገዓርካ ማሲን ተምፅኦ ለውጢ የለን። ህዝቢ ግን ኣብ ኤርትራ ዝነብር ህዝቢ ኣሎ። ንሱ ከዓ እታ ሃገር ከዓ ናቱ እያ፣ ንሱ እዩ ዝነብራ። ንሳ ሕሉፉን ንፁፉን ንሳ እያ። ኣብ ሓንሳእ እነብር ኣሎ። እንታይ ደዋፅኦ ፅባሕ ንግሆ ባይቶ ምስ ተኸለ ብኡ ክውሰን እንተገይሩ። እዚ ንዛረቦ ዘለና ኣብዚ እምበር ብወግዒ እውን ዓረብ ቋንቋ ኤርትራ ኣይኮነን ዝበለ ውድባዊ ትካል የለን። ብውልቂ ክበሃል ከኣል እዩ። ድላይና ክንዛረብ ንኽእል። ታደሰ፣ ሶሪ ኣቋሪፀካ፣ ንምእራም ዝኣክል እዩ። ገለ ካብቲ ፀገማት ነቲ ብሓደ ክኺዶም ዘይከኣለሲ ናይ ቋንቋ ሽግር እዩ ስለተባሃለ፣ ሕጂ ዕላዊት ድያ ኣይኮነትን ገለገለ እዚታት ልክዕ ከም ትገልፆ ዘለኻ ከቢድ ጉዳይ እዩ። ኣብ ኣርእስትና እውን የለን። ግን እቲ ፀገም ንኣብነት ሕጂ ቶም ኣስላም ነቲ ምንቅስቃሳት ክሳተፍዎ ካብ ዘይከኣሎም ምኽንያት ናይ ቋንቋ ሽግር እዩ ዶ ትብል? ኣብኣ እያ ነይራ እታ ሓሳባት። ክመፅእ እየ ድሓን፣ በብሓደ ሶሪ፣ በብሓደ ክመፀ ደልየ ተንኪፈየን ክሓልፍ ስለ ዝደለኹ እየ። እዚኣ ቋንቋ ሲ ንባይቶ ንግደፈሉ፣ ንዓና ጉዳይ ኣይኮነን እየ ክብል ደልየ ኣነ። እቲ እንተተዘረበ እውን ናቱ ስምዒት ገሊፁ እምበር ናይ ህዝቢ ኤርትራ ናይ ፖለቲካ ኣይኮነን። ካልእ እዚ ሰራዊት ኤርትራ ናብ ትግራይ ምኻዱ ነቲ ፖለቲካ፣ ነቲ ኩሉ ሻዕ ንዛረበሉ፣ ነቲ ፖለቲካዊ፣ ነቲ ደንበ ፍትሒ ይፈላልዩ። ሓቂ ብዘይቀልዓለም። ጥባሕ ጥባሕ ዝበሉ ግን ተጋሩ እዮም ከምኡ ኢሎም እምበር፣ ጥባሕ ጥባሕ ንተጋሩ ቀቲሎም፣ ኣስላም ንተጋሩ ቀቲሎም ዝብል ኤርትራዊ ኣይሰማዕኩን። ብኣንፃሩ እኳ ደኣ ኣብ ገንበሮም ፅለሎ እንዳፀየቑ ኣነ ጥባሕ ጥባሕ እንዳበሉ ዝዛረቡ ክርስትያን ግን ርእየ። ብኡ ኢና ንኮርዕ ዘለና እምበር በቲ ተጋሩ ዝተዛረብዎ በዓል ሳንቲም ዶ በዓል ገለን ጥፋትና ፀላእትና ኩሉ ሻዕ እዚኣ እንተዘይደገምናያ ትሓይሽ ምስለኒ። ካብ ኤርትራውያን እዚኣ እንተሰሚዕና፣ ካብ ኤርትራውያን ኣስላም ኣብዛ ዓዲ ቦታኦም ኣይኮነን፣ ኣብ ኤርትራ ኤርትራውያን ኣይኮን ዝበለ ኤርትራዊ እንተልዩ ክንዛረብ ንኽእል ኢና። ተጋሩ ከምኡ ስለ ዝበሉ ግን ኣውጊዳ ዘለና ክብሉ ይኽእሉ እዮም። እቲ ምስኡ ዝኸይድ ግን እንታይ እዩ? ናብ ብርጌድ ንሓመዱ ዘምፅኦ ሕጂ ተጋሩ ዝብልዎ ሲ ናይ ተጋሩ እዩ፣ ናትና ኣይኮነን። ኤክስኪዝ ሚ፣ ኤርትራዊ ኣነ ዝረኣኽዎም ኣብ ገንበሮም ሰለስተ ሕንፃፅ እንዳተኸሉ ኣነ እየ ጥባሕ ጥባሕ ክብሉ እየ እዚ እኮ ኢና ንዛረበሉ እዩ። ኣብ ኤርትራውያን እዚኣ ሰሚዐያ ኣይፈልጥን እየ። ምናልባት እዚ እንታይ ዝብሎ እዚ ኣግኣዝያን ትብልዎ ዘለኹም ተስፋፅዮን፣ ተስፋፅዮን ደይዛረቦ ዘረባ የለን። ኦፍኮርስ ንኩላትና ፀሪፉ፣ ንመን ከ ደይፀረፈ? ሓንሳብ ሎሚ ፀርፈካ ፅባሕ ክኾነካ። እዚ ፐርሰናል እምበር ካብቶም ኣባላት ኣነ ኣይሰማዕኹን። ተተሰሚዑ ከዓ ንዛረበሉ ንኾን። ካልእ ኣብቲ ብርጌድ ንሓመዱ ብዙሕ ይዝረብ እዩ። ከምዛ መን ሽሙ ጎይትኦም ዝበላ ብርጌድ ንሓመዱ ውሒጅ፣ ብርጌድ ንሓመዱ ፖለቲካዊ ፕሮግራም የብሉ፣ ብርጌድ ንሓመዱ ውድብ ኣይኮነን፣ ውሒጅ። ኣብ ደንበ ተቃውሞ ከዓ ብርጌድ ንሓመዱ ዘለዉ መብዛሕትኦም ሲ ክርስትያኖም ይበሃሉ። ወረ ክርስትያን ጥራይ ኣይኮኑ፣ መብዛሕትኦም ከዓ ሓደ ኣውራጃ ኣብኡ እንተመፂና። ሕጅስ እቲ ብርጌድ ንሓመዱ ኣብኡ ጌርና ክነፀግዖ እንድሕር ኮይና እንታይ ኮይኑ ከምኡ ኮይኑ? ስለምንታይ ከምኡ ኮይኑ? ሌትስ ጎ። ኢሳያስ ኮ ተጠሊዑ ንዓይ ዝቃወሙኒ ዘለዉ ሓደ ወገን እዮም ኢሉና እዩ። እዚኣ ከዓ ሰርሓላ እዩ። ኣነ ኣብ በርሚንግሃም ናይ ዓዲ እንግሊዝ ከተማ ነብር፣ ፍራንክ ነብረኩም። ኣብቲ ካብ መጀመርታ ኣነ ኣብዚ ተቃውሞ ምስ መፅኣ ካብ 2004 ኣብቲ ተቃውሞ ኣሎ ዳርጋ 20 ዓመት ኮይኑ። ኣብ መጀመርታ እቶም ክርስትያን በይና ንፈልጦም ነርና፣ ምስቶም ኣስላም ምስ ተላለና ግን ፅቡቅ ተኻይድና። ዳሕራይ ግን እቲ ናህና ፅቡቅ ክኸውን ናብቶም መንእሰያት ክነስግሮ ስለ ዘለና እቶም መንእሰያትና ኣምፂና ካብ ክልቲኡ ኣዋፂና ሓደ ኮሚቴ ጌርና። መን በቲንዎ? እቶም ክርስትያን ተባኢሶም ተባኢሶም። መወዳእታ እቶም ኣነ ንባዕለይ በኸየ ወፂእ ካብቲ ኣኼባ። ኣብ መወዳእታ ነቲ ኣኼባ ዝዘረግዎ መን ኮይኖም ፀኒሖም? ወዲ ገራህቱ ዝለኣኾም ኮይኖም ፀኒሖም። ክንዛረበሎም ኣይንደልን። ኣብ ሚድያ ሰሚዕኩም ገሊኦም ዓው ኢሎም ክዛረቡ ፈሊጥና ስወ። ሕጂ ነዚ ምክፍፋልና ዝገብሮ ዘሎ ህግደፍ እዩ ጥማዕዋ እምበር ኣየናይ ክስታናይ እዩ ንእስላማይ ክፀልእ? ኣየናይ ኣስላማይ እዩ ብዘይ ክርስትያን ኣብ ኤርትራ ክነብር እዩ ዝኸይድ? ህግደፍ ግን ቀደም በታትነኩም ነይሩ ኣብዚ ናይ 30 ዓመት ተቃውሞኹም፣ ሕጂ እውን በታትነና ኣሎ። ሕጂ ንኣብነት ሓደ ሓወይስ እንታይ ኢሉ፣ ብሽምካ ሲ ብርጌድ ንሓመዱ ክትከውን ኣይትኽእልን ኢኻ ኢሉኒ። ሓደ ሰብ እኮ ኢልዎ። ስምዒቱ ክኸውን ይኽእል እዩ፣ ኣይፈልጥን፣ ፖለቲካ ዘይፈልጥ ክኸውን ይኽእል እዩ። ወይ እውን ከምቲ ዝበልናዮ ሓደ ኣምባሳደር ዝለኣኾ ክኸውን ይኽእል እዩ። Do you think ንሱ ስለ ዝበለካስ ኩላትና ክርስትያን ከምኡ ንሓስብ? ኖ፣ ኣይኮናን። ፍራንክሊ ኣይኮናን። ከምኡ ይኮነን። እዚ ክርስትያን ምስቲ ካብቲ እስላማይ ተነፂሉ ክነብር ዝደሊ ክርስትያን የለን። እንተሎ ኣየለን፣ 100 ካብ 100 የለን ኣይብልን። 1 ካብ 100፣ 2 ካብ 100 ኣብቲ ፖለቲካዊ ካርታ ናይ ኤርትራ ከዓ ትርጉም የብሉ። ሕጂ ሲ ሓደ ክልተ ዝርአ ክስታይ ኣቲኻ ምዝራብ ኣይፅቡቕን እዩ። ታደሰ፣ ንምንታይ ጎዲሎም ኣለዉ ኣብዚ ኩሉ ትብል እያ እታ ከርሰ ነገር። ኦኬ። ኣብኣ እቶ እስኪ። ናብኡ ከየ ዝብለካ ዘለኹ በብሓደ እየ ዝመፀልካ ዘሊ። ንምንታይ ጎዲሎም ኣለዉ? ክሳተፉ ይደለዩ። ኦኬ፣ ክሳተፉ ኣይደለዩን። እዚ ዘቕርቦ ዘለዉ ምኽንያት እዩ። ኣብቲ ትብሎ ዘለኹም ግን ኣስላም ጥራሕ ዘይኮኑ ክሳተፉ ዘይደለዩ፣ እቶም ክልተ ኣውራጃ ተኾይኖም ኣኮለ ጉዛይ ጥራሕ 90፣ 70፣ 80፣ 90 ካብ 100 ኣለዉ። በይንና ተወፂዕና ኣይተወፃእናን በይንና። ግን ነቲ ከዓ ህግደፍ ብድሕሪት ጉስጉሶ እዩ ንክልቲኦም። ኣብቶም ኣኮለ ጉዛይ ዘለዉ ኣይተቕርቦም ኢሉ ካድራታት ሰድድ እዩ። ኣብ ናቕፋ ኣብ ምልምል ዝሰዶም ኣሎ። ኣብቶም ካልእ ኣውራጃ ከዓ እዚኦም ኣይተቕርቦም፣ እዚኦም ሲ ከምዚ በቃ እፉፋ እዮም፣ ኣይቅረቡን እዮም፣ ኣውራጃውያን እዮም፣ ብዘይካ ንኣውራጃኦም ናብ ካልእ ኣይሓስቡን እዮም እንዳበለ ዝሰዶም ሰባት ከዓ ኣለዉ። እዚ ሕጂ በቲ ሓደ ጎስጓስ ናይ ህግደፍ ምዃኑ ክንርዳእ ኣለና። ነቲ ጎስጓስ ናይ ህግደፍ ስዒሮም ዘይምምፅኦም ግን ናቶም ጉዳይ። እቲ ቤዚክ ግን ህግደፍ፣ ኣነ እኮ ነጊረኩም እየ፣ ሽማግለ መንእሰያት ኣምፂኹም ምስ ኣበልክዎም ንዓይ ፀሪፎም ሰዲዶምኒ ተበቲኖም። ኣነ ኣብ መወዳእታ እቶም ከምኡ ዝገበሩ ግን መን ምዃኖም ብመፅናዕቲ በፂሕናዮ። ሰሚዕኩም ትኾኑ፣ ኣሽም ክጠቅስ ኣይደልን፣ ቆልዑ እዮም፣ ደቅና እዮም። ካልእ እታ ኣስላም ተወፂዖም ትብል ዘረባ መን ወፂዕዎም? እወ ተወፂዖም ኣስላም፣ ንሕና ተወፂዕና እንዲና። መን ይወፂዕዎም? ክርስትያን። ኣብ ብዙሓት ዓበይቲ ኣመንቲ ምስልምና እዚኣ ትጋባዳሕ ዘረባ እያ። ኣነ ተዛሪበ ቅድሚ ሕጂ ብዙሕ እዋን፣ ኣነ ኣብ ዓድና 80 90 ካብ ሚእቲ ናይ ነበርቲ ዓድና ካብ ዓድና ወፂኦም ኣለዉ፣ የለውን ኣብቲ ዓዲ። ልክዕ ከምታ ኣብ ደንከል ወይ ካብ መታሕት ዘሎ ክርስትያን ኣስላም ወፂኦም ዘሎ ካብ ዓዶም፣ ንሕና ካብ ዓድና ንገምገም ትግራይ ኣቢልካ ክትከይድ ከለካ ዳርጋ 80 90 ካብ ሚእቲ ናይ ህዝብና ሃዲሙ ኣሎ፣ ወፂኡ ኣሎ ካብቲ ዓዲ፣ ሓሲምዎ ተወፂዑ። ስለዚ እቶም በዓል ኢሳያስ ክርስትያን ስለ ዝኾኑ ንዓና ስለ ዝሰጎጉና፣ ንሕና እቶም ክርስትያን ደሓን እዩ፣ ናትና ኣሕዋትና እዮም ወፂዖምና። እቶም ኣስላም ግን ኣሕዋቶም ኣይኮኑ ወፂዖም። ከምኡ ሓሳብ ኣይሃለወና። ነናትና ኣይንሕሰብ። ነናትና ንሓስብ ተኮይንና ኣብ ፖለቲካ ኩላትና ተበፂዕና ኢና ሓቂ ሓይሽ። እዚ ሲ እታ ኣስላም ተወፂዖም፣ እወ ተወፂዖም። መን ወፅዓዮም? ስርዓት ድዩ ዋላ እቲ ክርስትያን? ኣብኡ ንፍለዩ። እንታይ ተወፅዕን ትበሃል ግን ኣነ ነግረኩም ኣለኹ። ኣብ ፍሉጥ ዓዲ፣ ኣብ ፍሉጥ ቦታ ዝነብር መፅናዕቲ ገዛ ብገዛ ኣፅኒዐ እዩ ዝዛረብ ዘሎ። 80 ካብ ሚእቲ ናይ ልዕሊ ናይ ህዝብና ብፍላይ መንእሰያት ዓዲ ገዲፎም ወፂኦም ኣለዉ። ስድራ ቤታት ወፂኦም ኣለዉ። ነዚኦም ዝወፅዕዎም ግን ኣስላም ኣይወፅዕዎም ወይ ከዓ እቶም ኩሉ ሻዕ ንብሎ ብዙሓት ካድሬታት ወይ ከዓ ሽምባሽ ብልቑባሽ ደቂ ሓማስዮን ስለ ዝኾኑ ህዝቢ ሓማስዮን ኣይወፅዖም። ስርዓት ወፂእዎም። ኣጊና ክንዛረብ ኣብ ኣብቲ ፅሑፋት እዮም ከምኡ እየ ዝብል። ካልእ እታ ሪኢኹም ኣኹም ካብታ ናይ ኣኽርያሲ ኩሎም መፂኦምና ኢልኩም። እወ ኣብዚ ደገ ኣብ ውሽጢ ይፈርሑ እዮም። ሓፃር እያ ነይራ፣ ግዜ ወሰደትን። ኣብ ደገ ግን ኩሉ መፂኡ። ስለምንታይ? እቲ ኬዝ ናይ ኩላትና ኬዝ ስለ ዝኾነ መፂኡ። እሞ ንስኹም ደኣ ኣይትስዕብዎም፣ ነቶም ደቅኹም ሰዓብዎም ዘይትብሉ። እቶም ቅድሚ ሕጂ እውን ነጊረኩም ተዛሪበ ኣነ ኣብዚኣ። ብርጌድ ንሓመዱ ኣለዉ ኣብዚ። ብርጌድ ንሓመዱ ምናልባት ኣግኣዝያንን ብሩህ መፃእን እዮም እቶም ዝውቀሉ ዘለዉ። እዚኦም እሞ ክንደይ ፐርሰንት ናይቲ ብርጌድ ንሓመዱ እዮም ዝኾኑ? ዋላ እቶም ብሩህ፣ ኣነ እቶም ኣግኣዝያን ኣይፈልጦምን እየ ፍራንክሊ። መን ምዃኖም እንኳን ኣይፈልጥን እየ። ብዘይካ ተስፋጽዮን ዝፈልጦ ሰብ የብለይን። ብዛዕባ ኣግኣዝያን ክዛረብ ኣይክእልን እየ። ብዛዕባ ብሩህ መጻኢ ግን ብዙሓት ዝፈልጦም ቆልዑ ኣለዉ። ስለምንታይ ኢኹም ብሩህ መጻኢ ትብሎም? እሞ እንታይ እዩ? ኩሉ ሰብ ኣጓኒፉ እዩ። በዚ እቶም ሓማስዮን ሰራይ በይኖም ኣብዮምና ምምጻእ። በዚ ከዓ እቶም ኣስላም ተኸይዶም እንታይ ኢኹም ትብሉና ዘለኹም? ምስ መን ኢና ተነጺልና ቤት ተቐርቂርና ክንነብር ዝበሉና ኣለዉ። ሰብ ከይድልየና እዩ ጎኒ ዝኾነና። ድሕሪ ኩሎም ፎእ ኢሎምና እንታይ ደኣ ክንገብር? ምስኦም ንጽጋዕ እምበር ዝበሉና ኣለዉ። እሞ ዝራ መኣስ ይኸይድ? ከም ዘይኸይድ እኮ ንፈልጥ ኢና። ከም ዘይኸይድ ንፈልጥ ኢና። ግን ኩሉ ሰብ ፈንፊኑና መጸግዒ ስኢንና። እንታይ ደኣ ክንገብር ዝበሉኒ ኣለዉ። እሞ እዚ ግደፎ ደሓን ሕጂ እንዳተመሓየሹ እውን ይኸዱ ኣለዉ። ስለዚ እንታይ እየ ክብል ደልየ መወዳእቱ፣ ንነገራት በይኑ እንዳረኣና በይኑ እንዳቆንጠልና እንተዘይከድና ይሓይሽ። ብመሰረቱ እቲ ህግደፍ ኣብ ውሽጥና ዝሰርዖ ዘሎ ኣብ ውሽጥና ንሕና ቅድም ነብስና ንተኣማመን። ኣነ ኣብ ህዝቢ ኤርትራ ኩሉ ሻዕ እየ ዝዛረብ። ህዝቢ ኤርትራ መታሕቱ ኣብ ባርካ ከይደ ተደሪረ ደቂሰ እየ ሓዲረ። ብዘይ ክስታይ መሬት ሳሆ ከይደ ደቂሰ እየ ሓዲረ። ኣስላማይ ስለ ዝኾንካ ኣይቀተሉን። ኣብ ዓድና ክመፁ ከለዉ ጋባ ክሸጡ ድዮም ገለ ክሸጡኻ ብክብሪ ተቐቢሉ ህዝቢ ሰዲድዎም ብሓንቲ ይገብሮም። ውሑዳት ኣለዉ ነዚኣ ንመክቶም እምበር ሓደ ቆልዓ ተዛሪቡ ሓደ ሰብ ተዛሪቡ እንዳበልና ነንጀባርሮ ኮይና መመሊስና ነቲ ስርዓት ኢና ንድግፍ ዘለና ኣሕዋት። ኣብ ከምኡ ኣይንእተይ እየ ዝብል ደልየ። ካልእ ምናልባት ሕጂ ብብዝሒ ሓደ ወገን ክህሉ ይኽእሉ እዮም። ቀደም እውን እኮ ኣብቲ ሰውራ ኤርትራ ክጅመር ከሎ መታሕት ኣስላም እዮም ጀሚሮም። ኩሎም እቶም ክርስትያን ናብኦም ዝተፀንበሮም እኮ ብዙሕ ፀገም ረኽቡ ነይሮም። እቶም ክርስትያን ኣብ መጀመርታ ናብ ጀብሃ ዝተሰለፉ ሃዲሞም እኮ እዮም ናብ ኢትዮጵያ ኣትዮም። ዳሕራይ ግን እንዳተመሓየሸ ከይዱ። እዚ ግን ርኡይ እዩ። ንሳቶም ብረት ነይርዎም። ኣብዚ ግን ቅድሚ ሕጂ እውን ነጊረኩም እየ፣ ተዛሪበ ኣብዛ ገዛ። ኣነ ታቤላ ኣልዒለ ኣብ ሰላማዊ ሰልፊ ዳውን ዳውን ክብል ከለኹ የማነይ ፀጋመይ መፂኡ ከማይ ታቤላ ዳውን ዳውን እንተኢሉ ኤርትራዊ ምዃኑ እዩ እምበር ኣበይ ኢኻ ዓድኻ እንታይ እዩ ሃይማኖትካ ኢሉ ዝሓትት ካባኻትኩም የለን። ኣነ እውን ከምኡ ክሓቱ ሰሚዐ ኣይፈልጥን። ኣብ ገዝኡ ኣነ ዳውን ዳውን እንዳበልኩ ከለኹ ኣብ ገዝኡ ኮይኑ ክላ በዓል እዚኦም ከዓ ዝብለኒ እንተኮይኑ ግን የስ ንሳ እያ እታ ፀንሐት ንሳ እያ። ኣብዚ በርሚንግሃም ኣጊደ ክነግረኩም ምስ ወፀና ክስታይ ኣነ ንኩሎም እዞም ካልኦት ሓማስየን ኣለና ኣብዚ ሰራይ ኣለዉ ኣስላም ኣለዉ ምፀዋዕናዮም ተጋደልቲ መፂኦም ካብቶም ሓማስየን ሰራየን ኣብቲ ቅድም ሎም እኳ ኣለኹ ናብኡ ዝመፁ ተጋደልቲ እዮም። ተጋደልቲ ግን ካብ ኩሉ መፂኦም ካብትን ካብትን መፂኦም ብሓንሳእ ነርና። ሕጂ ግን ትስታይ ምስ ኮነ ከይዱ እቶም ካልኦት ግን ኣፅቂጦም ሽዑ እቶም መንእሰያት ስለምንታይ ዘይንፅውዖም ታደሰ ኢሎም እሞ ገዛ ገዛ ኢና ከምቲ ናይ ህግደፍ ዝገብሩ ክንገፎም ኣገዲድና ካብ ገዝኦም ክነውፅኦም ንሕና ንወፅእ ኣለና ሰላማዊ ሰልፊ ሱቕ ኢሎም ኣብ ገዝኦም ዝርኢና እንተኮይኖም ከይድና ኢና ክንገፎም ዋላ ሓንቲ ክምልስ ኣይከኣሉ። መፂኦም ምሳና እንተ ጠጠው ኢሎም ኣብ ሰላማዊ ሰልፊ ምሳና ኣለዉ። መፂኦም ኣብቲ ንገብሮ ስታይ እንተ ተሳቲፎም ምሳና ኣለዉ። ኣብ ገዝኦም ኮይኖም ክላ እዚኦም ዝብሉና እንተኮይኖም እንታይ ኢና ንገብሮ? ሕጂ እውን እዚኣ ምናልባት ኩላትና ክንዘተና ከምኣ ዝገብሮም ዘለካ ሕማቃት ስለ ዝኾኑ ይኩን ኣነ ከምኡ እምነት የብለይን። ብውሽጢ ዝካየድ ጎስጓስ ኣሎ። ብንፁር እየ ቅድሚ ተዛሪቡ። ቅድም ሰላማዊ ሰልፊ ክግበር ከሎ ኣብዚ ብምሉኦም እቶም መንእሰያት ተሳቲፎም ኣብ 2008 ብምሉኦም ካብ ኩሉ። ዳሕራይ ግን እንታይ ኢሎዎም? ኩሎም እዞም ብስዑድያ ዝመፁ መሓዙትኩም ነቶም ካልኦት ኣታ እቶም የማንካ ፀጋምካ ዝነበሩ ርኢኻዮም ድኻ? እቶም ኣውራጃውያን እኮ ከመይ ኢልካ ምስኦም ኮፍ ትብል? ንገሊኦም ከማን ኣብ ጥምቀት ናይ ደቆም ከይትኸዱ ዝተባህሉ ኣለዉ። ኣጊዘ ክነግረኩም፣ ኣብ ጥምቀት ናይ ደቆም ምስዚኦም ትኸዱ ተኾንኩም ኣይንፅዋዓኩም ኢና ዝተባህሉ እውን ኣለዉ። ስለዚ እዚ ኩሉ እዚ ግን ንኸምኡ ንግበሮ። ንሕና ከዓ ብዝተኻእለ መጠን ሕማቕ ድፅቡቕ ብሓንሳእ ንሓልፎ። ሕጂ ነቲ ናይ ብርጌድ ንሓመዱ ትኽትሎ ዘሎ ብርጌድ ንሓመዱ ሕውስዋስ ውሕጅ፣ ኣብቲ ውሕጅ እቶም ደቅና ይእተዉ እምበር፣ እዚ እቶም ኣስላም በይኖም ናቶም ብርጌድ ንሓመዱ ከቑሙ እንተኾይኖም፣ እቶም ክርስትያን በይኖም ናቶም ንሓመዱ እንተኾይኖም፣ ወይ እቶም ሰራየ ናቶም ብርጌድ ንሓመዱ እንተኾይኖም፣ እንታይ እዩ ትርጉሙ? ኣብኡ ኣቲኻ ግን ድላይካ ተዛረብ። እንተ ደኣ ብጉስጢ መፂእኳ ብጉስጢ እተውዎ እኮ ኢና ኣለና ሕጂ ኣነ። ብጉስጢ ብብረት ተመፂእኳ ትሓድመሉ ኢኻ፣ ከምዛ ህግደፍ ዝገብራ ቀትለካ ስለ ዝኾነ። ብጉስጢ ተመፂእኳ ግን ብጉስጢ ኢኻ ትኣቱ። ግን ጠጠው ኢልካ እንታይ ማለት እዩ? ኣካይዳኻ ከምዚ ድዩ? እዚ ኣውራጃዊ ኣካይዳ ትኸይድ ኣለኻ ክትብሎ ኣለካ፣ ግን ብጭብጥኻ ኣብኡ ክትሳተፍ ኣለካ። ሓሙሽተ ሰባት መፂኦም ቅድሚ ሕጂ ኣጊድና ክንዛረብ፣ ሓሙሽተ ሰባት ኣብ 100 ሰባት ይኣትዉ እሞ ኩልኹም ሓለፍቲ ኮይንኩም ይብሉኻ። ወይ 50 ሰብ ከለኻስ ሓሙሽተ ሰብ መፁኻ እሞ ኩልኹም ንስኹም ሓለፍቲ ኮንኩም ይብሉኻ። ዋ፣ መን ደኣ ክኸውን ሓላፊ? ካብኦም ካብቶም ሓሙሽተ እኮ ሓደ ተእትወሎም ኢኻ። ካብቶም ወይ ክልተ ተእትወሎም። ማዕረ ክንከውን ኣለና ዝበሉና ሰባት እኮ ኣለዉ። ከመይ ጌርና ማዕረ ክንከውን? ምፁ የምፁ እቶም ማዕረ እኮ ኢና። ሓማሴን፣ ኣኮሎግዛይ፣ ሰራየ ሕጂ እውን ኣጊደ ክዛረብ ማዕረ እዩ እቲ ህዝቢ። በዚሖም ኣብ ብርጌድ ንሓመዱ ክቃለሱ ስለ ዝደለዩ እዮም መፂኦም እምበር ኣብ ገዝኦም ኮፍ ምባል ጨኒቕዎም ኣይኮነን። በዚሖም፣ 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 እወ በዚሖም። ተባዓት ኮይኖም፣ ሰብ ስረ ኮይኖም መፂኦም ክቃለሱ። እቶም ካልእ ገዝኦም ኮፍ ተኢሎም ኮፍ ይበሉ። መን ገይፉ ከምፅኦም? ካባኻትኩም እያ ክትጅምር፣ ካብ ኣብዚኣ ዘለዎም ዓበይቲ። ብፍላይ ኣብቲ ናይ ሃይማኖት፣ ኣብቲ ናይ ክርስትና ፀገም የብሉን። ክምለኩም ህግደፍ እዩ እምበር ከይዶም ከይዶም ሓደ እዩ ህዝቢ። ዋላ ሓንቲ ይገብር። ታደሰ፣ 15 ደቂቕ እምበር ጌርካ። ሕራይ፣ ክውዳእ እየ። ኣብታ ናይ ምስልምና ግን ኣነ ክነግረኩም፣ ፕሊዝ፣ እቶም ዓበይቲ ስምዒትና ናብቶም ቆልዑ ኣይነሕልፎ። ኣይነሕልፎ። ይምፅኡ፣ ኣብኡ ተሓወሱ። እንተ መፂኦም ከዓ ይመክትዎም፣ ኤርትራ ናትካ ጥራሕ ኣይኮነትን ይበልዎም። በይኖም በዚ ናይ ዓዋተ ዶ ገለ እንተኸይዶም ግን ፅባሕ ንግሆ ንሱ እዩ ተዘክፈና እምበር፣ እዚ ናይ ሓማሴን ሰራየ ኣኮሎግዛይ ከይዱ ዋላ ቃተሉ ዋላ ማወቱ ትርጉም የብሉን። ኣብ ህዝቢ ዝሰርፅ ኣይኮነን። Thank you። ወዲአ ኣለኹ። ኣያ ባህታ እንዲያሞ። ከመይ ኣምሲኹም? ኣነ ገለ ኣብነታት ከምፅእ እየ። ቅድሚ 2 ዓመት እዚ ብርጌድ ንሓመዱ መጀመርታ ጉባኤኡ ክገብር እንከሎ ንሃገራዊ ባይቶ ንዲሞክራሲያዊ ለውጢ ዕድመ ገይሩ ኣነ ኣብኡ ተሳቲፈ ቃል ሂበ። ባዕሎም እዮም ከዓ ዓዲሞምና። ዓድሙና ይበልናዮም። ስለምንታይ? ኣብ ሃገራዊ ባይቶ ንዲሞክራሲያዊ ለውጢ እተን ዝበዝሓ ውድባት ኣብኡ ስለ ዘለዋ ኢሎም እዮም ዓዲሞምና። ድሕሪኡ ግን ኣብ ሃገራዊ ባይቶ ንዲሞክራሲያዊ ለውጢ ዘለዋ ውድባት ኣንጻሮም ወፍርታት ከካይዳ ምስ ጀመራ፣ ኣብቶም መራሕቲ ላዕለዎት ናይ ፈጻሚ ዘለዉ ምድሕርሓር ጀሚሮም ማለት እዩ። ኣነ ካብ ዝበልክዎም ብናይ ፌስቡክ ዘረባታት ናይ ገለ ሰባት ተመርኲስኩም ፖለቲካ ኣይትስርሑ። ነዚ መንእሰይ ቀሪብካ እቲ ክእረም ዝግብኦ ክትእርሞ እዩ ዘለካ ኢልና። እዚ ኣይተቐበልዎም። ሕጂ ኣብ ዝሓለፈ ወርሒ ኣብዚ ፍራንክፎርት ከባቢኣን ዘለዉ፣ እቲ ኣብ ሙሉእ ጀርመን እውን ከምኡ ኸይድ ኣሎ፣ ዓዲሞምና። ንውድባት እዮም ዓዲሞም። ሕጂ ብሃገራዊ ባይቶ ንዲሞክራሲያዊ ለውጢ ዘይኮነስ በዚ ኣብ ፍራንክፈርት ከባቢኣን ዘለዋ ውድባት ምሳኻትኩም ክንዘራረብ ንደሊ ኣለና። ሓቢርና ክንሰርሕ፣ ናትኩም ተመክሮ ከተካፍሉና፣ ክትሕግዙና፣ ንሕና መንእሰያት ስለ ዝኾንና ኢሎምና። ውሱናት ውድባት ኮይንና። እቶም ሕጂ ዝኸሱ ዘለዉ ኣየሳተፉናን ኣለዉ፣ ንበይኖም እዮም ዝብሉ ኣይመፁን። ሕጂ ንሕና ንስኣቶም ተራዳዲእና። እንታይ ኢሎምና? ንስኻትኩም ናትኩም ፖለቲካዊ ፕሮግራም ኣለኩም፣ ፅባሕ ኣብ ውሽጢ ዓዲ ክትሰርሕዎ ትደልዩ። ንሱ ንዓና ኣይምልከተናን እዩ፣ ውሽጢ ዓዲ ምስ ኣተኹም ትገብርዎ ነገር እዩ። ንሕና ግን ሓንቲ እያ እታ ቃልስና፣ ነዚ ስርዓት እዚ ምልጋስ እያ። ካልእ ክስታይ የብልናን ኢሎም። ወተሃደራት ኢና ንሕና። እቲ ፖለቲካዊ ውድባትን እቲ ዝተፈላለያ ማሕበራት ሓደ ባይቶ ሰሪሑ መንግስቲ ኣብ ስደት ኣቑሙ ይምርሓና፣ ንሕና ከዓ ናቱ ወተሃደራት ኢና ኢሎም። እሞ ንሕናን ንስኻትኩምን ኣብዚኣ ንሰማማዕ፣ ነዚ ስርዓት እዚ ኣብ ምልጋስ በዛ ዕላማ እዚኣ ተሰማሚዕና ኣለና። ዝኾነ ይኹን ሓገዝ ካባና ትደልይዎ ምኽሪ ክንልግሰልኩም ኢና ኢልናዮም ማለት እዩ። ጀሚርናዮ፣ ንኸይድ ከኣ ኣለና። ንመኽሮም፣ ንሕግዞም። ዝሓለፈ ግዜ ኣብዚ ናይዚ ዘለናዮ ኣውራጃ ሄሰን ዝበሃል ኣነ ፍራንክፈርት ማእከሉ ዝገበረ ኣኼባ ገይሮም ናቶም መሪሕነት ክመርፁ ማለት እዩ። ኣብኡ እውን ተሳቲፍና። ሓደ ዝበልዎ ዘረባ ናታቶም እየ ዝዛረብ ዘሎ። ናቶም መሪሕነት፣ ናይ ሙሉእ ጀርመን መሪሕነት። ክልተ እዮም ዘለዉ። ኣበየናይ ኢኻ ተሳቲፍካያ ባህታ? ኣብዚ ናይ ፍራንክፈርት ከባቢኣን ኣውራጃ ናይ ሄሰን ዝበሃል ኣሎ። ጀርመን ዝተፈላለየ ኣብ ፌደራል እንድያ፣ ዝተፈላለየ ኣውራጃታት ኣሎ። ኖ፣ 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 እቶም ብርጌድ ንሓመዱስ ክልተ ጉባኤ ገይሮም ወይ ክልተ ሰሚናር። ኖ፣ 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 ንሕና ኣብቲ መጀመርታ ኣብ ቡበርታል እየ ዝብለካ። ኦኬ፣ ኦኬ፣ ኦኬ። እወ፣ ሕጂ ግን ኣብዚ ከባቢና ዘለዉ እየ ዝብለካ ዘለኹ። ሕጂ ኣብቲ ጉባኤ ባዕላቶም ዝበሎ እየ ዝብለካ፣ ካብቶም ናቶም መራሕቲ፣ ነቲ ኣብኡ ተኣኪቡ ዝነበረ ክሳብ 300 ዝኸውን መንእሰይ ማለት እዩ። ንሕና እዞም ኣቦታትና ዘካየድዎ ቃልሲ ከነኽብሮ ኣለና። ናታቶም ምኽሪ ክንሰምዕን ምስኦም ከዓ ሓቢርና ክንጓዓዝ ኣለና ዝብል ውሳኔ ወሲኖም ማለት እዩ። እዚ ሓደ ሸነኽ እዩ። ስለምንታይ ናብ ከምዚ በፂሖም? ሕጂ እቲ መጀመርታ ዝነበረ ሰባት ምስቲ ናይ ኣግኣዝያን ቅድሚ 2 ዓመት 3 ዓመት ዝነበረ ገለ ኣካላት ናታቶም ምስቲ ናይ ኣግኣዝያን ዝኸዱ ዝነበሩ ሰባት ነይሮም። ንኣብነት ኣቕሪብኩሞ ነርኩም ዋዜማ ገለ። ድሕሪኡ ግን እቲ ብርጌድ ንሓመዱ ምስ ቆመ ግን ካብ ከምዚ ኩነታት ንኣብነት ካብቶም ዝፃረፍ ገለ ዝበሃል ጆን ብላክ እንተሰሚዕኩሞ እንታይ ይብል? ኣነ ናይ ብሩህ መፃኢ ጉዳያት ኣይቅበሎን እየ፣ ግን ናታቶም ኣባላት ኣብዚ ምሳና ብርጌድ ንሓመዱ ስለ ዘለዉ ጥራሕ እዩ ይብል። ናይ ፈልስን ናይ ብሩህ መፃኢ ጉዳይ ኣይቅበሎን እየ ይብል። እሱ ከዓ ሓደ ካብቶም ጎስጎስቲ መራሕቲ እዩ። ሓደ እዚ ክትፈልጦ ዘለኩም ማለት እዩ። ያ፣ ንፈልጦ እዩ። ንምፃእ ናብታ ስለምንታይ ኣይሳተፉን ኣለዉ ትብል ነገር ናይ ካልእ ሸነኽ። ኣነ እኳ ህዝቢ ኤርትራ ኣስላም ክርስትያን ኣይኮንኩን ክብሎ። ህዝቢ ኤርትራ ኣማኒ ምስልምናን ኣማንን ክርስትናን እዩ። ዝተፈላለየ ህዝብታት ከ ኣለዉ። እንድሕር ከምኡ ክንብል ኮይንና ቢለን ኣስላም ክርስትያን ኣለዉ፣ መንሳዕ ኣስላም ክርስትያን ኣለዉ፣ ኩናማ ኣስላም ክርስትያን ኣለዉ። ሕጂ ኣብ ከክልተ ዲና ክንመቕሎ? እቶም ክርስትያን ዘበሉ ናብቲ ክርስትያን ክኸዱ። ስለዚ ኣገላልፃ ህዝቢ ኤርትራ ኣማኒ ምስልምናን ክርስትናን ዝተፈላለየ ሕብረተሰብ ዘለዎ ህዝቢ ኢና ክንብል ዘለና። ብሃይማኖት ኣይንመቓቕሎ። ስለምንታይ ኣይሳተፉን ኣለዎ ትብል ነገር ቀሊል ጎስጓስ ኣይኮነን ዝካየድ በዚ ፖለቲካዊ ውድባት። ሰሚዕኩሞ ኢኹም በዓል ዶክተር መሓመድ ብርሃን ኣንፃር ዞም ብሪጌድ ንሓመዱ ዝብልዎ። በቲ ሓደ ሸነኽ ከዓ መንግስትናን ሰራዊትናን ዝብል ኣጣራዳ። ስለዚ እንታይ ይገብሩ ማለት እዩ? እቲ መንእሰይ ንብሎ ክሳተፍ ክሕወስ ዘለዎ ንብሎ ከይሕወስ ይገብርዎ። ሓንቲ ኣብነት ክነግረኩም። ኣብዚ ብጀርመን ፃዕሪ ድፍኢት ዝተመስረተት ማሕበር ነይራ። ወዲ ኣስመሮም ኣብ ዘሎ ሓደ ካብቶም ክትምስረት ከላ ዝጀመረ እዩ። ሽማግለታት መሪፃ ማለት እዩ። ሕጂ ንሶም ኢንፍሉወንስ ዝገብርዎም ኣለዉ። ግሁድ ክንዛረብ ደቂ ጀበርቲ እዮም። ሓንቲ ጓልን ሓደ ወድን ኣብቲ መሪሕነት ነይሩ። ኣብዚ ዝሓለፈ ጉባኤ ተፀዊዑ ካብዞም መንእሰያት ንብሪጌድ ንሓመዱ ከዓ መሰሎም ስለ ዝኾነ ኣብኡ ስለ ዝመፁ ንሕና ምስዚኦም ኮፍ ኣይንብልን ኢና፣ እዚኦም ተጋሩ እዮም፣ ትግራይ ትስዕር እዮም፣ ገለመለ ኢልካ ክንደይ ዘረባታት ተዛሪቦም ማለት እዩ። ክሳብ ኣብ ሬድዮ ናይ ጀርመን ብቋንቋ ጀርመን ገይራ እዚኦም ተጋሩ እዮም፣ ሻዕብያ ከዓ ፌስቲቫል ክገብሩ መሰሎም ኢላ ተዛሪባ። ኣደ ወንበር ናይዚ ማሕበር እየ ዝብለካ። እሳ ከዓ ኣብቲ ዶክተር መሓመድ ብርሃን ዝቕመጦ ዓዲ እያ ትቕመጥ፣ ኢንፍሉወንስ ከዓ ኣለዎ። ስለዚ እዚ ካልእ ሕብረተሰብ ከይሳተፍ ዝገብሩ መራሕቲ ውድባትን ኤሊትን እቲ ፖለቲካዊ ጉዳያት እዩ። ናይቲ መንእሰይ ሽግር ኣይኮነን እየ ክብለካ ደልየ። ንምፃእ ኣብ ተመክሮ ሰውራ ኤርትራ ጀብሃ ምስ 1981 ብሰንኪ እቲ ውግእ ከመይ ድያ ተፈላለያ? ስለምንታይ ሕጂ ናብዞም መንእሰያት ሓደ ሸነኽ ኮይኖም ገለመለ ንብል? ንስኻትኩም ትፈልጥዎ ነገር ክደግመልኩም ኣይደልን። ብኸመይ መፂኡ እቲ ኣፈላላይ? ብሓደ ዝነበረ ድሕሪኡ ኸቲ ውድባት ኣብዚ ሃገራዊ ባይቶ ንዲሞክራሲያዊ ለውጢ ዘለዋ ውድባት ከመይ ድዩ እቲ ኣሰራርዐ? እቶም ኣብኡ ሕጂ ዘለና ካብዚ ሓደ ሸነኽ እዮም ዝበዝሑ እሞ ንሕና ውሑዳት ስለ ዝኾንና ንውፃእ ደልና ኢና ኣይበልናን። ተቐቢልናዮ ንኸይድ ኣለና። ትኽክል ከዓ ከምኡ ስለ ዝኾነ እቲ ቃልሲ። ስለምንታይ ደኣ ኣብ ሃገራዊ ባይቶ ንዲሞክራሲያዊ ለውጢ ሲ ዝበዝሐ ናይ ሓደ ሸነኽ ኢልና ዘይተጣራዕና? ስለዚ እቶም ዓበይቲ እቲ ፖለቲካዊ ውድባት ዘምፅኦ ፍልልይ ሲ ኣብዞም መንእሰይ ገና ተመክሮ ክቐስሙን መገዲ ከተሕዞም ክትእርሞም ዘለካ ሲ ከም ዓይቢ ጉድለት ከም ሓጢአተኛ ጌርካ ምቕራብ ትኽክል ኣይኮነን። ብዛዕባ ትግራይ ትስዕር ትብል ነገር እየ ክምፅእ ደልየ ኣነ። ኡክራይን ትስዕር ተበልኩ ሕጂ እቲ ኣንፃር ራሻ ስለምንታይ ትዛረብ ኢልኩም ክትምጉትኒ ዲኹም? ፍልስጤም ትስዕር ኢለ ኣንፃር እስራኤል ስለምንታይ ትዛረብ ክትብሉኒ ዲኹም? ነንበይኑ እዩ፣ ነንበይኑ፣ ነንበይኑ። ትሕዝትኡ ነንበይኑ እዩ። ሓንሳብ ሰሎሙን፣ ሓንሳብ፣ ሓንሳብ መዓሾ። ኦኬ። ህዝቢ ፍልስጤም ብመንግስቲ እስራኤልን ብወተሃደራት እስራኤልን ይጭፍጨፍ ኣሎ። ስለዚ ኣነ ብእምነተይ ውፅዓት ስለ ዝኾኑ ፍልስጤም ይስዕሩ ይብል። እዚ ትቕበልዎ ኢኹም። ህዝቢ ትግራይ ከዓ ብመንግስቲ ኢትዮጵያን ብተሓባባርነት ኢሳያስን ሰራዊቱን ከዓ ኣብ ልዕሊ ህዝቢ ትግራይ ጭፍጨፋ ኣካይዶም። ስለዚ ህዝቢ ትግራይ ነዚ ዝወረዶ ጭፍጨፋ ክምክትን ክስዕርን ኣለዎ ኢለ ከዓ እምነት ኣብ ዓዱ ንኤርትራ ከይዱ ይጉበጥ ኣይበልኩን። ኣብ ዓዱ ግን ክስዕር ኣለዎ ክብል መሰለ እዩ፣ ትኽክል እዩ ከዓ። ምኽንያቱ ተወሪሩ እዩ በዞም ክልተ ሓይልታት፣ በዞም ክልተ መንግስታት እየ ክብለካ ደልየ። ስለዚ እቲ ትግራይ ዝስዕር ናብ ካልእ ትርጉም ኣይትውሰድዎ። ንሕና ክንማጎት ስለ ዘይደለና እምበር ኣገላልፃኹም ትኽክል ኣይኮነን። ወዲአ ኣለኹ። Thank you። እቲ ሕቶታት ደሓር ከነምፅኦ ኢና ኣብቲ ናይ ገርገሻ። ህይወት፣ let's go። ዳንክሽም ከፈክ ውረ ኩንድንኹን ውረ ሓቀፍ ድንኹን ውረ ብዳናኹን ወረክ መና ኮረክ። ህይወት ዝትርጉመልኪ የለን ብሌን ሕጂ። ትግርኛ ተዛረብ በጃኺ። ግርም፣ ግርም፣ ግርም። ትክስር። ብዝኾነ ከመይ ኣምሲኹም፣ ከመይ ቀኒኹም፣ ከመይ ኣለኹም ኩልኹም ስድራና ወለድና? እዚኣ ጌርኩማ ዘለኹም ከማን እዚኣ መደብ እዚኣ ከማን መፈላለይት እያ ንሳ ንባዕላ። ደቅና ብርጌድ ንሓመዱ ዝተወደኦን ዝተረደኦን ሃይማኖት ዓሌት ዘይብሉ ኢሉ ጭርሖ ተበጊሱ ኣሎ። እቲ ዝሓለፈ ገዲፍና ናብዚ ጭርሖ እዚ ተጸሚድና ንሕና እቲ ወለዲ ንቅድሚት እምበር ንድሕሪት ክንምለስ የብለናን። እቲ ዝተጋገየ ትጋገ ኣለኻ ከምዚ ኣይትበል እናበልና እምበር ናብቲ ዝጋገ ዘሎ ልዕሊኡ ጌጋ ወሲኽና ንሕና ክንደይ ሽግርን መከራን ኣሕሊፍና ሕጂ 33 ዓመት ሰለስተ ወለዶ ኣጽኒትና ህዝብናን ዓድናን ኣጥፊእና እንደገና ከምዚ ጌርና ነዚ ኣምሲናዮ ዘለና ነዚታት ንክንዛረብ ከንምሲ ዔብ ማንጀር ልብለካ ምና ዳር ኣቡከ። ንሕና ጽባሕ ትግረ ኢኹም፣ ብሌን ኢኹም፣ ሓበሻ ኢኹም ኢሉ ፈላልዩ ዓድና ዝኸልኣና የለን። ሰብ ሓቂ ኮይና ጥራሕ ንሕና ሕጂ መን ጸላኢና፣ ነቲ ጸላኢና ደርዒምና ሓቅን ፍትሕን ኣብ ዓድና ንህዝብና ዝኸውን እንተተዛረብናን እንተጨራሕናን ኣቦታት ኣዴታት ኮይንና መን ኢኻ ንስኻ ኣብ ቅድመይ ጠጠው ትብል? ጽባሕ ንስኻ ኣይተቃለስክን ኢሉ ንዓይ ዝኽልከለኒ ደንበ ኣቦይ ነደይኒ እንዳ ኣቦይ መሬት ዝኸልኣኒ ሓደ ኣብ ቅድመይ የለን። እቃለስ ኣይቃለስ። ኣብ ሜዳ ተጋድሎ ሓርነት ብረታዊ ቃልሲ ምስ ጀመረ ብሌን ኣይወጻእኩም ንውጹ ዝበል ኢሉ ደውጻና ኣይነበረን። ትግረ ወጺእኩም ኣይወጻእኩም ንዑ ውጹ ዝበለ ኣይነበረ። ሓበሻ ኣይወጻእካን ትግርኛ ተዛረባ ኣይወጻእካን ንዓ ውጻእ ዝበለ የለን። መን የውጽኦ ነይሩ? ባዕሉ ጉዳይ ሃገሩ። ሕጂ ኸ ንሕና ብሌን በዚ ተጸጊዕና፣ ትግረ በዚ ተጸጊዕና፣ መን እዩ ጎቲቱ ከውጽኣና? ወጺእና ዝተወደኦን ዝተረድኦን ሃይማኖት ዓሌት ዘይብሉ ኢልና ወጺእና ደይንዛረብ፣ ደይንሰርሕ፣ ደይንኸይድ። ካብዚ ሓሊፉ ኢሳያስ እንታይ ክገብር? እሱ ስርሑ ስለ ዝኾነ መዋኢል ንተጋድሎ ሓርነት ኢሉ ውድባት ኢሉ ንኹሉ ፋሕ ብትን ኣትይና ፈርከሽከሽ ኢልና ንነብር ኣለና። ሕጂ ኸ ነዞም ደቅና ፈርከሽከሽ ክነብል ትግራይ ትዕወት ኢሎም፣ ትግራይ ትግርኝ ኢሎም፣ ትግራይ ትግርኝ ይኹኑ፣ ትግራይ ትግርኛ ኣብ ትግራይ ትግርኝኦም ይኸዱ። ዓጋመ ይበሉ ኣብቲ ዓጋመኦም ይኸዱ። ንሕናቶም ኤርትራውያን ንኤርትራ ንኤርትራውያን ኢልና ደይንብገስ። ክስታናይ እስላማይ ከይበልና። በጃኹም እቲ ዝሓለፈ ተመክሮ ናትኩም ኩሉ እቲ ዝሓለፈ ሽግር ይኣክል ኢልኩም ከምታ ይኣክል ዝተባህለ ይኣክል ኢልኩም ድሕሪት ከይተመለስና ከም ሽንቲ ገመል ንቕድሚት ዝተወደኦን ዝተረድኦን ሃይማኖት ዓሌት ዘይፍሊ ዝብል ታቤላ ሒዝና ምሒልና ጥሒልና ንህዝብናን ሃገርናን ኢልና ህዝብናን ሃገርናን ነድሕን በጃኹም። እዚኦም ቆልዑት እውን ኣብ ውሽጦም ከምታ ሓወይ ጎይትኦም ዝብሎ ዝጸንሐ ኣብ ውሽጦም ኣቲኹም እንድሕሪ ሰሚዕኩሞ መን እዩ ንጆን ብላክ ኣልዒሉ ዝጸንሐ? እንተደሌኹም ካብዞም ትሽዓተ ብሄራት ዝበሃሉ እቲኦም ሸሞንተ ብሄር ብኻልእ ቋንቋ ብዘይ ትግርኛ ቋንቋ ዝዛረቡ ነሶም እዮም ደቂ ዓዲ ኢሉ ከማን ይጭድር ነይሩ። ሰሚዕኩሞ እንድሕር ኮይንኩም። ሕጂ ንምንታይ ባዕልና ነፍስና ንገልል? ንምንታይ ባዕልና ነፍስና ንፈሊ? መን እዩ ንዓኻ ትግረ ትዛረብ ኣለኻ፣ ብሌን ትዛረብ ኣለኻ፣ ውፃእ ካብ መንጎይ ዝብለካ? ብኸምኡ እንዲኹም ኣምፂእኩማ እታ ናፅነት፣ ብኸምኡ እንዲኹም ትነብሩ ነይርኩም። ሕጂ ባዕልኩም ካ ትምስክሩ ኣለኹም ነፍስኹም። ኣብ ውሽጥኹም ከም እንታይ ይነብር ነይሩ እቲ ቃልሲ? ኣብ ውሽጥኹም ከመይ ፈርከሽከሽ ትብሉ ነይርኩም? ነኹቢዳ ሕጂ እዚ ማዕበል እዚ ውሒድ እዚ ክስታናይ እዩ ኢሉ ኣይገድፍ፣ እዚ እስላማይ እዩ ኢሉ ኣይገድፍ። ውሒድ እዩ ተንሲኡ ኣሎ። ነዚ ውሒድ እዚ ኸ ንሕና ኣነ እውን ከማኹ ከምኦም ብርጌድ ንሓመዱ ናየኖም ኢኻ ኢልካ ትሓትት ጸኒሕካ ኣቦ ወንበር ኮይንካ ዘለኻ ክልተ እዮም ብርጌድ ንሓመዱ ትብል ጸኒሕካ። ክልተ ብርጌድ ንሓመዱ ብጽጋቦም ይግደፍ ዝሰርሖ ብስራሕ ብጽጋቦም ክልተ ኮይኖም ኣለዉ እምበር ብርጌድ ንሓመዱ ካብ መላእ ዓለም ካብ ዝጅምር ክሳብ ሕጂ ሓደ ብርጌድ ንሓመዱ ኢልና እናኣወጅና ንኸይድ ኣለና። ኣብቲ ውሽጦም ዘለና ወለዲ ከምዚ ኣያ ባህታ እቲ ኣያ ጎይትኦም ትብሉ ዝጸናሕኩም ኣሕዋተይ ዲኹም ኣቦታተይ ዲኹም? ኣነ እውን ንእሽተይ ኣይኮንኩን። ስለዚ ንሕና እቲ ዘፈላልየና ዘረባታት ድመጽእ ሓቂና ደም ከየውጻእናዮ ወገን ንዕኡ ገዲፍና ከመይ የቀራርበና ንእሽቶናን ዓቢናን ብሓንሳእ ጠጠው ንብለሉ መድረኽ ክንፈጥር እዝግን ሰብን ዝቕበሎ እንተኣንቃዕረና ሰማይ ዝሰምዓና እንተደነና መሬት ዝሰምዓና ሓቂ ወዲ ሓቂ ኩልና ኣብ ሓንቲ ናይ ቅኑዕ ሰማይ ዝሕግዘና ዘረባ ተዛሪብና ደቅናን ህዝብናን ዓድናን ነድሕን። እዞም መንእሰይ ከዓ ኣብ ውሽጦም ኤርትራ ንኤርትራውያን ዝብሉ እምበር ኤርትራን ትግራይ ትግርኛ ዝብሉ፣ ዓጋመ ዝብሉ ይበሃል ነይሩ። ብሩህ መጻኢ ዕላምኡ ካልእ ነይሩ። ሃብተጽዮን ደብረጽዮን ትብልዎ ዕላምኡ ካልእ ነይሩ። ካብኡ ተኣራርዮም እዮም። ከወላ ኣብ ውሽጥና ምስ ይኣክል ነይሮም፣ ምስ ካልእ ውድባት ነይሮም፣ ምስ ካልእ ውድባት ነይሮም። ኩሉ ገዲፎሞ ከዓ ብርጌድ ንሓመዱ ምስ 1100 ውድባት ተሓዋዊሶም ይኸዱ ነይሮም። ኩሉ ምስላጥ ምስ ኣበየ ከዓ ዝተወድኦን ዝተረድኦን ሃይማኖት ዓሌት ዘይብሉ ኢሉ ተበጊሱ ኣሎ። ነዚኣ እንተሰዓብናያ መርሓባ፣ እንተዘይሰዓብናያ ከዓ ከምታ ፈርከሽከሽ ኢልና ንነብር ኣብዚኣ ፈርከሽከሽ ኢልና ክንነብር ኢና። እዚ ወድሓንኩም። ቀንየለይ። ዳኢመን ዓሰብያ ኣይክእልን እየ ቀስ ኢለ ክዛረብ። ኖ ኖ ኖ፣ ጽቡቕ ኣለኺ፣ ጽቡቕ ፈለው ጌርናኪ ኢና። ስምዒት እዩ። We don't have problem with that. Thank you, thank you. ከማን ኣይተጻረፍክን፣ so ጽቡቕ ኢኺ ተዛሪብኪ። ሬታ እናበልኩ እየ። ሓሳብኪ እዩ ወፂኡ። Okay, let's go ባሻይ። ኦኬ፣ ሰላም። መጀመርያ ገዛ ከመይ ቀኒኹም? የቐንየልና። ከም ወትሩ ከመይ ኣለኹም? ጽቡቕ እዩ እቲ ዲስካሽን። ሽግር ጽሙቕ ኣቢልካ መልሲ ክትረኽበሉ ወይ ክትተዓጋገበሉ ግን ቀሊል ኣይኮነን። ከምቲ እቲ ሕቶ ቀሪብዎ ዘሎሲ እቲ መልሲ ንዕኡ ዝኸውን ንኩሉ ሰብ ከዕግብ ኣይክእልን እዩ። ክንሪኦ ዘለና ነገራት ግን እንታይ ኣሎ? ኣነ ካብ ተዓዘብክዎ፣ ካብዚ ክኸይድ ዝጸንሐ ክትዓት ብምሉኡ ናብ መርገጽ ዘተኮረ ነገር እዩ ነይሩ። ናብቲ ወድዕነት ብምንባብን ድማ ክኣሎ ይትኽኣሎ ከዓ ንዕኡ ዝኸውን መልሲ ምሃብን ዘይኮነሲ ናብቲ ንስኻ ረጊጽካሉ ዘለኻ ነገራት ዘተኮረ እዩ። ኣነ ክሪኦ ዝደሊ እንታይ ሕጂ እቲ ኩሉ ሽግር ኣብ ግዳማዊ ዓለም ገጢሙና ዘሎ ፋሕብትን ብሃይማኖት ይኹን ብኤትኒሲቲ ይኹን ብዓሌት ብዝኾነ ይኹን ነገር ገጢሙና ዘሎ ነጸብራቕ ናይቲ ካልቸራል ዲሞሽን ናይ ዓድና እዩ፣ ናይ ሃገርና እዩ። ኣብ ሃገርና ሓደ ጥጡሕ ካልቸር ንቕድሚት ዝኸይድ ካልቸራል ፕሮሞሽን ዘለዎ ናብ ምዕባለ ዝጠመተ ዘይኮነስ ንህዝብና ዝበታትን ባህሊ እዩ ኣብኡ ነጊሱ ዘሎ ብምኽንያት ስርዓት ማለት እዩ። እቲ ስርዓት ብኩሎም ረቋሒታት ነቶም ነቲ ሃገር ክደቕስዋ ዝኽእሉ መርዚ ይንስንሰልና ማለት እዩ። ሃይማኖት እንተልዩ ብሃይማኖት፣ ወገን እንተልዩ ብወገን፣ ጉርብትና ኢንተርቨንሽን እንተልዩ ኢንተርቨንሽን፣ ዝተፈላለዩ ንዓና ክብትኑ ዝኽእሉ ነገራት እናተጠቕመ ብሓንቲ ትካል ዝኸይድ ስርዓት እዩ ዘለና። እታ ትካል እቲኣ ከዓኒ ወተሃደራዊ ትካል እያ። ንሳ ከዓ ትፈርስ ትጥርነፍ፣ ትፈርስ ትጥርነፍ እንዳኾነት ሰብ ካብኣ ሃደሽደሽ እንዳለ እንዳሃደመን ካልኦት ደድነቑሑ ድማ ደድዓበዩ ድማ ብኣ ገይሩ ዘካይዳ ሃገር እያ ዘላትና ማለት እዩ። ስለዚ እቲ ዘለና ወድዓዊ ኩነታት ቅድም ፖለቲካል ከም ምዃኑ፣ ኢኮኖሚክ ከም ምዃኑ፣ ሶሻል ከም ምዃኑ ክንርድኦ ይግብኣና። በቲ ኣገዳሲ ረቋሒታት ናይ ምዕባለ ክንፈልጦን ክንርድኦን ይግብኣና። ብድሕሪኡ ጥራሕ ኢና ዳሕራይ ነብስና ክንውጅሃ ንኽእል። ከመይ ንምድባ ንነብስና? እንታይ እዩ ጎዲሉ ዘሎ ኣብ ዓድና እሞ ንሕና ኸ ከመይ ጌርና ተቃውሞ ክንገብር ንኽእል? እንታይ ዓይነት ኣተሓሳስባታት ኣለዉና? ከመይ ጌርና ክንውድቦም ንዓኣቶም ክንፈልጥ የድልየና ማለት እዩ። ኣብዚ ፌል ጌርና ኢና፣ which means ኣብ ኣወዳድባ ናይ ሓሳባት፣ ኣብ ኣሰራርሓ ናይ መሪሕነት፣ ሊደርሺፕ ኳሊቲስ ከነጥሪ ኣይከኣልናን ማለት እዩ። ምኽንያቱ ነተሓሳስባና ብዝግብኦ መንገዲ በቲ ገጢምና ዘሎ ሽግር ዝምክት መንገዲ ጌርና ክንርድኦ ስለ ዘይከኣልና ንሕና ንባዕልና ሕጂ እንታይ ኢና ኮይንና ማለት እዩ። ኣብ ውሽጢ ዓድና ፕሮብለም ኣሎ፣ ኣናዘር ፕሮብለም ከዓ ንሕና ኣብዚ ኮይንና፣ ካልእ ፕሮብለም ከዓ ንሕና ኮይንና ኣለና ኣብዚ። ብመርገጽ ንዛረብ፣ ብዝምባሌ ንዛረብ፣ ብሃይማኖት ንዛረብ፣ ብወዘተረፈ ከምኡ ዝኣመሰሉ ነገራት ንዛረብ ማለት እዩ። መንእሰይ ንመንእሰይ ዝንዕቕ ዋላ ሓደ ዓብዪ ሰብ ኣሎ ኣነ ኣይብልን እየ። ንመንእሰይ ኩነታቱ ዝመዝን ግን 1100 ኣለውና ማለት እዩ። ምክንያቱ ሓደ ዝኾነ ይኹን መንእሰይ ሕጂ ኣይኮንናን ጀሚርና መንእሰያት፣ ብርጌድ ንሓመዱ ኣይኮነን። መንእሰያት ቀደም ሒዞም ጀሚሮም እዮም። ንሕና እውን መንእሰያት ኔርና ኢና። ኣብ ሃገርና ቀደም ቃልሲ ክጅመር ከሎ ግዴና ከዓ ጌርና ኢና ማለት እዩ። መንእሰይ እቲ ኩሉ ተኣሲሩ፣ እቲ ኩሉ ብሰውራ ከዓ ተፈቲሑ ዝተሰለፈ ኩሉ ናብ ኢትዮጵያ ፋሕ ኢሉ ነይሩ። ካባይ ጀሚርካ እንደገና ከዓ ሰውርኡ ፀዊዕዎ ብመንእሰይ ከሎ እዩ ተሰሊፉ ማለት እዩ። ግደ መንእሰይ ከዓ ካብ እግሪ ተኽሊ ዳርጋ ክበሃል ይከኣል፣ ካብ ሚድል ስኩል ክበሃል ይከኣል ከዓ ጌርናዮ ማለት እዩ። ኣብ ደንበ ተቃውሞ ኣብዚ ግዳማዊ ዓለም ከዓ ካብ በዓል EYSNS ጀሚርካ ድማ ናይ መንእሰያት ምንቅስቃስ ከዓ ነይሩ ማለት እዩ። ጠጠው ኢልናሉ ኩላህና። እዚ ሕጂ ዘሎ ግርጭት ኣይኮነን ሽዑ ነይሩ። ኣብቲ እዋንቲ ካልእ ድኽመታት እዩ ነይሩ። እዚ ሕጂ ዝገጠመና ኣብዚ ኣብ መንጎ ትግራይን ኣብ መንጎ እቶም ማእከላይ መንግስቲ ኢትዮጵያን ኢንተርቨንሽን ናይ ህግደፍን ዝነበረ ውግእ ናይ 3 ዓመት ናይ ገለ ኣቢሉ ዝኸውን ዝሓለፈ ዝረኣናዮ ኩላህና ግን ፍልይ ዝበለ ባህሪ ኣለዎ ማለት እዩ። እቲ ባህሪ ናቱ ድማ ብሸነኽ ኢትዮጵያ ኮይንና ክንመዝኖ ንኽእል፣ ብሸነኽ ኤርትራ ኮይንና ከዓ ክንመዝኖ ንኽእል ማለት እዩ። ምክንያቱ ክልቲኡ ተዛሚዱ ከይድ ስለ ዝነበረ ማለት እዩ። ብሸነኽ ኤርትራ ክንመዝኖ እንድሕር ኮይንና እቲ ስርዓት ናይ ሃገርና ብምሉእ፣ ሕጂ ኣነ ሓደ ክልተ ኢለ ክዝርዝረልኩም ኣይደልን እየ ስለ ትፈልጥዎ፣ እንታይ ኢሉ እንታይ ገይሩ ብምሉእ ርኢኹሞ። ክሳዕ ካብ ፖለቲካዊ ዘረባታት ካብ ፖለቲካዊ መልእኽቲ ናብ ወተሃደራዊ ስጉምቲ ዝኸይድ ኩሎም ዘረባታትን ተግባራትን ርኢኹሞም ኢኹም ማለት እዩ። ብሸነኽ ትግራይ ዘሎ ሸነኽ ድማ ካብ ፖለቲካዊ ዘመተ ክሳብ ወተሃደራዊ ስጉምቲ ድማ ብምሉኡ ንዓና ከይተረፈ ዝፀለወ ርኢኹሞ ማለት እዩ። እዚ ፖለቲካዊ ነገር እዚ እዩ ንዓና ፈላልዩና ዘሎ እምበር እቲ ካልእ ፍልልያት ብዝሒ ናይ ሃይማኖታት፣ ብዝሒ ናይ ዓለታት ከምቲ ዓንተወይ ትጠቕስዎ ዝነበርኩም፣ መን እዩ ጎይትኦም ድዩ ዝጠቕሶ ነይሩ፣ ዝነበረ ናትና እዩ ማለት እዩ። ኣስላም ነይሮምና፣ ክርስትያን ነይሮምና፣ ዝተፈላለየ ቋንቋታት ነይሩና፣ ዝተፈላለየ እምነታት ኩሉ ኮታ እቲ ፍልልይ ናይ ኤርትራ ዘሎ ነይሩና። እሱ እንዳሃለወ ከሎ ኢና ሰውራና ድማ ካብ ዝተሓተ ናብ ዝለዓለ ደረጃ ክሰጋገር ዝኸኣለ ማለት እዩ። ስለዚ ንሱ ተሓካሚ እዩ ነይሩ፣ እናተሓከመ እውን ይኸይድ ነይሩ። ግን ብምኽንያት እቲ ስርዓት ድማ ካልእ ሽግር ከም ዝወልድ ኮይኑ ማለት እዩ። ኢንተርቨንሽን ሕጂ ዝጀመረ ኣይኮነን፣ ቅድም እውን ጀሚሩ እዩ። ንዓና ደባረረ፣ ተጋድሎ ሓርነት ኤርትራ ካብ ደባረረ ሓደ ካብቲ ሓደ ረቋሒ ማለት ሲ ኢንተርቨንሽን እዩ ማለት እዩ። እቲ ናይ ወያኔ ኢንተርቪን ምግባር ናብ ሃገርና ንባዕሉ ሓደ ረቋሒ ነጥቢ እዩ። ናትና ስንፍና እኳ ርእሱ ዝኸኣለ እንተሃለወ፣ ንሱ ድማ ሓደ ውርሻ ናይ ታሪኽና እዩ ነይሩ ማለት እዩ። ሂስትሪ ናትና ብግቡእ ከነንብቦን ብግቡእ ክንመዝኖን እዩ። እወ፣ ኣይኮነን ዶ ናይ ዓመታት ሲ ዋላ እውን እዚ ሕጂ ኣቐዲምኩም ተዛረብኩም ኦልረዲ ሂስትሪ ኮይኑ እዩ ማለት እዩ። ግን ካብኡ ክንመሃር ይግብኣና። ናው ኣር ዊ ሓደ መን እዩ ዝበሃል ኣንድሬይ ሜልቪሸንኮ ዝበሃል ሩስያዊ፣ እዚ ታከር ካርልሰን ዝበሃል ንፑቲን ኢንተርቪው ዘግበሮ ኣግቢርዎ ለንቅነሲ ሰሚዐዮ ሲ እንታይ ይብል ኣብ ሓደ ደረጃ ሲ እቲ ሽግር ክገልፅ ከሎ ማለት እዩ። ወል ኣብ መንጎ ብሊቨርስ ኒ ኣብ መንጎ ለርነርስ ኒ ዘሎ እዩ እቲ ጉዳይ ኢሉ ይገልፅ። ንሓደ ነገር ክገልፅ ከሎ ኣነ ንዓ ክጥቀመላ እንተኮይነ ሕጂ ንሕና ብእምነት ናይ ንኣምኖ ውደባታት ዲና ንኸይድ ዋላ ከዓ ከም ለርነርስ ተምሃርቲ ኮይንና ኢና ንኸይድ ማለት እዩ፣ ወይ ካብ ተመክሮና ንምሃር ዲና? ንውድባት ንባዕለን ክንኣምነን ድዩ ዘለና ዋላ ክንመሃረለን እዩ ዘለና? ንታሪኽና ንባዕሉ ክንኣምኖ ድዩ ዘለና ዋላ ክንመሃረሉ እዩ ዘለና ማለት እዩ። ሕጂ ብወገነይ ዝመርፆ ነገር እንተልዩ ተምሃራይ ምዃን ማለት እዩ። ክንመሃር ኣለና ካብ ታሪኽና፣ ካብ ውድባትና ክንመሃር ኣለና፣ ካብ ውድቀታት ናይ ውድባትና፣ ውድቀታት ናይ ኩላትና ውልቀ ሰብ ይኹን ዋላ ውድብ ብዘየገድስ ክንደይ ተማሂርና ካብኡ ከመይ ጌርና ንቕድሚት ክንስጉም ንኽእል ክንፈልጥ ኣለና። ተደይ ኮይኑ ግን ብእምነት እንድሕር ንኸይድ ኮይንና ሓንሳእ ብርጌድ ንሓመዱ እንድሕር ኢልና መንእሰይ ስለ ዝኾነ እንድሕር ኢልና ብኡ ጌርና ክንከይድ ንኣርሞ እምበር ንኣርሞ እምበር እንዳልና ነቲ ስቴርሶ ሒዝዎ ዘሎ ኣካላት ኣብ ግምት ብዘየእተወ መንገዲ መን ድላዩ ይገብሮ ኣሎ እናረኣናዮ ከለና ሃህ ኢሎም ተሓቢእካ ዘረባ የለን እኮ ሎሚ ሳላ እዚ ሜድያታት ጠጠው ኢሎም እዮም ዝዛረቡ ዘለዉ። ናትና እዩ ይብልዎ ኣለዉ። ናብ ድላዮም ይዝውርዎ ኣለዉ። ተኣምራት ብዝኾነ መንገዲ እዩ ከማን ዘብሉ ዘሎ። ንሕናን ንሳቶምን ከነወዳድሮ ከለና ሲ ሰማይን መሬትን ኢና ብዓቐን ክንሪኦ ከለና። ብኳሊቲ ግን ዋላ ዝነፋዕካ እንተነፋዕካ እንተ ደኣ ፖፑላሪቲ ዘይብልካ ምንም ነገር ክትገብር ኣይትኽእልን ኢኻ። ናትና እዩ እንዳበሉና፣ ናትና እዩ እንዳበሉና ጎረባብትና፣ ባዕልና ከዓ እወ ንስኻትኩም ናይ ሃገርና ደይወዳእናስ ሃገር ኢኹም ንስኹም፣ ትግራይ ሃገር እያ። ኣብ ኤርትራ ዘሎ ሃገርነት ንቕነቕ እንዳበለካ ከሎስ ትግራይ ሃገር እያ ኢልካ ክትማጎት ከለኻ ከምኡ ዝብል እኮ ልሳናት ኣለና። እዚ እኮ ከም ዝብል ልሳናት እኮ ኣለና። ከመይ ጌርና ኢና እሞ ከምዚ ኢልና ናብ ሓድነት ክንመፅእ ወይ ከዓ ኳሊቴቲቭ ዝኾነ ሊደርሽፕ ከነምፅእ ንኽእል? ስለዚ ተሓሚሱ ዘሎ እቲ ሜሲ ኮይኑ ዘሎ ሽግራት ገጢሙና ዘሎ ኣብዚ ደንበ ተቃውሞ ውፅኢት ነፀብራቕ ናይቲ ኣብ ግዳም ዘሎ ኣብ ውሽጢ ዘሎ ሃገርና ኮይኑ እንደገና ንሕና ድማ ንዑ መሚና ኣወዳድባና ክንቅይር ስለ ዘይበቃዕና እዩ። ብርእይቶይ ምስ ውሑዳት ሰባት ኣነ ኢለ እቶም ንሃገርኩም ክትጥምቱ ትደልዩ ተወደቡ እሞ ኩሉ እቲ ካልእ ክተርፍ እዩ። እቲ መባኹዕቲ መሓፍስቲ ኮይኑ ዘሎ ናይ ሃይማኖት ዶ ናይ ወገን ዶ ናይ ገለ ዶ ናይ ዓሌት ዶ መፂኦም ዶ እዚኦም ኩሎም ክጠፍኡ ክእሉ እዮም። ጥዑይ ኣወዳድባ ክትመፅእ እንድሕር ክኢልካ። እንተዘይኮይኑ ግን ትማል ርኢኹሞ ኢኹም። ኣብ ሚላኖ ተገብረ በዓል መንቆርዮስ ዝዛረብዎ ዝነበሩ ርኢኹሞ ኢኹም። እንታይ እዮም ድዮም ዝብሉ ነይሮም ንሳቶም? ንሳቶም ዝብልዎ ዝነበሩ እኮ ኣብኡ ከሎ ከተንብቦ ከለካ እኮ እዚ ሕጂ ንካታዓሉ ዘለና እኮ እዩ ደንፀባርቕ ነይሩ ማለት እዩ። ዓበይቲ ኣካላት ካብኣቶም ጀሚርካ ዋላ እውን ካልኦት ኣብዚ ደንበ ተቃውሞ እኮ ብንዕቀታት ናይቲ ካልእ ውድብ ዝዛረቡ ነይሮምና እኮ እዮም። እዚ ሻዕብያ የላን ሕጂ ጀብሃ የላን ሕጂ ዝበሃል ኖ፣ ናተን ፅልዋታት ኣሎ። ኤርትራ እኮ ካብ ኤርትራ ተባሂላ ትፅውዓሉ ህዝባዊ ግንባር ወይ ከዓ ሻዕብያ ተባሂላ ትፅውዓሉ ይበዝሕ። ዋላ ኣብዚ ዝኸደ ውግኣት ናይ ትግራይ ሕጂ ሻዕብያ ስዒራ እዩ እቲ ዝበዝሕ ዘረባ። ኤርትራ ስዒራ ኣይኮነን፣ ኤርትራ ኣብዚ በፂሓ ዝበሃል ዘረባ ኣይኮነን። ሻዕብያ ከምዚኣ ትገብር እዩ እናልካ እዩ ትፈኸራ ዘሎ። ስለዚ ነዚ ከነቐምጦ እንድሕር እንደሊ ኮይንና ጌጋ እዩ። ብትኽክል ከም ዘለዎ ከነንብቦ ክንበቅዕ ኣለና። ኣምባሳደራት እኮ እዮም ኣብዚ ኮይኖም ብሓንቲ ሓይሊ እኮ ኣየደጓይየን ነይረ ድብሉ እኮ እዮም ነይሮም። ኣብዚ መፂኦም ተሰዲዶም ኣንፃር ስርዓት ኣስመራ እንዳተማጎቱን እንዳተቃለሱን ከለዉ ማለት እኮ እዩ። ስለዚ እቲ ዲፈረንስ ናትና ከም ዘለዎ እዩ ዘሎ። ኣወዳድባና እውን ዳርጋ ዝበዝሕ ከም ዘለዎ እዩ ዘሎ። ይፍትን እዩ ክተሓዋወስ ክብል ግን ኣይሰዓሮን። ነቲ ቤርየር ነቲ ዶብ ዘሎ ኣይሰዓሮን። ነዚ ክንስዕሮ ክንበቅዕ ኣለና ማለት እዩ። ንዝምባሌታትና ነቲ ድሑር ዝምባሌታትና ከነሕምቆ ክንበቅዕ ኣለና። እዚ ክንገብር እንተኽኢልና ጥራሕ ኢና ሊደርሽፕ ኳሊቲ እንዳተፀረ ዝኸይድ። ኣተሓሳስባ ንፁር ኣተሓሳስባና ብንፁር ኣወዳድባ ከነንፀባርቆ ክንበቅዕ ኣለና። እንተ ደኣ ከምዚ ሕጂ ዝኸዶ ዘሎ ኮይኑ ትርእይዎ ኣለኹም። ሕጂ እውን ጉባኤታት ዶ ኣኼባታት ዶ ገለ ዶ ገለ ዶ ክበሃል መቐፀልታ ናይቲ ይኣክል ዝገብሮ ዘሎ፣ መቐፀልታ ናይቲ ብርጌድ ንሓመዱ ዝገብሮ ዘሎ ከምኡ ጥራሕ ክኸውን ዝኽእል። እዚ ልክዕ ሕጂ ንካትዖ ዘለና ኣብዚ ንካትዖ ዘለና ንዕኡ ዝመስል እዩ እቲ ክትዓት ኣብኡ ክኸይድ። ዝኾነ ይኹን ቆፀራ ይሃሉ ብዘየገድስ ነዚ ሕጂ ንገብሮ ዘለና ኣብዛ ገዛ እዚኣ ንገብራ ዘለና ምይይጥ ንዕኡ ዝመስል እዩ ክኸይድ። ስለዚ ካብዚ ድብልቕልቕልቕልቕ ዝበለ ኣገባብ ኣቀላልሳ ክንወፅእ ክንበቅዕ ኣለና። እዚ ክንገብር ተደኪኢልና እቶም ኩሎም ንዓና ዘደናግሩ ረቋሒታት ክህልው እዮም፣ ህያው ክኾኑ እዮም። ግን ብርእይተይ ነዊሕ ግዜ ክወስድ እዩ። ከም ዘለናዮ እንድሕር ንቕፅል ኮይና ነዊሕ ግዜ እወ ክንዕወት ኢና። I would like to be optimist ክኸውን እየ ዝደሊ። ከይ ውዒሉ ሓዲሩ ድማ ውፅዕ ክዕወት እዩ ማለት እዩ። ግን ጉዕዞና ነዊሕ እዩ። በዚ ሒዝናዮ ዘለና ኣገባብ እንድሕር ኮይኑ ኣቋራጭ መንገዲ ጥራይ ስለ ንሓስብ ኩሉ ሻዕ በቋራጭ ክንዕወት ስለ ንደሊ በቋራጭ ኣይክየድን እዩ። ንእሽተይ ስተፕ ተሰጊርካ ከማን ኣብ ፀገም ክትኣቱ ስለ ትኽእል ኩነታትና መዚንና ኣወዳድባና ክንቅይር ክንበቅዕ ኣለና። ትግራይ ትዕወት ስቕ ኢልካ ኣይኮነን መፂኡ። ኢትዮጵያዊ እምነት ናይ በዓል ዮሴፍ ገብረ ህይወት ስቕ ኢልካ ኣይኮነን ናይ በዓል ፈልሲ መፂኡ። መልእኽቲ ኣለዎ። ልክዕ ኣብ ጉዕዞ እንድሕር ከይዱ ከዓኒ ንሳቶም ተፃረርቲ ናይ ኢሳያስ ኣይኮኑን፣ ኣብ ርሑቕ ተራኸብቲ እዮም። ኢትዮጵያዊ እምነት እንድሕር ኮይኑ ናይ በዓል ዮሴፍ ገብረ ህይወት፣ ትግራይ ትዕወት እንድሕር ኮይኑ ናይቶም ብዙሓት ሰባት እምነት፣ ናይ ኢሳያስ እምነት ካብኡ ሓሊፉ ኣብቲ ክልቲ ዘሎ እዩ። ስለዚ እዚኦም ኩሎም ተዓረቕቲ እዮም። ኣብ መወዳእታ ኣብ ሓደ ክመፁ እዮም። ነዚ ሪኤ ኣነ፣ ነዚ ሪኤ ኣነ እዚኦም ኩሎም ሓደ ኮኑ ሰለስተ ኮኑ ዝበልክዎም ኢሳያስ፣ ስርዓት ኢሳያስ ይኹን ስርዓት ወያነ ይኹን ማእከላይ መንግስቲ ናይ ኢትዮጵያ ይኹን እዚኦም ኩሎም ተራኸብቲ እዮም። ዘባእሶም ነገር ክፈትሕዎ ይኽእሉ እዮም ቅድሜና እንተ ደኣ ንሕና ሕማቓት ኮይንና፣ እንተ ደኣ ኣወዳድባና ከነዕሪ ዘይንኽእል ኮይንና። እንተደይ ኮይኑ ግን ሓንቲ ዝተረመሰት ስርዓት እውን ክትትከል ትከኣል እያ። ንሳ ድማ ድኽምቲ ኤርትራ ኣብ ተብሎ የብላን እንድሕሪ ዋናታታ እንድሕሪ ሒዞማ። ዋናታታ ዝሰኣነት ኤርትራ እያ ዘላትና። ዋላ ነፃ ኤርትራ እያ ኣባል ዩናይትድ ኔሽንስ በልዋ እምበሪ ዋናታት የብላን። ኣብ ውሽጢ ዋና የብላ፣ ኣብ ግዳም ከዓ ዋና ኮይኑ ዝቃለሰላ ብንፁር ኣወዳድባ የለን። ወደሓንኩም። Thank you ባሻይ። መንግስ። ኦኬ፣ ሰላም ሰላም፣ ብሓበራ ስማዕ ዘለኹ? እዋ እዋ። ኦኬ፣ የቐንየልና። እዚ ኣርእስቲ እዚ ኣገዳሲ ኣርእስቲ ልዒልና ከምዚ ምዝርራብና ፅቡቕ ምጅማር ይብሎ ማለት እዩ። እቲ ተላዒሉ ዘሎ ኣርእስቲ ግን ብዙሕ መፅናዕቲ ዝሓትት፣ ብዙሕ ኣስፊሕካ ክረአ ዘለዎ ገፃት ዘለዎ ስለ ዝኾነ ብሓደ ክልተ ኣኼባስ ናብ ሙሉእ ምርድዳእ ምትዕግጋብ ክትበፅሕ እውን ዝከኣል ኣይመስለንን ማለት እዩ። ሓደ ንሕና እንታይ ዓይነት ሕብረተሰብ ኣለና ክንብል ከለና፣ ንሕና እቲ ሕብረተሰብና ኣብ ርእሰ ማላዊ ስርዓት ዝበፅሐ ሕብረተሰብ ኣይኮነን ማለት እዩ። ኣብቲ ድሑር ሕብረተሰባት ዝርከቦ ዘሎ እዩ ማለት እዩ። ሃይማኖታዊ፣ ኣማኒ ወዘተ ወዘተ፣ ምስ ኩሉ ዘይተማህረ ዘየበለ ወዘተ ዝኩሉ ኣለዎ ማለት እዩ። ስለዚ እቲ ከም ሓደ ህዝቢ ኮይንካ ንክትቃለስ ነዊሕ ግዜ እዩ ወሲዱልና ማለት እዩ። ማለት ቀደም ኣይንፈላለጥን ኢና ነርና። ኣነሲ ኣብ ኣስመራ ናብ ገድሊ ከይመፃእኩ ከለኹስ ካብ ኣስመራ ዳርጋ ወፂአ ኣይፈልጥን። ሓደ መዓልቲ ኸውን ደቀምሓረ ገለ በፂሐ መፂአ ኣለኹ። ስለዚ እታ ኤርትራስ በታ ኣስመራ እየ ዝርዳእ ነይረ ማለት እዩ። ድሓር ኣብ ሜዳ ምስ ወፃእኹ ግን ኤክስፖዠር እዩ ማለት እዩ። ሕጂ ብዙሕ ኣብኡ ብዙሕ ዝተፈላለየ ህዝቢ ፀኒሑ፣ ዝተፈላለየ ቋንቋ፣ ዝተፈላለየ ሃይማኖት፣ ኩሉ ምስ ፀንሓካ ሽዑ እዚ ካይቲ ሕብረተሰብና ኢልካ ነብስኻ ክትልውጥ ምስኡ ክትከይድ ከዓ ትፍትን ማለት እዩ። ስለዚ ንሕና ኣብ ጀብሃ ምስ በፃሕና ሽዑ ዓረብኛን ትግርኛን ወግዓዊ ቋንቋ እዩ፣ እዚ እዩ እናተባህለ ዓቢና ማለት እዩ። ብኡ መሰረት ከዓ ብዝተኻእለና መጠን ነቲ ቋንቋ ክንፈልጦ፣ ክንሰምዖ፣ ገለበለታት እናፀዓርና መፂና ማለት እዩ። ገለገለ እውን እናፈለጥና መፂና። ብካልእ ሸነኽ ከዓ ኣብ ህዝባዊ ግንባር እንድሕር ከድና ዓረብኛን ትግርኛን ወግዓዊ ቋንቋና እዩ ተባሂሉ ኣይፈልጥን ማለት እዩ። እንታይ እዮም ዝብሉ ነይሮም ንሳቶም? ኩሉ ወግዓውን ዘይወግዓውን ቋንቋ የለን፣ ኩሉ ማዕረ እዩ ቋንቋ ተባሂሉ እዩ ዝዝረበሉ ነይሩ ማለት እዩ። ብግብሪ ግን እቲ ትግርኛ ጥራይ እናዓብለለ መፂኡ። እዚ ሕጂ ኣብቲ ህዝቢ ዝተፈላለየ ተረድኦታት ከም ዝህሉ ገይርዎ ማለት እዩ። እዚኦም ካ ኣይግደሱን እዮም በቲ ሓደ ሸነኽ ዝብል ስምዒታት ፈጢሩ ማለት እዩ። ካልኣይ ካብ ሓቂ ከይንርሕቕ ከኣ ክንፈላለ ከለና ከ እንታይ ኢና ንገብር? ሃይማኖት፣ ኣውራጃ ገለ ኢና ነልዕል ኩላህና ማለት እዩ። ምፍንጫል ኣብ ሓደ ውድብ እንድሕር መፂኡ ሽዑ እቲ ቃልሲ ኣይዲዮሎጂካል ኣይኮነን ዝኸውን። እንታይ ደኣ እዚኦም ከምዚኦም፣ እዚኦም ከምዚኦም፣ እዚኦም ከምዚኦም እናልካ ናብቲ ነቲ ህዝቢ ክኸስበሉ ክእል እየ ኢልካ ትሓስቦ ክስታያት ኢኻ ትኣቱ ማለት እዩ። ስለዚ እቲ ፍልልያት ናይ ቋንቋ ይኹን ናይ ሃይማኖት ባዕልና እውን ፖለቲሳይዝ ንገብሮ ነርና ኢና። ሻዕብያ ንጀብሃ ክገልፅዋ ከለዉ እዚኣ ናይ በዓስያ፣ እዚኣ ናይ ዓረብያ፣ እዚኣ ናይ ገለ፣ እዚ ከዓ ምስቲ ቅድሚኡ ዝፀንሐ ማለት እዩ። ሸጥዋ እዮም። ፔትሮል ዶላር ናይዘን ሃገራት ዓረብ እዮም ተጠቒሞም ንኢትዮጵያ ከበታትኑ ዝፅዕሩ ዘለዉ ወዘተ እናተባህለ ክንደይ ምንቕቓሓት ተኻይድሉ እዩ ነቲ ህዝቢ ማለት እዩ። ስለዚ ኩላህና ካብቶም ገዛእትና ኣትሒዝካ፣ ድሕሪና ፖለቲካዊ ውድባት ኣትሒዝካ፣ ድሕሪኡ ከዓ እናተፋናጨልና ምስ መፃና እውን ነናህና ግደ ኣንቢርና ኢና ኣብቲ ኣሉታዊ ኣጠማምታታት ክህሉ ማለት እዩ ኣብ ነንሓድሕድና። ካብኡ ናብኡ ግን ኣብ ጀብሃ ይሓይሽ ነይሩ ማለት እዩ። ብዛዕባ ክልቲኡ ቋንቋታት ይትርጎም ኣብ ኩሉ ኣኼባታት፣ እንተዘየልዩ ከዓ መብዛሕትኡ ዳርጋ መወዳእታ እናተረዳድአ ስለ ዝመፀ፣ ብሓደ ቋንቋ ተተዛረብና ኣሎ ድዩ ከምዚ ዘይሰምዕ ይበሃል፣ የለን እንድሕር ተባሂሉ ከዓ ብሓደ ቋንቋ ዝኽየደሉ እዋን እውን ነይሩ ማለት እዩ። ድሒሩ ከዓ ምስቲ ናይ ጀብሃ ምስዓር ከዓ ንደገ ምውፃእ ከዓ እንደገና እቲ ስምዒታት ተላዒሉ ማለት እዩ። ሽዑ እዚ እስላማዊ ሃይማኖታት ናብ 89 ዓመተ ምህረት ምስ መፀ ተዋዳዲቡ ቢሉ ከማን ናቱ ውድባት ገይሩ ክንቀሳቐስ፣ ናቱ ውድብ ገይሩ ክንቀሳቐስ ጀሚሩ። ድሓር ንገዛእ ርእሱ እውን ኣብ ብዙሕ ተመቃቂሉ ማለት እዩ። ስለዚ እዚ ሕጂ ንዛረበሉ ዘለና ሽግር ሕጂ ዝመፀ ኣይኮነን። ኣብ ግዜ ፓልቶክ ዝከረና ኣነ እዚ ገዛውቲ ሲ ክልተ ቋንቋ፣ ክልተ ዓለም እናኾነ፣ ክልተ ኤርትራ እናኾነ ይኸይድ ኣሎ። ሽግር ይፍጠር ኣሎ። ገለ ዘይንገብር ይበሃል ነይሩ ማለት እዩ። ግን ገለ ከይተገብረ ሓሊፋ። መወዳእታ እዚኣ ሩም እዚኣ መፅያ ማለት እዩ። ኣነ በዚኣ ብኣየ ዝፈትዋ እዛ ሩም እዚኣስ ንኩሉ ትእክብ ሩም ስለ ዝኾነት፣ እቲ ኤርትራዊ ገፅ ተርእየካ ሩም ስለ ዝኾነት ብኡ እየ ዝፈትዋ ነዚኣ ማለት እዩ። ተዘይኮነ እቲ ምፍልላይ ነናትካ ክስታይ ሒዝካ ከይተዛረብካ፣ ከይተመያየጥካ፣ ከይተኻታዕካ ምኽያድ ፀኒሑ እዩ ማለት እዩ። ካብ ፓልቶክ ኣትሒዙ እናገፍሐ እናገፍሐ ሕጂ ሃላስ እቲ ሚድያታት ምስ መፀ ከዓ ሕጂ ባሪዕዎ። ዲጂታል ዓለም መፂኡ ዝኾነ ሰብ ኣብ ሚድያ ወፂኡ ድላይ ይዛረብ። ነቲ ሓደ ሰብ ወይ ክልተ ሰብ ተዛረብዎ ከም ናይቲ ውድብ፣ ናይቲ ሃገር፣ ናይቲ ገለ፣ ናይቲ መሪሕነት መርገፅ ጌርካ እናወሰድካ ምብራዕ እውን ኣሎ ማለት እዩ። ኮታ ገሊኡ ከዓ ገንዘቡ ከእቱ ገለ ዝብል ከዓ ነዚታት ዘባልሕ ዘጋፍሕ ኣካላት እውን ኣሎ ማለት እዩ። ፖፑሊዝም ዝዓብለሎ እዋን ኢና ዘለና ሕጂ። እዚ ከዓ ኣባና ጥራይ ኣይኮነ፣ ዋላ ብሃገራት ምዕራብ ሕጂ ንሪኦም ኣለና። እቶም ጥሩፋት የማናውያን ዝበሃሉ ኣብ ኩሉ ቦታታት ድምፆም እናሓየለ ናብ ስልጣን ገፆም እናተቐራረቡ ከዱ ኣለዉ። ስለምንታይ? ስደተኛ በዚሕና፣ ከምዚ ኮይኖምና፣ እዚኣቶም ኣይሰርሑ፣ እዚኦም ኣየብሉ እናበሉ ነቲ ህዝቢ የለዓዕልዎ ኣለዉ። እቲ ህዝቢ ከዓ ብረብሑ እዩ ዝለዓዓል ማለት እዩ። ዋላ ዘይፈልጠካ ሽዑ እዚኦም ሓቆም እዮም ኢሉ እንድሕር ኣብታ መነባብርኡ ቁሩብ ክትጎድሎ ጀሚራ ናብቲ ወፃእተኛ እዩ ዝኸይድ ማለት እዩ። ስለዚ ኣብ ሽወደን በል፣ ኣብ ፈረንሳ በል፣ ኣብ ሆላንድ በል፣ ኣብ ጀርመን በል፣ ኣብ ዓዲ ጥልያን፣ ኣብ ኩሉ ሕጂ እናሓየሉ ከዱ ኣለዉ ማለት እዩ። ስለዚ ኣባና ከዓ ከምኡ እዩ ዘሎ ሕጂ ማለት እዩ። እቶም ኣብ ሚድያ ወፂኦም ዝዛረቡ ኣይግድሾምን እዩ ብዛዕባ እቲ ሃገራዊ ሓድነት፣ ብዛዕባ ሃገራዊ ረኣያ፣ ብዛዕባ ህዝባዊ ሓድነት ገለ ኣይዛረቦን። እቲ ዝተሰምዖ ይዛረብ ማለት እዩ። ኣውራጃ ክፀርፍ ዝደለየ ኣውራጃ ፀርፍ፣ ሃይማኖት ክፀርፍ ዝደለየ ሃይማኖት ይፀርፍ። እዚ ግን ከም ዕላዊ መግለፂ ናይቶም ውድባት ጌርና ክንከይድ የብልና። ኩላና ብሓደ ክስታይ ኮይና፣ ሞደሻ ኮይና ንቕጥቀጥ ዘለና ማለት እዩ። ንሃገራዊ ሓድነት ዝሓሊ፣ ክልቲኡ ወግዓዊ ቋንቋና እዩ እናበለ ዝቃለስ፣ ኣብ ዶብ ምስ መጻኻ እዚ መሬትና እዩ እናበለ ዝዛረብ ውድባት ኣለና እዩ፣ ኣለና እዩ። ብዚ ተቃወምቲ ግን ክህረም ከሎ ሕጂ ኩሎም እዚኦም ብሓደ እዮም ዝህረሙ ማለት እዩ። ስለዚ እቲ ጉዳይ ብጣዕሚ ካብ ኢድና ካብ ቁፅፅርና ወፃኢ እናኾነ ይኸይድ ስለ ዘሎ፣ ንሕና ከመይ ጌርና ሓቢርና ክስታይ ክንገብር ንኽእል ገምጊምና ነዚ ዘሎ መድረኽ ከመይ ጌርና ነቲ ሃገራዊ ዕላማታት ንሕይሎ፣ ከመይ ጌርና እቲ መንጎና ዘሎ ሓድነት ነጠናኽሮ፣ ከምዚ ዝኣመሰለ ሩማት ከዓ እናፈጠርና ማለት እዩ። ኩሉ ዝሳተፎ፣ ክልቲኡ ሸነኻት ሰለስቲኡ ሸነኻት ዝሳተፎ ሩማት እናፈጠርና ከዓ ነቲ ተፈጢሩ ዘሎ ምርሕሓቕ ክንኣልዮ ክንክእል ኣለና። እዞም መንእሰያት እዚኣቶም ሕጂ ኣብ ትሕቲ እቲ ስርዓት እዮም ዓብዮም። ከመይ ከይሩ ከም ዘዕበዮም ከዓ ንፈልጥ ኢና። ጀብሃ እንታይ እያ ኢሉ ከም ዘዕበዮም ከዓ ንፈልጥ ኢና። ምሳና ከም ክቐርቡ ከም ዘይብሎም ገይሩ ይዕብይዎም። ሻዕብያ ከምዚ ካብ ኮነት፣ እሶም ከዓ ንሻዕብያ ምስ ቀበፅዋ ከዓ ሻዕብያ ከምዚ ካብ ኮነት፣ እታ ጀብሃ እታ ዝበሉና እያ፣ እታ ናይ ቀደም ዝኸፍአት እያ። እዚኣ ሻዕብያ ከዓ ከምዚ ካብ ኮነት፣ ካላስ እቲ ጉዳይ ባዕልና ክንሕዞ ኣለና ኢሎም ብናቶም ተረድኦ ብናቶም ኣገባብ ክገልፅዎ ርከቡ ኣለዉ። ከም ፖለቲካዊ ውድባት ከዓ ይንውሰዶም። እዚኦም ፖለቲካዊ ውድባት ኣይኮኑን። ይኣክል ዋላ ብሪጌድ ንሓመዱ ገና ህዝባዊ ናዕብታት፣ ህዝባዊ ምልዕዓላት እዮም ዘለዉ። ፕሮግራም ገይሮም፣ ንፁር መሪሕነት ገይሮም፣ ኣፈኛኦም ጥራይ ገይሮም፣ ብኣፈኛ ዝወሃብ እዩ ወግዓዊ ኢሎም ገለ ዝዛረቡ ኣይኮነን ማለት እዩ። ዘዝረኸብዎ በብዝመፆም ዝዛረቡ ሰባት ኣለውዎም። ስለዚ ንኩሎም ንዕኦም ከማን ብሓደ መጉዱእ ክንወቕጦም ከማን ኣየድልን። ጥዑያት ኣለዉ፣ ዘይጥዑያት ኣለዉ፣ ክእረሙ ዘለዎም ኣለዉ፣ ፅቡቕ ኣረኣእያ ዘለዎም ኣለዉ። ስለዚ ንኩሉ እናፅናዕናዮ ነቲ ሽግር ከዓ መፍትሒታት እናዳነናሉ፣ ኩሉ ግዜ ከዓ ብዛዕባ ጉዳይና እንተንዛረብ ፅቡቕ ምኾነ ነይሩ። ንሕና ብዛዕባ ኤርትራ ተንዛረብ፣ ንኣብነት ህዝብና ከመይ ኣሎ፣ ኣብ መታሕት ከመይ ኣሎ፣ ኣብ ከበሳ ከመይ ኣሎ፣ ምስዚ ስርዓት እንታይ ኣረኣእያ ኣለዎ፣ ወዘተ ወዘተ። በዚታት ሓበሬታታት እንተንለዋወጥ ዝያዳ መፍረዪ ምዃኑ ማለት እዩ። ንሕና ግን ሕጂ ብዚ ንዛረብ እንታይ እዩ? ኣብ መንጎ ውድባት፣ ኣብ መንጎ ገለ ዘሎ ጥራይ እዩ። ብሪገድ ንሓመዱ እንታይ ኢሉ፣ EPDP እንታይ ኢሉ፣ እከለ እንታይ ኢሉ፣ ኣብዚታት ጥራይ እዩ ዘሎ እቲ ዘረባ እምበር፣ እቲ ኩነታት ናይ ህዝብና ዛቱ ኣብ ምንታይ ደረጃ ኣሎ፣ ህዝብና ከመይ ይስዕበና ኣሎ፣ ከመይ ይከታተለና ኣሎ፣ ወዘተ ንዛረበሉ የብልናን። እቲ ሚድያ ከዓ በዲሉና እዩ። እሳቶም እዮም እቶም መንእሰያት ሒዞሞ እዮም መፅኦም። ነቲ ናቶም ዝንባሌ ከዓ በቲ ንሶም ዝርድእዎ ኣገባብ እዮም ዝገልፅዎ ዘለዉ ማለት እዩ። ስለዚ ነቲ ዝፀንሐ ውድባት ዝገልፅ ዘንፀባርቕ ሚድያ የለን ሕጂ። ቀዳማይ ክንገብሮ ዘለና ስራሕ ኮይኑ ዝስምዓኒ ሕጂ ንሕና ብሓደ ኮይንና ሓደ ናይ ሓባር ሚድያ ንግበር። ድሓር ኣብኡ ነቲ ናህና ርእይቶ ከዓ ንዝርግሕ፣ ማዕረ ማዕሪኦም እናጎየና ንዝርግሕ ማለት እዩ። ስለዚ እቲ ድኽመት ኣባና እዩ ዘሎ። ሓደ ኣይኮናን፣ ተፋናጪልና። ምስ ተፋናጨልና ከዓ ኣበይ ከም ዘለና ከማን ኣይዝክሩናን ንሳቶም ማለት እዩ። ኣለዉ ድዮም ከብሉኻ፣ ከምቲ ዝበሃል ነበረስ፣ ኣሎ ድዩ PDP ዝበሃል ውድብ ዝብሉ ኣለዉ ማለት እዩ። ኣሎ ድዩ ከምዚ ዝበሃል ውድብ፣ ኣበይ ደኣ ነይሩ፣ እንታይ ይገብር፣ ገለ ብሉኻ። ስለዚ ክሳብ እዚ ደረጃ እዚ በፂሕና ስለ ዘለና፣ ንሕና ንኩሉ እቲ ክስታይ ብዕምቆት ገምጊምና ክስራሕ ዘለዎ ስርሓት እንተሰራሕና እዩ ዝምረፅ በሃላይ እምበር፣ ምክሳስ ገለመለ ሕጂ ከምዚ እከለ ከምዚ ኢሉ፣ እከለ ከምዚ ኢሉ ኣየዋፅኣናን እዩ። ካብ መሰረቱ ሒዝና ክእረም ዘለዎ ጉዳያት ንኣርም እብል። የቐንየለይ መዓሾ። Thank you ወዲ ኣስመሮም። ጀሚል፣ long time፣ ንዓ በል እቶ። ጀሚል ኣማን። መርሓባ፣ መርሓባ። ሰላማት፣ ሰላማት። ናይስ نسمع صوتك يا الله يبارك فيك። ሰላማት ያ أخي። ኣብ መጀመርያ ኩልኹም ከመስግነኩም ይፈቱ። ዳርጋ ካብታ መጀመርያ እኮ እያ ትብል ነይረ፣ ዳሕራይ ኣትየ ማለት እዩ። ኣይትሓዘለይ፣ ንስኻ ኢኻ ገዲፍካያ ዘለኻ እምበር፣ ሕጂ ኣብ ጂም እየ ዘለኹ። ጂም ይገብር ኣለኹ። ቀዳም ቀዳም ንግሆ ከዓ ኩዕሶ እጻወት ኣለኹ ማለት እዩ። እምበኣርከስ ሕጂ ኣብቲ ጉዳይና ክንኣቱ፣ ኣብ በቲ መጨረሽታ ዝበልኩሞ ጉዳይ ሃገርና ደይ ንዛረብ ትብል ዓባይ ዘረባ እያ እዚኣ። ምኽንያቱ ኣብዚ ዝሓለፈ 32 ዓመት ነቲ መንግስቲ እንዳጠቆምና፣ እቲ መንግስቲ ከምዚ ገይርና፣ እቲ መንግስቲ ከምዚ ገይርና እንዳበልና፣ ንሕና ከዓኒ ሓደ ዝነበርና ኣብ 30፣ ከምቲ ዕድመ ናይቲ ስርዓት 32፣ ኣብ 32 ንኸውን ተመቒልና ማለት እዩ። ሓደ ገባት ስርዓት ኣሎ፣ ጨቋን ስርዓት ኣሎ ክበሃል ከሎ፣ እቲ ሃይማኖታት ይኹን እቲ ብሄራት ይኹን ኩሉ ኣብ ሓደ መፂኡ እኮ ክሰርሕ ተደይከኣለ፣ ኣብ ሓደ ባይታ እቲ ወፅዓ ንኩሉ እቲ ወፅዓ መፂኡ ዘሎ እሞ፣ ከመይ ጌርና ኢና ነዚ ወፅዓ እዚ ከነልዕሎ ኢሉ ክቃለስ ዝግብኦ እዩ ነይሩ። ግን 32 ዓመት ተጨቂንና እንዳበልና፣ ኣብ 32 ዓመት ድማ ውሑዳት ውድባት ዝነበራ ከዓኒ ከምቲ ዕድመ ናይቲ መንግስቲ 32 ኮይነን ማለት እዩ። ስለዚ ኣክንዲ ንሕና ንጥርነፍ ፋሕ ምባል እሱ ድማ ፀገም ዘምፅእ ዘሎ ማለት እዩ። ብኸምኡ ኢና ድማ ሕጂ ብዛዕባ ጉዳይ ሃገርና ክንዛረብ ደይከኣልና። ሓደ ጥርኑፍ መስርዕ ዝሓዘ፣ መገዱ ዝሓዘ ስርዓት ብሓንሳብ ኮፍ ኢልና ስለ ዘይፈጠርና እዩ ማለት እዩ። እቲ ካልኣይ ክብሎ ዝደሊ፣ መጀመርያ ህዝቢ ጠፊኡ ሃኒፅ ፀኒቱ ዘሎ ህዝቢ እስላምን ክርስትያንን እዩ፣ ኩሉ እዩ። ኣብቶም ክርስትያን ኣሕዋትና ዘለዉ ኣብኦም ክንደይ እከይ ተግባራት ዘለዎምን ኣብ ጌጋ መገዲ ዝኸዱ ዘለዎምን ናቶም መገዲ ንዝመፅእ ዘሎ፣ ንሕጂ ዘይኮነ ንዝመፅእ ዘሎ ኤርትራ ገና ከይመፀት ኮላ ንዕኡ ዝሓስቡን ዝእምቱን ኣለዉ ማለት እዩ። በቲ ከዓኒ ናይ እስላም ከዓኒ ከምኡ ልክዕ ዝገብሩ ድማ ኣለዉ ማለት እዩ። ገና እታ ሃገር ከይመፀት እኳ እያ። ስለዚ እታ ዘዋፅኣና እንታይ እዩ? ንሕና እቲ እምነታት ናይ ሃይማኖትና ዘሎ ከምቲ ዘለዎ ተሪፉ፣ እስላማይ መስጊዱ ይኸይድ፣ ቤተክርስትያን ይኸይድ፣ ግን ኣብታ ሃገር ክንብል ከለና ክልቴና ካብ ቤተክርስትያን ወፂና ካብ መስጊድ ኮፍ ኢልና ኣብ ሓደ ጣውላ ብዛዕባ ጉዳይ ሃገር። ስለዚ እታ መጨረሽታ ዝበላ ጉዳይ ሃገርና ተንዛረብ ፅቡቕ እዩ ነይሩ። ካልኣይ ከዓ ነዚኣ ኣብዚኣ ሕጂ ዘለናያ ማዕከን ናይ መራኸቢ ትሕጉሰካ እንታይ እያ ድማ ካብ ኩሉ ወገን ስለ ዘሎ ማለት እዩ። ፀርፊ የብላ፣ ባእሲ የብላ፣ ዘለፋ የብላ፣ ብስነ ስርዓት ተሰሪዑ ዝዘረብ። እምበኣር ሕጂ ናይ ይኣክል ክጅምር እየ። ኣነ ዳሕራይ ኣብ ናይ ብሪጌድ ንሓመዱ ከይደ። እቲ ክምስረትሉ ከለዉ ኣስታት ማለት እዩ 1995 ክጅመር ምስ ተባሃለ ኣነ ምክትል ኣቦ ወንበር ናይቲ ተቃዋሚ ሓይሊ ኣብ ከተማ ዋሽንግቶን ነይረ ማለት እዩ። ሕጂ ከምዚ ኢሉ ምንቅስቃስ፣ ህዝባዊ ምንቅስቃስ ክጅመር እዩ ምስ በሉ፣ ቅድሚኡ እውን ህዝባዊ ምንቅስቃስ ተጀሚሩ ነይሩ፣ ትዝክርዎ ተኮይንኩም፣ በዓል ወዲ ቮካሮ ዝመፀሉ ግዜ፣ ብድሕሪኡ እውን ተጀሚሩ፣ ኣብ ገለገለ ጥርጥር ኢልካ 10 ከተማታት ሰሪዕና ኣለና ከምኡ ይበሃል ነይሩ ማለት እዩ። ልዕሊኡ ሽዑ እዚ ናይ ብዕብይ ዝበለ ናይ ይኣክል ተጀሚሩ ማለት እዩ። ሕጂ ናይ ይኣክል ምስ ተጀመረ ኣብቲ መጀመርያ ኣነ ኣብ ቅድሚ ኣሕዋትና ኩሎም ዝበልክዎ እንታይ እዩ? ስሩዕ መገዲ ንኩሉ ዝሓዘለ ንኩሉ ዝሓቆፈ ህዝባዊ ምንቅስቃስ ክኸውን ኣለዎ ዝብል ኣረኣእያ ነይሩኒ ማለት እዩ። ሕጂ ግን እቲ ተረኸበ እንታይ እዩ እንተኢልና፣ እቲ ተረኸበ እየ ዝዛረብ ዘለኹ ኢሎሞ ኢላቶ ኣይኮነን ዝብል ዘለኹ። ምስ ተመስረተ ኣብ ኩለን ከተማታት ከይዶም ዝዞሩ ዝነበሩ ዝተወሰኑ ሰባት እዮም። ካብ ዝተወሰነ ሃይማኖት፣ መብዛሕትኦም ከዓኒ ካብ ዝተወሰነ ኣውራጃ እዩ ነይሩ። ሕጂ ኣነ ንዶክተር ዮናስ ኢለዮ፣ ወዲ ሓፍቱ ንሃይለ ወልደ ትንሳኤ ኢለዮ፣ እዛ መገዲ ትኸይድ ዘላ 13 ከተማታት ኣብ ሓደ ኣኪብና ኣለና፣ ሰብ ይጥርነፍ ኣሎ ጀሚል፣ ብጣዕሚ ፅቡቅ እዩ ዝኸይድ ዘሎ ኢለኒ። ሕጂ ኣነ ሰሚዐዮ ስለ ዝነበርኩ እቶም 13 ከተማታት ተወዲበን ዘለዋ ከዓ ኣስማት እውን ገለገለ ስለ ዝነበረኒ፣ በዓል መን ደኣኒ ፅቡቅ እምበረ እዚ ደኣኒ ኣብ ሓፂር ግዜስ ክሳዕ ክንዚ ህዝቢ ገለ ኢለ ተሓጒሰ ማለት እዩ። ግን ኣብ ውሽጠይ ድማ ካሊእ ኣረኣእያ ነይርኒ ማለት እዩ። በዓል መን እዮም ተበልክዎ ጀሚሩ ኣስማት ክህበኒ ማለት እዩ። ካብዞም ኣስማት ክህበኒ ዝጀመረ ሓደ ወዲ እስላማይ ኣይነበረን ማለት እዩ። ኣብ ገለ ገለ ዓዲ ከዓ ንዓይ ይብሉኒ ነይሮም፣ ንዓና ይፀውዑና እምበር ከምዚ ኢሎም ይእከቡ ኣለዉ፣ ከምዚ ብሓይሊ ኢሎም ኳሕኳሕ ኣቢሎም ክኣትዉ ይኮኑን። እዚ ሕጂ ክንፅረልኩም እንተኮይነ ከምኡ ምስ ተባሃለ ዮናስ ኢለዮ እዛ መገዲ ትኸይድ ዘላ ጌጋ እያ፣ ካብ ሕጂ ካብ ምምስራታ ክትእረም ኣለዋ። ንሕና ክንንቀሳቀሰሉ እውን ንኽእል ኢና፣ ነቶም እስላም ከም ዝካፈሉ ክንገብሮም ኢና ኣብቲ ቃልሲ ስለ ዘለና። ግን እዛ ተጀሚራ ዘላ ገዛ ገዛ እንዳኸድካ ግን ካሊእ እያ ተርኢ ዘላ ኢለዮ። ልክዕ እንታይ ዘኪራትኒ? ናይ ሰልፊ ናፅነት ፍፁም ኣይጠገብ፣ ወዲ ኮረኔል ኣይጠገብ ቤት ማእሰርቲ ዝነበረ ኣብቲ ቪድዮ ናቱ ዝገበርናዮ ናይ እሱራት ሓደ ተሰሚዕኩምዎ እንታይ ይብል? ኣርባዕተ ነርና ንንቀሳቀስ ኣብ ውሽጢ ከተማ፣ ጀብሃ ይንፈልጥ ኢና ነርና ሽዑ፣ ግን ብናትና ድልየት ንንቀሳቀስ ዝነበርና መንእሰያት ነርና ኢሉ። ኣነ፣ እዮብ መንግስቱ፣ እድሪስ ራብዓይ ከዓ ነይርዎም ማለት እዩ። ክልተ እስላም ክልተ ክርስትያን፣ ባዕሎም ወረቀት ይፅሕፉ፣ ባዕሎም ፓምፍሌት ይገብሩ፣ ባዕሎም ፍላየር ይገብሩ፣ ከምኡ እንዳበሉ እቲ ድልየት ናይ ሃገር ማለት እዩ። ሕጂ ይደልዩ ነይሮም ድማ ሰብሲ ንጀብሃ ዝወስዶ። ሕጂ መጨረሽታ ሓደ ረኺብዎም፣ ብገለ ተራኺቦም፣ መቸም ተደሊኹም ገለ ገለ ኢልዎም፣ ወረቐት ኣምፅኡ ኢሎም ናይ ሜዳ ከንብቡ ጀሚሮም፣ እሞ ክንከይድ ድልየት ኣለና ምስ በልዎ፣ ኣብ መጨረሽታ በቃ ግዜ ክንውስድ ኢና፣ መዓልቲ ክንውስድ ኢና፣ ቦታ ክንውስድ ኢና፣ መን ኢኹም ኣስማት ብምሉእኩም ሃቡኒ ምስ በለ፣ ፍፁም ኣይጠገብ እዮብ መንግስቱ ምስ በሎ፣ እቶም ክልተ እስላም ምስ በሎ፣ ደሓነ ኣብዚኣ ጠጠው ኣቢሉ፣ እቶም እስላም ኣይንወስዶም ኢና፣ ንዓኹም ግን ክንወስዶም። ኣነ ድብለኩም ምናልባት ከምዚ እንተኢለ እስላማይ ኮይኑ እዩ ከምኡ ዝብሉ ከይትብሉ፣ እዚ ፍፁም ኣይጠገብ ኣብቲ ዝተመረአ ቪድዮ ዝበሎ ዘረባ እዩ። ሕጂ ከዓ ኣቲኹም ኣብ ጉግል ከዓ ክትረኽብዎ ትኽእሉ ኢኹም ማለት እዩ። ሕጂ ከዓ እቲ ናይ ይኣክል ምስ ተጀመረ ከምኡ ዓይነት ንኸይከውን ንኩሉ ንኽኣትወ ኢልና ማለት እዩ። እንታይ ማስረጃ ኣለካ ክትብሉኒ ከለኹ፣ ሽማግለ ንቴክሳስ ዝኸደት ነቶም ኣብኡ ዝነበሩ ኣሕዋት ማለት እዩ፣ ነቶም ኣብኡ ዝነበሩ ስሉፋት ዝኾኑ ተቓለስቲ፣ በዓል ናስር ዓሊ፣ በዓል ዓብዱ፣ ናይ ሚድያ ዝነበሩ ንዕኦም ገለገለ ሰባት ከይዶም ኣኼባ ኣለና እሞኒ ከምዚ ኢሉ ናይ ህዝባዊ ምንቅስቃስ ተጀሚሩ ስለ ዘሎስ ብሓንሳብ ኮይንና ንክንሰርሕ ሲ ኣኼባ ኣሎ እሞ ናብቲ ኣኼባ ክትመፁ ኢሎሞ። በዓል ናስር ከዓ ትፈልጥዎ ኢኹም፣ ሃገራዊ ሕራይ ኢሉ ብጣዕሚ ፅቡቅ ኢሉ። መዓስ እቲ ግዜ ኢልዎም፣ እቲ ግዜ ነጊሮሞ ኣብቲ ኣኼባ ተረኺቡ ማለት እዩ። ኣብቲ ኣኼባ ምስ ተረኸበ እቲ ፅሑፍ ፅሒፎሞ ፀኒሖም፣ ኩሉ ወሲኖሞ ፀኒሖም፣ ኣብ መጨረሻ እንታይ ይብሉ ኣለዉ? ናብዚ ምንቅስቃስ ዝኸዱ ከዓኒ ንዋሽንግቶን ሰለስተ ሰባት መረፅና ኣለና ኢሎም ሰለስቲኦም ኣስማት ክርስትያን ኣምፂኦም ማለት እዩ። ሕጂ ናስር ዓሊ ኢልዎም፣ ወይለ እስኹም ደኣ ወዲእኩሞ እንዲኹም ኢልዎም። እዚ ፅሑፍ ፅሒፍኩም ወዲእኩሞ ኢልዎም፣ መምርሒ ጌርኩም ወዲእኩሞ ኢሎም፣ ሽማግለታትኩም መሪፅኩም ኢልዎም። ንሕና ደኣ ሕጂ ንምንታይ ኢኹም ከም መዋስኽቲ ዲኹም መፂኩምና ዘለኹም? ጨው ክንስንሰላ ነታ ፀብሒ ኢልዎም። ሕጂ ኖ ኖ፣ እንታይ መስለኩም፣ ከምዚ እዩ ተገይሩ ስለ ዝኾነ ደሓን ዳሕራይ ክዕረ እዩ፣ ሕጂ ግን ንሸባሸብ እሞኒ ንሓግዞም ነዞም ዝኸዱ ዘለዉ ገለ ኢሎሞም ብኡ ጠጠው ኢሎም ማለት እዩ። በዓል ናስር ኮዳ ከይዱ እውን፣ ናስር እውን ዳሕራይ ብግሉ ምስ ከማል ኮይኖም ከይዶም ማለት እዩ። ሓደ እዚ እዩ። ካልኣይ ኣብ ካሊፎርኒያ ኦረንጅ ካውንቲ እተገበረ ንበዓል ኣስማቶም ምናልባት ኣይደልዩ ንኾኑ፣ ዶክተር እዩ ኣብ ምንቅስቃስ ዘሎ ሕጂ እዩ። እሱ ንዑ ከዓኒ ናይ እስላም ማሕበር፣ ጥርኑፍ ማሕበር ናይ እስላም ስለ ዘለኩም ምእንቲ በብሓደ ንኸይንዕድምሲ ኣብታ ኣኼባ ናትኩም ትገብርዎ ናይ እስላም ዘለኩም ናይ እስላም ኦርጋናይዜሽን ማለት ከምዚ ናይ ቤተክርስትያን ዝግበር ማለት እዩ። ናይ ሃይማኖት ደቅኻ ምምሃር፣ ናይ ቁርኣን ምምሃር፣ ናይ ገለ ምምሃር ማለት እዩ። ፖለቲካዊ ምንቅስቃስ ኣይኮነን። ፖለቲካዊ ምንቅስቃስ ከይውሰድ ምእንቲ ከምኡ ኢሎም ብጥርኑፋትኩም ሲ ተዛረቡ እሞ ምፁና ኢኹም ኣኼባ ኣሎ ብልዎም ኣለዉ። ዘ ሴም ቲንግ ተኣኪቦም ከዓኒ ኢሎም ፅቡቅ ሃገራዊ ቃልሲ እንዲዚ እሞ መንእሰያት ዝጅምርዎ ዘለዉ ሓንጎፋ ኢሎም ተቐቢሎሞ። ደቂ ኣንስትዮን ደቂ ተባዕትዮን ነይሮም። ሕጂ ተድልዩ ኣስማቶም ክገልፆም ይኽእል እየ። ኣኼባ ተፀዊዖም ኣብቲ ኣኼባ ከዱ ኣለዉ ማለት እዩ። እቲ ኣኼባ እንትከዱ ዳዊት ሽሙ ነቲ መምርሒ ናቶምን ነቲ ተዛረብዎ ውሽጢ ውሽጢ ዝተጨረሸ ንዑታት ነጊርዎም ማለት እዩ። እዚ ደኣ ኢልዎም ብሓንሳብ ከምፃና ኣይክእልን እዩ፣ ምንቅስቃስ ንካፈል እውን ኣይንኽእልን ኢና፣ እዚስ ሪድራፍት ክግበር ኣሎ ኢሎሞም። ሕጂ ኣብኡ ታታዕ ምስ ተባሃለ ሕራይ ሞ ሪድራፍት ይገበር ተባሂሉ ሽማግለ ወፂኣ ሪድራፍት ገይራቶ ንኩሉ ዝሓቁፍ ፅሑፍ ገይሮም መፂኦም ኣብቲ ኣኼባ ምስ ተዛረቡ እቲ ዳዊት ዝበሃል እንታይ ኢልዎም? ስምዑ ኢልዎም፣ ንሕና እኮ ጨሪሽና ኢና፣ ክትከዱ ተደሊኹም ምሳና ትኸዱ፣ ተደይደሊኹም ግን መዓ ሰላማ ኢልዎም። እሞ ተጨሪሽኩሞ ሽማግላታትኩም ክልክዕ ከምታ ናይ ቴክሳስ ሽማግለታት እገለ እገለ መሪፅና እኮ ወዲና ኢና ንሕና፣ ሕጂ ግን ንዓኹም ከነማኽረኩም ምሳና ንኽትከዱ ኢልና ኢና ተባሂሎም ካብኣ ሽዑ ገዲፎሞ ማለት እዩ። ካብ ካሊፎርኒያ እውን ዝተኻፈለ ኣይነበረን ማለት እዩ። ኣብ ካሊእ እውን ብዙሕ ነገራት ከምዚ ዝተረኸበ ኣሎ። ስለዚ እቲ ምምስራቱ ዝነበረ ዘይቁኑዓት ሰባት እዮም ጀሚሮሞ ማለት እዩ። ኣብ መጨረሽታ ኣብ ዲሲ ኣኼባ ዝተገበረ ኣብ ዲሲ ነይሮሞም ሕጂ ሓደ ሓደ እስላም ብሓደ ሓደ ቦታታት ኣብ ዋሽንግቶን እውን ነይሮም፣ ናይ ውድባት ነይሮም ተዓዲሞም ገለ ክንከይድ ኣለና ኢሎም። እቶም ውድባት ክንዝክር ንኽእል ኢና፣ እስላም መራሕተን እዮም ከይዶም ኣብኡ ኢሎም ምስኦም። ግን ኣብቲ መጨረሽታ ምስ መፀ፣ ሕጂ ናይ ሃይማኖት ይኮንኩን ኣነ ዝዛረብ፣ ናተይ መርገፅ ፍሉጥ እዩ። ኣነ እስላማይ ክስታናይ ሓደ ዓይነ የማንን ብፀጋምን እየ ዝሪኦም ማለት እዩ። ሽዱሽተ ኣቕሽሽቲ ምፅኦም ማለት እዩ። ሽዱሽተ ኣቕሽሽቲ ምፅኦም ሓደ ሸኽ ከምፅኡ ይከኣሉ ማለት እዩ። ግን እስላም ነይሮም ካብቶም ውድባት ዝመፁ ካብቶም በርጌሳዊ ማሕበራት ዝመፁ ትተኻፈሉ ነይሮም፣ ክረኽቡ ምስ ከኣሉ ነይሮም። ኣንታ ሓደ ሸኽ ዘሊና ንዓይ ከማን ደው ኢሎም ሓደ ሸኽ ዘሊና ተትብሉኒ መሰምፃእኩሎም ነይረ። ግን ሽዱሽተ ናይ ቤተክርስትያን ገይሮም ቅዳሰ ገይሮም which I respect them፣ ነቲ ሃይማኖት ሪስፔክት ገብሮ፣ እቶም ኣቕሽሽቲ ሪስፔክት ገብሮም። ሕጂ ገለ ሰብ ሕሹኽ ኢልዎም። ሓንቲ ጓል መፅያ ሰበይቲ ጀሚል፣ ባባ ጀሚል ስብ የሎ ኢላቶም። ባባ ጀሚል ኣይመፀን ኢላቶም። እሞ መን ደኣ ኣሎ ናይ እስላም ዝውክል ደኣ ገለ ኢላቶም። ምስ ሰኣኑ ከይዶም ንሓደ መሪሕ ናይ ውድብ፣ ውድብ ክዝክሮ ይደሊነ ንዑ ኢሎሞ በጃኻ ንዓ እንዶኒ ወላ ክልተ ዘረባ ብዓረብ ጌርካ ዝተዛረብ ኢሎሞ ኣብቲ ስቴጅ። ኖ ኣነ ዓረብኛ ኣይፈልጥን ኢሎም። ሓቂ እዩ ከዓ ዓረብኛ ናይ ህዝባዊ ግንባር ተቃላሳይ ዝነበረ ነቲ ሓደ ከይዶሞ ንሳልሳይ ከይዶሞ ኩሎም ኢሎም ኣይንኽእልን ኢሎሞ። ደይተቐረብና እንታይ ኢና ክንዛረብ ገለ ኢሎሞ። ከማል ዝበሃል ሓደ በጃኻ ኢሎም ለሚኖም ካብ ሓንቲ ቆልዓ ጉልባብ ወሲዶም ስካርፍ ወሲዶም ከምዚ መዐመምያ ገይሮሞ ኣብቲ ስቴጅ ኣደይቦሞ ክልተ ቃል ናይ ዓረብ ተዛሪቡ ወሪዱ ማለት እዩ። ስለዚ እቲ እስላማይ ክቃለስ ስለ ዘይደለየ ኣይኮነን ከምኡ ዝተጀመረ። ንቃለስ ነርና እንዲና፣ ኣብ ኩሉ ንካፈል ነርና እንዲና። ምቃልሲ ደይኮነ ጥራይ ኣብ ናይ ኒውዮርክ ዝተገበረ 6 7,000 ህዝቢ ዝነበሮ ወክሉ ምስ ተባሃልና ተወኪልና እንዲና። ኣነ ጀሚል ከም እስላማይ ኣይተወከልኩን፣ ፕሮፌሰር ኣንጦኒዮስ ከም ክርስትያን ኣይኮኑ ተወኪሎም፣ ግን ምረፁ ምስ ተባሃልና ንሕና ተወኪልና ብሕቡራት መንግስታት ከም ተዓዘብቲ ኣቲና ማለት እዩ፣ ከም ተቃለስቲ ማለት እዩ። ስለዚ እቲ ዝተገበረ መገዲ እከይ መጀመርያ እዩ። ዳሕራይ ባይቶ ምስ መረፁ ኮኒ ካብ 125 ባይቶ ኣባላት ኣርባዕተ እስላም ነይሮም። ስለምንታይ ደኣ ንእስላም ኣይመፁ ደየለው ገለ ክብል ከሎ ሰብ ኣይመፁናን። ከመይ ገይሮም ክመፁኹም? እታ መሰረት ዝነገርኩኹም ሕጂ ክትመስረት ኮላ እታ መገዳ ዝፈለጡ እምበር ብዙሓት እስላም እንዲዮም ካፈሉ። እዎ ከም ብዝሒ ንምሳሌ እስላም ምክፋል ኣይነበረን ከም ብዝሒ ማለት እዩ። ከምኡ እንተመፂና ብቁፅሪ ከም ክርስትያን ወይ ንምሳሌ ኣብ በዓል ዋሽንግቶን እስላም ኣይተኻፈሉን ክብሉ ከለዉ ካብ 10,000 ክርስትያን ዘለዉ ናብኡ 400፣ 500 ዝኾኑ፣ 600 ዝኾኑ እዮም ክመፁ ብሬሾ እንተርኢናዮም ማለት እዩ። ስለዚ እቲ ስንፍና ኣሎ፣ ኣብ እስላማይ ወገን ኣሎ፣ ኣብ ክርስትያን ወገን ኣሎ ማለት እዩ። ስለዚ እቲ እስላማይ ስለዘየለ እዩ እቲ 25 ባይቶ ኢሎም ኣቕሪብናዮ ዘለና ኣርባዕተ እስላም ጥራይ ዘሎ ወላ ሓሙሽተ እዮም፣ four to five እዮም ማስዑ። ኣብቲ ምምስራቱ ሕማም ስለ ዝነበሮ፣ ነቐፅ ስለ ዝነበሮ፣ ኮነ ኢሎም ዝጀመርዎ ሰባት ንመን እዮም ከካፍሉን ንመን እዮም ዘየካፍሉን ትሕዝቶ ዝነበሮም ብኩሉ ሰሪዖሞ ስለ ዝመፁ እዮም ከምኡ ገይሮም። ዶክተር ዮናስ ሽዑ ትሪኣ ኣለኻ እዛ መገዲ ኢለዮ። ካብቲ ፈፃሚት ኣካል ሸውዓተ ዝነበሩ ማሕፉዝ ሓደ እስላማይ ነይሩ ማለት እዩ። መዓኑ ኣብኡ ብትምህርቲ ይኹን ብኩሉ ይኹን ነይሮም እስላም ትጉሃት ዝኾኑ ኣብኦም ኣትዮም ዝነበሩ ኣብቲ ምንቅስቃስ ኣብቲ ምርጫ ኣትዮም ክመፅዎም ኣይከኣሉን ማለት እዩ። ስለዚ ሕጂ ተድልየና ብሓፂሩ እንታይ መስለኩም? ኣብዚኣ ተድልየና ሕጂ ዘላ እቶም ውድባትና እቶም ክመርሑ ዝኽእሉ ምሁራት ተመክሮ ዘለዎም ኩላትኩም ክቡራት ኣብዚ ትዛረቡ ዝነበርኩም ሕጂ ንምሳሌ በዓል ባህታ ንምሳሌ ዓርከይ ሓወይ ምሳይ ኣብ ባይቶ ኣባል ዝነበረ 2019 ዓመተ ምህረት ኣብ ስዊድን ተገበረ ኣኼባ ኣባላት ባይቶ ኮይና ብጣዕሚ ራእዩን ኣተሓሳስብኡን። ስለዚ ሕጂ ኣብ ናይ ብርጌድ ንሓመዱ ክንመፅእ እንተኮይና ብርጌድ ንሓመዱ ኣጀማምርኡ ልክዕ ከምቲ ናይ ይኣክል እኮ እንተደይነበረ ብዙሕ ነገራት ኣብ ዋሽንግቶን ኮይና ዝተዓዘብናዮ ጉዳያት እውን ነይሩ እዩ። ጌጋ ግበር ኣሎ ኢልና። ሕጂ እታ መጨረሽታ ሲያትል ዝገበሩላ ኣኼባ ንዓይ ሓደ ኣባል ናይ ተጋድሎ ሓርነት ኤርትራ፣ ናይ ቀደም ተጋድሎ ሓርነት ኤርትራ ደይኮነ ናዛ ሕጂ ዘላ ማለት እዩ። ንጡፍ ዝኾነ ሓወይ ክርስትያን እዩ። እሱ ደዊልለይ ጀሚል ኢልኒ ኣብዛ ትግበር ዘላ ናይ ሲያትል ሲ ክትመፀና ኢልኒ። ክትመፀና ኣትሊስት ነቲ ህዝቢ ሲ ናይ ኩሉ ከም ምዃኑ ክርኢ ምእንቲ ነቶም ኣሕዋትና እስላም ዘለዉ ኣብ ሲያትል ከኣ ክትዛረበልና ምሳና ክካፈሉ ኢልኒ። ኣነ ድማ ኢለዮ ሕራይ እሞ ከመይ ኢለዮ እቲ መገዲ ከመይ ኢኹም ሓሲብኩሞ ዘለኹም? ብኸመይ እዩ ተጀሚሩ ዘሎ? ናበይ ገፅኩም ኢኹም? እንታይ እቲ ዴሞንስትሬሽን እንታይ እንተ ኣንፈቱ ኸ ኣበይ እዩ ክግበር ከኒ እንታይ እዩ እቲ ፕሮግራም እዚታት ኩሉ ሲ እንታይ ኢለዮ ማለት እዩ። ኣለውና ኢሉ 25 ኣባላት ባይቶ መሪፅና ኣለና ኢሉኒ። ኩሉ እቲ መፅናዕቲ ገይሮሞ እዮም። ይኣክል ንሕና ክንገብሮ ኢሎምና ነይሮም። ሓረስታይ ኣሎ ኣባል ናይ ይኣክል ንሕና ክንገብሮ ኢሎምና ነይሮም። ንሕና ግን ኖ ኣይፋልናን ንሕና ኢና ንገብሮ እስኹም ተሓባበሩና ኢሎሞም ይኣክል ከዓ ተሓባቢሮሞም ማለት እዩ። ሕጂ እቶም 25 ኣባላት በዓል መን እዮም እንተበልክዎ እመኑ ይትእመኑ ትሽዓተ ሰብ ኣስማት ምስ ገበረ ምስ ነገለፀለይ ጠጠው ኢሉ ሽዑ መንጎ እንታይ ደኣ ጠጠው ኢልካ ተልኩ ተረዲኤካ ኣለኹ እቲ ሓሳብካ ኢልኒ። ኣስላም ዘለዉ ክትብል ኢኻ ኢልኒ። እወ ኢለዮ። 25 ሓደ እስላማይ ኣይነበሮምን ማለት እዩ። ሕጂስ ወላ ብንጣርሲ ሰለስተ ኣርባዕተ ሓሙሽተ ሲ ክረኽቡ ምስ ከኣሉ ነይሮም ማለት እዩ። ስለዚ እቲ ሕማም ብክልቲኡ እዩ ዘሎ እየ ዝብል ኣነ። ብክልቲኡ እዩ ዘሎ ማለት እዩ። በቲ ወገን ናይ እስልምና ኣሎ፣ በቲ ወገን ናይ ክርስትና ኣሎ ማለት እዩ። ስለዚ ብቁኑዕ መገዲ ሕጂ በዓል ብርጌድ ንሓመዱ ክጅመር እንከሎ ኣነ እንታይ ይረኣያ ነይርኒ መጀመርያ እዚኦም ካበይ ዝመፁ እዮም እዚኦም ብርጌድ ንሓመዱ ካብ ኤርትራ ዝመፁ እዮም። መን እዮም እዚኦም? ውፁዓት ውፁዓት ሕማቕ ዝረአዩ ኣይተመርዓዉ ኣይተማሃሩ እሞ ከዓ እዚ ኩሉ ጭቆና 20 ዓመት ኣብ ኣገልግሎት ተገበሩ ዝተወቕዑ ዝተገረፉ ዝተኣሰሩ እሶም እኮ እዮም ዝብል ስእሊ እዩ ነይሩ። ከምኡ እዩ ከዓ ንሓቂ እዩ ከዓ እሶም እዮም እዞም መንእሰያት እዚኦም። ሕጂ ክጅመር እንከሎ እቲ ጉዳይ እቲ እንታይ እንታይ ይባራ ኣነ ረኣያ ናተይ እወ ሓደ መሪሕነት ገይሮም ፍሉጥ መሪሕነት ገይሮም ዝመርሖም ገይሮም ሽማግለታት ገይሮም ማለት ፈፃሚት ኣካል ገይሮም ባይቶ ገይሮም ንኩሉ ዝኣክል ዝሕውስን ንኩሉ ሃይማኖታትን ብሄራትን ቀቢላታትን ከዓኒ ብዝተኸኣሎም ከዓኒ ፊፍቲ ፊፍቲ እኮ ተደይኮነ ወላ ካብ ኩሉ ሲ ንምፍታን ከምኡ እንተገይሮም መሪሕነት ከዓኒ እንተምፂኦም እቲ መሪሕነት እዚ ከዓ ናባና ተበፂሑ ከዓ ንሕና ከዓኒ ብዝኾነ ክንሕግዝ ንኽእል ኢና ተባሂሉ ማለት እዩ። ግን እቲ ዝተረኸበ ነዊሕ ስለ ተዛረብኩ ሕጂ ካሊእ ነገር እዩ ተረኺቡ። ስለዚ ሕጂ ንሕና እውን ብርጌድ ንሓመዱ ኣብ መገዱ ክኣቱ እንተኮይኑ መፅናዕቲ ገይሩ መራሕቲ ይግበር ንቅድሚት ይተሓንበብ። ዝኾነ እስላማይ ይኹን ክርስትያን ይኹን ግን ኣነ ምስ ትግራይ እየ ዝብል ኣነ ምስ ኤርትራ እየ ዝብል ኣነ ከም ጀሚል ኣብ ትግራይ ዝተረኸበ ውግእ ኣብ መንጎ ክልተ ኣሕዋት ኢትዮጵያውያን እዩ ነይሩ። መንግስቲ ኣብይ ኣሕመድን ወያነን እዩ ነይሩ። ኣብዚ መንጎኦም ዝተረኸበ ኩናት ሕድሕድ ናቶም ኢለ እየ ዝወስዶ ኣነ። ግን ተወንጫፊ ዝሰደድዎ ንኤርትራ ይኹን ካብ ዶብና ካብ ዝፍረዱ ግዜ እዚ ዶብኩም ኣይኮነን ተዋሂቡ ንኤርትራ ዝበሎም ደይምስሓቦም እቲ መንግስቲ መሸቀጢ ገይሩ ዝሸቀጠሉ ከዓኒ ካብ ዶብና ከዓኒ ክርሕቁ ነይርዎም። በቲ ወገን ከዓኒ ስርዓት ኤርትራ ዝገበሮ ሻዕብያ ዝገበሮ ማለት እዩ ዝገበሮ ከዓኒ ናብ ምዝዛም ገጽካ ከይዲኻ ጀሚል ሓወይ። ወዲየ ወዲየ ከምኡ ዝገበሮ ከዓ እቲ ስርዓት ዝገበሮ ከዓኒ ጌጋ እዩ ማለት እዩ። ስለዚ ኣነ ካብቶም ምስ ኤርትራ ኢና ምስ ሚሊታሪ ዝብሉ፣ ኣነ ቀሸሽ ናይ ፖለቲካ እየ ዝብሎ። ምስ ኤርትራ እያ ክትብል፣ ምስ ወተሃደራትና፣ ምስ ወተሃደራትና ካብ ምባል ምስ እስያስ ኢና ደይ ምባል። እቲ ወተሃደር ኣብቲ ላዕሊ ዘሎ ፅፍሒ ናይ ወተሃደር ኣብ ኤርትራ ሓላፊ ዘሎ እስያስ እዩ። ስለዚ ምስ እስያስ ደይ ትብል ወይ ከዓ ወያነ ክትብል ከለካ ምስቲ ህዝቢ ኢና ኣይብሉን እዮም። ምስቲ ህዝቢ ኢና ኢሎም ኣምሲሎም፣ ግን ምስቲ ስርዓት ናይ ወያነ እዮም። ኣነ ግን ምስ ስርዓት ወያነ ኣለኹ፣ ምስ ሚሊታሪ ናትና ኣለኹ። ነቲ ፀገምና ክንፈትሕ እንተኮይና ብሓንሳብ ኮፍ ኢልና ኩላትና ክንፈትሕ ክንፍትን ኣለና። የቐንየለይ ኣንዊሐ ቁሩብ። Thank you very much። ነታ ሓፍተይ ብለነይቲ ዝተዛረበት ከዓ ኣብ መጨረሽታ መደምደምታ ኣጆኺ ዝሓፍተይ ተዛረብክዮ፣ ዘለፋ የለ፣ ፀርፊ የለ፣ ፅቡቕ ዘረባ ስምዒትኪ ተዛሪብኪ። ሓንቲ ጓል ኣንስተይቲ ኢኺ መንጎና ዘለኺ ሕጂ ከዓ የቐንየልና ብላ። ሰላሙ ዓለይኩም። شكرا حبيبي، شكرا. ዶክተር ኣኽያር ቅድሚኣ ተዛሪባ እያ። Anyway, let's go ኡስታዝ ግርማይ። ነዊሕ ተፀቢኻ ኣለኻ for sure። ነዊሕ ተፀቢኸ ዘይኮንኩስ ደሓር ደኣ ክረግመካ እምበር ደሓን። እቲ ሕቶ ንፁር እዩ ነይሩ፣ ፅቡቕ ሕቶ ከዓ እዩ ነይሩ። ተሳትፎ ናይ ዝተፈላለየ ኣካላት ህዝብና ኣብ ዝተፈላለየ እዋናት ይዘናበል ምንባሩ ብታሪክ ርኢና ኢና። ሕጂ እውን ኣሎ። መፍትሒኡ እንታይ እዩ እዩ ዝብል ነይሩ። መንቀሊ ኣለዎ ይመስለኒ። ብዙሕ ክዝርዘር ፀኒሑ፣ ግን ኩላህና ኣብቲ ዝዝረብ ዝነበረ ምስቲ ሽግር ምትእስሳር ዘለዎ ሓደ ሓደ ነገር ሕጂ ዝተረኽበ ብሕጂ እውን ዝርከብ ክህሉ ይኽእል። ኣብኡ ጥራሕ ነይሩ ኮይኑ እቲ ዘረባ ተሰሚዑኒ፣ ጌጋ ይኽልኣለይ። ኣብ እንታይ ክንገብር ኣለና ነዚ ኩነታት እዚ ንቡር ክንገብሮ ኣብ ዝብል ግን ብዙሕ እስታይ የበልኩም። ልክዕ እዩ፣ ኣብ ገዛ ውሑድ ክትከውን ብጣዕሚ ስቅያት ኣሎ። ንሱ ከዓ ኩሉ ግዜ ዋላ እውን ኣብቲ ናይ ቅድም ቃልስና ቅኑዕ ድዩ፣ ሓቁ ድዩ መዚንዎ፣ ከምኡ ድዩ ኣጓኒፍዎ፣ ብምኽንያት ቁፅሩ ናብ ሪሰንትመንት ወይ ናብ ከምዚ ናይ ምቕያም ዓይነት ነገር ይኽየድ እሞ ዘይተደልየ ስጉምትታት ይውሰድ። ሕጂ እዚ ንሕና ዘጋጥመና ዘሎ ዋሕዲ፣ ንምንታይ እዩ እዚ ዋሕዲ እዚ ዝረአ ዘሎ? እንታይ ከ ክኸውን ኣሎ? ዋሕዲ ንምንታይ ይረአ ኣሎ? ልክዕ እዩ። እቲ ኣብቲ ቦታ እቲ ከምዚ ክግለፅ ዝፀንሐ ዝኾነ ይኹን እቲ ቁፅሪ ወይ ናይ ሬሽዮ እውን ክኸውን ይኽእል፣ ናይ ዝኾነ እውን ክኸውን ይኽእል። ግን ኣብቲ ገዛ እንተ ደኣ ውሑድ ኮይንካ ኩሉ ግዜ እቲ ዝስምዓካ ነገር ኣሎ። ብፍላይ እቲ ዝግበር ነገራት ከዓ ቀልጢፉ እዩ ዝትንክፈካ። ስለዚ እቲ ዝውሰድ ኩሉ ግዜ ከም ኤርትራውያን ዝወሰድናዮ ስጋብ ሕጂ ወይ ነብስኻ ተግልል ወይ ናህካ ትገብር። ዋላ እቶም ውድባትና እውን ከምኡ ኢለን እኮ እየን መፅአን እተን ኣብ ሜዳ ዝቃተላ ዝነበራ። ስለዚ እዚ ክንቅበሎ ኣለና። እምበኣር እዚ እቲ መፍትሒኡ እንታይ እዩ እንተ ደኣ ኢልና፣ ዋላ እውን እዚ ሕጂ ዝኸውን ኣነ ብናተይ ርእይቶ ሕጂ ብታ መፍትሒ ጥራሕ ክዛረብ። ሰባት ብስም ኤርትራ ንኤርትራ ኢሉ ዝተባሂሉ ዝተበገሰ ነገር ከበግሱ ከለዉ ኣነ ክህሉ ኣሎኒ። ስጋብ እቲ መንገዲ ንስኻ ኣብዚ ክትኣቱ ኣይትኽእልን ኢኻ፣ ወይ ብእምነትካ ወይ ብዓሌትካ ወይ ብኣውራጃኻ ወይ ብጾታኻ፣ ስጋብ እዚ ሕቶ እዚ ዘይመጸ ኣነ ፈንጺገ ክኣቱ ኣለኒ። እንተ ደኣ ሃልየ ሓደ እቲ ናተይ ግደ ብህልውና እየ ክወስዶ። እቲ ብክፋእ ዝኸልኣኒ ዝነበረ ብክፋእ ተለልዩ ካብቲ ቦታ ክኸይድ እዩ። እቲ ብጌጋ ነዚ ነገራት እዚ ዝተሓባበሮ ዝነበረ ኸዓ ኣነ ነዚ ሰብ እዚ ካብ ጌግኡ ከድሕኖ ይኽእል እየ ብምህላወይ፣ ፕሬዘንስ ናተይ። ገዲፈዮ እንተኸይደ ግን ንኽልተ እየ ዘሐጉስ ዘለኹ፣ ወይ ንኽልተ፣ ንሓደ ነቲ ካብ ክፋእ ዝተፈገሰ፣ ኣብቲ ክፈናጭል ወይ ዝኾነ ይኹን ዘይሃገራዊ ኣጀንዳ ዘለዎ ነዚ ቦታ ገዲፈሉ ይኸይድ ኣለኹ። ካልኣይ ከዓ ነቲ እዚኦም የለውን፣ እዚ የለን፣ እቲ የለን ንዝብል ከዓኒ ንዕኡ ከዓ ንክጋገ ይገብረሉ። ሕጂ እታ ቀንዲ ነገር ኣብቲ ፍታሕ እንተ ደኣ ክንከይድ ኮይንና፣ ኣብዚ ዋላ ኣብዚ ኩሉ ብዙሕ እየ ኣነ ኣብዚ ጉዳያት እዚ ብዙሕ እየ ሰሚዐ፣ ብዙሕ እውን ርእየ እየ። እንተ ደኣ ግን እቲ ገዲፍካዮ ምኻድ እዩ እቲ ጸገም። ንሳ ከኣ እታ ናይ ዘይምትእምማን ኩሉ ግዜ ቦታኣ ኮፍ ተብል፣ ኣይትንቀሳቐስን እያ። ሕጂ እቲ ክግበር ዘለዎ እዚ ንዓና ጥራይ ኣይኮነን ዘጋጥመና፣ ንብዙሓት ኣህዛብ የጋጥሞም። ከይዱ ከይዱ እውን ብከምዚ ኣገባብ እዚ እንተ ደኣ ከይዱ፣ እቲ ዘይድለ ኣብቲ ሃገር ቁጠባውን ፖለቲካውን ማሕበራውን ምዝንባል እውን እኮ ከኸትል እዩ። Which is እቲ ኩነታት እንዳ ዓበየ ክኸይድ። ስለዚ እንተ ደኣ ናይ ሃገር ኮይኑ we have to be there፣ ክንህሉ ኣለና። እቲ ከኽፍእ ዝደለየ ሎሚ ኣይንስዕሮን ንኸውን፣ ውሑዳት ንኸውን፣ ጽባሕ ድምጽታት እንዳወሰኽና ክንከይድ ኢና። ካብቲ ቦታቲ ከነርሕቆ ንኽእል ኢና። ነቲ ብጌጋ ተጎቲቱ ዝኸይድ ዝነበረ ኸኣ ኣብ መስርዑ ከነምጽኦ ንኽእል ኢና። እንተ ደኣ ንሱ ዝደልዮ፣ ማለት ሕጂ ከምዚ ሓወይ ጀሚል ክገልጾ ዝጸንሐ፣ ኖ ደሓን ጽባሕ ትመጹ፣ ገለ ተብሉ፣ ገለ ተብሉ፣ እዚኣ እታ ንሱ ዝደልያ ናይ መርሓቒት እያ። ስለዚ ምስ ከድካሉ ንሱ እቲ ዝደልዮ ይገብር። እዚ ነገራት እዚ ዋላ ኣብ ገለ ኣህዛብ ሲ፣ ምሳሌ ሓንቲ ጠቒሰ ክኸይድ፣ ኣብ ማሌዝያ እቶም ነባር ደቂ ክስታይ ብዙሕ ጸገም ነይርዎም። ነዚ ኣይመስልን ይኸውን፣ ግን ምዕብልንኡ ናብኡ እዩ፣ ናብ ከምዚ እዩ ክኸይድ ዝናሕና እውን ከምዚ እንተ ደኣ ከይድና። በቶም ቻይኒዝን በቶም ኢንድያንስን እንዳተዓብለሉ ከይዶም፣ ብፍላይ ኣብቲ ቁጠባ፣ ኣብቲ ደኳኩን፣ ኣብቲ ገለመለ። በዓል መሃቲር መሓመድ ምስ መጸ ጻዕሪ ገይሮም ገለ፣ ኣትሊስት ኣወንታዊ ኣድልዎ ንግበር፣ መሬት ንሃቦም እሞ ነቶም ደቂ ዓዲ መሬት ሂብና፣ ድሕሪኡ ብሽርክነት ይኣትዉ። ሽርክነት ምስ ኣተዉ ከዓ ነቲኣቶም እውን ከልግስዎም ይኽእሉ፣ ቁፅሮም እንዳበዝሐ ይኸይድ ኣብቲ ውሽጢ። እቲኣቶም ብሕጊ ተጎልቢቦም ስታይ ዝገብርዎ ዘለዉ ከልግሱ ይኽእሉ። ስለዚ እቲ ማዕረ ናብቲ ቦታቲ እቲ ተሳትፎ እውን ማዕርነቱ ከረጋግፅ ይኽእል ዝብል እንታይ ሽሙ ገይሩ። ግን እቲኣቶም ሓያላት ብምንባሮም፣ እወ ደሓን ኣብቲ ዘሎ ኣብቲ ስም ምስኣቶም ይገብርዎም፣ ኣለኻ እንዲኻ፣ እወ መዝጊብናዮ ኣለና እኮ፣ እከለ እኮ ኣሎ ምሳና ብልዎም። ግን ብውሽጢ ውሽጢ ንስኻ ኣብኡ ከለኻ ኩሉ እቲ ዝተደልዮ ንዓካ ክወሃበካ እዩ ገለ ተባሂሎም፣ ካብኡ እዚ ኣሊባባ ኣሬንጅመንት ዝበሃል ነገር እንተ ደኣ ኣቲኹም ክትርእይዎ ትኽእሉ ኢኹም ኣብ ጉግል። እቲ ኣብታ ዝነበሮ ሕጂ እንታይ ኮይኑ መወዳእታ ጌና እቲ ንሕና እኮ የለና፣ ንሕና እኮ ርሒቕና ዝብል እንዳ ጌና መጺኡ በቲ ሓደ ኣካል። እዚ ኩሉ ጌርና ካብ ምንታይ መጺኡ ምስ ተባህለ፣ ከመይ ገይሮም ከም ዘርሕቕዎም ካልእ ሲስተም ዝተረኺቡ ጸኒሑ፣ which is the Alibaba system። ንሱ ኸኣ እንታይ እዩ? ንስኻ ኣብ ገዛኻ ከለኻ ሼር ናህካ ክመጸካ እዩ፣ ኣይትሳተፍ፣ ኣይትስታይ፣ ኣይተብል። ስለዚ እዚ ናህና ኩነታት እውን ሕጂ እውን እንተኾነ ናብ ከምዚ ዓይነት ነገራት እዚ እውን ክኸይድ ይኽእል ስለ ዝኾነ፣ እቲ ቀንዲ ፍታሕ ናቱ ምስታፍ ጥራሕ። ሓደ ኣለኻ ተጓነጻ፣ መን እዩ ብዘየገድስ፣ ካብቲ ሓደ ወገን ድዩ ካብቲ ናይ መን እዩ ምስታይ ብዘየገድስ፣ ኣብ ዝኾነ ይኹን እንታይ እዩ። ብድሕሪኡ እቲ ተሳትፎ፣ እቲ ጌጋ ናይ ምእራም፣ እቲ ምትእምማን እውን እንዳስታይ እንዳበለ ክኸይድ። ምትእምማን ሲ ኣብ ሓደ ኣኼባ ዝከረኒ፣ ምትእምማን ዝበሃል ብዙሕ ይዝረበሉ። ከመይ ገይሩ ይመጽእ ምትእምማን? እዚ መንጎና ዘሎ ካብ ኣርባዓታት፣ ካብ ሓምሳታት፣ ካብ ቦቦታትና እንዳተጠራጠርና ገለ ንኸይድ ገለ ዝብል ነይሩ። እታ ሓንቲ ኣነ ዝፈልጣ ኢለ ኣነ ብወገነይ ምትእምማን ወይ ኣብ ሓደ ቦታ ክትኣቱ፣ ኣብ ሓደ ቦታ ቦታ ክህልወካ ዝኸውን ቅድም ዋላ ሰላምታኻ ይቀበልዎ፣ ሰላም ተባሃለ። ድሕሪኡ ከዓ ዕድል እንተ ደኣ ረኺብካ፣ እታ ሰላምካ እንተ ደኣ ተመሊሳ፣ እንደገና ንቡን ተዓዳደም እሞ ቡን ክሰቲ ከለኻ ከዓ ቅብኣት ዘይበዝሖ ሃገራዊ ጉዳይ ኣልዒልካ ተዘራረብ። ማለት በቲ ከቢድ ኣይትጀምር፣ በቲ ቀሊል ቀሊል። ካብኡ ንኔው መሓመድ ናስር መን ምዃኑ ፈልጦ ኣነ። መሓመድ ናስር ድማ ግርማይ መን ምዃኑ ቆቁሩብ እንዳፈለጠኒ ይኸይድ። እቲ ምትእምማን በዚ ክመጽእ ይኽእል። እዚ እውን ሓደ ተኣሽሙ። ስለዚ እቲ ኣንዊሐ ኣለኹ። ተሳትፎ፣ ተሳትፎ ወተሳትፎ፣ ካልእ ፍታሕ የለን። የቐንየለይ። ከምኡ ኢለ ይኣምን ኣነ። ካልእ ፍታሕ ክህሉ ይኽእል እዩ። Thank you ግርማይ። ባሻይ, let's go. Oh, by the way, ድሕሪ ስዒድ እቲ ኦፊሻሊ ክንዓፅዎ ኢና። ተደሊና ድሕሪ እቲ ናይ ገርገሻ ከነዕልል ኢና። 4 ሰዓት ክንገብር ኢና። More than that. Go ahead, ባሻይ። Okay, thank you. Thank you. ኣነ ዓንተወይ እውን ኢለ ነይረ፣ እንታይ እሱ እቶም ካልኦት ግርጭታት ወይ ፍልልያት ንበሎም፣ ግርጭታት እኳ ዘይኮኑሲ ፍልልያት፣ ውሁባት ኮፍ ኢሎም ዘለዉ እዮም። እንደገና ከማን ንድሕሪት ተመሊሶም በቲ ስርዓት ዝኣክልቲ ኣገባብ ኣነባባር ናይ ህዝብና ማለት ናይ ሃይማኖት ፍልልይ፣ ናይ ካልእ ቋንቋ ፍልልይ፣ ገለ ትቕድም ዝበልኩ ኩሉ እዚኣቶም ሲ እቶም ንብገሰሎም እዮም። ደረጃ ምዕባለ ናይ ሃገርናስ እንታይ እዩ እንድሕር ኢልና፣ ብቁጠባ ከምዚ፣ ብፖለቲካ ከምዚ፣ ብሶሻል ከምዚ፣ ባህሊ ኢልና ናይቲ ሃገር ብጠቕላላ ክንጠቕሶ ከለና ኣብዚ ደረጃ እዚ ምዕባለ እዩ ዘሎ። ስለዚ ካብኡ ንላዕሊ ክንገብሮ ኢና ንቃለስ። ዋላ ሰውራ ተዘይህልወና እቲ ቃልስና እንታይ እዩ ዝኸውን? ንዕኡ ነቲ ባህሊ እቲ ነቲ ደረጃ ምዕባለ በፂሕናዮ ዘለና ንዕኡ ንላዕሊ ምድያቡ ማለት እዩ። እሱ ከዓኒ በቲ ክግበር ዝግብኦ ኢንዳስትሪያላይዜሽን ጌርና ካልቸርና እንዳቀየርና ምዕባሌና ኩሉ ኣነባባርናትና እንዳቀየርና ክንከይድ ንኽእል ማለት እዩ። ሰውራ ዘውረደና ምኽንያት ግን እንታይ እዩ? ብጣዕሚ በቲ ኖርማል ጉዕዞ ክንዓቢ ስለተዓገትና፣ ስለተወረርና፣ ስለተጨቆና ክንወፍር ክኢልና ማለት እዩ። ዝያዳ ተጨቆነ ከዓኒ ቅድሚ ኩሉ ወፊሩ ማለት እዩ። ዘለዎ ሕፅረታት ብዘየገድስ ክህልዎ ዝኽእል ዝምባሌታት ናይ ሃይማኖት፣ ዝምባሌታት ናይ ዝኾነ ይኹን ኣገባብ ኣነባባር ብዘየገድስ ወፊሩ ማለት እዩ። ድሕሪ ክንደይ ፃዕሪ ከዓኒ እቲ ነገራት እናተመሓየሸ እናማዕበለ እናማዕበለ ምስ ከደ ተሳትፎ ናይቲ ሙሉእ ሃገር ካብ ዝኾነ ይኹን ኩርናዕ ናይ ዓለም ትረፍ ዶ ካብ ዓድስ ካብ ዝኾነ ይኹን ኩርናዕ ናይ ዓለም እውን ከሳትፍ ክኢሉ ማለት እዩ። እዚ ሕጂ ብሩህ ናይ መጻኢ ዕድል ከም ዘሎ ክዕወት ከም ምዃኑ ሰውራ ይሕብረካ ማለት እዩ። ሓደ ረቑሓ ዓቢ ይኸውን ማለት እዩ። The problem is ከምቲ ኩሉ ሻዕ ንብሎ ናይ ሊደርሽፕ ሽግር ክፍጠር ከሎ ግን ዋላ ስፕሊት እኳ ቅቡል እንተኾነ፣ ምፍንጫል እኳ ቅቡል እንተኾነ፣ ነቲ ምፍንጫል ናይ ምእላዩ ብቕዓት ግን ኣብ ኣመራርሓታት ሕፅረት ይመፅእ ማለት እዩ። እቲ ዝዓበየ ሕፅረት ዝመፅእ ሕጂ ብወገን በዓል ኢሳያስ ዝነበረ እዩ። ብወገን ናይ ጀብሃ ዝነበረ ሕፅረት ክሳብ ሕጂ ክምዝምዝዎ ዝፍትኑ እንታይ እዩ? ካብ ሓደ ውድብ ንላዕሊስ ሜዳ ኤርትራ ክቕበል ኣይደልን እዩ። ጀብሃ ግን ኣሪምዎ ንዕኡ ጉባኤ ገይሩ ክቕበል ከም ዝኽእል ኣሚኑ ማለት እዩ። ስለዚ ክንወቕሶ ዝግብኣና ኣብ ቦትኡ ንወቕሶ፣ ክንንእዶ ዝግብኣና ኣብ ቦትኡ ከዓ ክንንእድ ክንበቅዕ ኣለና። ኣብዚ ተመክሮ ናትና ሕጂ ዝኸይድ ዘሎ ከዓ ኣገባብ ቃልስና እቲ ተጋገየ ኣካል ከም ስርዓት ብሽሙ ኹን ብውድቡ ኹን በገባብ ኣተኣኻኽብኡን ኣሰራርሕኡን ክጥቀስ ኣለዎ። ብኡ እየ ኣነ ዝጠቅስ። በዓል ዮሴፍ ገብረ ህይወት ዝብል፣ በዓል ኢሳያስ ዝብል፣ በዓል ወያኔ ዝብል፣ በዓል ማእከላይ መንግስቲ ዝብል፣ በዓል ካልኦት ኢንዲቪጁዋልስ እንተልዮም እውን ትግራይ ትዕወት ዝብሉ እንተልዮም እውን ብሽሞም እጠቕሶም ኣለኹ ማለት ክጥቀሱ ኣለዎም። ክእረሙ እንተ ደኣ ኮይኑ ወይ ከዓ ኣይገበርናን ኢሎም ክምክቱ መሰሎም እዩ። ኣይበልናን ንሕና፣ ኣይገበርናን ንሕና፣ ትግራይ ትዕወት ኣይበልናን፣ ካብ ኣራት ኪሎ ናብ ዓዲ ሃሎ ኣይበልናን ይበሉ። እቲ መርገፅ ዝወሰድናዮ ኣነን ከማይ ዝኣመሰሉን ከዓኒ ምስ ህዝብና ምስ ስርዓት ኣስመራ ኣይበልናን፣ ምስኡ ዝዛመድ ኣይኮነን። ነዚ ሰራዊት እዚ ከነለዓዕሎ ኣለና። ሓደ ትካል እዩ፣ ከም ትካል ስለ ዝኾነ ማለት እዩ። ትካል ስለ ዝኾነ ንሱ ክፈርስ የብሉን። ንሱ እንተ ደኣ ሓደጋ ወሪድዎ ህዝብና ከንቅሕ ኣለዎ፣ ህዝብና ክለዓል ኣለዎ፣ እቲ ትካል ከዓ ጠጠው ክብል ኣለዎ። እንተ ደኣ ንሱ ወፅዑ ፈሊጡ ኣንፃር ወፅዑ ዝያዳ ተወፂዑ ዘሎ ንሱ እዩ፣ ኣንፃር እቲ ስርዓት ክቃለስ ኣለዎ ዝብል መርገፅ እዩ እቲ መርገፅ ዘሎ። እንተደይ ኮይኑ ነቲ ሰራዊት ከም ትካል ጠጠው ክብል ኣለዎ ማለት ሲ ህግደፍ ማለት እዩ ወይ ከዓ ስርዓት ኣስመራ ማለት እዩ ኢልካ ዝወሃብ ሎጂክ ግጉይ እዩ። ምክንያቱ እቲ ትካልን እቲ ክፀንሕ ዘለዎ ትካልን ከይምቀለና እኮ ኢና ንፈርህ ዘለና። ሕጂ ስርዓት ኣስመራ እኮ እንተ ደኣ ክሰዓር ኮይኑ እንታይ ክገብር ኣብ መወዳእታ? ኣይ እኽሊ ዝኽሪ ገይሩና ክኸይድ እዩ ዝደሊ። ወተሃደር እውን ነቲ ዘሎ ትካል እውን ኣብ ክልተ ሰለስተ ተመቒሉ ፋሕ ብትን ኣትይዎ ከምዞም ናይ ዓዲ ኣምሓራ ኮይኑ ዘሎ ወይ ከም ናይ ኦሮሞ ኮይኑ ዘሎ ወይ ከዓ ከም ናይ ሱዳን ናብ ክልተ ተመቒሉ ዘሎ እሞ ገሊኦም ንሓደ ደንበ ድግፉ ገሊኦም ነቲ ካልእ ደንበ ድግፉ ኮይኑ ንሕና ሃገርና ኣይትብላዕ ኣይትስተ ክትከውን ነዚ ከነድሕን ክንቃለስ ኣብ ግምት እቲና ኢና ክንቃለስ ዝግብኣና። ካልእ ብሓፂሩ እንታይ እዩ ክብሎ ዝደሊ ኣነ ፖለቲካል ማቹሪቲ የለን። ኣስላማይ ክስታናይ ምዃንና ኣይኮነን በዲሉና ዘሎ፣ ዋላ ሓንቲ ክገብረና ኣይክእልን እዩ ንሱ። ብሓንቲ መዓልቲ እውን ናብ ዝኾነ ክንውግኖ ይንኽእል ኢና። ንሱ ሓንሳእ ክርስትያን ክበዝሑ እዮም፣ ሓንሳእ ኣስላም ክበዝሑ እዮም፣ ሓንሳእ ገለ ክበዝሑ እዮም። ከከም ኩነታቱ ክኸይድ እዩ ከምቲ ታሪኽና ማለት እዩ። ፖለቲካል ማቹሪቲ እንድሕር ኣሎ ግን ዋላ ኣስላማይ ጥራይ ይብዝሓዮ እቲ ውድብ ኣነ ምስኡ ኣለኹ። ዴሞክራት ክኸውን ጥራሕ እዩ ዘድልየኒ። ብዛዕባ ኤርትራ ክሓስብ ምዃኑ ጥራይ እዩ ዘድልየኒ ንዓይ። ነቲ ኣብ ስርዓት ዘለዎ ትኩር ኣረኣእያ እዩ ዘድልየኒ ንዓይ። እንተደይ ኮይኑ ግን 50 ፐርሰንት 50 ፐርሰንት ክኾኑ ኣለዎም ኢሎም ማተማቲካሊ ዘምፅዎ ሰባት እኮ ኣለዉ። ኖ፣ በዚ እኮ ተባኢስና ኢና ምስ ገሊኦም። ዋ፣ ከምኡ ዝበሃል ነገር የለን። ኣነ ሕማም የብለይን፣ ኣስላማይ ይምርሓዮ፣ ገለ ካልእ ይምርሓዮ፣ ሽግር የብለይን። ሓደ ዓይነት ክርስትያን ኮይኖም እኮ እዮም መዓት ምፍንጫላት ዘለዎም። ሓደ ዓይነት ኣስላም ኮይኖም፣ ሚድል ኢስት እኮ ኣስላማይ ጥራይ እዩ። እንታይ ኮይኑ እዩ እዚ ኩሉ ፋሕብትን መፂዎ ዘሎ? ናይ ፖለቲካል ማቹሪቲ ጉዳይን ናይ ጥቕሚ ናይ ረብሓታትን ኣመሓዳድራ ጉዳይን ናይ ፖለቲካ ዘይኮነን። ስለዚ ሕቶና ፖለቲካዊ ሕቶ እዩ። ፖለቲካል ማቹሪቲ ከዓ የድልየና ማለት እዩ። ስለዚ ጌጋና ከዓኒ ዝተጋገየ ሰብ ከዓኒ ተጋጊኻ ክንብሎ ኣለና። ንሱ ከዓ ተጋግየ ኢሉ ብትብዓት ክቐርብ ኣለዎ ወይ ክምክት ኣለዎ ይተጋግኹኒ ኢሉ ማለት እዩ። እዚ ዘሎ እቲ መንገዲ። ተደይ ኮይኑ ግን ንሕና ሰብ ኣይንጠቅስን ኢና። ክጠቅስ እየ ኣነ፣ እናጠቀስኩ እየ መፅየ። እናጠቀስኩ እየ መፅየ። ንበዓል ሕሩይ ይጠቅስ፣ ንበዓል ዮሴፍ ገብረ ህይወት ይጠቅስ፣ ነዞም ትግራይ ትዕወት ዝብሉ ኣዕሩኽተይ ዝነበሩ ብምልኦም ይጠቅስ። ስለምንታይ? እቲ ፖለቲካዊ ትርጉም ስለ ዘለዎ። ካልኣይ ከዓኒ ክንሪኦ ዘለና ኣብ ኣመራርሓ ዘሎ ኣካል ዝብሎን ሓደ ተራ ሰብ ሓላፊ መንገዲ ኣብ እንዳ ሻሂ ረኺቡካ ከምዚ ዘይበልካኒ ከምዚ ዘይበልካኒ እንትብሎን በበይኑ እዩ። ሓደ ሊደርሽፕ ቦታ ሒዙ ዘሎ ኣካል ናይ ኢሳያስ ዘዛርበና ዘሎ እኮ ከም ሓደ ፕሬሲደንት ኮይኑ ዝተዛረቦ ዘረባ ቀሊል ስለ ዘይኮነ እዩ ማለት እዩ። ሕጂ ይኮነን ጀሚርዎ ከዓ ኣብ ሜዳ እዚኦም ኣስላም እዮም እዚኦም ዓረብ እዮም ኢሉና ማለት እዩ። እንዳረኣየና ክርስትያን ከለና ኩሉ እቲ ክርስትያን ህዝቢ ከይተረፈ ድማ ኢንፍሉወንስድ ኮይኑ ከዓኒ ከምኡ ኮይና ንረኣዮ ነርና። ዓማ ሃዳሚት ይብል ኩላህና ሃደምቲ ኮይና ንረኣዮ ነቲ ካልእ ኣካል ማለት እዩ። ትሪ ፎርዝ ሜዳ ተቆፃፂርዎ ከሎ እቲ ውድብትሲ ሃዳሚ ብዝብል ሽም ይጥመቕ ማለት እዩ። እዚ እዩ። ስለዚ ነዚ ሓቅታት እዚ ክንዛረቦ ክንበቅዕ ኣለና ማለት እዩ፣ ከም ስርዓት ማለት እዩ። ሕጂ ዘለዉ ሽግራትና ድማ ከም ደላታ ፍንጭሕ ኣቢልና ክንርኢ። ንሕና እኮ ሳንድዊች ኢና ኮይና ዘለና እኮ፣ ብውሽጢ ንሶም ብግዳም ንሶም፣ ኩሎም ኢትዮጵያ ዝብሉ ወይ ትግራይ ትግርኝ ዝብሉ ሓደ ዓይነት እኮ እዮም እዚኦም። ስለዚ ወዲ ኤርትራ ስለ ዝኾንካ ኣይኮነን ትሕቶ፣ እንታይ እዩ መርገፅካ፣ እንታይ እዩ ናትካ ቪዥን፣ እንታይ እዩ ናትካ ራእይ እዩ ክርድኣና ዘለዎ። በዚ መንገዲ እዚ ነተሓሳስባና ክንውድቦ እንተዘይክኢልና በስላማይ ክስታናይ ዶ ብገለ ዶ ብገለ ዶ ክንብል እንድሕር ንነብር ኮይንና፣ ንዴሞክራሲ እንድሕር ንቐብራ ኮይንና፣ ሓቲትናዮም እኳ ኢና ንኩላቶም እኮ። ንምንታይ ዴሞክራሲ ትርስዕዎ ኢልናዮም እኮ ኢና። ጉዳይና ሃገራዊ ናፅነት ምምፃእ ስለ ዝነበረ፣ ብርቱዕ ውግእ ስለ ዝነበረና፣ ንዳሕራይ ክንገብሮ ኢልና ንዴሞክራሲ ኢሎምና። ዴሞክራሲ ሆምወርክ ከም ዘይከውን ከዓኒ ክንደይ ግዜ ሞጊትና ኢና፣ ኣብዚ ክንደይ ተዛሪብና ኢና። ግን ምን ወንድምን ይረዳው ነበር ብሉ ምሓራ እጄ አጭር ሆነ እንጂ፣ ኢድ ሓፂርና እምበር ሓወይ ስማ ሓፂር እምበር ሓወይ ምረዳእክዎ ነይረ ብሉ ኣምሓራ። ፖፑላሪቲ ስኢና እምበር እቲ ዝበሃል እኮ ኢልና ኢና። ሕጂ እውን ይብል ኣለኹ ኣነ። ሕጂ እውን ሕቶና ፖለቲካል እዩ። ፖለቲካል ማቹሪቲ የድልዮ። ኣብ እስላማይ ክስታናይ ከነተኩር የብልናን። ኣብ ኤርትራውነት ከነተኩር ኣለና። ኤርትራ ትዝመት ኣላ። ሕማቕ ኣወዳድባ ናይ ደንበ ተቃውሞ ከዓ ኩድም ኢሉ ቅድሜኹም ኣሎ፣ እነሀለ ቅድሜና ኣሎ ኩላትና ማለት እዩ። ዋላ ሓንቲ ወንጮ እንተገምጠልካያ ወንጮ እንተደይ ኮይኑ በዚ ንኸዶ ዘለና ሶፋር ዋላ ሓንቲ ቁም ነገር ከም ደይ ንኽእል እናሓበርኩኹም ኣብ ግምት ክተእትዎ እንድሕር ትኽእሉ ኮንኩም ተእትዎ፣ ተደይ ትኽእሉ ኮንኩም ግን ተንዒቕኩሞ ግን ትበሃህላና ከምቲ ዋሕድና ኣብ ንበፅሖ ከም ደይብልና ክትርእዩ ኢኹም። የቐንየለይ። Thank you ባሻይ። Let's go ታደሰ። ወለ ሚካኤል በየነ ቅድመይ ነይሩ መስለኒ። ወፂ ድዩ ወሪዱ ድዩ? ይኣቱ ወፅእ ኣሎ፣ ኣብይዎ ከይከውን። ኦኬ፣ ኣብ ስራሕ። ኦኬ፣ ደሓን እንተመፂኡ። እንታይ ክብል ደልየ ኣነሲ ቁሩብ ካልኣይ እንደ ዝዛረብ ዘለኹ፣ እዛ ብርጌድ ንሓመዱ ዋና ኣለዎ ተጠሊዖም እንዲዮም ዝነግሩና ዘሎ ትብል ዘረባ ሲ ኣንተዎ እዛ ሓፍትና ብሌነይቲ ሃወት ገለ ሽማ ብንፁር ተዛሪባ። ውፉይን ጆን ብላክን ጠቒሳ። ውፉይ ናይ ብርህ መጻኢ እዩ። ጆን ብላክ ናይ ብርጌድ ንሓመዱ መስራቲ እዩ። ሕጂ ናይ ውፉይ ዘረባ ኣልዒልካ ነቲ ናይ ጆን ብላክ ዘረባ ክንዓጽዎ እንተኮይንና፣ ጆን ብላክ ምናልባት ኣነጺሩ ሲ ኣነ ምስቶም ብርጌድ ምስዞም ብሩህ መጻኢ መትከሎም ኣይሰማማዕን እየ፣ ግን ብዙሓት ኣባላቶም ምሳና ስለ ዘለዉ፣ ካብኦም ኣብቲ ቃልሲ ስለ ዘለዉ ማለት እዩ፣ ንኸይድ ኣለና ምስኦም እዩ። እታ ሕጂ እታ ናይ ውፉይ ትኸውን እንድዒ ተኮይና ማለት እያ። ኣነ እኳ ኢሉ ክኸውን ይኽእል እዩ። ሕጂ እዚ እንታይ ኢና ንብል ዘለና መስለኩም? በቲ ሓደ ወገን ብርጌድ ንሓመዱ ሲ ዋና የብሉን፣ ፖለቲካዊ ጥርናፈ ፕሮግራም የብሉን። በቲ ሓደ ወገን ከዓ ኣነ መራሕቲ እየ ዝበሉ መን ዶ ብዲሞክራሲያዊ ኣገባብ ዝሰርሑ ብዘይ ባዕሎም ዝኸዱ ዘለዉ ሰባት እዮም። ሕጂ ንሶም ጥራሕ ድዮም ግን? ካልእ ዮሴፍ ገብረሂወት ዝበሃል ሰብ ኣብዚ እውን ክኣቱ እኮ እዩ ዘይግብኦ። ከም ኣብነት ኮይና ክንጠቕሶ ዘይግባእ ተጠሊዑ እኮ እዩ። እዚ ሰብ እዚ ኣብ ገድሊ ነበረ። ነቲ ገድሊ ባምቡላታት እዮም ነይሮም እቶም ተጋደልቲ ኢሉና። ንጉስ ሃይለ ስላሴ ክቡር ንጉስ እዮም ኢሉና። ዮሴፍ ገብረሂወት ናይ ኣሜሪካ እየ ዝዛረብ ዘለኹ፣ እዚ ቆልዓ ምስ ህግደፍ ዝነበረ ትማሊ ኮንኩን ንዕኡ ንዘዛረብ ተሊና። እዚ ጠጠው ኢሉ ኤርትራ ነፃ ምዃና እውን ዘይድግፍ ሰብ እዩ እኮ። ኤርትራዊ እዩ። ናይ ኤርትራዊ ኮንኩን ኣይብልን። ንዮሴፍ ገብረሂወት ከም ኣብነት ኣምፂና ኣብዚ ናይ ተቃውሞ ክነሎ ተኮይና ተቃውሞ ንዛረብ ዘለና ንኤርትራ ከም ሃገር ፈሊጦም ዝቃወሙ ዘለዉ ደኣ እምበር ንኤርትራ ነቲ ገድሊ ኤርትራን ብሓፈሽኡ ነቲ ዝነበርናዮ መውጋእትና መስዋእትናን እኳ ይቋነኑ ዶ ይቆናጀዉ እዮም ነይሩ ዝበለና ሲ ሕጂ ምስ ከምዚ ሓዋዊስና ኣብዚ ከም ኣብነት ክነምፅኦ ግቡእ። ኖ፣ ታደሰ፣ ናይ ዮሴፍ ገብረሂወት እቲ ተሓሳስብኡ መብዛሕቶም ዘም መንእሰያት ኣብ ብሩህ መጻኢ ይኹኑ ኣብ ብርጌድ ንሓመዱ ናይ ቲዮሬቲካል መምህሮም እዮም ዝጽብጽብዎ፣ ይሰምዕዎ እዮም። ደሓን ይፈልጥ። ጸሊኡ እዩ። ኣብኣ ኖ ተኩር። ኖ ኖ ኖ ኖ፣ ብርጌድ ንሓመዱ ኣብ ስኑ ሓንሳብ ሓንሳብ ህይወት ክትመጺ ኢኺ፣ ክትመጺ ኢኺ። ሓንሳብ ሓንሳብ። ሓንሳብ መዓሾ ኣብ መንጎ እኮ ካልዳእታ ኣነ እኮ ፈልጥ ዮሴፍ ገብረሂወት ፈላስፋ እዩ ወደ ግብልዎ። ቆልዑ ጥራሕ ዘይኮኑ ዓበይቲ ዶክተራት ከማን ፈላስፋ ይብሉ። ኣዝማዱ ኮኑ ንዓይሲ ፈላስፋ እዩ ዝበሉኒ ሰባት ኣለዉ ምሳይ ዝኸዱ። ኦኬ፣ ፈላስፋ ክኾነልኩም ዝበልኩም ኣለዉ። ሕጂ እዚ ግን ነዚ ግን ነዚ ማለት ሲ ከም ሓደ ኣብነት ክቐርብ ኣይክእልን እዩ። ወላ ኣለዉ እንዲዮም ኣብ ገለሲ ኩሉ እዞም ተጋደልቲ ክጓሓፍሎም ክቕበሩሎም ዓፊንኩም ክትቀትሎም ኣለኩም ኣቦታትኩም ተጋደልቲ ዘለኹም ዝበሉ እኳ ኣለዉ። ወላ ተምሃሮ ይነበሩ እኳ እዮም ገሊኦም። እሞ ነቲ ሕማቕ ኢና ክንዛረብ ተኮይና ነቲ ሓፈሻዊ ኢና ክንርኢ ዘለና ዋላ ነና ኢና ከምቲ ንሕና ሲ በዚ ሌፍት ኣሎ፣ ቱ ፋር ሌፍት ኣሎ፣ ቱ ፋር ራይት ኣሎ። ሕጂ ነቲ ማእከል ኢና ክንርኢ ዘለና እቲ ማጆሪቲ ሰብ እምበሪ ነቲ ሕማቕ ምፂኻ እንተ ክትኩንኖ ኮንካ ነቲ ፀፅቡቕ ምፂኻ ክትኩንኖ እንተኮንካ ፕሊስ ኣብ ከምኡ ይከውን። ኣነ እታ ኣዝየ ዝነኣድኳ ናይ ግርማይ ዘሚካኤል ኣብኡ ምሃሉ ህላዌኻ ወሳኒ እዩ። ወሳኒት እያ እዚ። ኣንተቦ እታ ቀደም ዝበልኳ እንታይ እያ? ኣብቲ መሪሕነት ሲ ሓቅኹም መብዛሕትኡ እዋን ኣብቲ ቀደም ኣብዚ ኣነ እኳ ሎሚ ገዲፈ ቀደም ግን ኣብ ኩሉ ሰላማዊ ሰልፊ ዝከይድ ነይረ። ብኡ ጌርና ኣብቲ ሰላማዊ ሰልፊ ትውዕል ንተኣከብ ኢልካ ትእከብ። ድሓር መራሕቲ ትቆፅር ኣብኡ። ኣብኡ ከለካ ትቋፀር ንክትእከብ ኣብቲ ዝወዓልካዮ ምስ ተኣከብካ ከዓ መራሕቲ ትመረፅ። ሕቶም መራሕቲ ምስ ኮኑ ኣብቲ ሰላማዊ ሰልፊ ዝወዓልካ እኮ መራሕቲ ትመረፅ። ዳሕራይ ምስ መረፁ ንሕና የለና ንብሉካ። እሞ ይነበርካ ናብቲ ኣብኡ ዘይነበርካ እሞ እንታይ ክንገብረካ ኢና ዝመፅእ? እሞ ክትእትውና ኣለኩም። የስ ክኣትዉ ኣለዎም። ሓቂ እዩ። እቲ ብፍላይ እዚ ሃይማኖት፣ ብፍላይ ኣብዚ ናይ ሃይማኖት ጉዳይ እንተኾንኩም ኣነ 100 ካብ 100 ድጉፈ እየ። ግን ከዓ ምስኣ እታ ኣብቲ ዝግበር ክስታያት ከዓ ፕሊዝ ተሳታፍነት ክህሉ ኣለዎ። በይንኹም ኣይትሳተፉ። ኣብቲ ቃልሲ ኣለኹም ግን በይንኹም እንተይኮንኩምስ ተሓዋዊስኩም እተው ምስኣቶም። ተሓዋዊስካ እንተኣቲኻ ዋላ ኣኼባ ክትገብር ተሓዊስካ ኢኻ ትኸይድ። በይንኻ እንተ ደኣ ምንፅፃል ተልዩ ከም ዝረኣናዮ ገለገለ ኣብ ብዙሕ ኣጋጢሙና እዩ። ብዙሓት እቶም ኣስላም ብሓንሳእ ክኸዱ እሞ ኣብቶም ክርስትያን ከዓ ውሑዳት ዝመፅዎም ኣብቲ ከዓ ከምኡ ኣብ ክንዲ ከምኡ ዝኸውን እታ ምስታፍ ኩልኻ እተው ከምዛ ናይ ኣኽርያ ምስ መፀት ኩሎም እቶም ክርስትያን ዝመፅኹም እቶም ብርጌድ ንሓመዱ ከዓ እተው እትው በሉ። ሕጂ ተሳታፍነት ወሳኒ እዩ እምበር መሪሕነት ካልእ ግን ከም ዝበልናዮ ፕሊዝ ኣሕዋት እዚ ኖርማል በከካብ ገዛና ከድና ንሳተፎ እዩ። ከካብ ገዛና ከድና ንሳተፎ ዘለና ማዕበል እዩ እምበር ኣብ ገዛ ገዛ ንዓ ክስቶ ወዲ ክስቶ ከምዚ ክንገብር ኢና ተባሂልና ኣይንፈልጥ። ኣብኡ ምስ ከድና ግን እቶም ኣብኣ ንኸይድካ ብሓባር ኣኼባ ጌርና ንገብር። ዋላ ኣብ ስዊዝ ነርና ሓደ ግዜ ከድና ጀነቫ ኩላትና ብኡ ኣቢልና ናብ ኣኼባ ኣቲና ኣካል እውን ከምኡ እዩ። ተሳታፍነት ኣብኡ ምህላውካ ግን ኣዝዩ ወሳኒ እዩ። ወሳኒ እዩ ተሳታፍነት። ካልእ እንታይ ክብል ደልየ ምናልባት ኣብታ ጀሚል ነዊሕ ተዛሪቡ ሓቅኻ ካብታ ውክልና ክህሉ ነይርዎ 100 ፐርሰንት ካባኻ ይሰማማዕ። ግን እቲ ቅድሚኡ ዝነበረ ሰላማዊ ሰልፍታት ኣመፃፅኣ ከዓ ወሳኒ ስለ ዝኾነ ሕጂ እውን ክነግር ኣብኡ ኣብ ብርጌድ እዛ ይኣክል ትበሃል ካብቶም ይኣክል ክእረም ኣለዎ ኢለ ኣነ ኣብዚ ናይ ዓዲ እንግሊዝ ደው ኢለ ዝተቃለስኩ እየ። ብርጌድ ንሓመዱ ኣብ ይኣክል ናይ ዓዲ እንግሊዝ ጌጋታት ነይርዎ። ኣውራጃዊ ፍልልይ ዋላ ሓንቲ ኣውራጃዊ ፍልልይ ኣይነበሮም። ኣብቲ መሪሕነቱ ካብ ኩሉ እዩ ነይሮም። ኣስላም ኣይነበርዎ። በዓል ኑሪ ነይሩ፣ ውሑዳት ነይሩ። ኑሪ ነይሩ በዓል ምክትል እንዲዩ ኑሪ። ኑሪ መሓመድ ምክትል። ዳሕራይ ግን ትካይዳ ኩላትና ተቃዊምና ኢና። ኣስላማይ ስለ ዝኾነ ኣይኮነን ተቃዊሙ፣ ኣነ ተቃዊመ እየ። እምበር ኑሪ መሓመድ ምክትል ናይዚ ዓዲ እንግሊዝ ናይ ባይቶ ምክትል ነይሩ። ከምዚ ከምዚ ኸውን ኣሎ ኢሉኒ። ኣርሙ ኢልናዮም፣ ኣብዮምና። እሞ ኣራሚ ሽማግለ ኢልና ኣቂምና። ዳዝንት ምን ኣስላም ገለ ስለ ዝኾነ ኣይኮነን። ሕጂ ግን እቲ ህላዌ ኑሪ ከዓ በዓል ኑሪ ካብ መጀመርታ ምሳና ዝተበገሱ ስለ ዝተበገሱ ክሳብ ሕጂ ብሓንሳእ ኣለና፣ ኣይተፈላለናን። ናሲን ብዛዕባ ሃይማኖት ኣይኮነ። ሕጂ እንታይ እየ ክብል ደልየ ኣብዛ ናይ መንእሰያት ትኸይድ ዘላ ማዕበል ግን ፕሊስ ኣይነናእሶ። እዚ ዋና ኣለዎ እንተኢልና ውፉይ ተዛሪቡ ዶ ክስቶ ዝበሃል ተዛሪቡ ዶ ኢልካ ነዚ ኩሉ መንእሰይ በሽሓት ዝኸይድ ዘሎ መንእሰይ ንዕኡ ኣቲኻ ቀደም እውን እኮ ኣብቲ ናይ ጀብሃ ክምስረት ከሎ ብዙሕ ጌጋታት ነይርዎ። እቶም ክርስትያን ደፊኦም እዮም ኣትዮም። ፀገም ከዓ ኣጋጢሞም መጀመርታ ብዙሕ ትዛረብሉ እዮም። ዳሕራይ ግን ተዓርዩ ድዩ ተዓርዩ ትብሉ ኣለኹም። ኦኬ ፅቡቅ። ሕጂ እውን ኣብዚ ንእቶ ዋላ ሓደ ምእታው ዝኽልክለና የለን። ኣብቲ መሪሕነት ቅድሚ ናብቲ ኣነ ኣይተወከልኩን ኣብ መሪሕነት ኣይተወከልኩን ቅድሚ ምባልካ ክንደይ ግዜ እዮም እዞም ሰባት እዚኦም ኣትየልካ ተዛረብ። ክንደይ ግዜ እዮም እዞም ሰባት እዚኦም ኣብቲ ዝገብሮ ዕግርግር ኣትየ ርእይቶ ሂበ ምስኦም ተሳቲፈልካ ተዛረብ። ደሓር ዋ ንምንታይ ደኣ ሓንሳእ ደይኮንና ንሰርሕ ዘለና? ንምንታይ በይንኹም ተማሪፅኩም በሎም። ኣነ ከም ተመክሮ ግን ክነግረኩም 50 ብሓሙሽተ እንድሕር መፂና ካብቶም 50 ክልተ ሰለስተ ተልዮም ካብቶም ሓሙሽተ ነእቱ ኢና። ነእቱ ኣብ ብምሉእ መስርሕና ስጋዕ ትፈልጡ ኣቶ ሕጂ ምስ ብርጌድ ንሓመዱ እዮም። ኣብ ብምሉእ ዝሓለፍናዮ መስርሕ ግን ዋላ ሓሙሽተ እንተመፂኦምና ካብቶም ካልኦት ሓደ ካብኦም ወይ ክልተ ካብኦም ነእቱ ኢና። እዚኣ 100 ካብ 100 ዘረጋግፃ እያ። ካብኡ ተረፈ ግን ንሕና ክንድዚ ተመሪፅኩም ንስኻትኩም እሞ ምስኡ ኣብኡ እታው ሕጂ እውን እዚ ዝግበር ዘሎ ዘረባታት ምኽንያት እዩ። ቀምሻዲ ሓንኩዩኒ እዩ። ኣብ ቃልሲ እንተኣቲኻ ኣብኡ እንተነርካ እቶ ኣብኡ ከዓ ኣለዉ ኩላቶም ኩሉ ሰብ ከዓ መፂኡ ክድግፈኩም። እንተዘይኮይኑ ግን እታ ብዛዕባ ብርጌድ ንሓመዱ ብዘረባ ናይ ዮሴፍ ገብረ ህይወት ፈፂምካ ብዛዕባ ናቱ ክትዝገብ ተኾንካ እቲ ፋር ሌፍት ኣምፂኻ ክትዛረብ ተኾንካ ጌጋ እዩ። ናይ በዓል ጆን ብላክ ከዓ ህይወቶም ሂቦም ተኣሲሮም ኣለዉ። ኣግሂዶም ተዛሪቦም ምናልባት ብዙሕ ዘረባ ተዛሪቡ ክኸውን ይኽእል እዩ። ካልኦት ከዓ ኣለዉ። በዓል ብዙሓት እዞም ሕጂ ዘለዉ ዝመፁ ዘለዉ ሓለፍቲ እቶም ብርጌድ እቶም ብሮ መፃኢ ከሎም እንዳሃሰሱ እንዳሃሰሱ ምስ ናይ ትግራይ መሳስ እንዳሃሰሱ ከዱ ኣለዉ። እቲ ሃገራዊ ሓይሊ ከዓ እንዳዓበየ ይኸይድ ኣሎ። ከም ሃገራዊ ሓይሊ ግን ኣይነጋንኖ እምበር እዞም መንእሰያት መብዛሕትኦም ፈልጦም እየ። መራሕቲ ጋንታታት፣ መራሕቲ ሓይልታት ኮይኖም ኣንፃር ወያነ ኣብ ባድመ ዝተወግኡ እዮም። ዋላ እዞም ሕጂ ትዛረቡ ዘለኹም ተጋደልቲ ነበርኩም ናይ ጀብሃ፣ ዕድመ ገድልኹም ካብ 6 7 ዓመት ኣይሓልፍን። ዕድመ ገድሊ ናይዞም መንእሰያት ግን ልዕሊ 10 ዓመት ኣብ ኤርትራ ክተት ኢሎም ኣብ በረኻ። ካብ 74 ተሳቲፍኩም 81 ወፂኹም ክንደይ ዓመት? 7 ዓመት እዩ። ንሳቶም ግን ካብ 74 ወፂኦም ክሳብ እዛ ዝወፁ ዓሰርተ ገለ ዓመታት ገድሊ ተሳቲፎም። እንታይ ኢኹም ከተዘሩና ደሊኹም? ሕጂ ሲ እቲ ዋላ ተጋደልትን እውን ቀደም ንሳለፍ እምበር፣ እቲ ኣብ በረኻ ከርተት ዝበልናዮ መዓታት እንተቆፂርናዮ፣ ብዕድመ እንተወሲድናዮ እውን ፍልልያት እውን ኣለና። ስለዚ እዞም መንእሰያት ከርተት ዝብሉ ዘለዉ ሕጂ ዓንተቦ ተዛሪበ እየ። ብህግደፍ ተሃሪሞም፣ በቲ ካልእ ኣውራጃ ተሃሪሞም። እንደገና ከዓ መራሕቲ ግበሩና ኢሎም። ኖ፣ ምፁ፣ ኣብኡ ተሳተፉ እዮም ዝብሉ ዘለዉ ንሳቶም። ሕጂ እውን ተሳተፉ፣ እተው፣ ኣብኡ እንተ ደኣ ኣብዮምኹም ደኣ፣ ንህለወልኩም ዶ ዘሎ በዓል ሄኖክ፣ በዓል ደሳለ ትካቦ፣ መን ድዮም? ዋ፣ መን ድዩ መሪፅዎም? 80 ካብ 100 እኮ ካልኦት እዮም። ንዓቶም ግን ኣብኡ ስለ ዝመፁ መራሕቲ ኣለዉ። ደሳለ ትካቦ መራሒ ዶ ኣይኮነን? ክንደይ ባዕሉ ተዛሪቡ። ኣብዚኣ ዘለና ሓማሴንሲ ሽዱሽተ ኢና ኣብ ልዕሊ ኣማኢት ሰብ። ግን ኣነ በትልዎ ዘለኹም እንተዝኸውንስ ኣብ ማህሰስኩ ነይረ ኢሉ። ኣብቲ ናይ ማኔጅመንት ተስምዕዎ። እዚ ሲ እዛ እታ ትበሃል ዘላ ክነዕርዮ ዝግባኣና ናይ እዞም መንእሰያት ብዙሕ ነገር ኣሎ። ተመክሮም ውሑድ እዩ። ስለዚ ንዕኡ ኣብ ግምት ኣእቲና ንዛረብ እምበር ዝሓለፈ ናይ ገድሊ እዋን ናይ ጀብሃን ሻዕብያን ፍልልያት ዝተቐደም ዝተበታተና ንሕና ኣብ ሓንጎልና ኣሎ ስጋዕ ንመውት። እዚ እኮ ነገ ዓንተ ስጋዕ ንመውት። I have no more ህግደፍ ሕጂ ሻዕብያ። እዛ ሓንቲ ዓንተቦ ዝበልካያ መን ኢኻ? ናይ ትግራይ ውግእ ዝበልካያ ናይ ሓደ ሕዶም እዩ ዝበልካያ ርእይቶ ኣላትና። እዚ ዝሓለፈ ናይ ትግራይ ውግእ ናይ ብልፅግና ናይ ህወሓትን ውግእ ኣይነበረን። ሕጂ እውን ክነግሮ፣ እዚ ዝሓለፈ ውግእ ናይ ህግደፍን ናይ ህወሓትን ውግእ እዩ። ኢሳያስ ዝኣጎደ እዩ። የስ፣ ኢሳያስ ንኣብይ ኣሕመድ ጎስጒሱ፣ ጎሳጒሱ፣ ጎሳጒሱ፣ ጎሳጒሱ ኣብቲ ውግእ ከም ጥበስ ገይሩ። ኦኬ፣ ድሓር እቲ ውግእ ከዓ በቶም ኢትዮጵያውያን ሓደ ኮይኑ ተዓዊቱ። ተዓዊቱሉ። መን ተዓዊቱ? ኢሳያስ ተዓዊቱ። ስጋዕ ሕጂ ከዓ እቲ ቅርሕንቲ ኣብይ ኣሕመድ ቅርሕንቲ ዘርበና እዩ። ስለዚ ንሕና ግን ከም ኤርትራውያን፣ ኣነ ተጋዳላይ ህዝባዊ ግንባር ኤርትራዊ እየ። ኣብታ ንህግደፍ ከዓ ህግደፍ ከም ፖለቲካዊ ውድብን ኤርትራ ከም ሃገርን ፈላሊና እንዳዛዘምካያ ከይታደሰ። ሕጂ ዝነበረ እቲ ንሕና ምስ ሰራዊትና ክንብል ከለና፣ የስ፣ ኣነ ሰራዊት ኤርትራ ዋላ ትግራይ ከይዱ ዋላ ሱዳን ከይዱ እንተ ኣትዩ ተዓዊቱ ክመፅእ ኣሎ። ደቀ እዮም ክኣትዉ ይብሎምን። ነቲ መርሒት ምቅዋም ካልእ እዩ፣ ነቲ ሰራዊት ግን ካልእ እዩ። ምክንያቱ ህግደፍ ካልእ እዩ፣ ኤርትራ ከም ሃገር ግን ካልእ እዩ። ፈላሊና ንርኣዮ እምበር ሰራዊትና ዝበለ ጌጋ እዩ። ትግራይ ካበይናይ መርኩናዕ ተበጊሱ ክንሪኦ ከ ኣለና። እዚ እቲ ኩናት ግን ናይ ኢሳያስን ናይ ህወሓትን እምበር ናይ ኢትዮጵያን ናይ ትግራይን ኣይነበረን። ኢሳያስ ዝእተዎ ዝኾነ ውግእ። Thank you። ስዒድ፣ ንወዲ በየነ ተሕልፎ ዲኻ? ሕዘኒ የለ። ንህይወት ኣባ እስኪ ንህይወት ኣባ። ላ ላ ላ፣ ታደሰ ይኣኽለካ። ስጋዕ ሕጂ ተጋዳላይ ጀብሃ ቁም ነገር ከም ዘይብሉ ኢኻ ከተዘንቱ ትደሊ ዘለኻ፣ ርእየካ ኣለኹ። Let's go ወዲ በየነ፣ ስዒድ ከቐድመካ እዩ። ኣታ ትሰምዑኒ ዘለኹም? ኣይንሰምዓካን ኢና፣ ኢድካ ሓፍ ኣብል። ኣለኹ ዶ? ሰላም ሰላም ክቡራት ኣሕዋት። ቀፅል፣ ሰማዕ ኣለኻ፣ ቀፅል። ኢዱ ሓፍ ከብል ይኽእል ስለ ዘየለ ድሕሪ ሰይድ ሃቦ ንኣያ ብርሃነ መዓሾ። ከምዚ ኢልና ክንዘራረብ ዘብቅዓና መድረኽ እውን የመስግን። ብምቕፃል ክቡር ሓው ታደሰ ንእሽተይ ክእርመካ እየ፣ ካብኡ ቅፅል እየ። ሓቂ እዩ፣ ኣብ ሜዳ ኤርትራ 7 8 ዓመት ኢና ጌርና። እታ ዕጥቂ ናይ ሜዳ ኤርትራ ግን ክሳብ ሕጂ ፈታሕናያ። ደምራ ሕጂ። 81 ኣቲና ንሱዳን፣ ኣነ እኳ 84 እየ ኣትየ። ካብ 84 ክሳብ እዛ ሰዓት እዚኣ ነዚ ስርዓት እዚ ኣፍ ልብና ገቲርና ክንቃወሞ ጸኒሕና ኢና፣ ኣለና፣ ክሳብ መጨረሻ እውን ክንህሉ ኢና። ስለዚ ተጋደልቲ ኢና ዘለና ክብል ደልየ። ምግዳል ናይ ኣተሓሳስባ ምግዳል እምበር ተዓቐብ ቁልቁለት ምውራድ ኩላህና ኢና በኺርና ዘለና። ብምቕጻል እዚ ዝኸይድ ዘሎ ዘረባ ሃናጺ እዩ። ስለምንታይ ግድን ኣይኮነን ኩሉ ክትቅበሎ። በቲ ዝረኣየካ ነፍሲ ወከፍ ሰብ ዝረኣዮ ጉዳያት ገሊጹ ክንፈላለ ጸኒሕና፣ ክንዋጠጥ ጸኒሕና፣ ኣብ ጥቕሚ ዘይብሉ፣ ኣብ ረብሓ ዘይብሉ ሓደ ጸላኢ ከለና። ኢሳያስን ጉጅልኡን እንተዘይህልዉ ነይሮም፣ ኩላህና ኣብ ኤርትራ በብዝስማዓና በብንኸዶ መንገዲ ምኸድና ነይርና። ኣብ ማእከል ሃገርና። ግን ከኣ ሃገርና ትርኮላታ ተገይሩላ፣ ፈንጂ ተገይሩላ፣ ክንኣቱ ዘይከኣልና፣ ዘይንኽእል ኣካላት ኩላህና ድሒርና ይኹን ቅዱምና። ኣብዚ መድረኽ እዚ ኣክንዲ ነቲ ንኸምዚ ዓይነት ስራሓት ከልኪሉና ዓጊቱና ዘሎ ኣካል ክንስዕር ኢልና ንብገስ፣ ንሕና ሓንቲ ረብሓ ዘላህና ኩላህና ማዕረ ፍልልይ ዘይብላ ፍትሕን ነፃነትን ዝሰኣንና ሰባት ዓድና ሰባት እንከለና ንረብሓ ናይቲ ኣብ ሃገርና ንህዝብና ዘጥፍእ ዘሎ ንረብሕኡ ኣብ ነንሕድሕድና ቲታት ንበሃል ኣለና። እዚኣ ብብቕዓት ጠጠው ነብላ። ሕቶና ሓንቲ እያ። ክቡራት ኣሕዋት፣ ኣነ እምነተይ ከምኡ እዩ። ሕቶና ስርዓት ህግደፍ ምስዓር እያ። ሕቶና ባእሲ ምስ ጎረባብቲ ይብልናን። ባእሲ ምስ ጎረባብቲ ዝፈጥረልና እቲ በስመራ ዘሎ ስርዓት እዩ። እቲ ሓንቲ እዝና ዓፂና፣ እቲ ሓንቲ እዝና ከፊትና ኣብ ዓድና ዘሎ ፀላኢ ክንስዕር እንታይ ክንገብር ኣለና ትብል ኣጀንዳ ከም ኣጀንዳ እንተንካትዓላ ፅቡቕ ነይሩ በሃላይ እዩ። ካልእ ተመክሮና ነዊሕ። ክቡር ሓው ጀሚል ኣለኻ ኣብዚ። ውድባትና ኣብ ዘይመሰረታዊ ጉዳያት ክዋጠጣ ከለዋ ኣብ ባይቶ ተበፂሑ። እቶም ኣብ ባይቶ ዝነበርና እዩ ዝብል ዘለኹ። ኣብ ባይቶ ምስ ኣተና ኣስላም በዚሖም ክርስትያን ውሒዶም ኣይተባህለን ድዩ? እንታይ ኮይና ኢና ንርስዖ እዚ? ና፣ ና፣ ና። ጉልባቡ ቀሊዑ ክቃለስ ዝበለ ዝመፀ ኣስላማይ ይኹን ክርስትያናይ ብዘየገድስ፣ ንሕና እቶም ዝመፃና ጉልባብ ቀሊዕና ስለ ዝኾንና ትኽልና ኢና። ኣብ ቃልሲ እኮ ግድን ኣይኮነን ከም ስኒ ኣድጊ ማዕረ ክትመፅእ። ዝዓገበ ጥራሕ እዩ ዝመፅእ፣ ዋላ ሓደ ስድራ ቤት ይኹን። እቲ ባይቶ እንታይ ገይሩ ናብ ታሪክ ኣለዎ። ናብ ይኣክል ንምፃእ። ይኣክል ከምቲ ክቡር ሓው ጀሚል ዝመፀ ሃንደበት ዝመፀ እዩ። ካልኦት ህዝባዊ ማዕበላት እውን መፂኦም። ህዝባዊ ማዕበል ዝበሃል ተፈጢሩ፣ ናይ ወዲ ባካሮ መፂኡ። ሃንደበት ምስ መፀ፣ ምስ መድረክ ዝፈጥሮ፣ ኩሉ ሰብ ዝተረድኦ ኣገባብ ስሒቱ ስለዝኸይድ ምስ ናይ ዝነበረ ኩነታት ሓድሽ ማዕበል ተፈጢሩ፣ ኩሉ ሰብ መፂኡ። ምናልባት ኣብ ዋሽንግተን ዲሲ፣ ኣብ ኤሮጳ ዓዲ እንግሊዝ፣ ኣብ ካልኦት ቦታታት ዝተፈላለየ ቴክኒካዊ ኣገባባት ነይርኩም ክኸውን ይኽእል እዩ። እቲ መጀመርያ ግን ብብዝሒ ህዝባት እዩ ተኣኪቡ። ንሕና ምዕራብ ኣሜሪካ ግን ጀሚል ከምታ ትገልፃ ዝነበርካ በዓል ዶክተር መሓመድ በሺር ጥራሕ ኣይኮኑን ተፈልዮም። ሓደ ኢልካ ቁፅር ኣነ ባዕለይ ተፈልየ። ኣገባብ ኣይኮነን ዝበልኩ። ሕጂ ናይ ደቂ ሳም ጥራሕ ጌርና ንግበሮ። ዋላ ክርስትያን እውን ነቲ ኣገባብ ኣሰራርሓ ቴክኒካዊ ጉድለት ዝነበረ ተቃዊምና ጠጠው ኢልና ኢና። ስለምንታይ ኢና ከምኡ ኢልና? ብሃይማኖት ስለ ዘይረኣና እዩ። ብሃይማኖት ኣይንሪኦን ኢና። ኣነ ብሃይማኖት ኣይሪኦን እየ ኣብ ቃልሲ። ሰብ ዝኣመነ ይእመን ብዘየገድስ። እምነት ካልእ እዩ፣ ሃገር ካልእ እዩ። ሃገር እንድሕር ነፃ ኣውፂኻ እቲ እምነት ኣብ ዓድኻ እዩ ዘሎ እምበር ነብሲ ወከፍካ ካብ ጀጁባና እምነትና እንተ ወዮ ሰሪሕና ኣሎ ከማን እዩ ዘለና። ስለዚ ኣብ ፖለቲካዊ እከለ ዘይተሳተፈ፣ እከለ ዘይተሳተፈ ዝብሎ ነገር እዚኣ ንሕና ክንሃርማ ኣለና። ታደሰ ገሊፅዋ እዩ። ሓደ ማዕበል ምስ ተላዕለ ብመን እዩ ተበጊሱ እቲ ማዕበል ክትገልፆ ዘለካ እምበሪ በዓል መን መፂኦም? Who cares? ኣስላማይ ኤርትራዊ እዩ፣ ክርስትያናይ ኤርትራዊ እዩ። ማዕበል ምስ ተላዕለ ግን ነቲ ማዕበል ክትሕይሎ ኩልኻ ጆይን ትገብር። ጆይን እንተዘይጌርካ መን መርፀካ? እዚኣ ክነቐምጣ ኣለና። ብድሕሪ ሕጂ ዝመፅእ ማዕበል እውን ተሳታፍና ምስ ኩሉ ናይ ሕቶ ምልክት ከለና ተሳታፍነትና እንተረጋጊፅና ኣለና ማለት እዩ። ኣብ ገዛይ ኮይኑ ግን ንዓይ ምክኤል ዝመርፀኒ ሰብ የለን። ዋላ እውን ብደረጃ ኣውራጃ ዶ ብደረጃ ሃይማኖት ዶ ስልካ መላኽዒ ቃላት ዝኾነ ነገራት ኣይሰርሕን እዩ በሃላይ። ብድሕሪ ሕጂ እውን ኣይሰርሕን እዩ። ሓደራኹም ተተላዒሉ ማዕበል ኩላህና ንበገስ። ብመን ይጀመር? እቲ ማዕበል እቲ መድረክ ስለ ዝበሰለ ጥራሕ እዩ ተበጊሱ። ስለዚ ጆይን እንተገርናዮ ህላወና ነረጋግፅ። ጆይን እንተገርናዮ ግን መን እዩ ክርእየካ? ከመይ ጌርካ ትፍለጥ? እዚ ናይ ይኣክል እዚ ኩሉ ሓጎፅጎፅ ዘብል ዝነበረ ሓንሳብ ብኣውራጃ ብልዎ፣ ሓንሳብ ብወረዳ ብልዎ፣ ሓንሳብ ብሃይማኖት ብልዎ። ኣነ ኣለኹ ክሳብ ሕጂ መዓት ቻሌንጅ ኣለና። መሓመድ ናስር ሓደ ካብቶም ናይ ግሎባል ምክትል ነበረ እዩ። ኣብ ግሎባል ተኣሽሙ ክገብር ከሎ ይዝከረኒ ኣብ ገለገለ ኣኼባታት። ሕጂ ግን የለን። ዋይ ባዕሉ ክገልፆ ክእል እዩ። ካልኦት እውን ከምኡ ዝኣምሰሉ ኣለዉ። እንድሕሪ ሓሓዲግናሎም ከድና ነቶም ከምዚ ይገብሩ ኣለዉ እንብሎም ሰባት ሓሓዲግናሎም እንተኸድና እንታይ ይኸውን ኣሎ? ንሳቶም እናጨበጦ ልክዕ ከምቲ ነብሲ ወከፍ ውድባት ነናቶም ውድቦም ሒዙ ዝኸዱ ከምኣ ትኸውን። ብሪጌድ ንሓመዱ፣ ብሪጌድ ንሓመዱ እውን the same way። ንኣብነት ካብቶም ገዳይም ተጋደልቲ ማለት ነዊሕ ግዜ ዝተቃለስና ተሳቲፍና ኢና፣ ክሳብ ሕጂ እውን ኣለና። ዘድሊ ድውን ንሕግዝ። ስለምንታይ? ንሕና ታሪኽና፣ ታሪኽ ቃልስና ነዚ መንእሰይ ክነውርስ ብቁኑዕ ኣገባብ፣ ጌጋ መንገዲ ከዱ እንተልዮም ምስኦም ተፀጊዕና ትጋገዩ ኣለኹም፣ ቁኑዕ መንገዲ ከዱ እንተልዮም ከዓኒ ቁኑዕ ኣለኹም ኣጆኹም ኢልና ፊል ንውስኸሎም። ስለዚ እንታይ ማለት እየ ኣነ፣ እዚ ኩሉ ከይፀንሐ ሓጎፅጎፅ፣ ናይ ህልኽ ሓጎፅጎፅ ክንበትኮ እንታይ ክንገብር ኣለና ዝብል ከም ካልኣይቲ ኣጀንዳ እንተነምፃ ፅቡቕ ነይሩ። ምክንያቱ ንሕና ሕጂ ሕቶና ሃገራዊ ሕቶ ምምላስ፣ ህዝብና ምድሓን፣ ዓደቦና ንምለሰሉ መድረክ ምፍጣር እንተዘይኮይኑ፣ ንሕና ንህዝቢ ኤርትራ ኣብ ኤሮጳ ወይ ኣብ ኣሜሪካ ኮይና ዲሞክራሲ ክንሰርሓሉ ኣይኮነን። ሕጂ እመን ሃይማኖት፣ ሕጂ ኣይትእመን ሃይማኖት ክንብሎ ኣይኮናን። እቲ ህዝብና ኣብ ዓዱ ኣሎ። ኣብ ነንሕድሕዱ ክበኣስ ኣይሰማዕናን። ትርእይዎ ዶ የለኹም ኣብዚ ሜዳ ሓማሴን፣ ኣኮሎጉዛይ፣ ሰራየ፣ ኣስላማይ፣ ክርስትያናይ፣ ዘሕፍር ነገር እኮ እዩ። እሞ እቲ ሃገር ከዓኒ ኢሳያስ ላምባ ነስኒሱ የንድዳ ኣሎ። ስለዚ ንሕና እንታይ ኢና? ነዚ ከምዚ ዝኣምሰሉ ውልቀ ሰባት ተመፂኦም ንፅባዱ ሰለስተ ናይ ህግደፍን ከም ዝሰርሐ እኮ ይንረስዕ። ዝመፁ ዘለዉ ኣካላት ኣብ እዝንና ከየእተና ነናህና ዓድና ኣለና፣ ነናህና ሃይማኖትና ኣለና፣ ነናህና ባህልና ኣለና፣ ነናህና ክብርና ኣለና። ክብርና ግን ኣብ ኣሜሪካ ወይ ኣብ ኤሮጳ ዘይኮና ሪፍሌክት ንገብሮ፣ ኣብቲ ዓደቦና ዘሎ ህዝብና ከመይ ይነብር ኣሎ ዝብል ሕቶ ኣብኡ ንዋስኣሉ። ኣብኡ ክንዋሳእ ከዓ እቲ ንናህና ድኽመት እናኣተወ ፋሕ ዘብለና ዘሎ ከመይ ጌርና ክንስዕሮ ኢልና እንተፀዓርና ብዙሕ ምተዛረብኩ። ግን ኣብዘን ክልተ ዓበይቲ ሕቶ ኣተኲርና ከም ኣጀንዳ እውን እንተንካትዓሉ ፅቡቕ ነይሩ። ንሕና ኩላህና ፅጉማት ኢና። ንሕና ኩላህና ስዱዳት ኢና። ንሕና ኩልና ኣብ ሽግር ኢና ኣለና። እወ ካብቲ ህዝብና ዝበለፀ ንነብር ኣለና። ናይ ካልኦት ዴሞክራሲ ነስተማቕሮ ኣለና። እሞ እዚ ዴሞክራሲ ኣብ ዓድና ነስተማቕሮ፣ እቲ ህዝብና ዝብደል ዘሎ፣ እቲ ጉድጓድ ዘሎ ኣድሒንና ብሰላም ክንነብር እንታይ ክንገብር ኣለና ዝብል ሕቶ ሓው ክቡር ሰለሙን መዓሾ ከም ኣጀንዳ እንተትሕዝዎ ፅቡቕ ነይሩ። ኣብኡ ኣተኲርና ክንካታዕ። እቲ እንቲ መንቺ ዝሓለፈ ገለመለ ግን ደሓን ግዜ በሊዑ ግዜ ክመውት ስለ ዝኾነ፣ ኣብ ምስራሕ ምስ ኣተና እውን ክሃስስ ስለ ዝኾነ፣ ኣብቲ ሕጂ ኣገዳሲ ህፁፅ ንብሎ፣ ኢመርጀንሲ ንብሎ ኣብኡ ኣተኲርና እንተንኸይድ ምሓሸ በሃላይ እየ። የቐንየለይ። Thank you። ተስለም፣ ተስለም። ድሕሪ ስዒድ ጠጠው ከነብሎ ኢና ኢለ ነይረ። ጀሚልን ወዲ በከር ኡስታዝ መዓሹ፣ ንወዲ ኣቡበከር ተኣብዮ ስለ ዘላ ወፂኡ ነይሩ እሞኒ ንዕኡ እውን ዕድል ሃቦ ድሓን። ኣርባዕቲኦም ብናይ ኣቡበከር ክንዓፅዋ። ግን ብርሃነ ረዳ ከዓኒ ኢደይ ሓፍ ከብል ኣይከኣልኩን ኢሉካ ኣሎ። ስማዕ፣ ናይ ሩባ ባርካ ቴሌፎን ድዩ ዝጥቀም ዘሎ ስጋዕ ሕጂ? እወ። ሕራይ፣ ድሕሪ ወዲ በከር ብኣኻ ክንውዳእ ኢና። ካብ ሕጂ ግን ኣይተንውሕዎ በጃኻትኩም። የስኻ ኮንትሮል ሰይድ እንድያሞ ካብ ሕጂ ካብ 5 ደቂቕ ጠጠው ከብለኩም እየ። መጨረሻ ብርሃነ ረዳ መጨረሻ። ኦኬ። ንህይወት ቁሩብ ክሕብራ ደሊ። ኣብዚ ገዛ ብስነ ስርዓት ኢዱ ሓፍ ዘበለ ብሪጋ ኢና ንህብ። ኣብ መንጎ እዚ ክምልስ ዝደሊ ወይ ገለ ክውስኽ ዝደሊ ኣይፍቀድን እዩ። ኣይትሓዝልና፣ ዓፅወኪ ነይረ ኣነ፣ ኣነ እየ ድዓፅወኪ ነይረ። ኣብ መንጎ ኣቲኻ ምዝራብ ኣይፍቀድን እዩ ብዚ ገዛ፣ ፕሊስ። ሶሪ። ኦኬ፣ ንኺድ ንኺድ ስዒድ። መርሓባ፣ ሰላም ሰላም። መጀመርያ ንኹሉ ሰላም ብል፣ ከምኡ ድማ ኣዋር፣ ከምኡ ሓውና መዓሾ ትገብሮ ደምስኻ ምሸት፣ ከምኡ እውን ኣሚን ብጣዕሚ ነመስግን። እታ ኣርእስቲ ብጣዕሚ ሰፊሕ እዩ፣ ግን ክንዛረብ እንከለና ብዙሕ ኣሎ። ሓንሳ ሓንሳ ናብ ስምዒታት ንኸይድ ኣለና። ኣቦይ ሰላ ይርሓሙ እንታይ ይብለና ነይሩ? ንውላድካ ወይ ኣምህሮ ወይ ከተማ ርእዮ ብል ነይሩ። ንሕና ግን ተማሂርና ሓስብ ኣይከኣልና። ከተማ ርኢና እዚ ዘለናዮ ዓድታት እውን ካብኡ ትምህርቲ ክንወስድ ኣይከኣልናን። እቲ ፀገም ኣበይ እዩ ዘሎ እንተደኣና ምሳና እዩ ዘሎ። ኩለን እተን ውድባት ትኹና ወላ እቲ መንግስቲ ዘሎ እዚ ኤርትራውነት ዘማእኸለ፣ ሃገራውነት ዘማእኸለ ማለትሲ ኦሪየንትድ ስለ ዘይኮነ እንታይ ኮይኑ፣ ኩሉ ግዜ ከምዚ ዲቲ፣ ሪስፖንሲቢሊቲ ን ኣካውንታቢሊቲ ይተሓዋወሰና ኣሎ። ንኣብነት ሕጂ ንምረፅ ነርና እንተንኸውን፣ ኣብ ምርጫ ንኣቱ ነርና እንተንኸውን፣ እዚ ቃል እዚ ኣዕርዩ ካሊብሬትድ ምኾነ ነይሩ እምበር ከም ዘለዎ ስዲ መንገዲ ኣይምኸደን ነይሩ። ብዛዕባ ናይ ይኣክል ብዙሕ ተዛሪብና። ይኣክል ደጋጊሞም ይብልዎ እዮም። ኣማኸርቲ ተመሲሎም እቶም ውድባት ኣትዮም እውን ብዙሕ ሕንፍሽፍሽ ዘእተውላ ኣለዉ። እዚ ኩሉ ንዓና ደብፅሓና ግን እንታይ እያ? እታ ኩናት ኣብ ትግራይ ትብል ምስ ተወልዐት ሎሚ ዓዲ ሃሎ ዝበሃል፣ ሎሚ ኣራት ኪሎ ፅባሕ ዓዲ ሃሎ ትብል ዘረባ፣ እቲ ብጣሕ ብጣሕ ኩሉ ዝበሃል ዝነበረ ክንደግሞ ኣይኮናን። ሕጂ እቲ ፀገም ዘሎ ሕጂ ብሕልፊ ንሓወይ ጎይትኦምን ታደሰን ክብሎም ዝደሊ እንታይ እዩ? ዝሓለፈ ሓሙስ ኣብዛ ዓዲ ምርጫ ተገይሩ ኣተሸው በታ ናይ ባለት ቦክስ ድማኒ ኩሉ እቲ ቋንቋ ተቐይሩ። ሱናክ ኣብ ኣፍ ደገ ዳውኒንግ ስትሪት ኮይኑ ይቕሬታ ግበሩለይ I let you down ኢልዎ ንህዝቢ ብሪጣንያ። እቲ ሓደ ድማ መፂኡ ከዓኒ ለውጢ ሎማዓንቲ ትጅምር ኢሉ። ምክንያቱ እቲ ወሪድና ዘሎ ኢኮኖሚያዊ ይኹን ፖለቲካዊ ወይ ከዓ እዚ ናይ ኢሚግሬሽን በሎ ናይ ጋዛ ናይ ኣንቲሴሚቲዝም ካብ ሎማዓንቲ ክንፈትሖ ክንጅምር ኢና ኢሎም ከዓኒ ሓድሽ መድረክ ከፊቶም። ንሕና ግን ሓድሽ መድረክ ክንከፍት ኣይከኣልናን። We are refusing to learn። ከምዚ እንታይ እሞ እብለካ፣ ፀፀኒሕና ከም ኣሜባ ንራባሕ ኣለና። እዚ ናይ ብርጌድ ንሓመዱ ድማ ህዝባዊ ማዕበል እዩ፣ ናይ መንእሰያት እዩ። ዋ ማዕበል እንተዝኸውን ደኣ ከመይ ገይሩ ክሳብ ኣዲስ ኣበባ ከይዱ? መን ኣብፂሕዎ? መን ኣርእይዎ እቲ መንገዲ እቲ? That's what it is። ንሕና ኣብ መንጎ ኢትዮጵያን ኣብ መንጎ ተጋሩን ክንመቓቐል ንውዕል ኣለና። ኣብ ዓድና ኣካውንታቢሊቲ ኣይተረኽበ። ወላ እቲ መንግስቲ እውን ድምረፅን ነይሩ እንተዝኸውን ከምዚ ምገበረን። እቲኣ ፀገምና ዘላ እንታይ እያ? How do we get ካብቲ ልኡላውነትናን እቲ ሓድነትናን ንኸይፈርስ ኣብኡ ሰንተር ጌርና ኦርጋናይዝ ተንኸውን ማሓሸ ደኣ እምበር በዚ ንኸዶ ዘለና ኣይነ ዓዲ ኣይነ ዓውዲ ክንከውን ኢና። ስለዚ we need to think very deep። ከምዚ ሎማዓንቲ ጀሚርናዮ ዘለና ዳያሎግ ደጋጊምና ከነዘውትር ኣለና። ምክንያቱ ካብ ግዜ ናብ ግዜ እንታይ ክኸውን እዩ? We are going to reach at a certain stage converge እንዳገበረ ይኸውን ሓሳብና እንዳተቐራረበ እንዳተዋሓጠን እንዳተበለን ክኸይድ ይኽእል እዩ። ስለዚ ከምኡ ክብል ኢለ እየ። ብጣዕሚ የቐንየለይ። ሽኩረን ፅን ኢልኩም ሰማዕኹምኒ። ባረከላ ፊኩም። Thank you ስዒድ ኣቦ ግዜ። ወዲ ጀሚል ሓወይ ንወዲ ዓንተር ከነሕልፎ ኢና፣ ተኣብዮ ስለ ዘላ። ወዲ ዓንተር ተዛረብ ኣሕፅር ኣቢልካ። ፈታ። ሰላም ሰላም ኩልኩም ብሓበራ። ሰሎሞን መዓሾ ከመይ ኣለኻ? ኩልኩም ከመይ ኣለኹም? Yes sir። ይቅርታ ኣነ ብዙሕ ኣብዚ ይከታተል ኣይነበርኩን። ሕጂ ግን ካብ ሎሚ ግን ክተት ክብል ከም ዝኾንኩ ክሕብረኩም ይፈቱ። ኣመጻጽኣይ እውን ሎሚ ምሸት ኣብ ርሑቕ ስለ ዝነበርኩ ቅርብ በል፣ ዓው በል ቁሩብ። ኣመጻጽኣይ እውን ኣብ ርሑቕ ስለ ዝነበርኩ ሎሚ ምሸት ደንጉየ ዳርጋ ባሻይ ክዛረብ ከሎን ቅድሚ ባሻይ ዝነበረት ሓፍትና ቁሩብ ኣብቲ መጨረሻ ሰሚዐያ ማለት እዩ። ካብኡ ስጋብ ሕጂ ኣለኹ። ሕጂ እውን ተውርደኒ ትሰቕለኒ ስለ ዝጸንሐ እዛ ኔት ብዙሕ እከታተል ኣይነበርኩን ማለት እዩ። ዝኾነ ኮይኑ ግን ዓጺኻዮ ኣለኻ። ክፈቶ ክፈቶ። ቀጽል ሕጂ። ሃሎ። ኣብያቶ ኣላ ምስኪን። ይስማዕ ዘለኹ? ንሰምዓካ ኣለናን። مش مسموع يا باشا። ሰሎሙን መዓሾ ሰሎሙን ሕጂ ኸ ይስማዕ ኣለዎ? እስኪ ዓው በል ቁሩብ። ቀጽል ቅረብ ናብታ ተኣሽሙኻ ናብታ ኮምፒውተርካ። መዓሾ፣ ሕጂ ከስማዕ ዘለኹ? እወ፣ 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 ቀጽል። እወ፣ ዝኾነ ኮይኑ ኣለኹ ንምባል እዩ። ካብ ሕጂ እኒአው ግን ምሳኹም ክተት ክብል ስለ ዝኾንኩ ክሕብረካ ይፈቱ። ግን ኣጋጣሚ ኮይኑ ካብቲ ገለ ገለ ዝሰማዕክዎ ቁሩብ ክፍትን እንተኮይነ፣ ሓፅር ኣቢለ እየ ክፍትን እንተኮይነ፣ ሓደ ሓውና ሕጂ ሚካኤል በየነ ዝተባህለ እዛረብ ነይሩ ብዛዕባ ኣብ ናይ ሃገራዊ ባይቶ ናይ ሃዋሳ ዝተገብረ ጉባኤ እውን ተፈቲኑ ከም ዝነበረ። ልክዕ እዚ ኣነ ባዕለይ ስለ ዝነበርኩ ኣጸቢቐ ስለ ዝፈልጦ እቲ ጉዳይ ኣብኡ ክውስኸሉ እየ እቲ ሚካኤል ዝበሎ ማለት እዩ። ልክዕ መጀመርታ መዓልቲ ኣብ ሸውዓተ ገዛ ምስ ተመቐልና ማለት እዩ። ኣብቲ ሸውዓተ ገዛ ዝነበርና ሓንቲ መርሕነት ተመሪፃ መፅያ ማለት እዩ። ካብ ኩሉ ቦታታት ትሽዓተ ድዮም 10 ሕጂ ክዝክር ኣይክእልን። ኣብዞም ትሽዓተ 10 ንሓንቲ መዓልቲ ዘካይዱ ኣኼባ ማለት እዩ ተመሪፆም መፂኦም። ኣብኡ ኣስማት ምስ ኣምፅኡ ኣማኑኤል እያሱ ካብቲ ቦትኡ ዘሊሉ ከይዱ፣ ኣነ ኣስማተይ፣ ኣነ ነብሰይ ይርኢ ኣለኹ ናብዚ ኢሉ ዕግርግር ፈቲኑ ማለት እዩ፣ ክገብር ፈቲኑ። ኣጋጣሚ ኮይኑ ኣነ ኣብ ቅድሚት ስለ ዝነበርኩ፣ እታ ጁባ ናተይ ደርብየ ናብ በዓል ዶክተር በየነን ሕሩይን ነይሮም ጥቓይ። ከይደ ንኣማኑኤል ጎቲተ ኣውሪደ፣ ክስቀል ከብል ከሎ ናብ መድረኽ ኣውሪደ፣ እዚ ትብሎ ዘለኻ ተረዲእና ስለ ዘሎ ክዕረ እዩ። ስለዚ ንዓብ ሰፈርካ ተመለስ ኢለ ይመልሶ ማለት እዩ። ግን ኣጋጣሚ ኮይኑ ኣብቲ ግዜ እቲ ኣነ ኣብ ቴሌቪዥን ናይ ኢትዮጵያ ይረአ ስለ ዝነበርኩ፣ ምሸት ምሸት ኢንተርቪው ገይረ ስለ ዝነበርኩ፣ እሞ ከዓ እቲ ዝገበርክዎ ኢንተርቪው ኣጋጣሚ ኮይኑ ተባረኸ ኢንተርቪው ስለ ዝነበረ፣ ምሸት ምሸት ርእይዎ ስለ ዝነበሩ፣ ኩሎም እቶም ዝፈልጡንን ዘይፈልጡንን ምሸት ምሸት ይርእዩኒ ስለ ዝነበሩ ቴሌቪዥን፣ ኣነ ዝብሎ ዝነበርኩ፣ እቶም ዘይፈልጡኒ እውን ፈሊጦምኒ ማለት እዩ። ካብዚ ብምብጋስ በቲ ኣማኑኤል ዝነዝሖ ዕግርግር ተፈቲኑ ነይሩ። ስእልና ንርኢ ኣለና ተባሂሉ። እዚ እንታይ እዩ? ምፍልላይ ማለት እዩ ኣብ መንጎ ኣስላምን ክርስትያንን። ምክንያቱ እቶም መፂኦም ዝነበሩ ሸውዓተ ድዮም፣ ሽዱሽተ ድዮም፣ ሸሞንተ ድዮም ኣስላም ነይሮም ማለት እዩ። ክልተ ድዮም ሰለስተ ከዓ ክርስትያን ነይሮም። ኣብዚ ሰዓት እዚ ኣነ እቲ ጉዳይ ብጣዕሚ ኣብ ሽግር ወዲቑ ከም ዘሎ ስለ ዝረኣኹ ተበግሶ ወሲደ ብነብሰይ። ተበግሶ ወሲደ ናብ ዶክተር ኣፈወርቂ ጳውሎስ ይረኽቦ ማለት ስለ ዝነበርና፣ ከምኡ እውን ዶክተር ኣማኑኤል ሕድራት ይረክብ፣ ከምኡ እውን ሓደ ብፃይና ባህታ ለገሰ ዝተባህለ ካብ ኣሜሪካ ይረክብ፣ ከምኡ እውን ወልዱ ጋብር ካብ ኣሜሪካ ብፃይና ተቃላሳይ ዝነበረ። እዚኦም ኣቱም ሰባት እዎ ሽግር ተፈጢሩ ስለ ዘሎ ነዚ ሽግር እዚ መፍትሒ ንክንገብር ንዑ ጎስጓስ ነካይድ ይብሎም ማለት እዩ። ኣፈወርቂ ጳውሎስ ሕራይ ክብል ከሎ ሓው ኣማኑኤል ሕድራት ይብል፣ ንሕና ተጋጊና ኢና። መጋገይና እንታይ እዩ? ተገሪህና፣ ቁኑዕ መሲሉና፣ ናፅነት ምስ መፀ ተጓይና፣ ኣብቲ ናፅነት ጎይና። ኣሕዋትና ኣስላም ግን እቲ ጉዳይ ስለ ዝበረሃሎም ኣይተጓዩን፣ ኣብ ቃልሶም ቀፂሎም። ስለዚ ንሶም ብብዝሒ ስለ ዝቃለሱ ዝፀንሑ ንሶም ተመፁ ሽግር ኣይኮነን። ስለዚ እዚ ከም ዘለዎ ክኸይድ ኣለዎ ይብል ኣማኑኤል ሕድራት ማለት እዩ። ንዓ ደኣ ግደፍ፣ ከምዚ እንተኮይኑ ታሕጓስ ፀላኢ ክንከውን ኢና። ፀላኢ ኣብዚ ጉዳይ እዚ ይዛረብ ኣሎ። እዚ ብሕጂ 50 ዓመት ተቃሊስና እውን ኣብዚ ሕጂ በፂሕና ዘለና ክንበፅሕ ኣይንኽእልን ኢና። ፋሕ ክብል እዩ። እዚ ብደሞክራሲ ዘይኮነሲ ብምርድዳእ ኮይኑ ብኮታ ጌርና ክዕረ ከም ዘለዎ ኢልና ጎስጓስ ንገብር። ሕራይ ኢሎም መንእሰያት ካብ ሳውት ኣፍሪካ ዝመፁ ሕራይ ኢሎም፣ ደቂ ኣንስትዮ ከምኡ ኣብ ኩለን ተጓይና፣ በዓል ዓብደላ ማሕሙድ ዘለዎ ብዙሓት ብፆትና ካብ ተቃለስቲ ተሓዊሶም ጎስጓስ ኣካይድና። እንታይ ደኣ ወ ኮታ ክኸውን ኣለዎ። ብደሞክራሲያዊ ኣገባብ ተኮይኑ 80 90 ካብ ሚእቲ ኣስላም ክምረፅ እዩ፣ ክርስትያን 10 ካብ ሚእቲ ይምረፅን እዩ። ስለዚ ክንፈሽል ኢና፣ ፍሽለት ናይቲ ቃልሲ እዩ ኢለ ኣረዲአዮም። ሕራይ ኢሎም ተጓይና ነቲ ጉዳይ ብኮታ ጌርካ ክዕረ ከም ዘለዎ ሰሪሕናሉ ማለት እዩ። ብዙሕ ምስ ሰራሕናሉ ምስ ዓገብና ንዕወተሉ ምዃንና ኣነ ብጉያ ናብ ጀነራል መስፉን ኣማረ ናይ ኢትዮጵያ ማለት እዩ፣ እዋንቲ ሓላፊ ዝነበረ እቲ ቦታ ይኸይድ። ዓፂኻዮ ወዲ ዓንተር። በቲ ይጭነቕ ስለ ዝነበረ ስራሕ ኣለኒ ድሓር ምፃኒ ይብለኒ። ላ ብስራሕ እየ ዘልየካ ዘሎ። ሕጂ እውን እዚ ጉዳይ እዚ ንገለገለ መራሕቲ ውድባት ረኺበ ኣለኹ። ንብዙሓት ኣረዲእና ስለ ዘለና ንመራሕቲ ውድባት ፀዊዕካ እዚ ጉዳይ እዚ ካብ ብደሞክራሲያዊ ኣገባብ ብኮታ ክኸውን ኣለዎ ኢልካ ኣዕጉቦም ዓጊቦም ኣለዉ መራሕቲ ውድባት እውን። ስለዚ እዚ ነገር እዚ ክዕረ ይኽእል እዩ ምስ በልክዎ ብማይክሮፎን ገይሩ መራሕቲ ውድባት ፀዊዑ፣ መራሕቲ ውድባት እዚ ሽግር እዚ ክእለ እንተ ደኣ ኮይኑ፣ እዚ ዝኸይድ ዘሎ ብደሞክራሲያዊ ኣገባብ እንተ ደኣ ኮይኑ ኣብ ሓደ ዓወት ከብፅሕ ስለ ዘይክእል ብኮታ ተገይሩ ክተዓራረ ከም ዘለዎ፣ ካብቲን ካብትን ፍርቂ ፍርቂ ዘይኮነ፣ 50-50 ዘይኮነ፣ ወላ 60 ካብ 100 ካብቲ፣ 40 ካብ 100 ካብቲ፣ 65 35 ከምዚ ጌርካ ክተዓራረይ ኣለዎ ተባሂሉ እቲ ጉዳይ ተፀጊኑ ተዓርዩ ማለት እዩ። ተዓርዩ ክብለካ ከለኹ ሲ እታ ኣኼባ እታ ጉባኤ ዝነበረት ብሰላም ተወዲኣ መርሕነታ መሪፃ ወፂኣ ማለት እዩ። ስለዚ ኣብዚ ጉዳይ እዚ ኣብ ክንዲ ኩሉ በብወገኑ ዝኸይድ ነቲ ጉዳይ እዚ ኣንተቢና ኣስላማይ ክርስትያናይ ከይበልና ኣውራጃ ከይበልና ከምቲ ክበሃል ፀንሐ ሕጂ ብፆትና ክብልዎ ዝፀንሑ ተጓይና እንታይ እዩ ዘዕውት ኢልና ነቲ ዘዕውት ነገር ክንሰርሕ ክንክእል ኣለና እምበር ኣብ ናይ ኣስላም በዚሖም ክርስትያን ውሒዶም ክርስትያን በዚሖም ኣስላም ውሒድና ኢልካ እዚ ኣብ ግርጭት ከእቱ ስለ ዝኽእል ከዕውተና ስለ ዘይክእል ካብዚ ሕልፍ ኢልና ካብኡ ንላዕሊ ስራሕ ክንሰርሕ ይግባኣና ይብል ሓደ። ካልኣይ ብዛዕባ እዞም ናይ ብርጌድ ንሓመዱ ዝበሃል፣ ብርጌድ ንሓመዱ ኩልና ንፈልጦም ኢና። ምክንያቱ ቀዳማይ ነገር ኣቦታቶም ዘየኽብሩ፣ ኣያታቶም ዘየኽብሩ፣ ስውኣቶም ዘየኽብሩ፣ ኩልና ንፈልጦ ኢና። ንሕጂ ክደግሞ ኣይኮንኩን፣ ኩልኩም ትፈልጡ ኢኹም። ዝፀርፉን ዝፃረፉን እዮም። በዓል እዚ ጆን ብላክ ዝበሃል ዘሎ ከኣ በዚ ስነ ስርዓት ዘይብሎም ሰባት ክፀርፉን ጀልጃላት ኣስላም ኣይድልዩናን እዮም፣ ከምዚ እዮም ከምዚ እዮም እንዳበልካ መራሕቲ ተባሂሎም ዝጥይቁ ሰባት ስለ ዝኾኑ ነቲ ጉዳይ እቲ ክመርሕ ዝኽእል ኣብ ዝኾነ ቃልሲ ክመርሕ ዝኽእል ብሓድነትን ብማዕርነትን ብዘይ ኣውራጃን ብዘይ ሃይማኖት ኣፈላላይን ዝኸይድ ክኸውን ደኣ እዩ ዘለዎ እምበር እዚኦም ዘይተረድኡ ሰባት ነቲ ጉዳይ እቲ ኣብ ቅድሚት መፂኦም ክመርሑ ከለዉ ክዕውትዎ ኣይክእሉን እዮም። ስለዚ እቲ ክኸውን ዘለዎ ብፆት ንሕና ብግቡእ ሃይማኖት ኩልና ሃይማኖት ኣለና፣ ሓደ እዩ። ክርስትያን ይኹን ኣስላማይ ይኹን ኣነ እቲ ናተይ ሃይማኖት ወይ እቲ ናተይ ዓሌት ኣነ ኤርትራዊ እየ፣ ግን ኣብ ሙሉእ ኣብ ሸሞንተ ኣውራጃ ኤርትራ ኣለዉ ኣሕዋተይ ደቂ ሓወቦይ። ኣብ ከበሳ ኣብ ሰለስቲኡ ኣለዉ፣ ክርስትያን ኣለዉ፣ ኣብ ሰራየ ዓድታት ኣሎ ክብል ይኽእል እየ፣ ኣብ ሓማሴን ኣብ በዓል ኣርባዕተ ኣስመራ ዓድታት ኣሎ፣ ኣብ ኣኮሎግዛይ ከምኡ ኣሎ፣ ኣብ ሳሕል ኣለኒ፣ ኣብ ሰምሃር ኣለዉ፣ ኣብ ባርካ ኣለዉ፣ ኣብ ሰንሒት ኣለዉ። ስለዚ ንሕና ኩልና ሓደ ኢና፣ ኣስላምና ክርስትያንና ሲ ሓደ ኢና፣ ተዋላሊድና ኢና፣ ንፈላለየሉ ነገር የለን። ስለዚ ነዚ ኢልና ኣይንሕሰብ። ሕጂ እውን ኣስፊሐ ምተዛረብኩ ነይረ፣ ግን መጀመርታይ ስለ ዝኾነ ቁሩብ ኣብዚ ጠጠው ከብል እየ። ይቕረታ፣ ግን እዛ ሕፅር ዝበለት ኣነ ዝተዛረብክዋ ንዝኾነ ይኹን ኣካል ዝውክል ኣይኮነን። ኣነ ብቃልሲ ኣለኹ ስጋብ ሕጂ፣ ካብ 65 ጀመርኩ ስጋብ ሕጂ ብቃልሲ ኣለኹ። ኣብቲ ግዜ ሕፁነት እውን ሕፁነት ናይ ናፅነት ኤርትራ ሕፁነት ኢሎም ዝኸድዎ ዝነበሩ ኣይኮትኩን። ስጋብ ሕጂ ኣብ ደገ ኢና እሞ ከምዚ ሚካኤል በየነ ክብሎ ዝፀንሐ መስለኒ። ሚካኤል ይወ ስረና ከይፈታሕና ስጋብ ሕጂ ኣብ ቃልሲ ዘለና ሰባት ኢና። ከምቲ ዝብልዎ እዚኦም ኣረግቶት ዶ፣ እዚኦም ጋህማማት ዶ፣ እዚኦም ከምዚኦም እንተልካ ዘናሽውና ዘለዉ ንዕኦም ክንንእድ ንነብስና ክንፀርፍ ኣይኮንና። ስለዚ ንሕና ከዓ ልክዕ ኣነ ብቲ ቃልሲ ዝኣተኹሉ ወዲ 13 ዓመት ከለኹ እየ ቃልሲ ጀሚረ። ስጋብ ሕጂ ከዓ ኣለኹ ማለት እዩ። ሕጂ እኳ ስጋብ 70ን ገለን ኣብ 80ታት ንገማገም ኣለና። ስለዚ ኣብ ቃልሲ ኣለና። ኣብ ተቃሊስና እውን ልክዕ ከምዚ ሕጂ መንእሰያት ዝበሃሉ ዘሎ መንእሰያት ኮለና ኢና ኣቲና፣ ትሕቲ ዕድመ ኢና ኣቲና እቲ ቃልሲ። ስለዚ ብፆት ማዕለሽ ኣይተሓዙለይ፣ ዘረባ ኣብዚሐልኩም መስለኒ። ይቕረታ። ፅቡቅ ዘረባ፣ ኣብ ግዜ ኢኻ ወዲእኻ። ወኪሉ ንውድብ ወኪለ ኮንኩ ወላ ንባይቶ ወኪለ ኮንኩ ነብሰይ ወኪለ ዝዛረቦ ዘለኹ ስለ ዝኾንኩ ዝኾነ ይኹን ሓላፍነት ዝስከሞ ከዓ ኣነ እየ። የቐንየለይ። ቴንኪ ወዲ ዓንተር፣ تصبح على خير። ጀሚል፣ በቃ ናይ መወዳእታ ብኣኻ ክንገብራ ኢና። ኣያ ብርሃነ ትረስዓልና እንታ ሰብኣይ። ኦኦ። ወላ ወፂ ሽሙ ሪኦ ኣለኹ። ሃቦ ሃቦ ንብርሃነ፣ ብርሃነ ሕልፎ። ኖ ኖ ኖ፣ ተዛረብ ጀሚል። የለን፣ ወፂ ይመስለኒ። የለን። تفضل ኣማን ጀሚል። ኦኬ፣ ሽክራን። መጀመርያ ኣቡበከር ዓሊ ዓንተር ይዛረብ ነይሩ መጨረሽታ መስለኒ። ሰላም ብሎ፣ ተራኺብና ነርና ቅድሚ 6 ወርሒ ኣብ ስዑድያ። ወዲ በየነ እውን ሕጂ እታ ሽሙ ትሪኣ ዘለኹ ከም ተዛረበ ሕጂ ፈሊጠ፣ ሚካኤል ወዲ በየነ። ኣነ ሕጂ ምንታይ ክዛረብ ደልየ፣ እቲ ምብዛሕ እስላም ክስታን ኣብቲ ውድባት ኣብቲ ባይቶ እሱ ይኮነ ፀገም። ምክንያቱ ሓደ ኣካል ክበዝሕ እንከሎ ነቲ ብደገ ዘሎ ህዝቢ መቃልሕ ስለ ዝህብ ከመይ ጌርካ ኢኻ ሬጉሌሽን ትገብረሉ ማለት እዩ። ብዙሕ ጋብ ከይህሉ ምእንቲ ፈተነ ተካይድ ማለት እዩ። ከምታ ዓሊ ዓንተር ዝበላ ኣብ ግዜ ናይ ባይቶ ኣነ እውን ብወገነይ ክነግረኩም በዓል ሚካኤል በየነ እውን ይፈልጥዎ እዮም። ዳሕራይ ምስ መፃና ሓንቲ ጉጅለ ነይራትና ኣብዚ ንባይቶ ትሕግዝ ማለት እዩ፣ ኮንሰርን ግሩፕ ትበሃል። እቲ ብወገን እስላማይ ዝመፀ ቁፅሪ ብዙሕ እዩ ነይሩ። እሱ ከዓኒ ኣንፈት ናይቱ ምምፅኡ ከዓኒ ቃልሲ እዩ ነይሩ፣ ክቃልስ ኢሉ እዩ መፅዩ። ኮሚሽን ከዓ ን2010 ኣብ መላእ ኣሜሪካ ከይዶም ሰብ ዝልምንዎምን መንእሰያት ዝሓትዎምን ብዙሓት እዮም ነይሮም። ክኸይድ ዘደለየ ኣይከደን፣ እቶም ክኸዱ ዝኽእሉ ክኢሎም። ስለዚ ካብ ሚድል ኢስት ይኹን ካብ ሱዳን ይኹን ካብ ኣውስትራልያ ይኹን ኮታ ካብ ኩሉ ቦታት ካብ ሱዳን ዝመፁ መብዛሕትኡ እስላማይ ስለ ዝነበረ እቲ ቁፅሪ ናይ እስላም ብዝሕ ይብል ነይሩ ማለት እዩ። ሕጂ ኣብዚኣ እያ እታ ሰብ ኣእምሮኡ ከስርሖ ዝኽእል፣ ኣብዚኣ እያ መፂእና ዘለና። ባይቶ ክዕወት እዩ። ባይቶ ክዕወት ተኮይኑ ሓደ ኣካል ወይ ሓደ ሃይማኖት ብጣዕሚ ተበዚሑ፣ ንምሳሌ ባይቶ 127 ኣባላት ነይርና። ኣብ 127 እስላም ስለ ንበዝሕ 90 እስላማይ ተተመሪፁ ፀገም ናይ እስላማይ ምምራፅ ኣይኮነን ሕጂ፣ ምክንያቱ ሕጋዊ እዩ፣ ብሕጊ ተመሪፁ ማለት እዩ። እቲ ብደገ ዘሎ ዝፅበ ዘሎ ውፅኢት ናይቲ ባይቶ ኣብዚ እዩ ዘሎ ሕጂ እቲ መሽከላ ማለት እዩ። እንታይ ደኣ 15 13 እስላም እዮም ክስታን እዮም ዘለዉ፣ እዚ ባይቶ እዚ ናይ እስላም ተባሂሉ ክድምደም እዩ ማለት እዩ። ነዚ ከንድሕን እንተኮይንና እንታይ ክንገብር? ኣነ ብወገነይ ሚካኤል ወዲ በየነ እውን ይፈልጥ እዩ። ነቶም እስላም ካብ ኣሜሪካ ዝመፃና ንኩሎም ኣኪበዮም ኣነ ማለት እዩ። በጀካ ክልተ ሰብ ኣይነበሩ እምበር ኩሎም ኣኪበዮም። ኣኪበ ያ ጅማዓ ንሕና ክዕወት ባይቶ ኢና መፂና ዘለና። ካብ ኮሚሽን ጀሚርና ስጋዕ ሕጂ ንሰርሓሉ ፀኒሕና ኢና። ክዕወት እንተኮይኑ ድማ እቲ ቁፅሪ ናይ ባይቶ መሪሕነት ዝምረፅ ወላ እኮ ጋብ እንተለዎ ዓብዪ ጋብ ክህልዎ የብሉን። ምክንያቱ እቲ ብደገ ዝፅበየና ዘሎ ውፅኢት ናይ ባይቶ ሲ እንታይ እዩ ዝፅበየና ዘሎ? ንዕኦም ኔጋቲቭ እንታይ ይበሃል ከይህልዎም ምእንቲ ኣረኣእያ ከይህልዎም ተባሂልና ኮፍ ኢልና ተዘራሪብና ማለት እዩ። እሞ ሕጂ እንታይ እዩ ትርኢቱኻ ኢሎምኒ። ኣነ ኢለዮም ዶክተር መሓመድ በሺር ነይሩ፣ ዶክተር ነፍሰሄር ስዒድ ነይሩ፣ ኣላህ ይርሓሙ። ኣነ ናተይ ኣረኣእያ ኢለዮም እቶም እስላም ኣብ ክርስትያን ብዙሓት ስለ ዘለዉ ካብ ኣሜሪካ ዝመፁ ኣብዚኣ ጥራይ እዮም ዕድል ክረኽቡ ዝኽእሉ፣ ክምረፁ፣ ብዙሕ ቁፅሪ ክምረፅ ዝኽእል ኣብ ኣሜሪካን ኣብ ካናዳን እዩ። ስለዚ ንሕና ሕጂ እቶም ሽማግለታት ክንመርፅ እንከለና ብዙሓት ኣይንተሓፀ ኢለዮም። ብዙሓት ካብቶም እስላም ኣይንተሓፀ ኢለዮም። ሕጂ ብዙሓት እንተዘይተሓፀና እቶም ኣሕዋትና ክርስትያን እዮም ክኣትዉ ማለት እዩ። ስለዚ ኣትሊስት 50-50 ባላንስ እኮ ተዘይኮነ ደሓን ዓይነት መልክዕ ክሕዝ እዩ ማለት እዩ ዝብል ኣረኣእያ እዩ ነይርኒ ማለት እዩ። ካብቲ ዝገርመኩም ኩሎም በዓል ዶክተር መሓመድ ስዒድ፣ ዶክተር በሺር፣ በዓል ሰዓድ፣ በዓል ሳልሕ መሓመድ እድሪስ፣ በዓል ኣደም ኩሎም መቸም መፂኦም ዝነበሩ በጀካ ሓደ ኩሎም ተቐቢሎሞ ፅቡቕ ሓሳብ እዩ፣ ንሕና ንድግፈካ ምክንያቱ ክንዕወት ኢና ስለ ዝመፃእና እዚ ራሽናል ጌርና ክንሪኦ ከዓኒ ኣድላዪ ኢሎም ተሓጒሶም ማለት። በጀካ ሓደ እንታይ يا جميل يا أخي، خلينا يا جميل يا أخي، إيش هذا؟ نحن جينا أكثر وخلينا وقال مرتات قال ቁሩብ ዕጅረፍረፍ ኢሉ ማለት እዩ። ዳሕራይ ግን ኣረዲእናዮ። ምስ ኣረዲእናዮ ሽዑ በቃ ሕጂ ተረዲእኒ ኣሎ ደሓን ኢሉ ማለት እዩ። ምስ ኣተና ኣብቲ ኣኼባ ዝነበርኩም ኣብ ኣሜሪካ ተለኹም ካብቲ ባይቶ ኢሉ ሓፍ ኣቢሉ ሕፀ መሓመድ በሺር ኣነ ሕፀይን ኢሉ፣ ዶክተር ስዒድ ሕፀይን ኢሉ፣ ሰዓድ ሕፀይን ኢሉ፣ ኩሎም ዳርጋ እንሰሒቦም ማለት እዩ። ንዓይ ዶክተር ኪዳነ ሓፂኒ፣ ቅድሚኡ ግን ንስኻ እተው ኢኻ ስለ ዝበሉኒ እቶም ግሩፕ ናይ ኣኪበዮም ዝነበርኩ እስላም ማለት እዩ። ኣነ ተሓፅየ፣ ኣነ ከዓ ተቐቢለ ኣትየ ማለት እዩ። ከምኡ እውን ሰሚራ ኣትያ፣ ምጃውራይ ኣትዩ ማለት እዩ። ከነዳ ካባና ንበይኖም ስለ ክንከውንና ዝበሉ ግን ንበይኖም ከይዶም ማለት እዩ። ኣብዚ ካብቶም 22 ኣባላት ዝነበርና እቲ ዝበዝሐ ቁፅሪ ናይ ክርስትያን ነይሩ ማለት እዩ። ሕጂ እቲ ባላንስ ራሽናል ዝበልናዮ ቁሩብ ደገፍ ክረክብ ክኢሉ ማለት እዩ። ኣብ ደሓን ዝኾነ መልክዕ መፂኡ ማለት እዩ። ከምኡ ጌርና ማለት እዩ። ኣብቲ ጉጅለታት ነቶም ካልኦት ዝነበሩ እስላም ካብ ካሊእ ዓድታት እውን ተረዳዲእና ምስኦም ማለት እዩ። እዚ ንምንታይ እዩ? ነቲ ክዕወት ኢልካ መፂእካሲ ከይትፈሽል እንተኾንካ ብኩሉ ወገናቱ ኢኻ ትሪኦ። ብኩሉ ወገናቱ ክትሪኦ ስለ ዘለካ ነዚኣ ኣተኲርና ምስ ጠመትናያ ብደገ ከሽርፋ ሰብ ከሽርፍዋ ስለ ዝፅበዩ ሰባት ወይ ከዓ ውድቀት ናይቲ ባይቶ ውዱቕ ክኸውን ብፅቡቅ ከይጭረሽ ኢሎም ኣብ ደገ ዝፅበዩ ዝነበሩ ይኹን ወይ ላንጋ ላንጋ ዝነበሩ ይኹን ወይ ከዓ ፖዚቲቭ ኣቲቲዩድ ዝነበሮም ይኹን ንዓታቶም ምእንቲ ኣብቲ ቅኑዕ መገዲ ከነእትዎም ኢልና እዚ ተገይሩ ማለት እዩ። ዳሕራይ ኣብቲ ዓሊ ዓንተር ዝበላ ኣነ ነቲ መጀመርያ እቲ 700 ሰብ ምስ በለ ንዓይ ማይክሮፎን ተዋሂባትኒ ተዛረብ ተባሂለ። ኣቦይ ኣደም ኑር 1962 ወርሒ 2 ካብ ሓምድ እድሪስ ዓዋተ ብረት ዝወሰድዋ ኣቡ ዓሸራ ዝሃቦም ብኢዱ ምሳና ኣብቲ ባይቶ ነይሮም ማለት እዩ። ካልኦት እውን 62 63 ዝነበሩ ተቓለስቲ ኩሎም ነይሮም። ሕጂ ጀሚል ሓወይ፣ ምስዛ ናይ ሕጂ ኩነታትና ኣተኣሳስር ኣቢልካ ዛዝማ። ጥዑም ሂስትሪ እዩ። ኣይ ዊሽ ካልእ መዓልቲ ብግቡእ ትነግረና፣ ካይትነውሓና። ሕጂ እታ ኣሕዋትና ኣበይ ኢና ክንኣቱ መስለካ? እዚ ሕጂ ዝግበር ዘሎ እውን በብግሊ ዝገብርዎ ዘለዉ ጌጋታት እዩ ኣይብልን እየ ኣነ። ብግሩፕ ዝግበር ኣሎ፣ ኮኔልካ ዝግበር ኣሎ። ወላ ናይ ብርጌድ ንሓመዱ ይኹን ወላ ናይ ይኣክል ይኹን ብዙሕ ጌጋታት ክእረም ዝነበሮ ካብ መጀመርያ ነይሩ። ክሳዕ ሕጂ ግን ኣብ ብዙሕ ምትእርራም ስለ ዘይተኣተወ ንገዛእ ርእሱ እቲ ይኣክል ዝብል ተፈናጪሉ ማለት እዩ። ሕጂ እዛ ግዜ ተድልየና እንታይ እዩ? ብዝሒ ናይ እስላም ኣብ ሓደ ቦታ፣ ብዝሒ ናይ ክርስትያን ደይኮነ፣ እታ ናይ ውሽጢ ዘላ ትርግታ ልቢ ቁኑዕ መገዲ እንተሒዛ ኮይና፣ እቲ ፅንተት ኣብ ሃገርና ዝርከብ ዘሎ፣ ጥፍኣት ኣብ ሃገርና ዝርከብ ዘሎ፣ ንዕኡ ተረዲእና ውድባትና ይኹን በርገሳዊ ማሕበራትና ይኹን ደቂ ኣንስትዮ ይኹን ኩሉ ነቲ ስርዓት ንኸውድቕ እንታይ ክገብር ክዘራረብ ክኽእል ኣለዎ። Which I doubt it will take time። ምክንያቱ እታ ልቢ እውን ድሕሪ ናይ ትግራይ ውግእ ተፈላለያ እያ ዘላ፣ መሊሳ ሞር ፍራግመንትድ ኢና ኮይና ዘለና። ድሕሪ ናይ ትግራይ፣ ቅድሚ ናይ ትግራይ ተሪኢኹም እቲ ኣፍ ልቡ ምስ ወቕዐ ገለገለ ብዙሓት እዮም ካብ ዋሽንግቶን መፂኦምና። ሻዕብያ ዝሕግዙ ዝነበሩ፣ እቲ ኤምባሲ ዝሓድሩ ዝነበሩ ገዲፎሞ ነቲ ስታይ ይበሃል ምሳና ክእከቡ ጀሚሮም ማለት እዩ። ምቅያር ተረኺቡ ነይሩ። ሕጂ ግን ድሕሪ እዚ ንውግእ እዚ ከዓኒ እታ ልቢ ተፈላለያ ኣላ ማለት እዩ። ስለዚ ሕጂ ምስ መንግስትና ኢና ኣንቶበይ ዘምፃእኩ ሓደ ሓውና እውን ዝበላ ሚሊታሪ ናትና ክፈርስ ኣይንደልዮና ንሕና። ሚሊታሪ ናትና ከይፈርስ ግን ነቲ ስርዓት መን እዩ ሚሊታሪ ናትና ተይልና እቲ ስርዓት እዩ ሚሊታሪ። ኢሳያስ ኣፈወርቂ ነቶም ሚሊታሪ ግን ክህልው ኣለዎ፣ ክንደቕ ኣለዎ። ንዝመፅእ ዘሎ ከዓ ሓለውቲ ሃገር እሶም እዮም። ግን ምስ ወያነ ስለ ዝተባእስና ንሕና ንወያነ ስለ ዘይንፈትዎም ከም መፀግዒ ክንገብሮም ንዕኦም የብልናን ንሕና። ስለዚ ሕጂ ተድልየና ዘላ መፍትሒ እንታይ እያ ተልና፣ ኣነ እኮ ከም ዘረባ እየ ክዛረባ እምበረ 32 ዓመት ተዛሪብኩምዎ ኢኹም። ዋላ ሓንቲ መፍትሒ እውን ስጋ ሕጂ ተረኽበን ኣሎ። ልቦና ጌርና ሕጂ እውን ነዚ ስርዓት እዚ ክኸይድ ተኮይኑ ከመይ ጌርና ኢና ነዚ ስርዓት እዚ ብሓንሳብ ተሓቋቂፍና ምስ መንግስትና ኢና ከይበልና ምስ ወያነ ኢና ከይበልና ንበይንና ኮፍ ኢልና ተረዳዲእና ነቲ ጋብ ዘለና ንዕኡ ከነሰጥምን ከነመዓራርይን እታ ሓንቲ እንኮ ዘላትና መገዲ እሳ እያ። ካሊእ ግን ዋላ ሓንቲ መገዲ የብልናን። የቐንየለይ። እታ መጨረሽታ እታ ኣማኒኤል እያሱ ዝበላ ልክዕታ ዓሊ ዓንተር ብልክዕታ ይበሃል ኣይበላን ዝበለ ተሲኡ ኣብ ናይ ዜና ኢልና ቦታ ሂብናዮም ነርና ጣውላ ተሲኡ ኣነ ሽዑ ማይክሮፎን ሒዘ ነይረ። ነታ ማይክሮፎን ወሲዱ እንታይ ይብላ ኣሎ? እዚ ህዝቢ ኣብዚ ተኣኪቡ ዘሎ ባይቶ ክፈጥር ኣይክእልን እዩ፣ ምክንያቱ ከምዚ ዝሪኦ ዘለኹ ሓደ ወገን ህዝቢ እዩ ኢሉ ብቓላ እዚኣ እዩ ከምዚኣ ተዛሪቡ። የቐንየለይ። ጽቡቕ። በቃ ሎማዓንቲ እታ ከርሲ ኣርእስትና ዝነበረት ኣይ ቲንክ እዛ ናይ ኣዋሳ ነገር ሰሪቓህና እያ ግዜና። እቲ ከነተኩረሉ ሓሲብና ዝነበርና ኣብዚ እዋን እዚ ኣብዚ ናህሪ ዘለዎ ናይ መንእሰያት ምትእኽኻብ ንምንታይ ብብዝሒ ይረአ የለን? ሓደ ኣካል ናይ ሕብረተሰብና በታ ናይ ወዲ በረምበራስ ናብ ዋሽንግተን ዲሲ ዝሓተታ መበገሲ ተጠቒምና ኢና ገርና እምበሪ ሓደ ክበርህ ዘለዎ ብንፅሩ እዚ መንእሰይ እዚ ከም መንእሰይ ዝኾነኖ ሰብ የለን። መን እዩ ወዲ በረምበራስ? መዓሾ ወዲ ፍተራሪ ማለት ካዲ? ወዲ ፍተራሪ ክብል እየ። ሶሪ ሶሪ፣ ሓዋና ስውእቲ ሓረጉ ያ ግርማይ ወዲ ፊተውራሪ መበገሲ ጌርና ኢና ኣብዚ ዲስካስ ክንገብረላ መሪፅና ማለት እዩ። ስለዚ ሕጂ እቲ መንእሰይ ከም መንእሰይ እቶም ቅድሜና ዝነበሩስ ነርናህና ንሕና ክንትክኦም ንሓስብ ነርና። እቶም ድሕሬና ዘለዉ ንዓና ክትክኡ፣ እቶም ድሕሪኦም ዘለዉ ድማ እዞም ናይ ሕጂ ወለዶ ክሰጋገር ምዃኑ ንኹሉ ርዱእ እዩ፣ ብሩህ እዩ። ሕጂ ናብዚኦም ከምዛ ዘለዋ ክሕወሶም ዝደለየ መፍቱሕ ኣልባብ ክሕወስ በቲ እሱ ዝመስሎ ክሕግዞም። እዚ ሓደ ኣካል ናይ ሕብረተሰብና ዘይምሕዋሱ ግን ሃይላይት ክንገብሮ ግድን እዩ። ስቕ ኢሎም ይምፁ እሞ ይተሓወሱ እሞ ይርእይዎ ዝበሃል ነገር የለን። እቶም ኣውራ መራሕቲ ናይቲ መንእሰይ ዝነበሩ ብፍላይ እዚ ቆልዓ ተኣሲሩ ዘሎን ናቱ ከዓኒ ሓንቲ ጋንታ መሪሑ ኣብ ሂሰን ዝዋጋእ ዝወዓለ ኣብቲ ፈስቲቫል ዓወት ካራ ዝበሃልን መውፅኢት ኣፍሎም ኣብ መንደፈራ ዓብዩ ከመይ ገይሩ እስላማይ ሰላም ከይበለ ይሓልፎ ከማን ምርዳይ ዝኣብየካ። መዓት ሳሆን ጀበርትን ዝቕመጦ ከተማ ጽልኦም ኣግሂዶም ይገልጽዎ ኣለዉ እዞም ቆልዑ እዚኦም። ጽልዎኡ ድማኒ ሱር ኣለዎ። በዓል ዮሴፍ ገብረ ህይወት ይኹን እቶም ካልኦት ኣብ ውሽጢ ትግራይ ተመልሚሎም ዝመፁ ንኤርትራዊ ሃገራዊ መንነት ከዳኽሙ ክጨውይዎ ይፍትኑ ስለ ዘለዉ ንኸይጨውይዎ ክንቃለስ ከዓ እጃምና እዩ። ታሪኻዊ ግዴታ ኣለና ኣብዚ ጉዳይ እዚ። ብጃምላ ንሓደ ሳይድ ትወቕሰሉ ኣይኮነን። ከጥፍኣኩም እየ፣ ክድምስሰኩም እየ፣ ተደሊኹም ናብ ሱዳን እተዉ፣ ተደሊኹም ቀይሕ ባሕሪ ሰጊርኩም ስዑድያ ኺዱ ዝብል ምትእኽኻብ ትግራይ ተዛራቢ ትግራዋይ ኣምፅኤ ከዕብልለካ እየ ንዝብለካ ሃንደ እራእ ኢልካ ኣይትኸዶን ኢኻ፣ ሃንደፍ ኢልካ ኣይትኸዶን ኢኻ። ጥንቁቕ ስጉምቲ ወሲዶም ኣለዉ። ካብ ቃልሲ ዓዲ ውዒሎም ግን ኣይፈልጡን እዮም። ብብድዐ መዓልቲ ምስ ተረፈና ንናጽነት እኳ ክሕወስና እዮም ዝብል ኣበሃህላ ነዚ ኣካል ሕብረተሰብና እዚ ኣይምጥኖን እዩ። እቶም ክግንሑ ዘለዎም ናብ ፖለቲካዊ ስድነት ከየድሃበሎም ከሎ ክንዓግቶም ክንፍትን ኣለና። ነዚ እየ ክብል ዝደሊ። ኣብ መወዳእትኡ ግን እዚ ብርጌድ ንሓመዱ ልክዕ እቲ ኣብ ሃገራዊ ውራዩ ኣተኪሩ ክቃለስ ዝደሊ ኣለዎ ዶ? ኣለዎ። እዚ ወዲ ስውእና ኣለኩም እንዶ፣ ካፕቴን ኤርትራ እኮ ወድና እኳ እዩ፣ ዋላ ተደይ ወለድናዮ እኮኒ ንሪኦ ኣለና እኮ። ሓንቲ መዓልቲ ብጉዳይ ትግራይን ብጉዳይ ኢትዮጵያን ኣብ ኣንድነት የብሉ ርእይቶ፣ ኣብ ትግራይ ትግርኝ የብሉ ርእይቶ እኮ መንእሰይ መዘነታቱ እንዳኣከበ ንህግደፍ ከንበርክኻ ሓተኽ ይብል ኣሎ። ኣለዉ ወ ኣለዉ። ነዚኦም ረሲዕና ኣይኮናን ነቲ ካልእ ዘረባታት ሃይላይት ንገብሮ። ስለዚ እዚ ብርጌድ ንሓመዱ ይኹን ብፍላይ ከዓ እቶም ሰለስተ ሓይልታት ሃገራዊ ኣጀንዳ ዘይብሎም ኣትዮም ካየቋስልዎ ዋላ እዚኦም ከማን ፍርቆም ከማን እዞም ንብሎም ዘለና ኣነ ናይ ህግደፍ ልኡኻት፣ ናይ ወያነ ልኡኻት ጥራሕ ከማን ኣይመስለንን እዩ። ዋላ ናይ ህግደፍ ልኡኻት እውን ክኾኑ ይኽእሉ እዮም። ነቲ ሞመንትም ናይቲ መንእሰይ ጸረ ህግደፍ ጠጠው ኢሉ ዘሎ ክደዋውስሉ፣ ክሓማምስሉ። ስለዚ ብንጹር ብንጹር እዞም መንእሰያት ክሕገዝሉ ዘለዉ ሸነኽ ኣሎ። የስ ክንሕግዞም ኢና። ክእረምሉ ዘግብኦም ነገር ኣሎ። የስ ክንእርሞም ኢና። ድሮ ደኾን ኦረዲ ነቲ መድረኾም ጨውዮሞ ኣለዉ ዝብል ጥርጠራ ስለ ዘለና ከዓ ቃልስና ከንሕንን ኢና። ኣብ መወዳእታኡ ግን እታ ወዲ በየነ ዝበላ ከዓኒ ኩላህና እዘን ኣኼባታት ሰሚናራት ዘለወን ይወዳእ እሞኒ ኣየና እቲ ሓቀኛ ቁኑዕ ሮድማፕ ቀይስና ገለ ነገር ክንገብር ተደይክኢልና በቃ ካብ ፍሽለት ናብ ፍሽለት ክነጥር ኢና ኢለ ክዛረብ ደሊ ኣነ። ኣሚኖ ተዛረብ እሞ ድሕሪኡ ክንዓፅዋ ኢና፣ ናብቲ ገርገሻ ክንኣቱ ኢና። ያ ሽክረን መዓሾ። ኣነ ብዙሕ እውን ክዛረብ ኣይኮንኩን፣ እታ ርእስቲ ሒዘያ ስለ ዝቐረብኩ። እቲ ቀዳማይ እቲ ዕላማ ናይቲ ርእስቲ እንታይ ነይሩ? ምክንያቱ ኣብ ገለገለ ክገልፆ ከለዎ ከምዛ ዓይነት ፈላላይ ዝኾነ ኣርእስትታትን ገለን ዝበሃል ነይሩ። ንምፍልላይ ወይ ከዓ ፀገማት ንምፍጠር ኢልካ ዝመፀ ኣርእስቲ ኣይኮነን። ልክዕ ከምቲ ገለ ኣሕዋት ዝገለፅዎ ስኒ ቁስልኻ ሓኺኽካ እቲ ሙግልን ገለን ተደየውፂእካዮ ክትሕውዮ እውን ኣይትኽእልን ኢኻ። ንሕና ፀገማት ትርአ ኣሎ። እዚ ዝኸይድ ዘሎ ማዕበል ናይ መንእሰያት ምትእኽኻባት ዝረአ ዘሎ ኣብ መብዛሕትኡ ግዜ እቲ ዝበዝሐ ሓደ ኣካል ኮይኑ ይኸይድ ኣሎ። ኩሉ ይብልን ኣነ፣ ምክንያቱ ዝሳተፍዎም ክህልዉ ይኽእሉ። ስለምንታይ እዩ ከምኡ ዝኸውን ዘሎ? ጌጋታት ኣሎ ድዩ? ጌጋታት ኣሎ እንተ ደኣ ኮይኑ ከዓኒ እንታይ እቲ ጌጋታት ፈሊጥና ክንእርሞ? ፀገማት ኣሎ እንተ ደኣ ኮይኑ ከዓኒ እቲ ፀገማት እንታይ ፈሊጥና ድማኒ ንዕኡ ፍታሕ ክንገብረሉ? እሳ እታ ርእስቲ ነይራ። ኣብ ካልእ ጉዳይ ኣተናን። ግን ብጣዕሚ ሕጉስ እየ ኣነ። እቲ ርእስቲ እንህለ ኦልሬዲ ሕጅስ ን5 ሰዓት ገፅና ተጋማጊምና። ብጣዕሚ ሰፊሕ ዝኾነ መሃሪ ብዙሕ ኣስተውፅኦታት ናይ ብዙሓት ተሳተፍኩሞ ንኩልኩም ብልቢ የመስግነኩም። እዚ ርእስቲ እዚ ከምቲ እተገለፀ ቀሊል ኣርእስቲ ኣይኮነን። ወላ እውን ኣብዚ ኣብ ከምዚ ዓይነት ንገብሮ ኣኼባታት እውን ኣብ እኹል ዝኾነ መፅናዕቲ ዘይተገብረሉ ኣብ ውሳኔታት ወይ ከዓ ዝንዝን ኢልካ ክትገልፆ እውን ኣፀጋሚ ዝኾነ ደጊምና ደጋጊምና ክንዛረበሉ ዘለናን ከምቲ ዶክተር ታዲዮስ ዝበሎ ዓንተቦይ እውን ብቑዓትን ክኢላታትን ነዚ ጉዳይ እዚ ብግቡእ ገይሮም ክርእይዎን ከፅንዕዎን ክመዝንዎን ንዓቶም እውን ወላ እውን ዕድል ተደኣ ረኺብና ምስ ዶክተር ታዲዮስ ከምኡውን ካልኦት ተዘራሪብና ከም ኣጋይሽ ኮይኖም ነዚ ርእስቲ እዚ ብግቡእ ገይሮም ከዕምቕዎን ፅቡቅ ገይሮም ንኸገልፅዎን ዕድላት ክንህብ ኢና። ወኣነ ብወገነይ ንኩልኩም ብልቢ የመስግነኩም። ናይ ብሓቂ ፅቡቅ ምሸት ኣምሲና። ብጣዕሚ ፅቡቅ ኣርእስቲ እዩ ነይሩ። ቴንክ ዩ፣ ቴንክ ዩ ማዕሹ። ኣቡ ናስር እንተለኻ እቲ ተኣሽሙ ጠጠው ኣብሎ። ኦኬ፣ ኣነ እውን ሪኮርድ ደው ከብ ሪኮርድ ጠጠው ኣብላ።